ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም ዝኸበርኩም ሰማዕቲ፣ ከመይ ቀኒኹም? ነዊሕ ግዜ ብዝተፈላለየ ምኽንያት ጠፊአ ምቕናየይ ይቕሬታ እንዳሓተትኩ፣ ነቶም ደጊመ ክምለስ ዘተባባዕኹምኒ፣ ደዊልኩም ሞራል ዝሃብኩምኒ፣ ደሃየይ ዝፈለጥኩም ተኸታተልቲ መደበይ እናመስገንኩ፣ ንሎሚ ቀዳማይ ክፋል ዛንታ ኣይመፍቀርኩን ሒዘልኩም መጺአ ኣለኹ። ክቡራት ሰማዕቲ፣ ንመላእ ኣመንቲ ክርስትና እንቋዕ ጾመ ልጓም ፈትሓልና፣ ከምኡ ርሑስ ኣውደ ዓመት ይግበረልና እንዳበልኩ፣ ናብ ቀዳማይ ክፋል ዛንታ ከሕልፈኩም እየ። ብሩኽ ምክትታል። ረኺቡ ኣብ ምድሪ ቤት ገዝኡ ኣሳፊሑ ዘንብባ ነይሩ። እታ ወረቐት ኣብ ጅብኡ ነዊሕ ግዜ ዝገበረት ምዃና ምስ ረኣያ፣ መዓስ ደኣ ወዲቓትኒ ኢሉ ኣይሓሰበን። ገይርዎ ዝነበረ ስረ ሓጺር፣ ዝጅብኡ ገፊሕ ስለ ዝኾነ፣ ግድን ክትወድቕ ከም ትኽእል ትሑዝ ወሲዱ፣ እታ ጽሕፍቲ ሓጻር እያ። ኣብታ ወረቐት ዝተወቀጡ ቃላት ግን ንዕኡ መረርቲ፣ ምቁራት፣ ሓይሊ ዝህቡ፣ ብኽብሪ ንድሕሪት ወሲዶም ኣብ ካልእ ዓለም ዘንብሩ እዮም ነይሮም። ልክዕ ከም ናይ ጸሎት መጻሕፍቲ ምሸት ምሸት ከየንብባ ዘይሓድር ዝነበረ፣ ንሓደ ወርሒ ግን ከየንብባ ጸኒሑ፣ ባዕላ ካብ ጅብኡ ወጺኣ ከንጽፍ እንከሎ ምስ ረኸባ፣ "ኣንብበኒ፣ ትርስዓኒ ኣለኻ" ዝበለቶ እንዳመሰሎ ከንብባ ብኽልተ ኣእዳዉ ኣትሪሩ ሓዛ። ገና ምንባብ ከይጀመረ እንከሎ፣ ካብ ክልተ ኣዒንቱ ሓቢሮም ክልተ ከበብቲ ሓፈስቲ ንብዓት ናብ ክዳኑ ጠብጠብ በሉ። ነታ ወረቐት ክልተ መስመር ምስ ኣንበበላ፣ ምንባብ ኣቋሪጹ፣ ካብ ቦርተፊሉ ሓንቲ ስእሊ ውጽእ ኣቢሉ፣ ስእሊ ናይ ኣዲኡ እንዳረኣየ ንገለ ደቓይቕ በይኑ ነቢዑ። "ጋብኤል ወደይ፣ ንስኻ ንዓይ ናይ ኣምላኽ ውህብቶ ኢኻ። ትርጉም ስምካ ትፈልጦ ዲኻ ዝያዳ ወደይ? ጋብኤል ማለት ካብ ኣምላኸይ ማለት እዩ። ብርግጽ ኣምላኸይ ንዓኻ ኩሉ ጭንቀተይ ክትፍውሰለይ ዝሃበኒ ህያብ ውሉደይ ኢኻ። ጋብኤል፣ ኩሉ ግዜ ሓያል ኩን፣ ኩሉ ግዜ ጸዋር ኩን፣ ኩሉ ግዜ እሙን ኩን፣ ኩሉ ግዜ ፈቃር ኩን። ሽዑ ኣይትምኖን ኢኻ። ምንባር ኣይክትጸልኦን ኢኻ። ብርግጽ ክትነብር ኢኻ።" ኣብታ ንእሽተይ ጭራም ወረቐት ብቐለም ዝወቀባ ቃላት ወላዲቱ ተወዲአን፣ ወረቐት ዓጺፉ ብጎኑ ኣቐሚጡ፣ ሓንቲ ኢዱ ኣብ ግንባሩ ደጊፉ፣ እታ ሓንቲ ድማ ኣብ መሬት ኣቐሚጡ ምሕሳብ ቀጸለ። ወላዲቱ ብህይወት የላን። ተፈልያቶ እያ። ኣብ ኣጋ ምማታ ንሱ ትምህርቲ እንከሎ፣ ንዘለኣለም ስንቂ ዝኾኖ ጥዑምን ሓያልን ቃላት ኣብታ ጭራም ወረቐት ገዲፋትሉ ሓሊፋ። ቀጻሊ በተን ቃላት ሓይሊ ወሲኹ ንምንባር ይቃለሶ፣ ንሽግሩ ይስሕቆ። ኣብ ጾሙ ዝሓድረሉ ተስፍኡ ይድረር። ጋብኤል ናብ ሰዓቱ ጠሚቱ፣ ድሮ ሰዓት 7:30 ናይ ንግሆ ኮይኑ ነይሩ። ተጓይዩ ከንጽፎ ጀሚርዎ ዝነበረ ዓራቱ ኣንጺፉ፣ ክዳውንቲ ቀይሩ፣ ገዝኡ ዓጽዩ ናብ ስርሑ ተበገሰ። ዳዊት ክጽበያ ዝወዓለ ሰዓት ኣኺላትሉ ባድልኡ ለቢሱ። ዳዊት ኣብ ሳሎን ኮፍ ኢሉ፣ ጥርሙዝ ዊስኪ ኣብ ቅድሚኡ ኮፍ ኣቢሉ፣ ነታ ቁሩብ ኣልዕል ኣቢሉ ዊስኪ ቀዲሕላ ዝነበረ ቢኬሪ ኣብ የማነይቲ ኢዱ ሒዙ፣ የማናይ እግሩ ኣብ ጸጋማይ እግሩ ኣመሰቒሉ፣ ጸጋመይቲ ኢዱ ድማ ኣብ ሳሎን ቀስ ገይሩ ጠፍጠፍ እንዳበለ በይኑ ይሓስብ። ክልቲኤን ኣዒንቱ ብማዕረ ሓደ ዓይነት ምስሊ ይርእያ ነይረን። ነቲ ምስሊ ካብ ዝነበሮ ሳሎን ገለ ሜትሮታት ዓቂንካ ትረኽቦ፣ ኣብ መንደቕ ገዝኡ ዝተሰቕለ ስእሊ ሰበይቱን ጓሉን እዩ። ምስ ሰበይቱን ጓሉን ካብ ዝፍለ ድሮ 15 ዓመት ተቖጺሩ ነይሩ። ሰበይቱ ኣሕዋታ ኣብ ኣሜሪካ ኮይኖም ንሰብኣይ ክትወስድዮ፣ ኣቐዲምኪ ግን ንስኺ ምጺ ምስ በልዋ፣ ምስ ሰብኣያ ተማኺራ ማዕረ ክንድኡ ዝፈላለዩ ዘይመሰሎ ዳዊት ጸገም የለን ኢሉ ፈሪሙ ኣፋኒዋ። ድሕሪ ስድርኡ ክሰልጦ ኣይከኣለን። ኣብ ኣዋርሕ ዓመታት ተዋሊዶም። ግዜ ክነውሕ ምስ ጀመረ ዳዊት ተስፋ ቆሪጹ ብኢደ ዋኒኑ ብስግረ ዶብ ካብ ኤርትራ ናብ ጁባ ሃዲሙ ብምኻድ ብዝነበሮ ገንዘብ ተበጊሱ ካብቶም ዕዉታት ኮይኑ ሚልዮናት ዶላራት ክረክብ ኣይተጸገመን። ዳዊት ዝበዝሐ ግዜኡ በይኑ ኣብ ገዝኡ ኮይኑ እዩ ዘሕልፎ። ምስ ሰብ ሕዉስ ኣይኮነን። ጓል 7 ዓመት ከላ ዝተፈለየቶ ሳሮን ጓሉን ምስ ፍቕሩ ርእዩ ዝሰኣና በዓልቲ ቤቱን እንተዘይኮይኑ ዝኾነ ሰብ ስለ ዘየዘናግዖ በይኑ ይመርጽ። ኩሉ ባህርያቱ ግዜን ገንዘብን ቀይርዎ እዩ። ብዘይካ ተኾርሚኻ ምውዓል፣ በይንኻ ኣብ ገዛኻ ምዝንጋዕ፣ ካልእ ህይወት ከም ዘሎ ክኣምን ዝተጸገመ ዳዊት፣ ገንዘብ ምስ ገበረ፣ ወረቐቱ ኣተዓራርዩ፣ ገንዘብ ወሲኹ ንኣሜሪካ ክኸይድ ኣብ ዝሓሰበሉ፣ ዳና በዓልቲ ቤቱ ከምዚ ኢላቶ፣ "ዳዊተይ፣ ንሕና ናባኻ ክንመጽእ ይሓይሽ። ሳሮን ጓለይ ትሪኣ ኣለኻ ትምህርታ ወዲኣ። ድሓር ከኣ ኣብዛ ዓዲ ዘዝጎበዛ ከባላሸዋ ንርእየን ኣለና። እዚ ሕጂ ኣብ ጎረቤትና ንሪኦ ዘለና ናብ ገዛና ከም ዝመጽእ ተረዲእና፣ ጓልና ብስነ ስርዓት ኣብ ኣፍሪቃ ክነዕብያ ዝሓሸ ኮይኑ ይስምዓኒ። ስለዚ ንስኻ ናብ ዩጋንዳ እሞ ኺድ፣ ኣነ ናብኡ ክመጽእ" ኢላ ሓሳብ ምስ ኣቕረበትሉ ሓሳብ ኣይጸልኦን። ንሱ በዓልቲ ቤቱን ጓሉን ክራኸቡ እምበር ኣብ ኣሜሪካ ኬዱ ናብራ ቀዳማይ ዓለም ናይ ምንባር ባህጊ ኣይኮነን ነይርዎ። "እምባ፣ ከምኡ ሓሲብኪ? በቃ እሞ ንስኽን ብሰላም ምጻ፣ ኣነ ድማ ኣብ ዩጋንዳ ክነባበረሉ ንኽእል ትካል ክኸፍት እየ።" ክልቲኦም ተረዳዲኦም ናይ ምርኻብ መዓልቲ እውን ወሲኖም። ምብጋስ በዓልቲ ቤቱን ጓሉን ሓንቲ መዓልቲ ጥራይ ተሪፍዋ ነይሩ። እታ ዝበለጸት መኪንኡ ሓጻጺቡ፣ ጥዑም ጨና ገይሩ፣ ሓድሽ ባድላ ገዚኡ፣ ኩሉ ዝነበረ ንብረት ኣልጊሱ፣ ሓድሽ ንብረት ጥራይ ገይሩ ገዛ ወቂብዋ። ንሱ ዘለዋ ስእሊ በዓልቲ ቤቱን ጓሉን ብዓቢ ኣሕቲሙ ኣብ መንደቕ ገዝኡ ገይሩ፣ ንሰን ዝመጻላ ሰዓት ብሃንቀውታ ተጸበያ። ዝኣትዋሉ ግዜ 24 ሰዓታት ጥራይ እዩ ተሪፍዎ ነይሩ። ክሳብ እተን 24 ሰዓታት ዝኣኽላሉ ክድቅስ ናብ ዓራቱ ምስ ከደ፣ ኣብ ዝኽሩ ዝወዓለ ጥዑም ናይ ፍቕሮም ህይወት ምስ ደቀሰ እውን ብሕልሙ ቀጸሎ። ካብኤል ካብ ስርሑ ምስ ተፈደሰ፣ ናብ ዕዳጋ ምግቢ ከይዱ ኪሎ ሽጉርቲ፣ ኪሎ ድማ ኮሚደረ፣ ኪሎ ድንሽ ገዚኡ፣ ባናና ወሲኹ፣ ቦዳ ተሰቒሉ ናብ ገዝኡ በጽሐ። ማዕጾ ገዝኡ ከፊቱ ውሽጢ ኣትዩ ሒዝዎ ዝመጸ ኣስቤዛ ኣብ ምድሪ ቤት ኣቐሚጡ፣ ኣብ ገዝኡ ገዲፍዋ ዝወዓለ ወላዲቱ ሰላምታ ከይሃባ ዝኾነ ስራሕ ስለ ዘይሰርሕ፣ ኣቐዲሙ ኣብ ስእላ ቀሪቡ ኣሳፊሑ ኮፍ ኢሉ፣ "ማማ፣ ከመይ ውዒልኪ?" "ማማየ፣ ክገርመኪ ማማ፣ ሎሚ እንታይ ከም ዝኾንኩ ፈኺሱኒ ውዒሉ። ድኻም ግን በሎ እየ ማማየ። ናይ ጉልበት ስራሕ ዶ ጠፊኡኪ?" "ደሓን እዩ፣ ኣነ እኮ ኣይጸልኦን እየ። ንስኺ ከማን ዝነበርክዮ ገጽ ሰብ ርኢኺ ተዋሪድኪ ዘዕበኽኒ ኣንቲ ማማ። በሊ ደሓን፣ ሕጂ ድራረይ ክሰርሕ ማራ ጠምየ ኣለኹ እሞ ድሓር ነዕልል።" ተሲኡ ጣውላን ካራን ሒዙ ሽጉርቲ ክመትር ጅምር ከብል ከሎ፣ ማዕጾ ገዝኡ ተዃሕኲሑ ተሲኡ ከፈቶ። ጎረቤት እያ ኳሕኲሓቶ። ኣብ ኢዳ ድማ ሓንቲ ስልጣን እያ ሒዛ መጺኣ። "ካፒ፣ ከመይ ውዒልካ? እንካ በል፣ ኣጋጣሚ ጸብሒ ሰሪሐስ ንኽልቴና ትኸውን ኢለ መቒለካ።" ካብኤል ኣትኪሉ ጥምት ኣቢልዋ። ናይ ሜላት ለውሃት ኩሉ ግዜ እዩ ዝገርሞ። ካብ ዝረኸበቶ እያ ትመቕሎ። ከምዚ ከምኡ ካብ ኢዳ ናብ ኣፋ ትናበር ሰብ ኣይኮነትን። ኣሕዋታ ጽቡቕ ስለ ዝሕውሉላ መነባብሮኣ ድኹም ኣይኮነን። ንሱ ዝኾነ መቒልዋ ዘይፈልጥ ምዃኑ ግን የሰክፎ። ሂባቶ ምስ ከደት ካብኤል እንጀራ ካብ ፌስታል ኣውጺኡ ጸቢሑ፣ በሊዑ ምስ ወደአ ተሓጺቡ ከም ኣመሉ ኣብ ዓራቱ ተሰቒሉ ፒያኖ ከፊቱ ሙዚቃ ክጻወት ጀመረ። ሜላት ድራር በሊዓ ድምጺ ካብኤል ድምጺ ፒያኖን ክትሰምዕ ኣብ ትሕቲ ኮቦርታ ኣትያ ክሳብ ዝጅምር ክትጽበዮ ጸኒሓ፣ ድምጺ ትፈትዋ ፒያኖን ትፈትዎ ድምጽን ምስ ሰምዐት፣ ካብ ዘላቶ ብድድ ኢላ ኮቦርታ ክሳብ ክሳዳ ተኸዲና፣ ነብሳ ብርካ ደጊፋ እንዳተነነወት ነቲ ዝሃርሞ ዝነበረ ጥዑም ሙዚቃ፣ ጥዑም ድምጽን እንዳሰምዐት ንብዓታ ኮረር ኣበለት። እታ ትሰምዓ ዝነበረት ደርፊ ድምጻዊ ኣብርሃም ኣፈወርቂ ምዃና ትፈልጣ እያ። ትርጉማ እንታይ ምዃኑ ክሓቶ ኣለኒ ኢላ ካብ ዓራታ ተሲኣ ናብ ገዛ ካብኤል ተበገሰት። ትርጉም ናይታ ደርፊ ኣይኮነን ኣገዲስዋ፣ እንታይ ደኣ ንካብኤል ናፊቓቶ እያ ውዒላ። ዋላ ንሓንቲ ደቂቕ እንተዕሊልዋ ካብኡ ዝዓቢ ስለ ዘየለ፣ ብድፍረት ኣመኽንያ ምስኡ ኣዕሊላ ክትምለስ ናብ ገዝኡ ተበጊሳ። ካብኤል ሙዚቃ ክሃርም ጸኒሑ፣ ማዕጾ ገዝኡ ክኳኳሕ ምስ ሰምዖ ተሲኡ ከፈቶ። "ሰሊመይ፣ ከመይ ኣምሲኺ? ደሓን ዲኺ ደኣ እተዊ?" "ሶሪ፣ ደሓን እየ። ሶሪ፣ ኮሊፈካ ምሽ? ደሓን እየ።" "ኖ፣ ኖ፣ ኖ፣ ጸገም የለን። ኣነ ደኣ ዝደቀስኪ መሲሉኒ እምበር ጥዕምቲ ጸብሒ ክብለኪ ሓሲበ ነይረ እንደ።" ተሸቑሪራ ምስ ረኣያ ክፈትሓ ኢሉ እምበር ጥዑም መግቢ ክብላ ኣይሓሰቦን፣ ኣይዘከሮን ከማን። ሳሌም ነብሳ ፈጥፈጥ ክብላ ጀሚሩ። ገና ካብ ትመጽእ ትኽ ኢላ ኣይጠመተቶን። ደኒና ከላ እያ ትሰምዖን ትዛረብን ነይራ። "ኪድ ሓሳዊ፣ ብልዕ ኣቢልካ ስቕ ትብል? ጥዑም እኮ ይበሃል እዩ። ሓቂ ብእውነት ክብለካ ሓሲበ። ብዝኾነ ባናና ኣምጺአ ኣለኹ፣ ብሓንሳብ ንበልዕ እተዊ።" ሳሌም ኣየዳገመቶን። ትኽ ኢላ ንውሽጢ ገዛ ኣትያ ኮፍ በለት። ክሳብ ንሱ ኮፍ ዝብል ተጸብያ ኮፍ ምስ በለ፣ ይቕሬታ ካፒ፣ ይቕሬታ ካፒ፣ ኮሊፈካ ምሽ? ክሓተካ እንዲ ደልየ ፍቓደኛ እንተኾንካ። ሕቶ? ሕጂ ኸዓ ሕቶ? ሓራይ እስኪ በል ደሓን ሕተትና። ጽቡቕ። እንታይ ዶ ክብለካ ደልየ? እዛ ክትደርፋ ዝጸናሕካ ደርፊ ካብ ልበይ እንደ ዝፈትዋ፣ ንስኻ ክትደርፋ ከለኻ ድማ ገለ ይስምዓኒ። ትርጉማ ኸኣ ኣይፈልጦን እየ። ክትነግረኒ ትኽእል? ኣነ እውን እዛ ደርፊ ብዙሕ ይፈትዋ እየ። ኣብርሃም ኣፈወርቂ ስለምንታይ ደሪፍዋ ይኸውን ኢለ ኩሉ ግዜ እየ ዝሓስብ። ምስ ነብሰይ እውን ሕቶን መልስን ይገብር እየ። ኣብርሃም ወዲ 40 ዓመት ምስ ኮነ መይቱ። ተመርዕዩ ወይ ወሊዱ ኣይሰማዕኩን። ኣፍቃሪት ከም ዝነበረቶ ዝኾነ ዝገልጸለይ ሰብ ኣይረኸብኩን። ኣብ ዝኾነ እውን ኣይሰማዕኩን። ምናልባት ኣብርሃም ካብተን ብዙሓት ከዋኽብቲ ሓንቲ ንዕኡ ትኸውን ኮኾብ ምስ ሰኣነ ዶ እዛ ደርፊ ደሪፍዋ ይኸውን ድማ ይብል። ከመይ ማለት? ኣረድኣኒ እባ፣ እታ ግጥሚ ከምኡ ድያ ትብል? እወ፣ ከምኡ ዓይነት እዩ። ከዋኽብቲ ቀትሪ ምስ መዓርገን ማለት ነተን ጽቡቓት ኣዋልድ ናይታ ዝነብረላ ከተማ እዩ ዝኸውን። ብርሃን ከዊሉኒ ከይርእየን ክትመጽእ ኮኾበይ ክጽበያ፣ ማሕታኣ ደጒሐ ክለልያ ምሽ ይብል እዩ። ገለ ነገር ጋሪድዎ ከም ዘሎ እዩ በቲ ብርሃን ክገልጾ ፈቲኑ። ነተን ከዋኽብቲ ከይርእየን ጸገም ናብራ ክኸውን ይኽእል፣ ወይ ገለ ጸቕጢ እውን ነይርዎ ክኸውን። ብዙሕ ምግማት ይከኣል እዩ። እታ ከምኡ ከምኣ ትደሊ ክረክብ ብዓቕሊ ዝጽበ ዝነበረ እዩ ዝመስል። ምስጢር ፍቕሪ ከኣ እባ ጠፊእዎ። ነቶም ፍቕሪ ዝፈተኑ ድማ ግለጹለይ ይብሎም። እዚ ለላዕላይ እንድየ ደዕለኪ ዘለኹ። ሓደ መዓልቲ ግን ደሞዝ ምስ ተቐበልኩ ሻሂ እንዳሰተና ጽቡቕ ገይረ ብዛዕባ እዛ ደርፊ ከዕልለኪ እየ። ሓጺር መግለጺ ምስ ሃባ ሳሌም ተሰኪፋ ካብ ገዝኡ ወጺኣ ቻው ኢላቶ ተዓዝረት። ኣብ መደቀሲኣ ኣትያ ድማ እተን ዝበላ ቃላት ምስ ዝሃርሞ ዝነበረ ሙዚቃ ሰንያ ኣብ ዓሚቕ ሓሳብ ኣተወት። ንሳ ንባዕላ ከምቲ ዝበላ ህይወት ከም ዘለዋ ነብሳ መደምደምታ ገይራትላ። ዋላ ሓደ ኣፍቃሪ ነበራን የብላን እውን። ክሳብ ከምኣ ትመስሎ ጓል ዝደሊ ትረክብ እያ ትጽበ ነይራ። እታ ደርፊ ድማ መሊሳ ኣብ ደማ ኣተወታ። ዳዊት ክጽበያ ዝወዓለ ሰዓት ኣኺላትሉ ባድልኡ ለቢሱ መኪንኡ ኣልዒሉ መንገዲ ኤርፖርት ከም ማይ ሰትዮ። መኪንኡ ጥዑም ሙዚቃ ወሊዕላ። ብኹሉ ነገር ምልእቲ ገይርዋ እዩ። ብዓይኒ ርኢኻያ ትዕግብ፣ ብእዝኒ ጥዑም ሙዚቃ ትሰምዕ፣ ብፍንጫ እውን ጥዑም ሽታ ትሽትት። ንኽትጓዓዘላ ጥራይ ዘይኮነ ክትነብረላ እውን ተብህግ ገነት ገይርዋ ዝነበረ መኪንኡ ሓንቢቡ ኤርፖርት በጽሐ። ኤርፖርት በጺሑ 1 ሰዓት ተጸብዩ ኣብ ኣፍ ደገ ኤርፖርት ሰበይቱ ክትቅልቀል ርእዩ ነብሱ ብታሕጓስ ገለ ስምዒት ፈጠረሉ። ብፍላይ ድማ ጓሉ ምስ ረኣያ ንብዓት መጾ። ዓው ኢሉ ብስማ ጸዊዑ ንጓሉ ሓቒፍዋ ፊቕ ኢሉ በኸየ። ዳና ሰበይቱ መጺኣ ተሓቒፋቶም። እዚ ኩሉ ሰብ ከይገደሶ ኣብ መሬት ብብርኩ ዓሊቡ ንኣምላኹ ኣመስገነ። ሰለስቲኦም ተሓቋቒፎም ናብ መኪና ከዱ። መኪና ተበጊሳ ጉዕዞ ተጀሚሩ። ዳዊት ኣዳልይዎ ዝቐነየ ጥዑም ሙዚቃ ወሊዑ ክዝውር ከሎ ዳና ብምግራም፣ "መቸም ዳዊታ፣ እዚ ናይ ቀደም ደርፍታት ኣብ ደምካ ኣትዩ። ከማይ ኢልካ ኣለኻ? ይገርመኪ፣ ወላ ሓንቲ እኮ እንተዘይተቐየርኩ፣ ብፍላይ ድማ እቶም ምሳኺ ኮይና ንሰምዖም ዝነበርና ደርፍታት ክሳብ ሕጂ ኣብ ተዘክሮይ ኣለዉ። ኣባዲተይ ዘኪርክያ? ዋ፣ እታ ከመይ ገይረ ክርስዓ? ክንደይ ወዲና ሓሊፍና እታ ዴቪየ?" ዳና ኢዱ ከረው ኣቢላ ሒዛ የዕንታ ስልምልም እንዳበለት ቀው ኢላ ጠመተቶ። "ባባ፣ ባባ፣ ካምፓላ ግን ደስ ክትብል መዓት እያ።" ሳሮን ሃንደበት ኣብ መንጎ ዘረብኦም ኣተወት። ዳዊት ንመንን ከም ዘዕልል ተቐርቂሩ ነቲኣ ክምልስ፣ ነቲኣ ብኢዳ ክሕዝ ዓቕሉ ጸበቦ። ክልቲአን ተቐናኒአን ኣቓልቦ ክረኽባ ሒኹ ይብላ ነይረን። ናይ ክልቲአን ፍቕሪ ግን ደስ ኢልዎ። ብፍላይ ድማ እታ ዝፈትዋ ጓሉ በቲ ንዕኡ ደስ ዝብሎ ቋንቋ ትግርኛ ክትዛረብ ምስ ሰምዓ ነዲኣ ብልቡ ኣመስግን ኣበላ። ድሕሪ ናይ 30 ደቂቕ ጉዕዞ ገዝኡ በጺሖም። ማዕጾ ከፊቱ ምስ ኣተወ እሞ ብታሕጓስ ዝሕዞን ዝጭብጦን ይጠፍእዎን። እቲ ገዛ ከምቲ ደስ ዝብለን ምዃኑ ከይሓብኣ ነጊረንኦ። ብፍላይ ሳሮን ኣብ መደቀሲኣ ክፍሊ ምስ ከደት፣ እታ ብህይወታ ትሓልማ ዝነበረት ናይ ብሓቂ ትፈትዋ መደቀሲ ክፍሊ ሰሪሕላ ምስ ጸንሐ፣ የዕንታ ብንብዓት ኣሰንያ ንወላዲኣ ሓቒፋ መስገነቶ። ዝኸበርክን ስድራይ፣ እሞ ሕጂ ንስኽን ተሓጸባ እሞ መግቢ ሰሪሐ ስለ ዘለኹ ብሓንሳብ በሊዕና ነዕርፍ። ጽባሕ ድማ ንዘናጋዕ። ሰሪሕለን ዝጸንሐ መግቢ ቀሪቡ ክሳብ ዝሕጸባ ኣብቲ መመገቢ ቦታ ኮፍ ኢሉ ተጸበየን። ዳንኤል ብዙሕ መስተ ሰትዩ እንከሎ እዩ ነዲሩ ዝዛረብ ነይሩ። ሚኪ ዝተባህለ ናቱ ተለኣኣኺ እዩ ሓበሬታ ሒዙሉ መጺኡ። ንዳዊት ሰበይቱን ጓሉን ካብ ደገ ከም ዝመጻ ምስ ነገሮ፣ በቲ ሓደ ሓጎስ ኣለዎ፣ በቲ ካልእ ድማ ምስ መስተ ተሓዊሱ ሕውስዋስ ስምዒት ጸርጸር የብሎ። ምስ ዳዊት ብዙሕ ጽልኢ እዩ ዘለዎ። ዳዊት ሰይቲ ዳንኤል ክትጭነቕ ምስ ረኣያ እዩ ሓጊዝዋ። ዳንኤል ግን ከም ጸላኢ እዩ ዝሪኦ። ንሰበይተይ ንሱ እዩ ሕማቕ መኺሩ ሓዳረይ ዘሪግለይ ዝብል ግምት ስለ ዝነበሮ፣ ንዳዊት ዘጉህየሉ መንገዲ ሃሰው ክብል ነዊሕ ግዜ እዩ ገይሩ። እዛ ናይ ጓሉን ሰበይቱን ምምጻእ ወረ ምስ ሰምዐ፣ ብኸመይ ይሕርሮ እዩ ቀንዲ ኣርእስቱ። ሚኪ ሽዑ ሰትዩ ስለ ዝነበረ ከዕርፍ እሞ፣ ንጽባሒቱ ግን ጽቡቕ ገይሮም ከዕልሉ ተዛሪቡ ነጊርዎ ካብ ገዝኡ ወጺኡ ናብቲ ዝሰትየሉ ባር ከይዱ ምስ ጃምዕኡ መስተ ቀጸለ። ዳንኤል ግን ኣብ ዓራት ወዲቑ እምበር ድቃስ ኣይመጾን። ሕማቓት ሓሳብ ጥራይ እዮም ዝመላለስዎ ነይሮም። ዋላ እኮ ንጹር እንታይ ክገብር እዩ ኣይረዳእዮ እምበር፣ እታ ሓንቲ ኣብ ርእሱ ዝነበረት ሓሳብ ንዳዊት ብሰበይቱን ጓሉን ገይሩ ጥራይ እዩ ከሕርሮ ዝኽእል። ዳዊት ቀዲሙ እውን ተሲኡ ንግሆ ቁርሲ እንዳሰርሐ እንከሎ፣ ሞባይሉ ክትድውል ምስ ረኣያ፣ ክልተ ኣእዳዉ ማይ ተጸይቑ ስለ ዝነበረ፣ ኣብ መንጎ ክልተ ሰለፉ ቀርቂሩ፣ ኣብቲ ግሪን ባለ ማዩ ጸሪጉ፣ ሞባይሉ ኣልዒሉ ትድወለሉ ዝነበረት ቁጽሪ ኣትኪሉ ጠመታ። ቅድሚ እቲ እዋን ተደዊሉሉ ዘይፈልጥ ቁጽሪ እዩ ኣብ ቅድሚ ዓይኑ ተገቲሩ ዝሪኦ ነይሩ። ቀጠልያ መቐበሊ ሕብሪ ጠዊቑ ሞባይል ኣብ እዝኑ ኣጸግዓ። ኣብ ጽቡቕ ስምዒት ስለ ዝነበረ ምስ ሓጎስ እንከሎ፣ "መርሓባ!" መን ምዃኑ ከይፈለጠ በቲ ተቐባሊ ጋሻ ዝኾነ ጥዑም ባህርያቱ ድምጹ ኣድሃየ። በንጻሩ ዝምለሶ ዝነበረ ድምጺ ግን ከም ትጽቢቱ ኣይነበረን። "ከመይ ሓዲርካ ዓቢ ሰብ?" "ተሓጒስና ኸኣ እንኳዕ ሓጎሰካ።" "ኣቤት ኣቤት፣ መን ክብል?" እቲ ድምጺ ደስ ስለ ዘይበሎ፣ ነገር ጥዕና እውን ከም ዘይኮነ ተረዲኡ ዳዊት፣ "ሓጎስ ይሃብካ" ትብል ልምድቲ መልሲ ክህቦ ኣይመረጸን። መንነት ደዋሊ ግድን ከረጋግጽ ዘለዎ ምዃኑ ተሰቂርዎ፣ ገጹ ኣዕትብ ኣቢሉ ሓተተ። "ዳንኤል እየ ዝበሃል፣ ትፈልጠኒ ኢኻ ዝብል ግምት ኣለኒ።" "ዳንኤል?" "እወ ዳንኤል።" "ይቕሬታ ኣይፈለጥኩኻን።" ዳዊት ኣብ መንጎ ዘረብኡ ሽጉርቲ ክሓርር ከም ዝጀመረ ብዓይኑ እንዳረኣየ ከየስተብሃለ ኣፍንጭኡ ነጊርዎ። ብጉያ ናብታ ጋዝ ቀሪቡ ኣጥፍኣ። ባዴላ እውን ካብ ጋዝ ኣውሪዱ ኣብ ጣውላ ኣቐመጦ። "ዳንኤል ኢልካኒ? ሶሪ። ዳንኤል፣ ፈሊጥካኒ ኣለኻ ሰብኣይ ትርሓስ?" "ዳንኤል፣ ዳንኤል። ዳንኤል ደኣ ካብ መዓዝ ትድውለለይ?" "ካብ ሎሚ ድውለልካ። ተበዳሊ ዘይርስዕ እምበር በዳሊ እኮ ኩሉ ግዜ እዩ ዝርስዕ። ከመይ ገይረ ክርስዓካ ትጽበ?" "ከምኡ ኣይበልኩን። ግን ግዜ ምስ ሓለፈስ ሎሚ እንታይ ኣደወለካ ማለት እየ። ዝብላዕ ቅጫ ተረኺቡ ኣቶ ዳዊት። ዝቐተለ ይቀተል ዝብል ሕጉምሴ ኣባኻ ክጅምሮ ኣለኒ። ክርዳእካ እዩ ዝብል ግምት እዩ ዘለኒ። ለባም እንዲኻ? ብሩኽ መዓልቲ ግዳ።" ቴሌፎን ተዓጽያ። ዳዊት እውን ሞባይሉ ኣብ ዝነበረታ ኣቐሚጡ፣ ዝኾነ ከይበለን ከይሓሰበን ዝሓረረ ሽጉርቱ ጉሒፉ ከም ብሓድሽ ኣብ ምምታር ኣተወ። ዳንኤል ዓጢነ እምበኣር፣ ሕጂ ኸኣ ኣብ ህይወተይ ትፈታተነኒ ኣለኻ። ዳዊት ኣብ ቃላቱ ርእሰ ተኣማንነት ነይርዎ እምበር፣ ውሽጡስ ጽቡቕ ኣይኮነን ነይሩ። ነታ ከስተማቕራ ዝሓሰባ ምውቕቲ ቤት ከየፍርሰሉ ፍርሒ ተሰሚዕዎ እዩ። ዳንኤል ኣብ ሓደ ግዜ ብዕርክነት ምስኡ ዝዘረን ብዙሕ ምስጢራት ናቱ ዝፈልጥን መሳርሕቱ ነበር እዩ። ሃይ ካፔ፣ ደንጒየካ ድየ? ኖ፣ ሕጂ እየ መጽየ። ቁሩብ ግን ደንጒኺ። ኣብዚ ወርሒ ብዙሕ ምድንጓያት ይረአ ኣሎ። ዝኾነ ጸገም ኣሎ ድዩ? እስከ ስቕ በል ግናይ። ከመይ ውዒልካለይ ግዳ? ጽቡቕ። ሰንበት ክትከውን ብዙሕ እየ ብሂገያ ክገርመኪ። ኣብ ዓለም እተፍቅሮ ሰብ ምሳኻ ሃልዩ ሓቀኛ ፍቕሪ ክትመርሕ እንከለኻ ዘሎ ጣዕሚ ክገልጾ ዝኽእል ደራሲ ይኹን ደራፊ ክሳብ ሕጂ ኣይረኸብኩን ኣለኹ። ሓቅኻ ዲኻ እታ? ሮዛ ሓጺር መልሲ ሂባ ስቕ በለት። እቲ ከም ማይ ትጸምኦ ዝነበረት ቃላት ካብኤል ኣፍቃሪኣ ከሰልችዋ ካብ ዝጅምር ድሮ ሓደ ወርሒ ተቖጺሩ ነይሩ። ንሳ ኣብ ካልእ ዓለም ንሱ ድማ ኣብ ካልእ ዓለም ከም ዘለዉ ዘይተረድአ ካብኤል ግን ስቕ ኢሉ ጥዑማት ቃላት ካብ ምፍሳስ ኣይበኾረን። ሮዛያ ሓድሽ ዓለም ትፈጥር ነይራ እምበር፣ ንሱስ ኣብታ መጀመርታ ምስ ሮዛ ዝፈጠራ ዓለም እዩ ኣብ ናይ ፍቕሪ መርከብ ዘንሳፍፍ ነይሩ። ሮዚ፣ ትማሊ ኣብ ቴሌፎን ጽባሕ ኣገዳሲ ጉዳይ ኣሎ ክንዘራረብ ኢና ኢልክኒ ነይርኪ። እንታይ ደኣ? ጎቦ ልበይ እኮ ሓዲረ ንገርና እምበር። ሮዛ ሙሉእ ለይቲ ምስ መሓዛኣ ኮይነን ክኣልምኦ ዝሓደራ ዘረባ ትግብረሉ ትኽእል ሰዓት ከም ዝኣኸለ ተረዲእዋ፣ ዘለዋ ሓይሊ ኣኻኺባ ዝተሰርዐ ቃላታ ሕውስውስ ኣቢላ ናብ ካቤል ክተብጽሕ ጀመረት። ካፔ፣ እንታይ ክብለካ ደልየ መሲልካ? ስድራ እንድዮም። እሞ ስድራ ተኾይኖም ድዮም? ንሶም ዳ ደሓን እዮም፣ ግን መርዓ ዶ ገለ ዶ እንዳበሉ ኣሸጊሮምኒ እታ ካፔ። እሞ ንስኺ እንታይ ኢልክዮም? ኣነ ደኣ እሞ እንታይ ክብሎም ኣታ ካፔ? ግን ኣለካ ምሽ ኩሉ ነገር ከተሓሳስበኒ ጀሚሩ። ክሳዕ መዓስ ኢና ከምዚ ኢልና ክንከይድ? ግድን ክንምርዖ ኣለና። ኣብ ኣፍሪቃ ኾንካ ምንባር ኣይተኻእለን። በቃ ገለ ነገር ክግበር ኣለዎ። ያ፣ ካቢኤል ብሓንሳብ ገጹ ጸማልያ መሰለ። እቲ ዝሰምዖ ዝነበረ ቃላት ፈጺሙ ካብ ሮዛ ክሰምዖ ተጸቢዎ ዘይፈልጥ ቃላት እዩ። እንታይ ደኣ ሃንደበት ቀይርልክኒ? ከመይ ድዩ ነይሩ መደብና? መደብና ደኣ እሞ ካልእ ነይሩ። ግን በቃ ኩነታት ዘይቅይሮ መደብ የለን። ሓሳበይ ይቕይር ኣለኹ። ተተመርዒና ጽቡቕ ኮይኑ ይስምዓኒ። ኣነ ግን ካልእ ሕማቕ ነገር ክውስን ክትግድደኒ ኣለኻ። ዋ፣ ሮዚ፣ ብልቢ ክዛረብ ኣለኺ? ደሓን ንስኻ ሰሓቕ፣ ሕራይ ተጻወት። ኣነ ድማ እንታይ ከም ዝገብር ከርእየካ እየ። ሮዛ ተሲኣ ገዲፋቶ ተዓዝረት። ቀስ ጌራ ክትረዳድኦን ክተእምኖን ብመሓዛኣ ምኽሪ ተዋሂብዋ እንከሎ፣ ብስሩዕ ተዛሪባ ክትወጾ ስለ ዝተሸገረት፣ ሓጽር ኣቢላ መርገጺኣ ነጺራ ካብ ካቢኤል ረሓቐት። ካቢኤል በይኑ ምስ ተረፈ በቲ ፍጻመ ተጨነቐ። ካብታ ዘለዋ ክትስእ እውን ሓይሊ ዝበሃል ኣይነበሮን። እታ ሓንቲ ኣላትኒ ዝብላ ዝነበረ ሮዛ ጥራይ እያ። ንሳ ጥራይ እያ ፍቕሪ ተመጊቡ ንህይወት ሰለይ እንዳበላ ከም ዝኸይድ ትገብሮ ዝነበረት። ሃንደበት ከም ምቕያራ ግን እንታይ ኮን ኮይና ኢሉ ክግምት ኣብ ዘይክእለሉ ደረጃ ገዲፋቶ እያ ተዓዚራ። ዳዊት ቁርሲ ምስ ኣዳለወ ከይዱ ኣተሲእወን ቁርሶም በሊዖም ናብ ፋብሪካ ከዱ። ኣብ ፋብሪካ ምስ በጽሑ ካቢኤል ማዕጾ ከፊቱ ንውሽጢ ክኣትዉ ፈቐደሎም። ካቢኤል ኣብቲ ፋብሪካ ተሰካሚ ኮይኑ እዩ ዝሰርሕ። ዳዊት ስድርኡ ማዕጾ መኪንኡ ከፊቱ ኣውሪዱ ነቶም ሰራሕተኛታት በብሓደ እንዳላለየ ንውሽጢ ኣተወ። ዲና ንኹሎም ሰራሕተኛታት ኢዶም እንዳጨበጠት ሽማ እንዳነገረት ክትላለዮም እንከላ፣ ሳሮን ግን ንሓደ ሰብ እውን ይኹን ኢዳ ሰዲዳ ሰላም ኣይበለቶን። ዳዊት ደስ ኣይበሎን። ንሱ ኣዝዩ ትሑት ሰብ፣ ምስ ሰራሕተኛ ጽቡቕ ርክብ ዘለዎ ስለ ዝኾነ፣ በቲ ሳሮን ዝገበረቶ ሕጉስ ኣይኮነን። ዋላ እኮ ካብ ትኣቱ ሰለስተ መዓልቲ ጥራይ ትግበር እምበር፣ ባህርያታ ከንብባ ጀሚሩ ነይሩ እዩ። ኣብ ሰባት ዘለዋ ንዕቀት ኮነ ዋዒኣ ስክፍታ ፈጢሩሉ ቀንዩ። ኣብ ካልኣይ ደርቢ ዝርከብ ኦፊስ መሪሕወን ኣትዩ ማይ ቀዲሑ ኣቐበለን። እሞ ሳሮን፣ ስራሕ ከመይ ረኺብክዮ? ዋው ባባ፣ ማራ ፈትዮ። ኩሉ ነገር ከምቲ ዝተጸበኽዎ እዩ። ስለዚ እዛ ሰሙን ኣዕርፊ እሞ ኣብ ዝመጽእ ዘሎ ሰሙን ግን እቲ ዝተማሃርክዮ ብግብሪ ክንርእዮ ኢና። ቅሰን ባቢ፣ ጸገም የለን። ሳሮን ብርእሰ ተኣማንነት ክተቕስኖ ምዃና ቃል ኣተወትሉ። ቢዝነስ ማኔጅመንት እያ ተማሂራ። ከምቲ ወላዲኣ ዝደልዮ ጥራይ ዘይኮነስ ብዕጽፊ ክትሰርሕ ምዃና ደጋጊማ ገሊጻትሉ እያ። ምስ ዳና ክዛረቡ ምስ ጀመሩ ገዲፋቶም ካብቲ ኦፊስ ወጺኣ ነቲ ፋብሪካ ክትዘሮ ጀመረት። ኣብ ታሕቲ ወሪዳ ነቲ ስካላ ርስሓት ረኣየትሉ እሞ ድሮ ስራሓ ጀሚራ። ሄይ ሄይ፣ መን ሽምካ ንዓ? እዚ ሓመድ እዚ ክጸርግ ክኽእል ኣለዎ። ዝኾነ ርስሓት ክርኢ የብለይን። ብኢዳ ኣመልኪታ ነቶም ሰራሕተኛታት ሓቢራ ናብተን ማሽናት ቀጸለት። ዳኑ፣ እዛ ቆልዓ ኣዝያ በላሕ እያ፣ ግን ቁሩብተይ ዋዒኣ ስክፍታ ኣለኒ። ኖ ኖ ኖ ኖ፣ ኣይትሰከፍ ዴቭየ፣ ክገርመካ ዋዒ ዘለዋ እምበር ክትበልሕ መዓት እያ። እወ፣ ንሱስ ኣስተብሂለላ ኣለኹ፣ ግን ናትኪ ባህርያት ክትሕዘለይ እየ ዝደሊ። ዋእ፣ ኣንታ ዴቭየ፣ ናይ መን ደኣ ክትወስድ? እንድዒ፣ ምናልባት ዋዒኣስ ካባና ውጽእ ዝበለት ትመስል። ዳዊት ብፍኒስትራ ተቐልቂሉ ሳሮን ምስ ሰራሕተኛታት ክትዛረብ ከላ ማዕድዩ ርእይዋ። እዛ ቆልዓስ በሊ ስራሕ ጀሚራ። ግደፋ ጥራይ፣ ሰጥ ክተብለልካ እያ። ጽቡቕ፣ በጃኺ ኢለኪ። ብዝኾነ ሳሮን ምሸት ገዛ ገዲፍና፣ ኣነን ንስኽን በይንና ወጺና ክንዘራረብ ደልየ ኣለኹ። ጸገም የለን ዴቭየ፣ ኣነ ከማን ከምኡ እንዳሓሰብኩ እየ። ክልቲኦም ምሸት ወጺኦም ከዕልሉ ምዃኖም ተሰማሚዖም ካብ ኦፊስ ወጺኦም ንሳሮን ጸዊዖም መኪና ኣልዒሎም ንገዝኦም ከዱ። ካቤል ሙሉእ መዓልቲ ሕማቕ እዩ ውዒሉ። ስራሕ ኮይንዎ እምበር ውሽጡ ተረቢሹ ገዛ ኪድ ጥራይ ዝመጾ ነይሩ። ብድሮ ሰንበት መዓልቲ ሮዛ ኣፍቃሪቱ ጸዊዓ ዝበለቶ ቃላት ካብ ርእሱ ምውጻእ ኣብዮሞ እዮም ነይሮም። ሮዛ እታ ሓንቲ ኣብ ዓለም ድሕሪ ወላዲቱ ዘፍቅራን ዝኣምናን ዝነበረ ብልጽቲ ናይ ብሉጻት ኣፍቃሪቱ እያ። ሃንደበት መጺኣ ከምኡ ዓይነት ቃላት ምዝራባ ትላገጽ ዘላ እምበር ናይ ልባ ኣይወሰዶን ነይሩ። መሓዛ ደዊላ ከም ንቡር ክቕበሎ ክቐብጻ ከም ዘለዎ ምስ ነገረቶ ግን ሮማይ ሓቂ ማለት እዩ። እቲ ኣብ ካልኦት ዝሰምዖ ዝነበርኩ ጥልመት ናብ ነብሰይ መጺኡ ኢሉ ተስፋ ቆሪጹ እዩ። ሰዓት 6 ኮይኑ ፋብሪካ ምስ ተዓጽወ ክዳውንቲ ቀይሩ ንገዝኡ ከደ። ማዕጾ ገዝኡ ከፊቱ ገዛ ምስ ኣተወ ሳሌም ደድሕሪኡ መጺኣ፣ "ከመይ ውዒልካ ካፒ?" "ኣምላኽ ይመስገን ሳሌመይ፣ ከመይ ውዒልኪ?" "እንታይ ደኣ ኣይጠዓኻን ዲኻ ደኣ ወይስ ድኻም እዩ?" "ኖ ድኻም እዩ፣ ደሓን እየ ኣጆኺ። ክዳውንትኻ ሓጺበልካ ኣለኹ። ቀይር እሞ ድራር ድማ ብሓንሳብ ኢና ክንበልዕ። ጥዕምቲ መግቢ ሰሪሐ ኣለኹ።" ካፒኤል ንሳሌም ቀው ኢሉ ጠሚትዋ። "ሳሌም፣ ንምንታይ ግን እዚ ኩሉ ውዕለት? በጃኺ ተሰክፍኒ ኣለኺ።" "ደሓን ኣታ ካፒ፣ ምጻእ እንዶ ጥራይ ስኢልካ፣ ክጽበየካ እየ። ኣሕዋት እንዲና።" ካፒኤል ካብ ዝነበሮ ተሲኡ ክዳውንቱ ኣውጺኡ ፍኹስ ዝበለ ቱታ ቀይሩ ኣብ ዓራት ኮፍ ኢሉ ኣብ ሓሳብ ኣተወ። "እዚ ኩሉ ውዕለትኪ ተረዲኡኒ ኣሎ። ግን ንስኺ ክትብደሊ የብልክን። ኣነ ልበይ ተሰሪቓ እያ።" ምስክነይቲ ሳሌም። ኣብ ዓራት ንበይኑ ኮይኑ በይኑ ተዛረበ። ሳሌም ኣፍቂራቶ ከም ዘላ ካብ ዝርድኦ ነዊሕ እዩ ገይሩ። ካብ ልቡ ደንጊጽላ። ንሱ ሓዳስ ልቢ ስለ ዘይብሉ ከፍቅራ እውን ከም ዘይክእል ፈሊጡ፣ ነታ ብፍቕሩ ተሰኒፋ ዝነበረት ሄዋን ካልእ ኣፍቃሪት ከም ዘላቶ እንተሓቢርዋ፣ ማዕረ ክንደይ ክትጉዳእ ምዃና እንዳሓሰበ ካብ ልቡ ድንግጽ ኣበለላ። ሓንቲ ከም ኣማራጺ ኢሉ ዝሓሰባ ድማ፣ ንሱ ባዕሉ ነታ ኣብ ፍቕሪ ኣትያ ትሳቐ ዝነበረት ሳሌም ነብሳ ከይሃሰየት እንከላ ግዜኣ ክትጥቀመሉ፣ ኣፍቃሪት ከም ዘላቶ፣ ካልእ ጓል ከፍቅር ከም ዘይክእል ክነግራ ወሲኑ ካብ ዓራቱ ተሲኡ ናብ ገዛ ሳሌም ከደ። ሳሌም ኣቑሑት ቡን ቀራሪባ፣ ኣቮካዶ ምስ ባናናን ጸባን ጾሚቓ ድራር ቀራሪባ ጸንሐቶ። ተቐሪቦም መግቢ በሊዖም ምስ ወድኡ፣ ሳሌም ቡን ኣፍሊሓ ዕላል ክትከፍት ሒኽ በለት። ሙሉእ መዓልቲ ምሩጻት ቃላት ምስ ዕላል ቀሪባ ውዒላ፣ ካፒኤል ክመጽእ እንከሎ ግን ኩሉ ፋሕ ስለ ዝብላ ወልደፍደፍ ምባል ጀመረት። "ካፒ፣ ኣነ ኩሉ ግዜ ይሓስብ እሞ፣ ኣነን ንስኻን ኣብዛ ገዛ ካብ ንራኸብ ዓመትና ጌርና ኣለና። እዚ ኩሉ ብሓንሳብ እንከለና ግን ኣዕሊልና ዘይንፈልጥ፣ ጽቡቕ ጌርና እኮ ኣይንፋለጥን ኢና። እስኪ ሎማዓንቲ ኣዕልለኒ።" "እንታይ ነዕልል ሳሌማ ሽኮር?" ሳሌም ሽኮር ሰሚዓ ውሽጣ ብሓጎስ ምልእ በለ። ንፈለማ ግዜ ካብ ዝኣቱ ደፊራ ገጹ መሊኣ ጠሚታቶ። "እወ ኣነ ሽኮር" ኢላ ንነብሳ ባዕላ መስከረትላ። ሳሌም ማለት ኣብ ግዜ ምጅማር ግርዝውናኣ ብኽንደይ ኣወዳት ዝተሃድነት ኣዝያ መልክዐኛ ጓል ምዃና፣ ባዕላ ንነብሳ ጽብቕቲ ምዃና ክትምስክረላ ገይርዋ እዩ። ክንደይ ኣወዳት ከም ዘየብከየት፣ ካፒኤል ግን ንዓኣ ኣሰኒፉ ኣብ ትሕቲ ግዝኣቱ ምሕረት ትልምን ምርኽቲ ናይ ፍቕሪ ቀይርዋ እዩ። ብዝኾነ ብዛዕባ ፍቕራዊ ህይወትና ዘይነዕልል ካፒ ሎማዓንቲ። ድቦላ ወደቐት። እቶም ቃላት ካብኣ ከም ዝወጹ ከሓደቶም። ካፒኤል ግን ብዘረባኣን ሕቶኣን ደስ ኢልዎ እዩ ክምልሰላ ተዳልዩ ነይሩ። ተሃስያ ከም ዝነበረት ፈሊጡ፣ መሊሳ ካብ ትህሰ እቲ ሓቂ ብዛዕባኡ ክነግራ ወሲኑ ስለ ዝመጸ፣ ብዛዕባ ፍቕራዊ ህይወቱ ከዕልላ ጀመረ። "እሞ ኣነ ዘይጅምረልኪ?" "ሕራይ ጀምር። ኣፍቃሪት ኣላትካ ዶ?" ሕጂ እውን ካብ ቁጽጽራ ወጻኢ ዝኾኑ ቃላት ተዛረበት። "ኣው፣ ኣፍቃሪት።" ዘረባ መጠጠ። ደኒኑ በይኑ ሓሰበ። ዘረባኣ ክጅምር ዝደነነት ርእሱ ኣቕንዐ። ሳሌም እንታይ ከም ዝብላ ክትጽበ፣ መሽረፈት ሒዛ ዝነበረት የማነይቲ ኢዳ ካብ መሽረፈት ናብ ገጻ ኣምጺኣ፣ ክልተ ገጻ ብኽልተ ኣእዳዋ ደጊፋ፣ ገጻ ብሓንሳብ ካልእ ወጅሂ ተላቢሱ፣ ነቲ ኣብ ቅድሚኣ ዝነበረ ካፒኤል ክትጥምት የዒንታ ደሪቖም ከም ንቡር ሰምሰም ምባል ገደፍዎ። ውሽጣ ብፍርሒ ረዓደ። ካፒኤል እወ ኣፍቃሪት ኣላትኒ እንተ ደኣ ኢልዋ ትኾኖ ስለ ትፈልጦ፣ እታ ትጸልኣ ዝነበረት ቃል ከይትሰምዕ ኣብራኻ ረድረድ እንዳበለ ተጸበየቶ። ካፒኤል ግን ሕማቕ ከም ዝነበረት ይሪኣ ነይሩ። ዝተሓተታ ሕቶ ብግቡእ ክምልሳ ድያ ኣይክምልሳን እውን ርግጸኛ ኣይኮነን ነይሩ። "እንታይ ደኣ ስቕ ኢልካ? ክትነግረኒ ደለኻ? ጀሚርካለይ ግን ጸኒሕካ።" ሜላት ጀሚሩ ታንጥያ እንዳተጸበየቶ ከይነገራ ስቕ ስለ ዝበለ ባዕላ ሓቲታ ክነግራ ደፊኣቶ። እታ ሰዓት ክነግራ ዝመረጻ ኣይነበረትን። ምኽንያቱ ካልእ መዓልቲ ቀስ ገይሩ ግዜን ቦታን ፈልዩ ክነግራ ዝሓሸ ኮይኑ ተሰሚዕዎ። ሜላት ተሪራ ሽዑ ክነግራ ጸቕጢ ገይራትሉ። ዋላ እኮ ቅድሚ እቲ እዋን ከምኡ ዓይነት ድፍረት ርኢላ ዘይፈልጥ ይኹን እምበር፣ ከምኡ ምግባራ ዋላ ሓንቲ ኣይሓዘላን። ቅኑዕ እያ ትገብር ዘላ ዝብል ርድኢት እዩ ነይርዎ። ኣነ ካልእ መዓልቲ ኢለ ነይረ። ግድን ንገረኒ ካብ በልኪ ግን ጸገም የለን። እዛ ቡን እሞ ንወዳእያ፣ ብሓንሳብ ከተማ ወጺና ሻሂ እንዳሰተና ንዕልል። ሜላት እዛ ሓሳብ ኣይተቓወመታን። ክንደይ መዓልቲ ዝተጸበየታ ፍልይቲ መዓልቲ ስለ ዝኾነት፣ እታ ሓሳብ ምስ ኣምጸላ ብዘይ ምምታይ እያ ተቐቢላቶ። ቡን ተወዲኣ ብሓንሳብ ተተሓሒዞም ካብ ገዛ ወጺኦም ናብቲ ካብኤል ዝመረጾ ቦታ ከዱ። ዳዊት ዲና ሰበይቱ ሒዛትሉ ዝመጸት ጽቡቓት ባድላ ተኸዲኑ ማዕሪጉ ኣብ መኪንኡ ኮፍ ኢሉ ክሳብ ትመጾ ተጸበያ። ዲና ኣዝያ ማዕሪጋ፣ ካብ ክዳውንታ ጀሚርካ ክሳብ ናይ እዝና ሱቕሪ፣ ከምኡውን ቦርስኣ፣ ጨጉሪ ርእሳ ወሲኽካ ብብጫ ሕብሪ ማዕሪጋ እያ መጺኣቶ። ንሳሮን ኣብ ገዛ ገዲፎማ እዮም በይኖም ክዛወሩ ዝወጹ ነይሮም። መኪና ተበጊሳ፣ ኣንጎሎታት ተሳጊሮም፣ ኣብቲ ዲና ክትፈትዎ ትኽእል እያ ዝበለ ሆቴል ምስ በጽሐ መሪሕዋ ቦታ መሪጾም ኮፍ በሉ። ክልቲኦም ልዕሊ ዓቐን ተሓጒሶም፣ ገጾም ብፍሽኽታ ማዕሪጉ፣ ኣብ ውዕዉዕ ናይ መጀመርታ ፍቕሪ ንእስነቶም ዘለዉ ክመስሉ ክምስምስ እንዳበሉ ኣብ ሓንቲ ጣውላ ኮፍ ኢሎም ፊት ንፊት ተጠማመቱ። ዝኣዘዝዎ ድራር ምስ መጾም፣ ዳዊት ድሕሪታ ኖርማል ዕላሉ ናብቲ ቀንዲ ናይታ ምሸት ክኸውን ዝመረጾ ኣርእስቲ ኣስገራ። ዳና ካብ ትመጽእ ምስ ድኻማ ኣላ ኢሉ ይሓስብ ስለ ዝነበረ፣ ንርክብ ብዙሕ ኣይሃወኻን። ምስ ጓሉን ሰበይቱን ዝነበሮ ናፍቖት ከውጽእ፣ ሰለስተ መዓልቲ ኣብ ሓደ ዓራት ሰለስቲኦም ተሓቋቒፎም እዮም ክሓድሩ ቀንዮም። ንሱ እውን ንርክብ ብዙሕ ኣይተሃወኸን። ምኽንያቱ መጀመርታ ምስ ዳና ክዛረበሉ ዝደለየ ብዙሕ ኣርእስቲ ነይርዎ እዩ። እሞ ዳና፣ ዘረባ ክጅምር ድሕሪ ስማ ምጽውዑ ዓይኑ ኣትኪሉ ጥራይ ጠመታ። ሃይ ዴቪየይ፣ እንታይ ድኣ ጸዊዕካኒ ስቕ ኢልካ? ጸገም ኣሎ ድዩ? ዳዊት ዘረባ ክቕጽል ሓሳባቱ ኣብ ምጥርናፍ ነይሩ። ዳንኤል ኣንጻሩ ስለ ዝኾነ፣ ክምሕሮ ከም ዘይክእል ስለ ዝተረድአ እዩ ኩሉ ዘሕልፎ ህይወት ግልጽልጽ ኣቢሉ ከዕልላ ናብቲ ቦታ ሒዝዋ ዝመጸ። ኣብታ ሰዓት እውን ሰዓተይ ኣኺላ ኢሉ፣ ክንዲ ዓመት ኣብ ውሽጡ ዘሳቕዮ ዝነበረ ናይ በይኑ ምስጢር ክገላልጸላ ጥራይ እዩ ዘለዎ። ባዕሉ ነጊሩ ይቕሬታ ክሓታ እዩ ዝሓይሽ፣ ኣብ ክንዲ ብሰብ ሰሚዓ ናብ ካልእ ስምዒት ኣትያ ትውስን። እዚ ነይሩ ናቱ ውሳነ። ዳንኤል፣ ሎም ምሸት ሓደ ኣብ ህይወትና ኣገዳሲ ዝኾነ ኣርእስቲ ኣልዒልና ክንዘራረብ ኢና። ደቂ ሰባት ምዃንና ፍጹማት ክንከውን ኣይንኽእልን። ግድን ብዙሕ ጌጋ ክንጋገ ንኽእል ኢና። ስለዚ ብዛ ምሸት ክልቴና ሕልናና ዘይወቕሰና፣ ኣብ ውሽጥና ዘሎ ኩሉ ሓቂ ነጊርና ክንሕጸብን ክንነጽህን ኣለና። ዲና እተን ቃላት ትሰምዐን ጥራይ ኣይኮነትን ነይራ። ርእሳ ንድሕሪት መሊሳ እውን ኣብ ካልእ ዓለም ተንሳፍፍ ነይራ። ነብሳ ልክዕ ዝደረቐ ገረብ ኮይኑ ምንቅስቓስ ደው ኣበለ። ስለምንታይ ከምኡ ይብላ ነይሩ ንዓኣ ንጹር ኣይኮነን። ምኽንያቱ ገለ ዶኾን ሰሚዕለይ ይኸውን ዝብል ፍርሒ እዩ ነብሳ ፈጥፈጥ ከብሎ ዝጀመረ። ክልቲኦም ኣብ ዘይርድኦም ነናቶም ዓለም እንከለዉ ኣብ ሓንቲ ጣውላ ምንባሮም ግን ድምጺ ናይቲ ሓደ ኣብ እዝኒ እቲ ሓደ ክበጽሕ ናይ ግድን እዩ ነይሩ። ዳና፣ ምሳይ ኣለኺ ዶ? እወ፣ ኣለኹ። ካብ ድቃስ ከም ዝተበራበረት ሙሉእ ነብሳ ብስንባደ ተንቀሳቐሰ። ዳዊት ንምንታይ ሰንቢዳ ኢሉ ኣትኪሉ ጠሚትዋ። ኣጠማምትኡ እውን ጽቡቕ ኣይነበረን። ሳሮን ኣብ ሳሎን ደቂሳ ሞባይላ ሒዛ ኣእጋራ ሓንሳብ ናብ ልዕሊ ሳሎን ሓንሳብ ድማ ናብ ትሕቲ ነብሳ ከም ድላያ ጠንቀላዕላዕ እንዳበለት ዝሑል ክላሲካል ቀስ ኣቢላ ወሊዓ ቴሌፎን ትዛረብ። ምስኣ ብቴሌፎን ተዕልል ዝነበረት ከምኣ ኤርትራዊት ኮይና ኣብ ኣሜሪካ ምስኣ ዝተማህረትን ዝዓበየትን ካብ ልባ ትፈትዋ ነጃት መሓዛ እያ። ኣንቲ ሳሬ፣ ከመይ ጸኒሕኩሞ ካምፓላ? ፈቲኽዮ ዶ? ካምፓላ እኮ ኣዝያ ደስ ትብል ከተማ እያ ትመስል። ያ፣ እቲ ከተማ እኮ ጽቡቕ ኣይኮነን። ደስ ዝብለካ ግን ኩነታት ኣየሩ ከምቲ ኣነ ዝደልዮ እዩ። ስራሕና እሞ ግደፍዮ። መደቀሲ ክፍሊ፣ ኡፍ፣ መኪናይ እሞ ደሓን። ስእሊ ክሰደልኪ እንድየ ክትግረሚ ኢኺ። ባቢ እኮ ማራ ሃብታም ኮይኑ እዩ ጸኒሕና። ክሳብ ክንድዚ ጽቡቕ ገዛን ጽብቕቲ መኪናን ኣብ ኣፍሪቃ ዘሎ ኣይመስለንን እዩ ነይሩ ነጂ መሓዛይ። ብሓቂ በሊ፣ እንታይ ዓይነት መኪና ድዩ ገዚእልኪ? ዋይ፣ ኣይንገረን የሱስ ደሓን። ስእሊ ምስ ሰደድኩልኪ ኢኺ ትኣምኒ። ነጃት መሓዛይ ብሓቂ ባባ ፍትው ኣቢለዮ። ኣብቲ ናይ ባቢ ስራሕ ድማ ብዙሓት ሰራሕተኛታት ኣለዉ። ምስ ኩሎም ኣላለየኒ። ዝበዝሑ እኮ ዩጋንዳውያን እዮም፣ ግን ሓደ ሓበሻ ርኤ፣ ንሱ ኸኣ ኖርማል ሰራሕተኛ እዩ። ዋ ሳሪ፣ እሞ ሰራሕተኛ ተኾነ። ሓደራኺ ሕጂ እዛ ትዕቢት ገለ ግደፍያ። ኣብቲ ዓዲ ኩሎም ርጉማት እዮም ኢሎምዎም ከይቀትሉኺ ሳሪ። ዘይከውን፣ እንታይ እዮም ኢሎም እዮም ዝቐትሉኒ? ባቢ እኮ ጋርዲ ክገብረልኪ ኢሉኒ ኣሎ። ብዝኾነ ሕጂ ኣነ ዝጸሓፍ ኣለኒ እሞ ባባ ዝሃበኒ ስራሕ ክሰርሕ እየ፣ ጽባሕ ንራኸብ። ክልቲኤን መሓዙት ቻው ተባሂለን ቴሌፎን ምስ ዓጸዋ፣ ሳሮን ካብ ሳሎን ተሲኣ ናብ መደቀሲኣ ከይዳ ላፕቶፕ ወሊዓ ኣቦኣ ዝገደፈላ ስራሕ ክትሰርሕ ጀመረት። ዲና፣ ደስ ኣይበልክንን። እንታይ ዳ ሰንቢድኪ? ዳዊት ኣይከም ዝጸንሖን። ስንባደ ናታ ርእዩ ገጹ ብሓንሳብ ኣዕትብ ኣቢሉ እዩ ዝሓታ ነይሩ። ኣብ ርእሲ ዲና ዝኾነ ጥርጣረ ዘይጸንሖ፣ ከምኡ ምስንባዳ ግን ገለ ነገር ከም ዝጠራጠር ገበሮ። ኖ፣ ኖ፣ ደሓን እየ። ኣነስ ኩሉ ዝሓለፍክዎ ህይወተይ ክስእሎ ጸኒሐ፣ ዴቪ። ምስ ፍቕረይ ተፈልየካ፣ እሞ ድማ ኣጆኺ ዝብል ኣብ ዘይብሉ ዓዲ ብዘይ ብኣኻ እንታይ ዓይነት ህይወት ኣሕሊፈስ ኣሎ። ናይ ብሓቂ ኩሉ ሽግር ነይሩ፣ ግን ይናፍቐካ ነይረ። ሓንቲ ደቂቕ እውን ትኹን ካብ ዓይነይ ካብ ልበይ ኣይተፈለኻን ዴቪየይ። ይኣምን ክብረተይ፣ ማዕረ ክንደይ ከቢድ ምዃኑ ይርድኣኒ እዩ። ኣነ እውን ከም ናትኪ ጸገም የሕሊፈ። ሕጂ ሓደ ክነግረኪ ዝደለኹ ጉዳይ ኣሎ። ኣነ ካባኺ ተፈልየ ፈጺመ ኣብዛ ምድሪ ናይ ምንባር መደብ የብለይን። ሰብ ምዃነይ ከይተርፍ ገበን ገይረ ኣለኹ። ኣብ ርእሴኺ በደል ፈጺመ ዲነይ። ዴቭ፣ ሕጂ ዝኾነ ቃል ከይትውስኽ፣ ኣነ ዝኾነ ነገር ክሰምዕ ኣይደልን እየ። ዴቪ፣ ንስኻ ሕማቕ ክትገብረኒ ኣብ ርእሰይ ስለ ዘየለ፣ ስለ ዝኣምነካ፣ ዝኾነ ከይትብለኒ። ገበን ዶ ገለ ኣነ ኣይሰምዓካን እየ። ኖ፣ ዲነይ፣ ክትሰምዕኒ ኣለኪ። ኣነ ምስ ሕልናይ እንዳተባኣስኩ ዝነብረሉ ምኽንያት የብለይን። እቲ ሓቂ ኩሉ ይነግረኪ። ፍርድኺ ድማ ይጽበ። 7 ዓመት ሙሉእ ዘሕለፍክዎ ናይ ሕልና ስቓይ ኣነ ባዕለይ ጥራይ ዝፈልጦ ዲነይ። ውሽማ ዲኻ ሒዝካ? ቆልዓ ወሊድካ ንገረኒ። እዋ፣ ኩሉ ካብ ቁጽጽረይ ወጻኢ ነይሩ ዲነይ። ኣጋግያትኒ እያ። ኣነ ከጋጊ ሓሲበ እየ ዘይፈልጥ። ተጋግየ። እመንኒ፣ ዋላ ሓንቲ መዓልቲ ከይተጋገኹ እንዳቐጸልኩ ንህልኽ ሰብ ክብል ዝቐረብክዋ ጓል ግን ኣጋግያትኒ። ብዘይካ ናይ ሓንቲ ለይቲ ጌጋ፣ ንሳ ድማ ቆልዓ ዝፈጠረት ሰራም ጌጋ፣ ካልእ ጌጋ ዝበሃል የብለይን። ኣነ ብዘይካኺ ዘፍቅራ ኮነ ዝፈትዋ ሄዋን ፍጹም የላን። እመንኒ፣ እዚ ኩሉ ግዜ ኣብ ገዛይ ተዓጽየ ኣሕሊፈዮ። እዚኣ ግን ሓንቲ ጌጋ ኣላትኒ። ምሽ ዶ? ስዲ፣ ስዲ ወስዲ። ንስኻ ሓደ ስዲ ኢኻ። ዲና ኢዳ ወስ ኢላ ንዳዊት ጸፊዓቶ ተሲኣ ቦርሳ ኣልዒላ ኣብ መኪና ኸይዳ ደው በለት። ዳዊት ካብ ዝነበሮ ቀልጢፉ ኣይተስአን። ገለ ደቓይቕ ተዓኒዱ ስቕ ኢሉ ጸኒሑ ደድሕሪ ዲና ሰዓበ። ዲና ግን ምጽፋዕ ኣጣዒስዋ ኣብ መኪንኡ የማን ጸጋም እንዳዘረት ክትጽበዮ ጸንሐት። ንባዕላ ንሳ ሕልናኣ ዕጉብ ኣይነበረን። ዳዊት ከም ገበነኛ ወሲዳ ዓቢ መቕጻዕቲ ትቐጽዖ ነይራ። መጺኡ ኣብ ብርካ ወዲቑ ለሚንዋ እውን ሕድገት ኣይገበረትሉን። ኣብ መኪና ተሰቒሎም ንገዝኦም ክኸዱ እንከለዉ ኣብ መንጎኦም ዝኾነ ይኹን ዘረባ ኣይነበረን። ዲና ነታ ናይ ቅድሚ 5 ዓመት ኣብ ገዝኣ ንበይና ዝተጋገየታ ጌጋ እንዳዘከረት ከይተፈለጣ ኣብ ገዝኦም በጽሐት። ኪድ ኣታ ንስኻ ግን ሓደ ግናይ ኢኻ ሎቕማጽ። መታን ሎማዓንቲ ሕሳብ ከይትኸፍል ኢልካ ዲኻ ቱታ ስረ ጌርካ መጺኻ? ሜላት ዘረባ ረኺበ ኢላ እያ ተዛሪባ። ክልቲኦም ድሕሪ ቡን ምውዳኣ ኣብ ዓቕሞም ገዛ ከይዶም ፒሳ ኣዚዞም እንዳተጸበዩ ከለዉ እዮም ዘዕልሉ ነይሮም። እሞ ካፒ፣ ሕጂ በጃኻ ኮለል ኣይተብለኒ። ብዛዕባኻ ክፈልጥ እደሊ ኣለኹ፣ ኣዕልለኒ። እዚ ቀሊል ጸገም የለን፣ ከዕልለኪ እየ ሜሉ። መጀመርታ ግን ቃል እተውለይ። ሓደ ነገር ክነግረኪ እየ፣ ንስኺ ድማ ኣብ ጎነይ ክትኮኒ ኣለኪ እምበር መሊስኪ ክትርሕቕኒ ከም ዘይብልኪ ቃል እተውለይ። ኖ ጸገም የለን፣ ቃል ይኹነኒ። ጽቡቕ፣ ብስድራይ ክጅምረልኪ። ኣቦይ ኣብ ጅዳ እዩ ዝቕመጥ። ኣደይ ግን ብህይወት የላን። ዝቐርቡኒ ኣሕዋተይ የብለይን። ኣሕዋት ከም ዘለዉኒ ግን እሰምዕ እየ። ኣቦይ ይኹን ኣሕዋተይ ግን ንዓይ ደዊሎምለይ ኣይፈልጡን። ተምሃራይ ኮምፒተር ኢንጂነሪንግ ካልኣይ ዓመት ከለኹ እያ ማማ ሞይታ። ሽዑ ድማ ትምህርቲ ገዲፈ ኣብ ስራሕ ዓለም ኣትየ። ሜላት ጽን ኢላ ክትሰምዕ ጸኒሓ ናይ ስድርኡ ታሪኽ ከይገደሳ ናብታ ንሳ ትደልያ ኣርእስቲ ክሓልፍ ተጸበየቶ። ካቢኤል እውን ስድርኡ ኣላልዩ ናብ ፍቕራዊ ህይወቱ ሓለፈ። ብዝኾነ ፍቕራዊ ህይወተይ ከዕልለኪ ክደሊኺ። ኣነ ኣፍቃሪት ኣላትኒ። ዋት? ኣፍቃሪት ኣላትካ? እወ ኣላትኒ። ሶሪ ሚሉ። ሜላት እዝና ጋው ጋው በላ። ትርግታ ልባ ወሰኸ። የዕንታ ንብዓት ቁጽርጽር በሉ። ግን ትብል ቃል ናይ ካቤል ምስ ሰምዐት ገለ መለሳ እንተረኸበት ብተስፋ ተጸበየቶ። እንታይ እሞ ግን ሓራይ ንገረኒ። ሚለይ፣ ሮዛ እያ ሽማ። ትማሊ ሰንበት እንታይ ከም ዝኾነት ሓድሽ ጠባይ ኣርእያትኒ። መደብና እንዳፈለጠት ንስኻ ተደይተመርዒኻኒ ኣነ ንስኻን ክንውድእ ኢና ኢላትኒ። ኣነ ክምርዓዋ ኣይክእልን እየ ብሰዓት እዚ። ነብሰይ ክኣሊ ዘይከኣልኩ ከመይ ገይረ ምርዓዋ? እቲ ንዓይ ዘሕርቐኒ ዘሎ ግን ብመሓዙታ እንዳደወለት ቅበጻ ዶ ገለ ዶ ይብላኒ ምህላወን እዩ። ብዘይካ ሮዛ ዘፍቅራ ጓል ፍጹም ክረክብ ኣይክእልን እየ። ሜላት ዘረብኡ ምስ ወደአ ካብ የዕንታ ንብዓት ኮረር ኣበለት። ኩሉ ነገር ሕውስውስ ኢልዋ። ተስፋ ዝህቡን ተስፋ ዝምንጥሉን ቃላት ናይ ካቤል ብሓንሳብ ኩሉ ሓይላ ወሲዶም ልምስቲ ገበርዋ። ግን ምስ በላ ተስፋ ገይራ፣ ገዲፋትኒ ምስ በላ እውን ተስፋ ወሲኻ። ብዘይካኣ ዘፍቅራ ጓል ከም ዘየላ ምስ ገለጸላ ግን ብሓንሳብ ተስፋ ስኢና። ዝኾነ ቃል ክተውጽእ ዓቕሚ ኣይነበራን። ካቤል ሶፍት ካብ ጅብኡ ኣውጺኡ ኣቐበላ። ኣብ የዕንታ ዝነበረ ንብዓት ደሪዛ። ሚሉ፣ ክትነብዒ ክትበኺ ኢለ ኣይኮንኩን ነጊረኪ። ኣብ ሰዓት እዚ ኣብ ጎነይ ክትኮኒ ዘለኪ። ኣነ ስምዒትኪ ይፈልጦ እየ። ኣምላኽ ኣይፈቕዶን ሚለይ። ኣነ ንዓኺ ክኸውን ክንደይ ጸጋሚ ኮነኒ። ልበይ ቀዲመ ስለ ዝተሰረቕኪ ግን እዚ ኩሉ መጺኡ ዘሎ። ኣብ ጎነይ ኩኒ። ንስኺ ለባም ሰብ ኢኺ። ኩሉ ትርድኢ እሞ ተረድእኒ። ኣነ ንብዓትኪ ክርኢ ኣይደልን እየ። ክብድለኪ እውን ምርጫይ ኣይኮነን። ብቻኺ ተረድእኒ። ከበይ ደሓን ክሕግዘካ እየ። ግን ቅድሚ ምንጋርካ ብኻ ፍቕረይ ይገልጸልካ ዝነበርኩ ኣነ እኮ ኣብ ውሽጠይ ኣቐሚጠዮ እምበር ዓመት ሙሉእ እኮ ብፍቕርኻ ተሳቕየ ካቢ። ከማይ ተፍቅረካ ጓል ግን ፍጹም የላን እንድያ። ከይፈተኹ ስለ ዘፍቅረካ ግን ግድን ኣብ ጎንኻ ክኸውን ኣለኒ። ኣጆኻ። ኖ፣ ኖ፣ ኖ። ኣጆኺ ሚላ ሓፍተይ፣ ኣነ ድማ ኣብ ጎንኺ ኣለኹ። ኢዱ ሰዲዱ ንብዓታ እንዳጸረገ ጸናንዓ። ደሓነይ ካቢ ኣይተጸናንዓኒ። ሓፍተይ ከ ኣይትበለኒ። ዓመት ሙሉእ ሓፍተይ ኢልካኒ ዝተሳቐኹ ኣኽለኒ። ካብ ልበይ ኣይኮንኩን ዝቕበለካ ዘለኹ። ኣነ ክሰዓር ኣይደልን እየ። ንስኻ ናተይ ክትከውን ኣለካ። ብቻኻ ንዓ ግደፋ። ንሳ እኮ ኣይተፍቅረካን ስለ ዝኾነት ኣይደለካን እየ ትብለካ ዘላ። ኣነ ግን የፍቅረካ እየ። ካብ ልበይ እየ ዘፍቅረካ። ብቻኻ ንዓ ግደፋ። እዘን ቃላት ወዲኣ ድምጻ ክትሕቱ ተፈለጣ። ልባ ጠፊእዋ። ኣብራኻ ብሓንሳብ ረሸሽ ኢሎማ። ኣብ መሬት ዝርግሕ ኢላ ወደቐት። ካቤል ሰንቢዱ ላዕልን ታሕትን በለ። ካብ ገዝኣ ብዙሕ ግዜ ወዲቓ ብድኻም ልቢ ናብ ሕክምና ወሲድዋ ፈልጥ እዩ። ካብቶም ኣብቲ ገዛ ዝነበሩ ሰብ መኪና ለሚኑ ናብ ሕክምና ወሲዱ ክሳብ ትበራበር ኣብ ጎና ደው በለ። ሜላት ኣብ ሕክምና ደሓን ምስ ኮነት፣ ካቤል ሒዝዋ ብእግሮም ቀስ ኢሎም ወክ እንዳገበሩ ንገዛኦም ክኸዱ እንከለዉ፣ ሮዛ ምስ መሓዛኣ ካብ ገዛ ወጺአን እንዳተዛወራ እንከለዋ ብድሕሪኦም ኮይነን ረኣየኦም። ሃሎ፣ መን ክብል? ካቤል ደቂሱ ጸኒሑ ሰንቢዱ ባዕጊጉ እንከሎ እዩ ሞባይሉ ተቐቢልዋ። ኣብ ሞባይሉ ዝነበረ ቁጽሪ ቴሌፎን እውን ኣይረኣዮን። ኣፉ እዩ ሃለው ኢሉ እምበር ርእሱ ብድቁሱ እዩ ነይሩ። ሮዛ መን ክብል ምስ በላ ነዲዳ፣ እንታይ ኢልካ? እስከ ድገመለይ። እስኻስ ንዓይ መን ክብል ክትብለኒ? ኣታ ስዲ፣ ደሓን ክትርእየኒ ኢኻ። ኣነ ሮዛ ኣይኮንኩን። ክትነብዕ ኢኻ እንታ ነባዒ። ማይ ጋድ፣ ሮዙ ዲኺ? ካቤል ብዘይ ልቡ ተበራቢሩ ካብ ዓራት ብድድ ኢሉ ተሲኡ ሞባይሉ ደጋጊሙ ጠመታ። ብጸጋመይቲ ኢዱ የዕንቱ ደሪዙ ነቶም ሃሳስ ዘርእይዎ ዝነበሩ ፈዛዛት የዕንቱ ከነጽሮም ፈተነ። ተበራቢሩ ምስ ረኣያ ግን እታ ቁጽሪ ንሳ እያ ነይራ። ናይ ሮዛ። ሮዛ ድሮ ቴሌፎን ዓጽያታ እያ። እንታይ ኮይና ኢሉ ደጋጊሙ ደዊሉላ። ኣይተቐበለቶን። ካቤል ኣብቲ ሰዓት ክትድውለሉ ፈጺሙ ስለ ዘይተጸበየ ገለ ኮይና ኣላ ኢሉ እዩ ገሚቱ። ካብ ዓራቱ ተሲኡ ካብ ትሕቲ ዓራቱ ሓንቲ ሳንዱቕ ስሒቡ ክዳውንቱ ኣውጺኡ ቀይሩ ኣብ ዓራት ኮፍ ኢሉ ናበይ ከም ዝኸይድ ኣንፈቱ ከነጽር ናብ መሓዛኣ ደወለ። ሃሎ ስላና፣ ከመይ ኣምሲኺ? ኣይትሓዝለይ ለይቲ ምድሪ ደዊለልኪ። ኖ ጸገም የለን። እንታይ ደሊኻ? ሶልያና ተገንጭራ መለሰትሉ። ካብኤል ግን ዝኾነ ትበሎ ዝኾነ ትኹን ደሃይ ናይ ሮዛ ጥራይ ክትነግሮ ደልዩ ተጸሚሙ ክሳብ ትነግሮ ተጸበያ። ሶሌ፣ ሮዛ ደዊላትለይ ጸኒሓ ዓጽያትኒ። ኣነ ድማ ደቂሰ ስለ ዝጸናሕኩስ ባዕጊገ ከለኹ እየ መሊሰላ። ደጊመ ደዊለላ ግን ክትቅበለኒ ኣይከኣለትን። ምሽ ንስኻ ደቂስካ፣ ንሳ ግን ድቃስ ዘይብላ እያ ሓዲራ ክትፈልጥ። ኣበይ ኣለኻ ሕጂ ሓቀኛ እንተኾንካ ክንመጽእ፣ ግን ከኣ ኣብ ገሊኡ ሆቴላት ምስ ገሊአን ትህሉ። ኣነ ገዛ እየ ዘለኹ፣ ሕማቕ ኣይትዛረብ ሶሌ። ሓሳዊ፣ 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 ኣምሰሉ። ትማሊ ምሸት ምስ መን ነይርካ? እ? ትማሊ ምሸት? እወ ትማሊ ምሸት። እንታይ ኮንካ ሰንቢድካ? ሮዛ ኢልካ ክትነብዕ ትውዕል ከም ዘይነበርካስ፣ ሕጂ ደኣ እንታይ እዋንካ ልብኻ ሸፊትካ? ክትፈልጥ ግን መሓዛይ ቀደም ቀደም እያ ጀልያትካ። ሶሊ፣ ንሕና ሎሚ ዓቢና ከምዚ ኢልና ናይ ቆልዑ ዘረባ ክንዛረብ ኣይምሕረልናን እዩ። በጃኺ ስምዕኒ። ትም በል ኣምሰሉ። ኣይትፍረድኒ ሶሊ። ተኺእልኪ ግን ደሃይ ናይ ሮዛ ክገብር ሓግዝኒ። ምሳኺ እንተልያ እውን ኣራኽብኒ። እዚ እሞ ኣይትሕሰቦ። ኣታ ረሳሕ፣ ኣንታ ባዕልከ ክትርእየኒ ኢኻ። ደሓን ኣነ ሮዛ ኣይኮንኩን። ሮዛ ሃንደበት ሞባይል ካብ እዝኒ ሶልያና መንጢላ ባዕላ ዝንጥል ዝንጥል ኣበለቶ። ተሌፎን ዓጽየንኦ። ካብኤል ዝገብሮ ጠፊእዎ ኣብታ ጸባብ ገዝኡ ኮለል ኮለል ክብል ጀመረ። እቲ ድሮ ምሸት ምስ ሜላት ዘምሰዮ ረሲዕዎ እዩ። ጸኒሑ ግን ሃንደበት ምስ ሜላት ከም ዘምሰየ ተዘኪርዎ ርእየንኦ ክኾና ከም ዝኽእላ ገመተ። ዲና ገዛ ኣትያ ንሳሮን ሰላም ከይበለታ ተኺላ መደቀሲ ሓሊፋ። ተመንያ ዝገበረቶ ክዳውንቲ ኣውጺኣ ደርብያ ኮበርታ ከይገንጸለት ኣብ ዓራት ወዲቓ ዓቕላ ተጻበበት። ዳዊት ኣትዩ ከጸናንዓ ፈቲኑ እዩ። ሓሪቓ ምስ ረኣያ ካብ ክፍሊ ወጺኡ ኣብ ካልእ ክፍሊ እዩ ሓዲሩ። ሳሮን ዝኾነ ጸገም ከም ዘጋጠመ ተረዲእዋ ምስ ወላዲታ ዓቕላ ከተጻብብ እያ ሓዲራ። ድቃስ ዝበሃል እውን ኣይወሰዳን። ዳዊት ንግሆ ተሲኡ ኣብ ሳሎን ኮፍ ኢሉ ክሳብ ዝትስኣ ይጽበየን ነይሩ። ሳሮን ከይደቀሰት ስለ ዝሓደረት ናብ ሳሎን ተመጽአት። ዳዊት ኣብኡ ተጨቢጡ ኮፍ ኢሉ ጸኒሕዋ። ሓቒፋ ስዒማቶ ኣብ ጎኑ ኮፍ በለት። ዳዲ፣ እንታይ ደኣ ኾንኩም? እንታይ ጸገምኩም? ማማ እኮ ኣይደቀሰትን ሓዲራ። ትማሊ ድማ ቀልጢፍኩም ኢኹም ተመሊስኩም። እንታይ ሽግር መጺኡ ድዩ? ደሓን ኢና ሳሮን ጓለይ። ናፍቖት እዩ። ኩሉ ናይ ቀደም ምስ ዘከርናዮ ኣዴኺ ክትጻወሮ ኣይከኣለትን። ዳዲ፣ ደይእመን ነገር ኣይትዛረብ። ኣነ እኮ ቆልዓ ኣይኮንኩን። እቲ ሓቂ ንገረኒ በጃኻ። ደሓን ደሓን፣ ዳሕራይ ክነግረኪ እየ። ተኺኢልኪ ግን ሳሮን ጓለይ ሕጂ ቁርሲ ስርሕልና እሞ ናይ ጓለይ ቁርሲ ኸኣ ክጥዕማ። ኣነ ድማ ንማማ ክዛረባ እየ። ሕራይ ዶ? ተሲኡ ናብ መደቀሲ ክፍሊ ኣትዩ ኣብ ጎኒ ዲና ኮፍ በለ። ዲና ገጹ ምስ ረኣየት ሓሪቓ ገጻ ቀየረትሉ። ኣብ ዓራት ምስኣ ኮፍ ከም ዝበለ ሪኣ እውን ሒቖኣ ሂባቶ ስቕ በለት። ዳዊት ሸበጡ ኣውጺኡ ኣብቲ ዓራት የእጋሩ ሰቒሉ ክልተ ኣእዳዉ መንኮባ ሒዙ፣ ዲናይ፣ ብርግጽ ተጋግየ፣ ሕሰብዮ እሞ ዲናይ፣ ኣነ ሓስየ ኣታሊለኪ ድየ? ከይነገርኩኺ ስቕ እንተ ዝብልሲ እንታይ ዶ ምገበርኪ ኢኺ? እምነት ቀቲለ ነይረ ማለት እዩ። ኣነ ግን ባዕለይ እኮ ነጊረኪ። ብሰብ ዘይምስማዕኺ ባዕለይ ምንሳሐይ ድማ ክትሕጎሲ ጥራይ እዩ ዘለኪ ዲናይ። ሓቀይ ዶ? ደሓር ከኣ ብጽሩይ ማይ ክሕጸብ ስለ ዝደለኹ እምበር ንዓይ እኮ ንገራ ኢሉ ዝገደደኒ የብለይን። ሕልናይ ንዓይ ገዲድኒ። እወ እምነት ቀቲለ እየ። ግን ኣይሓባእኩልክን። ባዕለይ እየ ተናዚዘ። በጃኺ ሕድገት ግበርለይ። በጃኺ ዲናይ። ዳዊት፣ ግደፈኒ። ኣይሓባእኩልክን ከኣ ክትብለኒ? 7 ዓመት ምሉእ ከ ኣነ ይፈልጥ ነይረ ድየ? ከመይ ገይረ እሞ ክነግረኪ እንተ ዲናይ? ብኣካል ምስ ተራኸብና እየ ክነግራ ዝኽእል ኢለ እኮ እየ። ምኽንያቱ በበይንና እንተ ኔርና ቴሌፎን ተዓጺኽኒ እንታይ ዶ ክገብር እየ? ንብዓተይ ርኢኺ ጥራይ ክትድንግጽለይ ትኽእሊ። ብኣካል ተሊና ጥራይ ኣብ ብርክኺ ወዲቐ ክልምነኪ ዝኽእል። ከምዚ ኮይነ እምበር ኣነ ሽዑ ምንጋር ጠፊእኒ ኣይኮነን። ነታ ንራኸበላ መዓልቲ ከኣ ኣነ ከም ማይ እየ ዝጸምኣ ነይረ። በጃኺ ተረድእኒ። ዳዊት፣ በጃኻ ግደፈኒ። ይኣምነካ ነይረ። ሕጂ ግን ናትካ እምነት ዝበሃል የብለይን። ንስኻ ሓሳዊ ኣምሰሉ ኢኻ። ንነብስኻ መሲልካ ዘይትኸይድ ድኹም ፍጥረት። ዲነይ፣ በጃኺ ተረድእኒ። ዘይጋገ ሰብ የለን። እወ ተጋግየ። ክእረም ኢለ ምሽ በደለይ ኣሚነ ይልምነኪ ኣለኹ። በጃኺ ዲነይ፣ ብዘይካኺ ኣብ ልበይ ዝኣተወት ጓል ሄዋን ፍጹም የላን። ሓንቲ መዓልቲ እየ ተጋግየ። እዛ ጌጋ እዚኣ ድማ ይናስሓላ ኣለኹ። በጃኺ ሕድገት ግበርለይ። ወሊደ እኮ ኢኻ ትብለኒ ዘለኻ። ስለምንታይ ግን ተቃልሎ? ሃንደበት ዓውዓው ሰሚዓ ሳሮን ናብቲ ክፍሊ ህሩግ በለቶም። ሳሮን ሓንቲ ቃል ጥራይ እያ ሰሚዓ። ወሊደ ኢኻ ትብለኒ ዘለኻ ትብል ቃል። ሳሮን ነዛ ቃል ሰሚዓ ነብሳ በረድ ተቐይሩ። ነቦኣ ኣፍጢጣ ጠመተቶ። ዳዊትን ዲናን ሰንቢዶም ተጠማመቱ። ገለ ኢሎም ክተዓጻጸፉ ፈተኑ። ሳሮን ግን ኩሉ ነገር ተረዲእዋ እዩ። ኣታ ዳዲ፣ ናይ ብሓቂ ወሊድካ? እዚ ኩሉ ማማ ንዓኻ ክትጽበ ዳዊት ክትብል ክንደይ ዓመት ተጸብያትካስ ንስኻ ግን ካብ ካልእ ወሊድካ? ዳዲ፣ እዚ ኩሉ ናይ ብሓቂ እዩ? ዳዊት ሰንቢዱ ሓቂ ኣይኮነን ኢሉ ከእምና ተቓለሰ። ሳሮን ፈንጺጋቶ ካብ ገዛ ወጺኣ እግራ ናብ ዝመርሓ ከደት። ዳዊት ንዲና ክልምን ሳሮን ካብ ገዛ ወጺኣ ድያ ኣይወጸትን እውን ዝፈልጦ ኣይነበረን። ካቤል ምስ ወግሐ ቀልጢፉ ካብ ገዝኡ ወጺኡ ኣብታ በይኑ ዘዕርፈላ ቦታ ከይዱ ኣብ ትሕቲ ሓንቲ ዓባይ ገረብ ኮፍ ኢሉ በይኑ ብሓሳብ ኣትዩ ህይወቱ በብሓደ ይዝክሮ ነይሩ። ኩሉ ህይወቱ ሕልኽላኽ ዝመልኦ እዩ። ብዝኾነ ጸገም ናይ ናብራ ኣይደነነን። በቲ ናይ ሮዛ ዘይተጸበዮ ፍጻመ ግን ውሽጡ ተጎዲኡ ተስፋ ምቑራጽ ተሰሚዕዎ እዩ። ኣብ ኢዱ ሓንቲ እምኒ ሒዙ ጸኒሑ ብሕርቃን ኣብ መሬት ደርበያ። ንሸነኽ ጸጋም ምስ ጠመተ ኣብ ጎኑ ሓንቲ ጓል ኮፍ ኢላ ክትበኪ ረኣያ። እቲ ቦታ ገምገም ቀላይ ቪክቶርያ ኮይኑ ዕሙር ኣግራብ ዘለዎ በረኻ እዩ። ሳሮን ገዛውታ ኣብቲ ከባቢ እዩ። ንሱ ግን ነዊሕ ተጓዒዙ እዩ መጺኡ። ካብ ዘለዎ ተሲኡ ናብ ሳሮን ሰጎመ። ሳሮን በይና ኮፍ ኢላ እንከላ፣ "ደሓን ዲኺ ደኣ ሓፍተይ?" "ደሓን እየ፣ ወላ ሓንቲ ኣይኮንኩን። በይነይ ዶ ክትገድፈኒ?" ተግንጭራ መለሰትሉ። ዋላ ንሳ ትሕረቕ እምበር ንሱ ግን ከጸናንዓ እዩ ፈቲኑ። ደጋጊሙ ተዛሪብዋ፣ ሳሮን ግን ጥዑይ ዝበሃል ኣይመለሰትሉን። ብማዕደ ንሶም ዘይርእይዎም ክልተ ወዳት ይከታተልዎም ነይሮም። ኣብ መኪና ኮይኖም ቢራ ሒዞም እንዳሰተዩ ክከታተልዎም ጸኒሖም፣ ሳሮን ንካፒኤል በይና ክገድፋ ደጋጊማ ምስ ነገረቶ፣ ናብታ ዝነበረላ ቦታ ከይዱ ኮፍ ምስ በለ፣ ኣብ መኪና ዝጸንሑ ክልተ ወዳት መኪና ኣበጊሶም ብጥቓ ሳሮን ክሓልፉ ረኣዮም። ሳሮን ኣይረኣየቶምን እምበር፣ ካፒኤል ኣብ ውሽጢ መኪና እቲ ሓደ ብሞባይል ስኢልዋ ክሓልፍ ርእይዎ እዩ። ሰብ ጥዕና ከም ዘይኮኑ ተረዲእዎ፣ እቲ ዝነበረ ፍጻመ ንዳዊት ክነግሮ ወሰነ። ሮዛ ኣንጊሃ ንዳንኤል ደዊላትሉ። ምኽንያቱ ቀዲማ ጠልሞን ክተጉዮን ነይርዋ። ካፒኤል ናብ ካልእ ጓል ዘሻረወ እምበር ውጽዕቲ ከም ዝሓገዘ ፈጺሙ ኣብ ግምት ኣይነበረን። ንካፒኤል ምስ ጓል ሪኣቶ ስለ ዘይትፈልጥ ጓል ክሕዝ ይኽእል ኢላ እውን ኣብ ግምታ ስለ ዘይነበረ ንዓ ዓቢ ጽፍዒት እዩ ኮይንዋ። ብዛዕባ ካፒኤል ከይሓሰበት ነቲ ክሓስበሉ እየ እንዳበለት ኮለል ተብሎ ዝነበረት ልባ ዝመቓቐለ ወዲ ሓሳብካ ተቐቢለዮ ኣለኹ ክትብሎ ወሲና እያ ኣንጊሃ ከም ዝተጨነቐት ደዊላ ነጊራቶ። ዳንኤል እውን ኣይሓመቐን፣ መኪንኡ ገይሩ ገዝኣ ከይዱ ብሓንሳብ ክቖርሱ ነጊሩ ንከተማ ሒዝዋ ወጸ። ክልቲኦም ኣብ ሓንቲ ካፈ ኣትዮም ቁርሲ ኣዚዞም ዕላል ከፈቱ። ዳንኤል ኩሉ ኩነታታ ምስ ረኣዮ ነቲ ብተደጋጋሚ ዘቕረበላ ሓሳብ ተቐቢላቶ ክትከውን ከም ትኽእል ገሚቱ ትኽ ኢሉ እዩ ናብታ ኣርእስቲ ኣትዩ። ያ፣ ኣይትሓዝለይ እምበር ሮዚ፣ ኣነ ክድቅስ ኣይከኣልኩን። ሎሚ ንግሆ ምስ ደወልክለይ ኣዝየ ተሓጒሰ። ብዘይ ቀልዓለም ንስኺ ንዓይ ኢልኪ ዝተፈጠርኪ ሰብ ምዃንኪ ይርድኣኒ ኣሎ። ንዓኺ ክረክብ ብዙሕ ዋጋ ክሓተኒ እዩ። ክንዲ ዝተኸፈለ ይከፈል ዋጋ ከፊለ ግን ንዓኺ ክረኽበኪ እየ። ዋእ ዳንኤል ኣይትጋገ እባ፣ ንኹሉ እባ ብገንዘብ ኣይትተምኖ። ኖ፣ ኖ፣ ኖ። ዋጋ ተበልኩ ገንዘብ ማለተይ ኣይኮነን። ብገንዘብ ትርከብ እንተትኾን እሞ ክሳብ ሕጂ ምጸዓርኩን ኣይምደኸምኩን ነይረ። ቅድሚ ሕጂ እውን ኣተንቢሀልኪ። ኣነ ናይ ገንዘብ ጸገም የብለይን። ኣይኮነን ዶ ሓንቲ ጓልሲ ሃገር ምሉእ ክገዝእ እውን እኽእል እየ። ንዋጋኺ እውን ብገንዘብ ኣይኮንኩን ተሚነዮ። ዋጋ ክብረተይ፣ ዋጋ ግዜይ ማለተይ እየ። ተረዲእክኒ ክትኮኒ ተስፋ እገብር። ተረዲኤካ ዳኒ። ኣነን ንስኻን ግን ጽቡቕ ጌርና እኮ ኣይንፋለጥን ኢና። ስለዚ ብዙሕ እሞ ንራኸብ፣ ተለማሚድና ተተፋቐርና ኣይፍለጥን እዩ። ደሓን፣ ደሓን። ጥራይ ሕራይ በልኒ እምበር፣ ናተይ ምዃንኪ ምስ ኣረጋገጽኩ፣ ከመይ ገይረ ከም ተፍቅርኒ ከም ዝገብር ናባይ ግደፍዮ። ዳንኤል ድሕሪ እዚ ካልእ ቃላት ኣይወሰኸን። ኢዱ ሰዲዱ ኣብ ጣውላ ተቐሚጠን ዝነበራ ክልተ ጉምቦ ኢዳ ጸቐጠን። ከረው ኣቢሉ እውን ሓዛ። የዕንቱ ናብ የዕንታ ትክ ኢለን ኣጥቅዓ። ፍሽኽ በላ። ሮዛ እታ ሰዓት ኣይሓለፈታን። ብርእሳ ነቕኒቓ ሕቶኡ ከም ዝተቐበለት ኣረጋገጸትሉ። ዳንኤል ኣብታ ሰዓት ከም ዝተሓጎሰ ኣርእይዋ እምበር ብውሽጡ ካልእ ስምዒት እዩ ነይርዎ። ንቕጽና ናይ ሮዛ መዕለቢኡ ከምኡ ክኸውን ኣይተጸበየን። ቀንዲ ንሮዛ ከፍቅራ ዝገበሮ ንቕጽና እዩ ነይሩ። ንዕኡ ኩለን ኣዋልድ ቀለልቲ ኮይነን እየን ዝስምዖኦ። በጋጣሚ ገንዘቡ ሪኣ ዕምቢ ዝበለት ጓል ፈጺማ ኣጋጢማቶ ኣይትፈልጥን እያ። እቲ ቀንዲ ንሮዛ ከፍቅራ ዝገበሮ እውን ናታ ንቕጽና እዩ ነይሩ። ኣብ ኣዋልድ ፍልይ ዝበለት ኮይና እዩ ረኺብዋ። ሮዛ ግን ኣብታ ሰዓት ኣብ ህልኽ ናይ ካቤል ስለ ዝነበረት ኣቐዲማ ትብሎ ዝነበረት እውን ኩሉ ረሲዓቶ እያ። ዳንኤል ብሓንሳብ ኣብ ርእሲ ሮዛ ዝነበሮ ኣጠማምታ ድምስስ ኢሉ ጥው ብሓንሳብ ካልእ ተቐየረ። ኣብታ ሰዓት ግን ዝኾነ ምልክት ኣይረኣያን። ዳዊት ሙሉእ መዓልቲ ኣብ ብርኪ ዲና ወዲቑ ክልምን ምስ ወዓለ፣ ምስማዕ ኣብያቶ ሓሪቑ ካብ ገዛ ወጺኡ በይኑ ኣብ ሓደ ፓርኪን ዘለዎ ካፈ ከይዱ ኣብ መኪንኡ ኮይኑ ሻሂ እንዳሰተየ እንከሎ እዩ ሓደ ሓሳብ መጺእዎ። ካቤል ኣብ ስርሑ ኣዝዩ ንጡፍን እሙንን ሰራሕተኛ እዩ። ዳንኤል ይፍክረሉ ኣሎ። ስለዚ ንካቤል ረኺቡ ከዘራርቦ እሞ ንሳሮን ሓዋን ኣውቲስተኣን ኮይኑ ክኣልያን ክሕግዛን ክገብሮ ወሰነ። ኣብታ መዓልቲ ነዚኣ ከሳልጥ ስለ ዝነበሮ ሞባይሉ ኣልዒሉ ናብ ካቤል ደወለ። ካቤል ቴሌፎን ኣልዒሉ ንዳዊት ተጸሊእዎ ስራሕ ከም ዘይኣተወ ነገሮ። ዳዊት ግን ኣብቲ ዘለዎ ከይዱ ብሓንሳብ ተተሓሒዞም ናብ ሓደ ካፈ በጽሑ። ክልቲኦም ካብ መኪና ወሪዶም ተመራሪሖም ኣብቲ ካፈ ምስ ኣተዉ፣ እቲ ኣብ ቅድሚኦም ዝርእይዎ ዝነበሩ ንክልቲኦም ዝእመን ኣይነበረን። ቀዳማይ ዳዊት እዩ ንዳንኤል ርእይዎ፣ ብሓንሳብ ነብሱ ደሪቑ። ቀጺሉ ድማ ካቤል ንሮዛ ርእይዋ። እቶም ንሱ ጥራይ ዋንኦም ዝመስሎ ዝነበረ የእዳው ናይ ሮዛ ብኻልእ ወዲ ተደፊሮም ምስ ረኣዮም፣ ኣብራኹ ምቋም ኣብዮሞ ፈጥፈጥ ክብል ጀመረ። ዳንኤል እውን ንዳዊት ምስ ረኣየ ሰንቢዱ ኢድ ናይ ሮዛ ፈንዩ ካብ ዘለዎ ክትስእ ተደናደነ። ሮዛ ግን ንካቤል ምስ ረኣየት ሓሳብ ልባ ሰሚርላ ኣብ ሓንቲ መዓልቲ ሕንኣ ምፍዳያ ተሓጒሳ በቲ ኣጋጣሚ ውሽጢ ልባ ብሓጎስ ተሰራሰረ። ካቤልን ሮዛን ዳንኤልን ዳዊትን ድማ ኣትኪሎም ብጽልኢ ተጠማመቱ። ኣብ ከምዚ ኩነታት እንከለዉ ክልተ ወዳት ብደገ ንውሽጢ እቲ ካፈ ህሩግ በሉ። ካቤል ንክልቲኦም ረኣዮም። እቶም ሰባት ንሳሮን ስኢሎማ ዝሓለፉ ምዃኖም ኣለልይዎም እዩ። ዳንኤል ፈሪሑ ጸኒሑ፣ እቶም ክልተ ወዳት ምስ መጹ ግን ብድፍረት ካብ ዘለዎ ጣውላ ተሲኡ ናብ ዳዊት ቀሪቡ ተገተረ። ካቤል ነገር ከም ዝመጸ ተረዲእዎ ቀስ ገይሩ ኢዱ ክስብስብ ጀመረ። ኣብቲ ገዛ ዝነበሩ ሰባት እውን ሙሉእ ኣቓልቦኦም ናብኣቶም ገበሩ። ክቡራት ሰማዕቲ፣ ዛንታ ኣይመፍቀርኩን ራብዓይ ክፋል ኣብዚ ተዛዚማ ኣላ። ኣብ ዝመጽእ ቀዳም መበል ሓምሻይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ ኣብዛ ዛንታ ዘለኩም ርእይቶ ይኹን ግምታት ክትጽሕፉለይ ክጽበ እየ። ብሩኽ ቅነ። ዳንኤል ናብ ዳዊት ቀሪቡ የዕንቱ ኣፍጢጡ ጠመቶ። ንሱ ግን ፈጺሙ ዝኾነ ናይ ፍርሒ ምልክት ኣይረኣየን። ዳዊት ማለት ብዙሕ ዘይበኣስ፣ እንተ ደኣ ተተንኪፉ ግን ብሕርቃን ነዲሩ ንሕስያ ዘይገድፍ ኣዝዩ ጨካን ሰብ እዩ። ንዳንኤል ድማ ፈራሕ ምዃኑ ጽቡቕ ገይሩ ስለ ዝፈልጦ ክፈርሖ ዘይኮነስ መሊሱ እዩ ንዒቕዎ። ዳዊት፣ መምዘኒ ሓደ ሰብኣይ ኣብ ሰብ ሓዳር ምእታው ኣይኮነን። እንታይ እሞ ኣነ ኣብ ሓዳርካ ድየ ኣትየካ ወይስ ባዕልኻ ኢኻ ንሓዳርካ ኣፍሪስካ? ጽቡቕ ጌርና እንዲና ንፋለጥ ዳዊት። እወ ንፋለጥ። ንስኻ ምሽሙሽ ምዃንካ ኣነ እፈልጠካ። ንዓይ ድማ ሰብኣይ ምዃነይ ትፈልጠኒ። ቀስ በል። መምዘኒ ሰብኣይ ምውሳድ ሰበይቲ እንተ ደኣ ኮይኑ ብርግጽ እወ ንስኻ ሰብኣይ ኢኻ። መምዘኒ ሓደ ሰብኣይ ደም ሰብ ምስታይ እንተኾይኑ ግን ኣነ እየ ሰብኣይ ክበሃል። ኣንታ ንመን ኢኻ ደሙ ክትሰትይ እስኻ? እታ ልዕሊ ንዓይ ከመይ ጌርካ ኢኻ ትፍክረለይ? ኣነ እኮ ዳዊት እየ። ጋጊኻኒ ዲኻ? እዘን ሕጂ ትፍክረለን ዘለኻ ገንዘብ ንኽትእክበን ዘበገስኩኻ ዳዊት እየ። ጋጊኻኒ? ምሽ፣ ብዝኾነ ጓልካን ሰበይትኻን ምምፀአን ንዓይ ዓብዪ ዕድል እንድዩ። ነዞም ቆረካ እንቁሮ እዩ። ደቀይን ሓዳረይን በቲንካ፣ ኣነ ኸ እንታይ ክገብረካ ከም ዝኽእል ገምቶ። ኦኬ፣ ቻው። ዳንኤል ኣብ እዝኒ ዳዊት ቀሪቡ ክዛረብ ጸኒሑ፣ ዘረብኡ ምስ ወድአ፣ ናብ ሮዛ ኸይዱ ብኢዳ ሒዝዋ ንደገ ወጸ። ሮዛ ፈሪሓ ስለ ዝነበረት፣ ካብ ዝነበረቶ እውን ስለ ዘይተስአት፣ እቲ ኩሉ ዘረባ ዋላ ሓንቲ ኣይሰምዐትን። ዳንኤል ዘረባ ምስ ወድአ፣ ናብ መኪናኡ ኸይዱ፣ ንሮዛ ኣብ መኪና ሰቒሉ፣ ናብቶም ብድሕሪት ዝገደፎም ዓጀብቱ ተመሊሱ ተዛረበ። ኣሕዋት፣ ብዝኾነ ጽቡቕ ስራሕ። በየን ዳ መጺኹም? ኣይተጸበኹምን። ሳክት ኢልና ኣብቲ ኣፍ ደገ ንከታተሎ ነርናስ፣ እቲያ ሳሮን ከኣ ብዝኾነ ስእላ ሒዝና ኣለና። ምስ ወዲ ብሓንሳብ ናብዚ ክመጹ ምስ ረኣናዮም ደድሕሪኦም ስዒብና። ጽቡቕ ስራሕ። ካብ ሕጂ እውን ኣሰራርሓና ከምዚ ክኸውን ኣለዎ። ካብ ኣሰረይ ክትተርፉ የብልኩምን። ዳዊት ቀሊል ሰብ ኣይኮነን፣ ብጣዕሚ ጥንቃቐ ክሓተኩም እዩ። ቅሰን ቅሰን፣ ጸገም ዝበሃል የለን። ዳንኤል ገዲፍዎም መኪንኡ ኣልዒሉ ካብቲ ቦታ ረሓቐ። ሮዛ ብዛዕባ እቲ ጉዳይ ምስ ሓተተቶ ዝኾነ መልሲ ከይሃበ ናብ ገዛ ኣብጽሓ። ሜላት ሙሉእ ለይቲ ድቃስ ኣብይዋ ኣብ ዓራታ ብዓቕሊ ጽበት ክትገማጠል ስለ ዝሓደረት ንግሆ ቀልጢፋ ኣይተሰአትን። ሃንደበት ተበራቢራ ሰዓት ምስ ረኣየት ግን ሰዓታ ሰዓት 3 ናይ ቀትሪ ከም ዘሎ እያ ተርእያ ነይራ። ካብ ዓራታ ኣይተሰአትን። ኮቦርታኣ እውን ካብ ነብሳ ኣይኣለየቶን። ክልተ ኣእጋራ ዓጺፋ ጭብጥ ኢላ ኮቦርታኣ ጽቡቕ ጌራ ተጠቕሊላ ብኽያት ጀመረት። ስለምንታይ ትበኪ ነይራ ንጹር ምኽንያት ነይርዋ እዩ። ሃንደበት ምስ ካቢኤል ዝነበረ ፍጻመ ዘኪራ እያ ትበኪ። ካቢኤል ዓመት ሙሉእ በይና ብፍቕሪ ተሳቕያትሉ፣ ንሱ ግን ልቡ ምስ ካልእ ምንባራ እዩ ኣሕዚንዋ። ኣብ ከምኡ ደረጃ ትወድቕ እውን ኣይመሰላን። እቲ ዘሪኣ ዝነበረ ሓልዮት የፍቅረኒ ኢላ ከም ትሓስብ እዩ ገይርዋ። ሎሚ ዶ ጽባሕ ይሓተኒ ኢላ እንዳተጸበየት እንከላ ግን ካልእ ኣፍቃሪት ከም ዘላቶ ነጊርዋ። ካብ ዓራት ተሲኣ ናብ ሻወር ኣትያ ገጻ ተሓጺባ ንምስላ መስትያት እንዳረኣየት፣ ይርድኣኪ ኣሎ፣ ተሳዒርኪ ኢኺ። ስማዕ መልክዐይ፣ ኣበይ ኣሎ ሕጂ ሓይልኻ? ኣበይ ኣሎ? ክንደይ ኣዳማት ክተውድእ ከለኻ ንዓይ ሓንቲ ኣይዓበሰለይን ነይሩ። ነዚ ሓደ ሰብ ግን ምንብርካኽ ስኢንካ። ምስ ጽባቐኣ ተባእሰት። ምስቲ ብዙሕ ሰብ ንስኺ ጽብቕቲ ኢኺ፣ ከማኺ ጓል የላን ዝብላ ዝነበረ፣ ብመልክዓ ተኣማሚና ዝኾነ ወዲ ከፍቅራ እምበር፣ እቲ ንሳ ተፍቅሮ ካልእ ጓል ከፍቅር ንዓኣ ተገዳስነት ከጉድለላ ፈጺማ ኣብ ርእሳ እውን ቦታ ሂባቶ ኣይትፈልጥን። ጌራቶ ዝነበረት ብራቴለ ሓጺርን ፍረ ኣፍልባ ብግቡእ ዘይከድንን ስለ ዝኾነ፣ መታን ክዝሕላ ደጋጊማ ብማይ ኣፍልባ ጠልቀየት። ካብ ሻወር ወጺኣ ገዛ ጥምት ተበለቶ፣ ኩሉ ንብረታ ፋሕ ኢሉ ነይሩ። ሜላት ንግሆ ተሲኣ ገዝኣ ተጸራሪ። ከምተን ደቂሰን ዝውዕላ፣ ዘይተመሊስና ክንድቅሶ ኢና ኢለን ዓራተን ዘየንጽፋ ኣዋልድ ኣይኮነትን። ገዝኣ ተዘይጸፊፉ ፍጹም ቅሳነት ዝበሃል ኣይዓስላን እዩ። ኣብታ መዓልቲ ግን ዋላ እውን ዓራታ ክተንጽፍ ሓይሊ ስኢና፣ ብሓንሳብ ዝነበራ ተስፋ ጽንቅቕ ኢሉ እዩ። ንፈለማ ግዜ ኣብ ህይወታ እያ ከምቲ ዓይነት ናይ ፍቕሪ ስምዒት ዝስምዓ ነይሩ። ካቢኤል ማለት ንዓኣ ውዱእ ወዲ ምዃኑ እያ መደምደምታ ሂባ። ኣንሶላ ካብ ዓራታ ናብ ምድሪ ቤት ኣንጺፋ፣ ተኾርምያ ኮፍ ኢላ ሞባይላ ደርፊ ወሊዓ ንብዓት ከም ዛራ ማይ ካብ ኣዒንታ ክፈሱ ጀመሩ። ኣንታ ኣምላኽ፣ ንምንታይ ግን ኣብ ህይወተይ ምሉእ ሓንቲ ድሌት ትኸልኣኒ? ሕጂ እኮ እቶም ኩሎም ምስ ንብዓቶም ዝፈረዱኒ ዝነበሩ ኣወዳት እዮም መስጥኦም ዘውርደለይ ዘሎ። ኣነ ቅርስስቲ ክንደይ ሰብ እንድየ በዲለ። ናይ ኩሉ ሰብ መስጣ ሕጂ ክፍደዮ እየ ማለት ድዩ? ኣንታ ኣምላኽ፣ እሞ ኣነ ዝኾነ ዝበደልክዎ ሰብ የለን። ኣፍቂሮምኒ፣ ኣነ ድማ ኣበዮም። ስለ ዘፍቀርክዎም እየ እምበር ክብድሎም ደልየ ኣይኮንኩን። ባዕላ ክትናዘዝ ጀሚራ። ከምቲ ዝበለቶ ምስ ዝኾነ ወዲ ፍቕሪ ጀሚራ ኣይትፈልጥን እያ። ምስ ዝኾነ ወዲ ፍቕሪ ጀሚራ ዝበደለቶ ወዲ የለን። ነቢዖም ዝልምንዋ ዝነበሩ ኣወዳት ግን ኣዲኦም ትቑጸሮም። ብፍላይ ኣብ ሃይስኩል እንዳተምሃረት እንከላ ኣብቲ ትመሃረሉ ቤት ትምህርቲ ሞናሊዛ ዝብል ስያመ ሂቦም ንዓኣ ዘይፈተነ ወዲ ዳርጋ ኣይነበረን። ብፍሉይ ድማ ሜላት መስጥኡ ክወርደኒ ትብሎ ዝነበረት ዑቕባዝጊ ዝበሃል ወዲ እዩ። ንሱ ድማ ኣብታ ሰዓት ብፍሉይ ተዘኪርዋ። እቲ ወዲ ፈጺማ ዘይትርስዖ ወዲ እዩ። ናቱ ንብዓት፣ ናቱ ኩሉ ነገር ኣይርስዓን እዩ። ካብ ንፉዕ ተምሃራይ ናብ ናይ መስተ ሰብ ተቐይሩ። ህይወቱ ኩሉ ዝርግርግ ኢሉ። ናብ ካምፓላ ምስ መጸት እውን ደድሕሪያ ስዒቡ። ክሳብ እታ ሰዓት ካብ ኣሰራ ዘይተፈለየ፣ ን6 ዓመት ሙሉእ ዝተሰቓየ ኣዝዩ ዘፍቅራ ወዲ ነይሩ። መስጣ ናቱ እዩ ዝወርደኒ ዘሎ ኢላ ባዕላ ተኣመነት። ኣብ ሓንቲ መዓልቲ ከምኡ ስቓይ ዘሕለፈት ዑቕባዝጊ ግን 6 ዓመት ሙሉእ እንታይ ዓይነት ስቓይ ከም ዘሕለፈ ክትግምቶ ተጸገመት። ሞባይላ ሃንደበት ተደዊላ ሰንበደታ። እቲ ብመሰንጀር ዝድውለላ ዝነበረ ሰብ ስእሉ ምስ ረኣየት እያ ሰንቢዳ። ኣብቲ ሰዓት ክድውለላ ኣይተጸበየትን ነይራ። ካብ ይቕሬታ፣ ኣብ ሽግር እየ እትየካ። ኖ፣ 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 ዓምና፣ ከምኡ ይትበል። ንስኻ እንታይ ጌርካ? ግን ዓምና እዞም ሰባት ናይ ደሓን ኣይኮኑን መስለኒ። ያ፣ ከምኡታት እዩ። ድሕሪ ዳንኤል ምኻዱ፣ ንሶም እውን ክልቲኦም ተተሓሒዞም ካብቲ ዝነበርዎ ካፌ ኣብ ካልእ ቦታ ቀይሮም እዮም ብሓንሳብ ሻሂ እንዳሰተዩ ዘዕልሉ ነይሮም። ካቢኤል እቶም ክልተ ዝመጹ ኣወዳት ጽቡቕ ገይሩ ስለ ዘለለዮም ብዛዕባኦም ንዳዊት ክነግር ይደልዩ። ሮዛ ምስ ዳንኤል ምርኣዩ ንባዕሉ ኣይተረጋግአን። ውሽጡ ተረቢሹ እንከሎ እዩ ኣብ ጉዳይ ዳዊት ዝዛረብ ነይሩ። ብዝተኻእሎ መጠን ግን ነብሱ ገቲኡ ተረጋጊኡ ምስ ዳዊት ክዕልል ዝፍትን ነይሩ። ካቢኤል ትፈልጦም ዲኻ? ኖ፣ ጽቡቕ ገይረ ኣይፈልጦምን እየ። ዓምና ኣንተወይ ካብ ገዛ ወጺአ ኣብ ኣፍ ደገ ገዛኻ ነይረ። ኣነ ገዛኻ ኣይፈልጦን እየ። እታ ብቐዳማይ ጓለይ ኢልካ ዘላለኻና ጓል ኣብ ጥቓይ መጺኣ ትበኪ ነይራስ ከይደ ተዛሪበያ። ሓሪቓ ስለ ዝነበረት ግን ንዓይ ኣይተቐበለትንን። ካብኣ ንእሽተይ ርሕቕ ምስ በልኩ ግን ክልተ ኣወዳት መኪና ገይሮም ስኢሎም ሓሊፎም። ኣነ ይርእዮም እምበር ንሳ ኣይረኣየቶምን። እዋእ፣ እንታይ ትዛረብ ኣለኻ? ዳዊት ጓልካ ተታሒዛ ዝብሎ ዘሎ መሲልዎ ተቐዳዲሙ ሞባይሉ ኣልዒሉ ናብ ዲና ደወለ። ዲና ገዛ ተላዕል ስለ ዝነበረት ሞባይላ ክትድውል ከላ ኣይሰምዐታን። ናብ ሳሮን ምስ ደወለ ግን ሳሮን ቀልጢፋ እኳ ትቀበሎ እምበር ዘረባኣ ናይ ጽልኢ እዩ ነይሩ። ሳሮን ጓለይ ከመይ ጸኒሕኺ? ኣበይ ኣለኺ? ኣብ ገዛ ኣለኺ? እወ፣ ኣብ ገዛ ኣለኹ። ጽቡቕ ሳሮነይ፣ እሞ ካብ ገዛ ኣይትውጺ ኢኺ ሓራይ ክሳብ ዝመጽእ። ድሓር ምስ መጻኹ ግን ብሓንሳብ ወጺና ሻሂ ክንሰቲ ኢና። ሕጂ እውን ሕራይ ኢላ ሓጺር መልሲ ሂባ ቴሌፎን ዓጽያቶ። ዳዊት ንካቢኤል እቲ ኩሉ ምስጢር ከይነገረ ጸላእቲ ከም ዘለውዎ ግን ኣዕለሎ። ብዝኾነ ካቢ ካብ ሎሚ ንስኻ ሰበይ ክትከውን ኢኻ። ኣነ ንዓኻ ጥራይ እየ ዝኣምን። ኣጆኻ፣ ብዙሕ ነገር ክሕግዘካ እየ። ግን ኣብ ጎነይ ክትከውን ኣለካ። ዋእ፣ ኣታ ዓምና፣ ቅሳን እዚ ደኣ እሞ እንታይ ጸገም ኣለዎ? ንስኻ ንዓይ ብሕማቕ ግዜ ዝገበርካለይ ዝርስዖ ድዩ ዝመስለካ? ያ፣ ጸገም የለን። ብሕጂ እውን ብዙሕ ነገር ክሕግዘካ እየ። ምስ ሳሮን ከላልየኩም እየ። ክሳብ ዝኾነ ዝኸውን ንሳሮን ንስኻ ኣውቲስታ ክትከውን ኢኻ። ኣብ ኣሰራ እውን ኩሉ ግዜ ክትህሉ ኣለካ። እዞም ሰባት ትሪኦም ኣለኻ ዝዓጠቑሉ እዮም ዝመስሉ ዘለዉ። ካልእ እሙን ሰብ ተረኺብካ እውን ዝሕግዘካ ግበር። ገንዘብ ንኸፍሎ ማለት እየ። ደሓን ደሓን ጸገም ዝበሃል የለን ንሱ ዓምና። ብዛዕባ እዞም ሰባት እዚኦም ግን ቁሩብ እንተትነግረኒ ደስ ምበለኒ። ኣታ ዳንኤል። እቲ ዳንኤል ዝበሃል ዘሎ ሰብ ዓርከይ እዩ ነይሩ። ሰበይቱ ምስ ኣባሳጨዋ ድማ ኣነ ንኣሜሪካ ክትከይድ ሓጊዘያ። ሕጂ ንስኻ ኢኻ ኣፋቲሕኻኒ፣ ኣብ መንጎ ሓዳረይ ኣቲኻኒ ዝብለኒ ዘሎ። ወይ ብሰበይተይ ወይ ድማ ብጓለይ ክመጸኒ ዝኽእል። ንስኻ እንተሓጊዝካኒ ግን ኩሉ ክሓልፎ እኽእል እየ። ኣነ ዝኾነ ሓዊ ይኹን ዓርኪ የብለይን። ሶ ኣብ ጎነይ ክትከውን ኣለካ። ጸገም የለን። ቅሰን፣ ሓደ ኣብ ጽርግያ ዝተላለኽዎ ወዲ ኣሎ እንዶ፣ ንዕኡ ቴሌፎን ክድውለሉ እየ። ነዚ ከተማ ጽቡቕ ገይሩ ስለ ዝፈልጦ ኣብ ሓበሬታ ምምጻእ ክሕግዘና ክእል እዩ። ተረጋጋእ። ቁርብተይ ገንዘብ ንህቦ፣ ዓርከይ ከኣ ገብሮ። ሕራይ፣ ሕራይ። ሕጂ በል ንኺድ እሞ፣ ጽባሕ ግን ምስ ሳሮን ከላልየኩም እየ። ክልቲኦም ሕሳቦም ከፊሎም ካብቲ ካፈ ወጺኦም ነናብ ገዝኦም ከዱ። ሮዛ ፍሽኽ እንዳበለት ገዛ ኣተወት። መሓዛኣ ብሃንቀውታ ብጉያ መጺኣ ኣብ ጎና ኣብ ሳሎን ኮፍ ኢላ። እህቲ፣ እንታይ ደኣ ክንድዚ ሓጎስ ፍሽኽ ፍሽኽ ትብሊ ደኣ? ገለ ነገር ገዚእልኩላ ሓቀይ? ዋእ፣ ኣቲ ስቕ በሊ፣ ጨራም። መቸም ሃብታም እንተሰሚዕኺ እንታይ ገዚእልኪ ጥራይ እዩ ዘገድሰኪ ሓቀይ? ሎሚ ተራኺብናስ እንታይ ግዝኣለይ ክብሎ ትጽበይኒ እስከ? ዋእ፣ ባዕሉ ገዚእልኪ እንተኾነ ገለ ኢለ እንዳኣለይ። ድሓር ከኣ ሃብታማት እኮ ብጽብቕቲ ጓል ኢዶም ማራ ይፍትሑ ትፈልጢ? ያ፣ ብዝኾነ ተሓጒሰ እየ ዘለኹ። ምስ ዳንኤል ከለና እንዲ ደኣ ካፒ መጺኡ። እስከ መሓሊ ወላዲተይ፣ ኦ ማይ ጋድ!" ሶልያና ማሕዛኣ ተሓጒሳ ተሲኣ ብሓጎስ ዘለለት። "ኣንቲ ንዕንደስ ኢልኪ ኮፍ በሊ ክውድኣልኪ።" "ሓራይ በሊ እስከ ቀጽሊ። ሽዑ ኸ?" "ሽዑ ደኣ በቃ ከምዚ ዝሓረረት ቆጽሊ ምኽ ክብል ብዓይነይ ርእየዮ። ደሓር ከኣ ዳኒ ሓቲትኒ ሓራይ ኢለዮ ስለ ዝነበርኩስ ኢደይ ሒዙኒ እዩ ነይሩ።" "እዋእ፣ ሕቶ ናይ ዳንኤል ተቐቢልክዮ ዲኺ? ክንደይ ትህወኺ?" "ተሃዊኸ ዶ ትሰሊተይ?" "ዋእ፣ ተሃዊኽኪ ጥራይ? ደሓን ደሓን፣ ነቲ ሳክት ጥራይ እንቋዕ ተዓወትኩሉ። ስምዕኒ እሞ ማሕዛይ፣ ሕጂ እንታይ ተሰሚዕዎ ይኸውን?" "እዋእ፣ ብቕንኢ ሕርር ሕርር ኩምትር ኢሉ ኣሎ። ኣነ ጽቡቕ ገይረ እንድየ ነዞም ኣወዳት ዝፈልጦም። ጓል ንወዲ ኣብ ፖስቶ ክተእትዎ ኣለዋ። ብዙሓት ኣወዳት ደለይቲ ከም ዘለዋ ክፈልጥ ኣለዎ። እንድዒ ሶሊ፣ ግን ኣለኪ ምሽ? ኣብ ፈለማ ክስንብድ ርእየዮ እምበር፣ ዳሕራይስ ኣነቒጽዎ ይመስለኒ፣ ግልጽ ኢሉ ከማን ኣይጠመተንን። ካባኻ ሲሉ ነቓጽ ሰብ እንድዩ። ከምዚ ዘይሽርሸር ሰብ ኣለኪ ምሽ?" "ኣቲ ግደፍና እንዶ፣ ዘይሽርሸር ወዲ ዘሎ እዩ። ተሸርሽሩ ዘይኮነ ለይቲ ምድሪ ብምድዋል ተኸኽ ኣቢሉና ዝሓደረ። ክላእ፣ እሱ ደኣ እሞ ደይ ስለ ዝደወልናሉ እዩ። እንድዒ ጓለይ፣ ከምቲ ኣነ ዝተሸርሸርኩዋ ዝተሸርሸረ ኣይመስልን እዩ። ሓንቲ መራር ግን ክፍትና እየ። እንዳተሰዓዓምኩ ክውስኾ ኣለኒ። ኣየ መሓዛይ፣ ደዊልና እሞ ዘይነረጋግጽ። ሃቡ እሞ ቴሌፎን ክድውለለይ።" ሶላና መሓዛ ሮዛ ባዕላ ናብ ካቤል ደወለት። ሮዛ ግን እዚ ኩሉ ክግበር ውሽጣ ሕጉስቲ ነበረትን። ንኹሉ መሓዛኣ ትብላ ዝነበረት ግን ሓንቲ ከየትረፈት ትቕበሎ ነይራ። ዝገደደ ብዘይካ እቲ ዝፈጸመቶ ጌጋ እውን ካልእ ጌጋ ክትፍጽም ከም ዘለዋ እያ ትሓስብ ነይራ። ካቤል ሮዛ ክትድውል ምስ ረኣያ ሞባይሉ ኣየዳገመን። ቀልጢፉ ተቐቢልዋ። ከም ኩሉ ሰብ ድማ ሰላም ኢሉ እዩ ዘረብኡ ጀሚሩ። ሃይ ጽቡቕ ወዲ፣ ሕጂ ኸ መሓዛይ ከመይ ምዃና ርኢኻያ ዶ? እወ ርእየያ። እሞኸ እቲ ዝገበርካዮ ኣጣዒስካ ዶ? ንሰብ ጽቡቕ ምግባር የሐጉሰኒ እምበር ኣየጣዕሰንን እዩ። እታ ዝረኣኽና ጓል ድማ ዘሓገዝኩዋ ውጽዕቲ እምበር ከምቲ ንስኽን ዝሓሰብክን ኣይኮነትን። ምሽ ዶ? እንታይ ደኣ ሓጊዝካዮ ወደይ? ሬታ ሶላና፣ ምሳኺ ዝኾነ ዝርርብ የብለይን። ሮዛ እንተልያ ግን ኣራኽብለይ። ያ፣ መራኸብኩኻ፣ ግን ንሳ ክትረኽበካ ኣይደለየትን ማዕረይ። እሞ ንስኺ ኸኣ ኣይትደውልለይ። ምኽንያቱ ምሳኺ ዘራኽብ ዋላ ሓደ ነገር የብልናን። ዓቕለይ ይውዳእ ኣለኹ፣ ከይደፍረኪ እሞ ክጸርፈኪ ትገድድኒ። ድሕሪ ሕጂ ኣይትደውልለይ። ሮዛ፣ ትሰምዕኒ ከም ዘለኺ ርግጸኛ እየ። ክብረትኪ ኣሕሊፍኪ ዝሃብኪ ሰብ ምዃንኪ ግን ክነግረኪ። ብትገብርዮ ሕጉስ ኣይኮንኩን። ደሊኺ ክሳብ ዝገበርክዮ ግን ዋላ ሓንቲ ርእይቶ የብለይን። ጽቡቕ ከም ዘይትረኽቢ ግን ኣቐዲመ ይነግረኪ ኣለኹ። ዝረኸብክዮ ሰብ ክብድለኪ ክነብር እዩ። ካብዛ ምሳኺ ዘላ ጀሚርኪ ካብ ከባቢኺ ተጠንቀቒ። ኣነ ግን ንስኺ እንተዘይደሊኽኒ ነብሰይ ንኽስዕር ሓንቲ ሰሙን ጥራይ ግዜ ተድልየኒ። ካብ ሞት ናይ ኣደይ ዝኸፍእ የለን ሮዚ። ንዕኡ ከማን ለሚደዮ። እዚ ናትኪ ተግባር እውን ክለምዶ እየ። ንነብስኺ ግን ሕሰብላ። ካቤል ቴሌፎን ምስ ዓጸወ ክልቲኤን በቲ ቃላት ሰንቢደን ዝኾነ ከይበላ ተጠማመታ። ሮዛ ስዕረታ ኣብ ገጻ ተነቢቡ፣ መልሓሳ ግን ካልእ ፈኸራ ጀሚሩ። ሶላና እውን ከም ቀደም ኣብ ጎና ኮይና ፈከረት። ካቤል ቴሌፎን ከይዓጸዋ እናተዛረበ እንከሎ እያ ማዕጾ ደፊኣ ንውሽጢ ገዛ ኣትያ። ሞባይል ምስ ዓጸዋ ድማ ሓሪቑ ሪኣ እንታይ ከም ዝኾነ ሓቲታቶ። ንሱ ግን ብዛዕባ ዝሓረቖ ኣይነገራን። ሚሌ፣ ከመይ ውዒልኪ? ይቕሬታ ደሃይኪ ከይፈለጥኩ ውዒለ ኣይጠዓመንን። ደሓነይ፣ ጸገም የለን ካፒየ። ግን ከኣ ሕጅስ ኣኺልና ኣነን ንስኻን ፍቑራት ኣይንኸውን ኢና ማለት ድዩ? ሜላት ጥቕኡ ስለ ዝነበረት ናብ ኣፍ ልቡ ወዲቓ እንዳበኸየት ሕቶ ኣቕረበትሉ። እታ ሕቶ ንዕኡ ኣዝያ ከባድ ሕቶ እያ ነይራ። እንታይ ከም ዝብላ ርግጸኛ ኣይኮነን። ዓርኪ ኣላትኒ ምስ በላ ስለ ዝወደቐት ሽዑ እውን እንደገና ጌጋ ከይደግም ተጠንቂቑ ቃላቱ ሓልዩ ተዛረበ። ኣብ ሕቑፍኡ ባዕላ ምስ ኣተወት ንሱ እውን ከጸናንዓ ኣፍኩስ ኣቢሉ ሓቖፋ። እቲ ፈኲስ ሕቑፊ ናቱ ከይገደሳ ባዕላ ነብሳ እስርር ኣቢላ ኣብ ዓሚቕ ሕቑፊ ናቱ ኣትያ ቀብጠርጠር ክትብል ፈተነት። ካቤል ብወገኑ ካብ ልቡ ድንግጽ ኣቢሉላ። ኣታ ካፔ፣ ንስኻ ጨካን ዲኻ? ሙሉእ መዓልትስ ዋላ ደዊልካ ደሃየይ ኣይትፈልጥን። ምሽ ሓሚመ ነይረ። በይነይ እኮ እየ ክበኪ ውዒለ። ዘይጽበዮ ሰብ ከኣ ደዊሉለይ ሽዑ። መን እዩ ደዊሉልኪ? ደሓን ናቱ ካልእ መዓልቲ ክነግረካ እየ። ኣነን ንስኻን ግን ኣኺልና ሕጂ ፍቑራት ኣይንኸውን ኢና ማለት ድዩ? በጃኻ መልሰለይ። ሚሉ፣ እዚ ናይ ኣምላኽ ስራሕ እዩ። ኣነ ንባዕለይ ዝፈልጦ የብለይን። በጃኻ ካብዛ ኣርእስቲ ንውጻእ። ኣነ ኣይወጽእን እየ። ኣብዛ ኣርእስቲ ክውዕል ጥራይ ደይኮነስ ኣብዛ ኣርእስቲ እየ ክነብር። ኣነ የፍቅረካ እየ። በጃኻ ተረድኣኒ። በጃኻ ኣጋፔ፣ ብዘይ ብኣኻ ኣነ ሰብ ኣይከውንን። ምሉእ መዓልቲ ኣዲኣ ስኢና ከም ዝወዓለት እሞ ሽዑ ወላዲታ ከም ዝረኸበት ንብኽያታ ወሲኻ ኣብ ሕቑፎኡ ኮይና ፊቕ ኢላ በኸየት። ዳዊት ገዝኡ ምስ በጽሐ ክልቲኤን ጽቡቕ ገይረን ኣይተቐበልኦን። ሳሮን ንሱ ምስ መጸ ገዲፋቶ ናብ መደቀሲ ክፍላ ኣትያ። ዲና ኣብ ሳሎን ኮፍ ኢላ ጸኒሓቶ ሰላም ምስ በላ ኣይመለሰትሉን። ዲኑ፣ ልዕሊ ማንም ሄዋን የፍቅረኪ እየ። ንስኺ እውን ትፈልጢ ኢኺ። ክንድዚ ለሚነኪ ሕድገት ክትኣብኒ ግን ኣብ ትጽቢተይ ኣይነበረን። በቃ ኣነ ተጋግየ። ንስኺ ድማ ንጌጋይ ኣይተቐበልክዮን። ሕጂ እንታይ ንግበር ትብሊ ኣለኺ? እንድዒ፣ ዝግበር ንስኻ ትፈልጦ። ብወገነይ ዝግበር ንጹር መርገጺ እዩ ዘለኒ። ጌጋይ ተኣሚነ ይልምነኪ ኣለኹ። ኣነ ብፍቕሪ ማሚቖ ክነብር እየ ዝደሊ ኢለኪ። ጽቡቕ፣ እዚ ናትካ ሓሳብ እዩ። ሓራይ ናትካ ሓሳብ ከኣ ንገርኒ። ኣነ ዋላ ሓንቲ ዝሓስቦ የብለይን። ከም ዝተበደልኩ ጥራይ እየ ዝፈልጥ። ክህልወኪ ኣለዎ ዲኑ። ፍልልያትና ኣይተግፍሕዮ። ናይ ግድን ከማይ ክትሓስቢ ክትክእሊ ኣለኪ። ምኽንያቱ ብኸመይ ንቕጽል እቲ ዝዓበየ ኣርእስቲ። ዳዊት! ኣይትዘንጥልን እሞ። ብስምካ እንደ ጸዊዐካ። 25 ዓመት ዝጸዋዕኽኒ ኣዝየ ዝፈትዎን ንስኺ ተፍቅርዮን ሽም ኣለኒ። ሕጂ ግን እንታይ ንግበር እየ ዝሓተኪ ዘለኹ? ዳዊት ኣብታ ሕቶ ነቐጸ። ዲና ክትምልስ ጅምር ክተብል ከላ ኣብ ጣውላ ዝነበረት ሞባይላ ክትድውል ረኣየታ። ዳዊት እውን ርእይዋ እዩ። እቲ ደወል ብዋትስኣፕ ስለ ዝነበረ ናይ ዝፈልጦ ሰብ ስእሊ እዩ ዝርኢ ነይሩ። ነቲ ዝረኣዮ ክኣምኖ ተሸጊሩ። ዲና ንባዕላ እውን ሰንቢዳ ብሓንሳብ ገጻ ተዳህለ። እታ ትድውል ዝነበረት ሞባይል ኣልዒላ ክትክውላ ፈተነት። ዳዊት ስለ ዝረኣዮ ግን ትገብሮ የብላን። ስምዒቱ ክቋጻጸር ኣብ ዘይክእለሉ ደረጃ በጺሑ። ኢዱ ደሪቑ፣ ነብሱ እውን ሓዊ ተዘርኦ። ሃንጎፍ ይብል ክትወጺ። ዲና፣ ተቐበልያ እባ። ደሓን፣ ሳክት እዩ። ኖ፣ ተቐበልያ። ኖ፣ ኣይቅበሎን እየ። ዋ፣ ስለምንታይ ዘይትቕበልዮ? ኣየድልየንን ስለ ዝኾነ። ዘየድልየኪ ሰብ ደኣ ከመይ ኣቢሉ ይድውለልኪ ጓለይ? እንድዒ፣ እዚኣስ ንሱ እዩ ዝምልሳ። ንዑ ክትሓቶ ኣለካ። ተደዊሉኒ እምበር ኣይደወልኩን። ዳዊት ሕርቃኑ ልዕሊ ዓቐን ክኸይድ ተፈለጦ። ከይጋገ እሞ ከይሃርማ ሰጊኡ ኣብ ካልእ ሽግር ከይኣቱ ካብቲ ገዛ ክወጽእ ነይርዎ። ብሓይሊ ናይ ሕርቃን ስምዒቱ ገቲኡ ካብ ዘለዎ ተሲኡ ናብ ሽቓቕ ከይዱ ብሕርቃን ካልእ ሕብሪ ዝለበሱ የዕንቱ ኣብ መስትያት እንዳረኣየ ንብዓት ቁጽርጽር ኣበለ። እቲ ዝደወለ ሰብ ቅድሚ 3 ዓመት ዲና ሓቲትኒ ዶ ረቢሽኒ ኢላ ከም ተራ ዕላል ተዕልሎ ዝነበረት እሞ፣ ድሓር ግን ካብ ሓደ ኣብ ኣሜሪካ ዝቕመጥ ዓርኩ ሰበይትኻ ምስ ሓደ መንእሰይ ትዘውር ኣላ ዝብል ዘረባ መጺእዎ። ንዲና እቲ ጉዳይ ምስ ነገራ ብብዙሕ መንገድታት ኣእሚና ሓሶት ምዃኑ ኣፍሊጣቶ እያ። ዳዊት ድማ ንዕኡ ጭብጢ ምጻለይ ኢልዎ፣ ዓርኩ ጭብጢ ምስ ሰኣነ ምስ ዓርኩ ተባቲኹ እዩ። ተራ ዕርክነት እውን ኣይነበረን ርክቦም። ካብ ግዜ ቁልዕነቶም ብሓንሳብ ሓመድ ሓፊሶም ዝዓበዩ ኣዝዮም ዝፋተዉ ኣዕሩኽ እዮም ነይሮም። ብሰንኪ እዛ ጉዳይ ግን ካብ ዝባተኹ 3 ዓመት ተቖጺሩ ነይሩ። ዳዊት ንዲና ይኣምና እየ፣ ከምኡ ክትገብር ኣይትኽእልን እያ፣ ኣነ እፈትዋ እየ፣ ከምዚ እንዳበለ ስለ ዝምሕለላ፣ ድሕሪኡ ዝመጾ ብዙሕ ወረታት እውን ኣይተገደሰሉን። የፍቅራን ይኣምናን ስለ ዝኾንኩ፣ ዝኾነ ናታ ሕማቕ ክሰምዕ ኣይደልን እየ እንዳበለ ምስ ኣዕሩኽቱን ቀረብቱን ምስ ብዙሓት ሰባት ተኸሳሲሩ እዩ። ንነብሱ ኣብ መስትያት እንዳረኣየ ብዙሕ ሕቶታት ኣቐመጠላ። እዚ ወዲ ንምንታይ ይድውለላ? ምሽ ምስኡ ኣይንራኸብን ኢና ኢላትኒ። ንምንታይ ደኣ እሞ ሕጂ ደዊለላ? ስለምንታይ? ለካ ሕጂ ሕድገት ምግባር ትኣብየኒ ዘላስ ዝሓዘቶ ስለ ዘለዋ እያ። ከምዚ እንዳበለ ኣብ ብርቱዕ ጭንቀት ከሎ፣ ሞባይሉ ኣብ ጅብኡ ድምጺ ጌራ ኣበራበረቶ። ተቐቢሉ ናብ እዝኑ ኣጸግዓ። ሃሎ፣ ዳዊት፣ ኣነ ካቤል እየ። ሃይ ካፒ፣ ከመይ ኣምሲኻ? ኣምላኽ ይመስገን። እሞ እቲ ወዲ ዝበልኩኻ ደዊለሉስ ጽባሕ ይጥዕሞ እሞ ስራሕ ሒዘዮ ዶ ክመጽእ? ብጣዕሚ ጽቡቕ። ሒዝካዮ እሞ ምጻእ። ዝኾነ ስራሕ ክነትሕዞ ኢና። ተረዳዲኦም ቴሌፎን ምስ ዓጸዋ፣ ዳዊት ካብ ሽቓቕ ወጺኡ ናብ መደቀሲ ሳሮን ከይዱ ኳሕኩሐ። ሳሮን ከፊታ ኣቦኣ ምዃኑ ምስ ረኣየት፣ ገጻ ቀይራ ናብ ዓራታ ተመልሰት። ዳዊት ደድሕሪኣ ኣትዩ ኣብ ጎና ኮፍ በለ። ገጽ ምስ ከልአቶ፣ ምስቲ ሓሪቕዎ ዝነበረ መሊሱ ተናደደ። ሶልያናን ሮዛን ክልቲኤን ብሓንሳብ ኣብ ዓራት ደቂሰን ከለዋ በበይነን ሞባይል ክሪኣ ጸኒሐን ንሕድሕደን ኣይተዛረባን። ድሕሪታ ካቢኤል ደዊሉ ዝተዛረበን ዘረባ እውን ኣብ መንጎን ጽቡቕ ምቅርራብ ኣይነበረን። ብፍላይ ድማ ሮዛ ብዘረባ ካቢኤል ብዙሕ ሕቶታት እያ ኣለዓዒላ። ዳንኤል ገና ኣብ ቀዳመይቲ መዓልቲ ርክቦም ምስ ብዙሓት ሰባት ክፈኻኸር ሪኣቶ። ሶልያና ማሕዛኣ እውን ካብ ትላለያ ኣትሒዛ ሓንቲ መዓልቲ ብጽቡቕ ሰብ ክትዛረብ ሰሚዓታ ኣይትፈልጥን እያ። እዚ ኩሉ ተኣኪቡ እውን ኣብታ ሰዓት ብዙሕ ሕቶታት ኣብ ርእሳ ክመጽኣን ክትምልስን ኣገደዳ። ንሶልያና ግን ልዕሊ ዓቐን ስለ ትፈትዋ እቲ ኩሉ ክኸውን ኢላ ክትሓስቦን ክትእክቦን ዝጸንሐት ክሒዳ ከም ቀደማ ደኣ ክተማኽራ ናብኣ ገጻ ተጠወየት። ሶሌ፣ ሃንደበት ሽማ ጸዊዓ ሞባይላ ኣብ ዓራት ኣቐሚጣ ናብ ሶልያና ቀረበት። ሶልያና እውን ሒዛታ ዝጸንሐት ሞባይላ ኣብ ሰለፋ ኣቐሚጣ ሙሉእ ኣቓልቦ ናብ ሮዛ ገበረት። ኣንቲ ሶሌ፣ ገለ ነገር ዘይንሓስብ። እዚ ወዲ እኮ መሊሱ በቃ ህልኽ ኣትሒዝኒ። ካቢኤልስ ንዓይ መን ኮይኑ እዩ ኣብ ላዕሊ ክኾነለይ? ዋ፣ እስኽስ ትፈልጢ እንዲኺ ክንደይ ምሽ ነብዓለይ ነይሩ። ሕጂ ንመን እዩ ሰብኣይ ክኾነሉ? ሮዝ ማሕዛይ፣ ኣወዳት ገጽ እንተርኢኻዮም ከምኡ እዮም ኢልናኪ። ንደውለሉ ዶ? ኣይ፣ ዘይከውን ከኣ ትዛረቢ ሶሊተይ። ድሓን ንፈትኖ እንዶ ጥራይ። ሕራይ፣ እሞ ሽዑ ኸ ምስ ደወልናሉ ንስኺ ዲኺ ትዛረብዮ? ክጽለል እዩ ግን። ደሓን ይቀበላ እሞ ሮዚ፣ ንስኺ ትዛረብዮ። እንታይ ኢለ እሞ ክዛረቦ ኣንቲ ሶሊተይ? ተዋርድዮ። እታ ጓል መን እያ ትብልዮ? መጻወቲት እኮ ኣይኮንክን ንስኺ። ኡፍ፣ እንድዒ ጓለይ። ኣነስ ካልእ ተንሓስብ ምሓሸ ምበልኩ። ኦይ፣ ድላይኪ ግበሪ በሊ። ኣይትኾሪ ባሞ ሶሊተይ። ደሓን እሞ ደውለሉ እንዶ። ሶልያና ደውሊ ምስ ተባህለት ተሓጒሳ ንሮዛ ሰጊራ ሞባይል ናይ ሮዛ ስሒባ ናብ ካቢኤል ደወለት። ካቢኤል ኣብ መደቀሲኡ ኮይኑ ብሕቖኡ ደቂሱ ቦሎፎን ገዝኡ እንዳረኣየ ብዙሕ ሓሳብ ኣብ ርእሱ የሰላስል ነይሩ። ሞባይሉ ክትጽውዕ ምስ ረኣያ ግን ቀልጢፉ እዩ ተቐቢልዋ። ሃሎ፣ ሃሎ፣ ሃይ፣ ሰላም ሮዚ፣ ከመይ ኣምሲኺ? ጽቡቕ ሮዚየ፣ ናፊቐኪ እኮ። ንስሞ ይጽንሓልካ፣ ንዓይ ከመይ ዲኻ ትሓስበኒ ንስኻ? ንዓኺ ዶ? ከም ወሳዲት ልበይ፣ መወሰኽታ ሰላም ኣብ ህይወተይ፣ ኣነ ዘጽልለላ ናይ በይነይ ዓለም፣ ከምዚታት ይሓስበኪ። ካልእ ኸ? ብዙሕ ይሓስበልኪ። ገሊጸ ዘይውድኦ መግለጺ ዘለዎ ጽባቐ ኢኺ ንስኺ። ከምኡ ኢኺ ንዓይ። ካብዚ ወጻኢ እየ ዝብለካ ዘለኹ። ንስኻ ንዓይ ከመይ ኢኻ ትሓስበኒ ሓቂ ንገረኒ። ሮዚ እቶም ተኣኪቦም ዝመጽዋ ናይ ካቢኤል ቃላት ነቲ ነዲሩ ዝነበረ ድምጻ ድሮ ቀይሮሞ። ክተትርሮ ዝፈተነት ልባ እውን ከግድዓ ተፈለጣ። ሞባይላ ዓው ኣቢላታ ስለ ዝነበረት ዋላ ሶልያና እቲ ዝነበረ ዝርርብ ኩሉ ትሰምዖ ነይራ። እቶም ቃላት ናይ ካቢኤል ኩሎም ንሶልያና ጋይሽ እዮም። ከምኡ ዓይነት ቃላት ሰሚዓ ኣይትፈልጥን እያ። ተገሪማ እንዳተፈለጣ ውሽጢ ልባ ገለ ስምዒት ፈጠረላ። ሮዚ፣ ትፈልጢ ኢኺ፣ ኣብ ልበይ ዘሎ ፍቕርኺ ሕማቕ ክሓስብ ከም ዘይገብረኒ። ኣነ ኩሉ ግዜ ብዛዕባኺ ጽቡቕ እምበር ሕማቕ ኣይሓስብን። ይርዳእኒ እዩ ኣብ ሓሸዊ ኣቲኺ ኣለኺ። ኣነ ግን ክትፈልጢ፣ እቶም ኣብ ባንክ ልበይ ኣቐሚጥክዮም ዘለኺ ዘይውድኡ፣ ብቐሊል እውን ዘይሃሱ ክብረትኪ እዮም ከገልግሉኺ። ንስኺ ንዓይ ኣዚኺ ክብርቲ ሰብ ኢኺ። ካፒ፣ ኣይትሓሱ። ንስኻ ንዓይ ተተኽብረኒ ነይርካ፣ ምስ ካልእ ጓል ኣይምዘርካን ነይርካ። ክትፈልጥ ግን፣ ሮዛ ድማ ብኽንደይ ኣወዳት ተኸቢበ ዝኸይድ ጓል ምዃነይ ከርእየካ እየ። ኣርኢኽኒ እንዲኺ እሞ ኣንቲ ሮዚ፣ ከምኡ እሞ ዘይመድለየኪ። ኣነ ደኣ እሞ ንስኺ ልዕሊ ኩለን ፍጡራት ደቂ ሄዋን ምዃንኪ ክትነግርንን ክተርእይንን ዘይኮነ ዝደልስ፣ ባዕለይ ከማን ገና ገሊጸ ዘይወዳእኩኺ። ብዝኾነ ግን ደሓን፣ ንምንታይ ክደውልክለይ ጥራይ ንገርኒ። ክብለካ ዝደለኹ ዶ? ፈቲኻ ጸሊእኻ፣ ኣነ ናይ ካልእ ሰብ እየ። ናበይ ገጽካ እንድሕሪ ሕጂ ከይትድውል። ኣነ ምስ ጠላም ሰብ ክዛረብን ክነብርን ኣይደልን እየ። ሮዚ እዘን ቃላት ተዛሪባ ምስ ወደአተን ናብ ሶልያና ጠመተት። ሶልያና ተሓጒሳ ዓባይ ዓባይታ ኣውጺኣ ኣጆኺ ኢላ ኣተባብዐታ። ሕራይ፣ ሕጂ እውን እኮ ንስኺ ኢኺ ደዊልክለይ ሮዚ። ንስኺ ኸዓ ሓደራ መታን ክርስዓክስ ኣይትደውልለይ ኢኺ። ንመን ኢኺ ክትኮኒ? ምስ መን ኢኺ ክትነብሪ? ናትኪ ውሳነ እዩ ሮዚ። ደሓን፣ ይፈልጠካ እንድየ ንስኻ ነቓጽ ምዃንካ፣ ንቕጽናኻ ግን መዕለቢ ኣለዎ። ሮዚ፣ ሓደ ነገር ክነግረኪ። ኣነ ንህይወት ካብቶም ብሓይሊ ዝነብርዋ ሰባት ከም ዘይኮንኩ ጽቡቕ ጌርኪ ትፈልጢ ኢኺ። ዝወረደኒ ኣሜን ኢለ ዝቕበል እምበር፣ ምስ ሽግራተይ ክተሃላለኽ ኣብ ስራሕ ኣምላኽ ከይኣቱ፣ ኩሎም ዝሓለፉ ሽግራተይ ተማሂረሎም እየ። ንስኺ ድላይኪ ኩኒ። ኣነ ድማ ኣምላኸይ ይጽበ። ናተይ እንተኾንኪ ድማ ግዜ ክትወስዲ እምበር፣ ናተይ ምዃንኪ ይተርፈክን እዩ። ሮዚ፣ ቅንጣብ ፍቕሪ ከም ዘየጉድለልኪ ግን በዚ ኣጋጣሚ ክነግረኪ። ሮዛ ካብዚ ንላዕሊ ቃላት ናይ ካቢኤል ክትጻወሮም ኣይከኣለትን። ነብሳ ፈጥፈጥ ክብሉ ተፈለጣ። ትርግታ ልባ ምስ ወሰኸ ትንፋሳ ክቆራረጽ ጀሚሩ። ዓቕላ ጸቢብዋ። ናይ ካቢኤል ድምጺ ብግቡእ ሰሚዓ ከይተረድኣ እውን ሞባይላ ዓጸወታ። እዚ ኩሉ ትዕዘብ ዝነበረት ሶልያና ንባዕላ በቲ ዘረባ ናይ ካቢኤል ኣብ ርእሲኡ ዝነበረ ኣጠማምታ ሽዑ ንሽዑ እዩ ተቐይሩ። ከምኡ ዓይነት ቃላት ዝዛረብ ወዲ ድሕሪ ኣብ ፊልም ንፈለማ ግዜ ካብቶም ንሳ ትንዕቆም ኣወዳት ሓበሻ ትሰምዕ ነይራ። ሮዛ ቴሌፎና ምስ ደርበየት ክትበኪ ጀመረት። ነቲ ብሓንሳብ ዝተዳኸመ ሓይሊ ናይ መሓዛኣ ሪኣ ክተጸናንዓ ጀመረት። እዋእ ሮዚ፣ ንዕባ ሰብ ኩኒ፣ እዚ ኩሉ ፈኸራ ደኣ ናበይ ከይዱ? ኖ ሶሊ፣ ኣይከኣልኩን። ቃላተይ ሰሪዐ ክዛረቦምን ክውድኦምን ኣይከኣልኩን። በቃ፣ ምሽ ርኢኽዮ፣ ብዘረባ ኩሉ ግዜ ዝጥብረኒ። ከምኡ እዩ በቃ። እሞ ተፍቅርዮ ኢኺ ማለት እዩ። በቃ ተመለስዮ። ኖ፣ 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 ኣይምለሶን እየ፣ ምላስ ደሓን ኣይምለሶን እየ። ግን ካልእ ሓሳብ ክንሓስብ ኣለና። ክልቲኤን ናይ ምሰል ቃላት እየን ተዛሪበን። ሮዛ ክትምለሶ እንዳደለየት ኖ ኢላ። ሶልያና ድማ ክትምለስ ከይደለየታ ተመለሲ ኢላታ። ሳሮን ጓለይ፣ ንእሽተይ ግዜ እሞ ሃብኒ፣ ናባይ ገጽኪ ጠምቲ። ዳዊት ሓሪቑ ጸኒሑ ስምዒቱ ተቋጻጺሩ ቀስ ገይሩ ከረድኣ ፈተነ። ሳሮን ገጻ ምስ መለሰትሉ ሓደ ብሓደ ቃላቱ ሰሪዑ ውጽኦም። ንሳ እውን ጽን ኢላ እያ ትሰምዖ ነይራ። ኣብ ዓለም ዘይጋገ ሓደ ፈጣሪ ጥራይ እዩ። ንሱ እዩ ፍጹም። ኣነ ድማ እዚ ፈጺመዮ ዘለኹ ጌጋ ሰብ ስለ ዝኾንኩ ጥራይ እየ ተጋግየ። ዘይጋገ ሰብ የለን ሳሮን ጓለይ። ይቕሬታ እንተኢለኪ ግን ክትሰምዕኒ እዩ ዘለኪ። ኣነ ኣይትሓዛሊ ይብለክን ኣለኹ ሳሮነይ። ንስኽን ኣብ ህይወተይ እንተዘይሃሊኽን ኣነ ዝብህጎ ህላወ የብለይን። እመንኒ ሳሮን ጓለይ፣ ካብ ልበይ እየ ዝፈትወኪ። ብጃኺ ሕድገት ግበርለይ። ባባ፣ ጸገም የለን እኮ፣ ኣይትንባዕ። ኣነ እኮ ኣይተቐየምኩልካን። ማማ እያ ተቐይማትልካ። ባባየ ንዓኣ ንእምና፣ ደሓን ጸገም የለን። እኳ እሞ ንስኺ ሕድገት ገበርክለይ ናይ ኣዴኺ ክንርእዮ ኢና። ዳዊት ብቓላት ጓሉ ተሳዒሩ ጀሚርዎ ዝጸንሐ ንብዓት መሊሱ ንዓኣ ሓቒፉ ቀጸሎ። ሳሮን እውን ስምዒታ ምቁጽጻር ስኢና ምስ ኣቦኣ ተሓቋቒፋ በኸየት። ኩሉ ገዲፎም ብሓንሳብ ኣብ ሓንቲ ዓራት ተሓቋቒፎም ሓዲሮም፣ ጽባሒቱ ኣንጊሆም ተሲኦም መኪና ኣልዒሎም ናብ ስራሕ ከዱ። ኣብ ስራሕ ምስ በጽሑ ድማ ካቢኤል ምስቲ ሒዘዮ ክመጽእ እየ ዝበሎ ወዲ ጸኒሕዎ። ዳዊት ንዑቕባዝጊ ረኺቡ ካልኣይ መዓልቲ ክመጽእ እሞ ስራሕ ክህቦ ምዃኑ ነጊሩ ኣፋነዎ። ንሳሮንን ካቢኤልን ግን ናብ ኦፊስ ሒዙ ከይዱ ንኽልቲኦም ኮፍ ኣቢሉ፣ እሞ ካቢኤል፣ ምስ ሳሮን ተላሊኹም ኣለኹም። ሳሮን ድማ እዚ ትርእዮ ዘለኺ ሓውኺ እዩ። ካቢኤል እዩ ሽሙ። ጽቡቕ ጌርኩም ተላለዩ። ካብ ሎሚ ኣብዛ ስራሕ መዓልታዊ ብሓንሳብ ኣለኹም። ሳሮን ናይዚ ስራሕ ማናጀር እንድያ፣ ንስኻ ድማ ናታ ተሓጋጋዚ ኾንካ ኣብ ጎና ክትህሉ ኣለካ። ስራሕ ከኣ ተለማምዳ። ሳሮን ጓለይ፣ ካብ ሎሚ ኩሉ ስራሕ ንዓኺ እዩ። ካቢኤል ብዘይካ ኣብ ስራሕ፣ ኣብ ደገ እውን ዝኾነ ነገራት እንድሕር ኣጋጢምኪ፣ እግሪ እግርኺ ኮይኑ ክከታተለኪ እዩ። ባቢ፣ ከመይ ማለት ምክትታል? ኣጆኺ ሳሮን ጓለይ። ማለተይሲ፣ እዚ ዓዲ ከም ዝረኣኽዮ ጻዕቂ ናይ መካይን ኣለዎ። ክሳብ ንስኺ ትለምድዮ ኣውቲስታኺ ይኸውን። በቲ ካልእ ወገን እውን ሃፍታማት ናይዚ ዓዲ ተጠመትቲ ስለ ዝኾኑ ንደቆም ጽቡቕ ነገር ኣይጽበየን እዩ። እቲኦም ብቐረባ ዝፈልጡኻ መሳርሕትኻ እዮም ኣብ ዝባን ደቅኻ ሕማቕ ድገብሩ እሞ፣ ከምዚታት ከየጋጥመክስ ኣብ ኣሰርኪ ኮይኑ ክሕግዘኪ እዩ ማለት እየ። ኦኬ። ያ፣ ከምዚ ቦዲጋርድ ገለ ማለት እዩ ምሽ ባቢ? ያ፣ ከምኡ ዓይነት። ክልቲኦም ተጠማሚቶም ፍሽኽ በሉ። ሳሮን ዋላ ሓንቲ ዘይግድሳ ጓል ምዃና ካቢኤል ጽቡቕ ገይሩ ኣንበባ። ሳሮን ማስቲካ እንዳሓየኸት፣ ሽምካ መን ኢልካኒ? ድምጻ ሓይሊ ውስኽ ኣቢላ ሕቶ ኣቕረበት። ዳዊት ክልቲኦም ክላለዩ ገዲፍዎም ከደ። ኣነ ካቢኤል ሽመይ። ክንደይ ደኣ ክትከብድ እያ እዛ ሽምካ? ኣበይ ግን ርእየካ ነይረ? ኣብ ገለስ ርእየካ ኣለኹ። እወ፣ ብቐዳማይ ኣብ ኣፍ ደገ ገዛኹም ተራኢና ነይርና። ያ፣ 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 ኦኬ፣ ኦኬ፣ ዘኪረካ። ስለዚ ባባ ነጊርካ እዩ። ስራሕ ስራሕ እዩ። ኣነ ኣብ ስራሕ ወዝለቕለቕ ኣይፈቱን እየ። ካብ ሎሚ ድማ ሕውነትና ኣብ ቦትኡ ኮይኑ፣ ስራሕና ግን ብግቡእ ክስራሕ ክኽእል ኣለዎ። ኣብ ስራሕ ኣነ ዝኾነ ርስሓት ስለ ዘይፈቱ፣ ብምሉእ እዚ ፋብሪካ ክጸፍፍ ከም ዘለዎ ንገሮም። ሓራይ፣ ጸገም የለን ገልዓምና። ሶሪ፣ ሽመይ ሳሮን እዩ፣ ኦኬ? ገልዓምና ኣይኮነን ሽመይ። ኣነ ቦስ ክኸውን እምበር ብሽም ቦስ ክጽዋዕ ኣይደልን እየ። ኦ፣ ሕራይ ጸገም የለን። ካቢኤል ፍሽኽ ኢሉ መለሰላ። ንሳ ኣብቲ ኦፊስ ከላ ገዲፍዋ ወጸ። ሳሮን ነቲ ኦፊስ ብዓይና ዘረቶ። ልክዕ ከምቲ ንሳ ትሓልሞ ኦፊስ እዩ ኮይኑላ። ካብታ ሰዓት ስሩዕ ስራሓ ክትጅምር ነብሳ ኣዳለወት። ዳንኤል ምስ ሓደ ስዮም ዝበሃል ዓርኩ ኮይኑ ኣብ ሓደ ባር እንዳሰተዩ ክዕልሉ ከለዉ፣ ዳንኤል ብትዕቢት ዝተፈልጠ ሰብ ኮይኑ፣ እቶም ምስኡ ዝኸዱ የዕሩኽቱ ድማ ኩሎም ካብኡ ዝጎደዱ ብትዕቢት ዝተበልዑ ሰባት እዮም። እሱ ምስ ከምኡ ሃፍታማት ብዙሕ ኣይከይድን እዩ። እንታይ ደኣ ደረጃኦም ትሕት ዝኾነ፣ ገንዘብ እንዳሃበ ጥርሙዝ ዊስክን እንዳውረደ ከም ድላዩ ገይሩ ዝልእኾምን ዝጸፍዖምን ሰባት እዩ ዝሕዝ። ስዮም ድማ ሓደ ካብኦም እዩ። ስዮም ብመልክዑን ጉብዝንኡን ልቢ ብዙሓት ኣዋልድ ክሰልብ ዘይጽገም፣ ብብዙሓት ኣዋልድ እውን ዝህደን ወዲ እዩ። ዳንኤል ድማ ንስዮም ብመደብ እዩ ኣብቲ ጣውላ ኮፍ ኣቢሉ ዝዛረቦ ነይሩ። ስዮም፣ ሓንቲ ስራሕ ተረኺባ ኣላ። እንታይ እያ? ሕጂ ኸዓ ስራሕ ኣምጺኻልና? ያ፣ ከምኡ እዩ፣ ከምቲ ልሙድ እዩ። እንታይ? እታ ቆልዓ ረገጸት እንድያ። ክላ፣ ንዳንኤል እንታይ ይጽግሞ እታ ስዮም? ንሳ ደኣ ፖስት እንድያ ኣትያ። ያ፣ ለካ ምሽ ከምዚ መስርሕ ናይ ዓራት ጥራይ ተሪፍዋ እምበር፣ ካልእስ ኩሉ ተጻፊፉ እዩ። ኣየምነካኒ። እዚ ኩሉ ብትዕቢት ተወጢራ ኮለል ተብለካ ነይራስ፣ እዋይ ሃፍታም ምዃን ክጥዕም። ኣታ ስቕ እንዶ በል፣ ንሳስ ቅርሺ ከማን ኣይኣዘዘትን። ንቡር ኔርካ ንዕዉር ድዮም ዝብሉ ኣቦታት። እዚ ኩሉ ላላ ኣቢላትንስ ከይተጸበኹ ባዕላ ደው ኢላ ኣይትጽውዓንን። ኣነ ኸኣ እታ ቃል ንፈተነ ኢለ የፍቅረኪ እየ ተበልኩዋስ፣ ኣብ ቀረባ ጸኒሓ ኣይትምልሰለይን። ቧዕ፣ ኣነ ኸኣ ከምዚ ንጃሕንን እዩ በጃኻ ኢለካ። ዋእ፣ ኣታ ዳንኤል ሕሙም ዲኻ? ወይ ሕራይ ኢላትካ? እንታይ እሞ፣ ኣነ ብኸመይ ኣፍቂረያ ንስኻ ትፈልጥ ኢኻ። ኩለን ኣዋልድ ስለ ዝቐለላኒ፣ ንሳ ግን ትርር ስለ ዝበለትለይ እየ ፈትያ እምበር፣ ከምዚ ደኣ እሞ እንታይ? እዋይ ሽግር። ከምዚ ኸኣ ኣሎ እዩ። እሞ ኸኣ ሕራይ፣ ሕጂ እንታይ ኢኻ ሓሲብካ? እያ፣ ግድን ማሕተም ክገብረላ እንድየ ክትፋነያ። ንዓኻ ኢለ ኣዳልያ ዘለኹ ስራሕ ግን ሓንቲ ጥይት ዝኾነት ጓል ተረኺባ ኣላ። ንሳ ጥራይ ክተምጻ ክትክእል ኣለካ። ጸገም የለን። እምቧእ፣ መን እያ ከይበልካ? ዝኾነት ትኹን ንዓይ እንታይ ይጽግመኒ? ኦይ፣ ከመይ ኢኻ ኣቃሊልካየን ዘለኻ እዘን ኣዋልድ? ኣታ ዳንኤል፣ ንገረና እንዶ ጥራይ፣ ክንደይ ኢኻ ትኸፍለኒ? መጀመርታ 300 ዶላር ክኸፍለካ እየ፣ እንተምጺኻያ ድማ ከማ። ጠዋሊ ዓምና። ስዮም ኣብ ሓሳብ ዳንኤል ተሰማሚዑ። ንዳንኤል 300 ዶላር ቀሊል እዩ። ንበዓል ስዮም ግን 300 ዶላር ማለት ኣዝዩ ብዙሕ ገንዘብ እዩ። ኣብ መንጎ ዕላሎም ካቢኤል ክኣቱ ረኣይዎ። ዳንኤል ኣብቲ መጀመርታ ኣበይ ርእየዮ ኢሉ ተደናጊሩ ነይሩ። ጽቡቕ ገይሩ ምስ ጠመቶ ግን ምስ ዳዊት ዝነበረ ወዲ ምዃኑ ኣረጋገጸ። ካቢኤልን ዑቕባዝግን ከዕልሉ እዮም ናብቲ ባር መጺኦም። ኣብ ሓንቲ ጸግዒ ኮፍ ኢሎም ድማ ዕላሎም ጀመሩ። ዑቕባዝጊ ሓወይ፣ ጽቡቕ ጌርና ከነላሊ ኢለ እየ ኣብዚ ኣምጺኤካ። ያ፣ ጽቡቕ ጌርካ። ግን ካብታ ዑቕባዝጊ ኢልካ ትጽውዓኒ፣ ዓቃ ኢልካ ክትጽውዓኒ ትኽእል ኢኻ። ኩሉ ሰብ ብኸምኡ ይጽውዓኒ። ብሓቂ በል። ዓቃ፣ ንስኻ ትሽገር ኢኻ። ኣነ እውን ከማኻ። እዚ ሎሚ ዘላለኹኻ ወዲ ግን ጸጋ ኣለዎ። ኣዝዩ ብሩኽ ሰብ ይኹን። ያ፣ ፈልጦ እንድየ ዳዊት። ሌላ የብልናን፣ ግን ሃብታማት ናይዚ ዓዲ ደይ ኩሎም ኢና ንፈልጦም። ኮፍ ኢልና ኢና ገንዘቦም ክንቆጽረሎም ንውዕል፣ እንታይ ግድኻ? ፈልጦ እየ። ብሓቂ በል። በል፣ ሕጂ ንሱ ጸላእቲ ገይሩ ኣሎ። ንሕና ኣብ ጎኑ ኮይንና ክንሕግዞን ክንከላኸለሉን፣ ንሱ ኸኣ ንዓና ድላይና ከማልኣልና ምዃኑ እዩ ነጊርኒ። ጸገም የብሉን፣ ኣነ ኩሉ ይፈልጥ እየ። ምስ በዓል ዳንኤል ኣብዚ ዓዲ ዘለዎም ባእሲ እኮ ዳርጋ ኩሉ ሰብ እዩ ዝፈልጦ። ለቅዳ ከማን ተራኺቦም ተፈኻኺሮም ነይሮም መስለኒ። ካቢኤል ተገሪሙ። ዓቃ ንካምፓላ ጽቡቕ ገይሩ ዝፈልጣ ሰብ ምዃና ከስተውዕለሉ ኣይተሸገረን። ክሕግዞ ምዃኑ እውን እምነት ኣንበረሉ። ዓቃ ሃንደበት ንካቢኤል ተሲኡ ካብታ ገዛ ክወጹ ነገሮ። ተመራሪሖም ካብ ባር ምስ ወጹ፣ ዋእ፣ እንታይ ኾንካ ደኣ ሃንደበት ንውጻእ ኢልካኒ? ኣይደሓንናን ዲና? ደሓን ኣጆኻ፣ ንስራሕ ሓጋዚ ክኸውን ኢለ። ኣይረኣኻዮን እምበር ኣብ ፊትና ዳንኤል ኮፍ ኢሉ ነይሩ። ስለ ዝፈልጠንስ ከይርእየና ኢለ። እንታይ ትዛረብ ኣለኻ? ኣንዳ ዘይረኣኽዎ? ያ፣ ኣብኡ ነይሩ። ዋላ ኣብ ገለ ስቱር ቦታ ኮይንና ንዕልል። ደሓን ጸገም የለን። ሕጂ ንዓና እሞ ገዛ ምሳይ፣ ብሓንሳብ ከኣ ንሓድር እንድሕር ዝጽበየካ ሰብ ደየለ። ክልቲኦም ተረዳዲኦም ብእግሮም ቀስ እንዳበሉ ናብ ገዛ ካቢኤል እንዳኸዱ፣ ካቢኤል ብዙሕ ሕቶታት ይሓትት፣ ዓቃ ድማ ይምልስ። ዓቃ ግን እዛ ዓዲ ኩላ ኢኻ ትፈልጣ ሓቀይ? እወ። ድያ ኣብዚ ጎደና እዮም ምውዓልና ምሕዳርና። ካብቲ ሓደ ባር ናብቲ ሓደ ባር፣ ካብቲ ሓደ ሃብታም ናብቲ ሓደ ሃብታም ክንናጠር ዳርጋ ዘይንፈልጦ የብልናን። ከመይ ድዩ ህይወትካ ዓቃ? ጀስት መላለዪ ይኹነና። ህይወት፣ ህይወትና ህይወት ኣኽላብ እዩ። እንታይ ህይወት ኣለዎ ኢልካ ኢኻ? እዋእ፣ ሓጋዚ የብልካን ድዩ? ሰብ የብልካን ድዩ ዘይትብል? ኣነ ወዲ ተካሊት እየ በጃኻ። ሰብ ዘይብሉ ፍጡር እኳ የለን ድዩ ካባ ሓወይ? ሰባት እንከለዉ ዓለም ዝሰኣነቶም ስድራ ቤት ግን ምሽ ኣለዉኻ። ከምኡ እዮም ስድራይ ድኽነት ረጊጻ ሓመድ ድፋጮም ኣስትያቶም፣ ሕጂ ኸኣ ንዓይ ኣርኪባትለይ። ዓለም ክደሊ ንነበርቲ ዓለም ክነገልግል ዋና ሽግር ኮይንና ተሪፍና በጃኻ። ክንደይ ጌርካ ኣብዚ ዓዲ? ሕጂ ደኣ ዳርጋ ዓመተይ ገይረ። ናብዚ ዓዲ ብዘይ መደብ እንድየ መጽየ። ክትስሕቐኒ ኢኻ። ሓንቲ ዝሕብያ ጓል ናብዚ ዓዲ ምስ መጸት ደድሕሪኣ ከም ፈረስ ነፊጸ መጽየ። እሞ ረኺብካያ ዶ? ኣይረኸብክዋን። ኣድራሻ የብለይን። ኣብ ፌስቡክ ደልያ እውን ኣይረኸብክዋን። እታ ዝነበረት ፌስቡካ ከኣ ኣይትሰርሕን ኣላ። 6 ዓመት ሙሉእ ብዘይ ምቁራጽ ተሳቕየኒ ዘላ ሄዋን። ካባ ዓርከይ፣ ዕድል እዩ። ጠላዕ ሰብኣይ ብፍቕሪ ተሳዒረ ከም ሃዳናይ ደድሕሪ ጓል ክሃድን ከፊእኒ እናሃለካ። ሓዚነ። ደሓን ኣጆኻ ዓርከይ። ሕጂ ኸኣ ኣዕሩኽ ኮይንና እንዲና። ገለ ክንገብር ኢና። ግን ዓርኪ ገለ ሒዛ ከይትኸውን። ኣታ ዓርኪ ደኣ ዋላ ይሃልዋ። ኣነ ዝደሊ ጥራይ ኣብ ጥቓኣ ክህሉ። ደድሕሪኣ እንዳኸድኩ ክሕልዋ። ሓመድ ክነጥራ ኣይደልን እየ ካቢ። እምበር ንዓይ ክተፍቅረኒ ፈጺማ እንድያ ዘይትኽእል። እዋእ፣ ስለምንታይ ሰብ ደይኮንካን? ያ፣ ሰብ እየ፣ ግን ማራ እያ ትንዕቐኒ። ሰብ ዶ ይነዓቕ? ስለምንታይ ትንዕቐካ? ሓቃ እያ። ኣነ እውን ንዓቐ። ከም ዝረባሽ ፍቕሪ እየ በጃኻ። እዚ ርእሰይ እንተ ትፍትሾ ምእንታኣ ክብል ዝተባኣስክዎ መዓት ጋንሾ እዩ ደሎ። ዋእ፣ ምስ መን ትበኣስ? ሳክት ምስቶም ዝሓትዋ፣ ዝርብሽዋ ገለ። ስኢልካ በጃኻ ኢለካ እቲ ህይወት ከም ገለ እዩ። ትምህርተይ ዝኸሰርክዎ ግን የሕዝነኒ። ዝገርም እዩ። ኣጆኻ ግን ካብ ሎሚ ብጎንኻ ኣለኹ። ንስኻ ደኣ ብኣምላኽ እንዲኻ መጺኻኒ እንታ ካባ ሓወይ። ሕጂ ምስ መን ትቕመጥ ኣለኻ ማለት እዩ? ገዛ ደኣ የብለይን። ምስቲ ሓደ ወርሒ፣ ምስቲ ሓደ ሰሙን፣ ምስቲ ሓደ ሓደ መዓልቲ እንዳበልካ ስኢልካ ናብራ ጨረሩ እዩ። ደሓን ካብ ሎሚ ገዛ ስለ ዘለኒ ብሓንሳብ ክንቅመጥ ኢና። ብሓንሳብ ጽዒርና ሰሪሕና ኸኣ ንሽገር ኢና ዝብል ሓሳብ የብለይን። ኣነ ደኣ እሞ ደስ ዝብለኒ እታ ካባ ሓወይ። ደይ ከምኣ እንታይ ዝደሊ ኣለኹ እየ። ኣብ መንጎ ዕላሎም ካቢኤል ገዝኦም ስለ ዝበጽሑ ኣላጊሱ ማዕጾ ኳሕኩሐ። ካቢኤል ድሕሪ ማዕጾ ካንሸሎ ምኳኩሑ ናብ ዓቃ ምልስ ኢሉ፣ "እዚኣ ኸኣ ገዛና እያ። ኣብዚኣ ሰለስተ ኤርትራውያን ኢና ዘለና። ሓደ ድማ ሶማላዊ። ቁሩብ ዝጎደና ጽልምት ዝበለ ኮይኑ እምበር ናይ ብሓቂ ጽቡቅ ገዛ እዩ።" ብሓቂ? ቃ ነቲ ጸልማት ጎደና እንዳረኣየ ሓቁ እዩ በለ። ኣብ ዩጋንዳ ገዛኻ ጸልማት ጎደና እንተሃልይዎ ከም ድላይካ ክተምሲ ኣይኮነን፣ ትወጽእ እውን ኣየድፍረካን እዩ። ምኽንያቱ ሰረቕቲ ስለ ዘለዉ፣ ዝኾነ ዝስረቕ ንብረት ይሃልወካ ኣይሃልወካ ቀቲሎም ክወስድልካ ስለ ዝደልዩ፣ ኩሉ ሰብ ካብ ሰረቕቲ ቀዳምነት ጥንቃቐ እዩ ዝገብር። ዓቃ እዚ ኩሉ ስለ ዝፈልጦ፣ እቲ ካቢኤል ዝበሎ ጽቡቕ ገይሩ እዩ ተረዲእዎ። ክጽበይዎ ዝጸንሑ ማዕጾ ድምጺ ገበረ። ቀዳማይ ካቢኤል ተቐልቀለ። "ካቢ፣ መጺኻ ዲኻ? ኣነ ኸኣ ተሻቒለ ምስየ።" ሜላት ሕቑፍ ኣቢላ ሰዓመቶ። ደድሕሪ ካቢኤል እውን ዓቃ ቀጸለ። ሜላት ካቢኤል በይኑ ዘሎ መሲልዋ ነይሩ። ደድሕሪኡ ዝነበረ ዓቃ ምስ ተቐልቀለ ካልኣይ ከም ዘለዎ ሪኣ ኢዳ ሰዲዳ ሰላም ኢላ ንሱ ምስ ኣተወላ ማዕጾ ዓጸወት። ካንሸሎ ዝኾነ ይኹን ብርሃን ስለ ዘይብሉ ንዓቃ ፈጺማ ኣየለለየቶን። ክተለልዮ እውን ኣጸጋሚ እዩ። ዓቃ ከም ቀደሙ ኣይኮነን ነይሩ። ርእሱ ነዊሑ ንድሕሪት ቆኒኑ ቆቢዕ ገይሩ ካልእ ወዲ እዩ መሲሉ። ሜላት ግን ኣይተቐየረትን። ዓቃ ጽቡቕ ገይሩ ኣትኪሉ ኣይጠመታን። ዋላ ጠሚትዋ እውን ኣብ ጸልማት ከለልያ ከቢድ እዩ። ግን ቁሩብተይ ካብ ገጻን ድምጻን ኣብ ዓይኑን ኣብ እዝኑን ኣትሪፉ ስለ ዝነበረ ኣብ ገለ ጥርጣረ ኣትዩ ሕውስዋስ ስምዒት ኣብ ውሽጡ ኣሕደረ። ካቢኤል መሪሕዎ ገዝኡ ከፊቱ ንውሽጢ ኣተወ። ዓቃ ደድሕሪኡ ሰዓበ። ሜላት ደድሕሪኦም ኣይከደትን። ናብ ገዛ ኣትያ ሰሪሓታ ዝጸንሐት ድንሽ ምስ ስጋ ከምኡ እውን ኣቨካዶ ብሰላጣ ኣዳልያ ሒዛቶ ናብ ገዛ ካቢኤል ሰጎመት። ከመይ ረኺብካያ ገዛና? ዋው፣ ገለ ዓይነት ጽብቕቲ እያ። ጽበት ገዲፍካ ማለት እዩ። ኣይ ደሓን እዩ፣ ይኣኽለካ ክኸውን እዩ። ዓቃ ሓጺር መሊሱ ስቕ በለ። ብዘይርድኦ ምኽንያት ውሽጡ ይርበሽ ነይሩ። እቲ ዝረኣዮ ሃሳስ ገጽን እቲ ዝሰምዖ ድምጽን ፈጺሙ ዕረፍቲ ኣይሃቦን። ኩሉ ግዜ ዝረኣያ ጓል ሜላት ኮይና ስለ ትስምዖ ነቲ ስምዒት ረጊጹ ክስዕሮ ብዙሕ እዩ ፈቲኑ። እታ ሰዓት ግን ልዕሊ ካልኦት መዓልቲ ሓለፋ ነይርዋ። ኣብ ውሽጡ ገለ ጓሪ ተኻዒዎ። ዓቃ ኣብ ከምዚ ኩነታት ከሎ ማዕጾ ደፊኣ ሜላት ንውሽጢ ኣተወት። ኣቐዲሙ ዓቃ እዩ ርእይዋ። ነብሱ ብሓንሳብ እዩ ደንዚዙ። ኣብራኹ ፈጥፈጥ ክብል ጀሚሩ። ሙሉእ ብሙሉእ ኣብቲ ብርሃን ገጻ ይሪኦ ነይሩ። ሜላት ድሕሪ 2 ዓመትን 6 ወርሕን እዩ ገጻ ዝርኢ ዝነበረ። ስምዒታቱ እንታይ ይኾኑ ነይሮም፣ ንሱ እውን እንታይ ይኸውን ነይሩ ተረዲእዎ ነብሱ ክኣሊ ዓቕሚ ዝበሃል ኣይነበሮን። ሜላት ብደገ ናህሪ ዝነበሮ ሳጉማ ከም ዘይነበራ ኣብ ውሽጢ ገዛ ዝረኣየቶ ፍጻመ ግን ብሓንሳብ ደው ከም ትብል እዩ ገይርዋ። የዕንታ ነቲ ተቖኒኑ ቆቢዕ ገይሩ ዝነበረ ወዲ ዝረኣየቶ ትኪሎም ጠመቱ። ካልእ ሰብ ክኾነላ ድሌት ነይርዋ። ንሱ እዩ ነይሩ እቲ ኣብ ፍቕራ ጽሊሉ ዝተጸለለ። ንሜላት እቲ ጉዳይ ኣይተረድኣን። ዓቃን ካቢኤልን ብገርሆም ዝተረኸቡ ሰባት ምዃኖም ኣይኮነን ኣብ ርእሳ ነይሩ። ዓቃ ደልዩ ከም ዝረኸባ፣ ካቢኤል ድማ ኮነ ኢሉ ናብ ገዝኡ ሒዝዎ ከም ዝመጸ እያ መደምደምታ ወሲዳ። ኣብ መንጎ ዓቃን ሜላትን ዝኾነ ናይ ሰላምታ ይኹን ካልእ ናይ ድምጺ ምልውዋጥ ኣይነበረን። ክልቲኦም ሰንቢዶም ካብ ምጥምማት ሓሊፎም ዝገበርዎ ዋላ ሓንቲ እኳ ኣይነበረን። ካቢኤል ኣብ ሽንቲ ቤት ጸኒሑ ውጽእ ምስ በለ ኣብ ጣውላ መግቢ ተቐሪቡ ጸኒሕዎ። ሜላት ነቲ መግቢ ኣብ ጣውላ ኣቐሚጣ እያ ካብቲ ገዛ ወጺኣ። ኣብ ዓራታ ብኸብዳ ጫማ ከየውጸት ወዲቓ ብብኽያት ኣባዲ ዘይብላ ንበይና ኮይና ተፋሕሰት። ኩሉ ነገር እዩ ፋሕ ኢልዋ። ምኽንያቱ ዓቃ ንካቢኤል እቲ ኩሉ ነጊርዎ እንተኾይኑ ካቢኤል ፈጺሙ እዩ ናታ ፍቕሪ ክቕበል ዘይክእል። ዋጽዓ ናይ ዓቃ ርእዩ ንዕኡ ክሕግዞ ይኽእል እዩ ዝብል ግምት እዩ ነይርዋ። ካቢኤል ኣብ ገዝኡ ኮይኑ፣ "ሚሊ፣ ንዕባ ምሳና ተደረሪ" ዓው ኢሉ ጸዊዕዋ። መልሲ ምስ ሰኣነ ግን ተሲኡ ናብ ገዛ ሜላት ከደ። ሜላት ኣብ ዓራት ክትበኪ ጸኒሓ ይመጽእ ከም ዘሎ ናይ እግሩ ድምጺ ምስ ሰምዐት ብድድ ኢላ ተሲኣ ቀልጢፋ ንብዓታ ጸሪጋ ናይ ሓሶት ፍሽኽታ ጌራ ተቐበለቶ። "ሚሊ፣ ንጽበየኪ ኢና እኮ ዘለና። ደሓን ካቤ፣ ጋሻ ኣለካ እንዶ ንስኹም ብልዑ።" ካቢኤል ጸቕጢ ገበረላን ሓፊራ እያ ትኸውን ኢሉ ካብ ገዝኣ ወጺኡ ናብ ዓቃ ተመልሰ። ዓቃ ፈጺሙ ምስ ልቡ ይጸንሖን። ንሳ እንተዘይትኾነለይ ኢሉ ከም ዘይለመነ ጽቡቕ ገይሩ ክረጋግጸሉ ግን ካቢኤል ሜላት ኢሉ እታ ዓመታት ዝመሓለላ ሽም ዘፍቅራ ሰብ እዩ ጸዊዕዋ። ካቢኤል ተመሊሱ ንብላዕ ምስ በሎ ዓቃ ብሓይሊ ስምዒቱ ተቖጻጺሩ ጥሜት ስለ ዝነበሮ ከብዱ ክዕንግል ፈቲኑ እዩ። ግን መግቢ በየን ይውረድ? ነቲ ኣብ ውሽጡ ደጊልዎ ዝነበረ ሓሳባት ብመልሲ ናይ ካቢኤል ክፍውሶ ሕቶታት ክቕርብ ጀመረ። "ካቢኤል ክሓተካ እንዶ፣ እዚኣ ዳ እታ ኤርትራዊ ዝበልካኒ ጓል ድያ?" "እወ፣ ሜላት እንድያ ሽማ። ክገርመካ ኣዝያ ዓባይ ሰብ እያ። ንዓይ እሞ በቃ ማራ እያ ትጠቕመኒ። መግቢ ባዕላ ትሰርሓለይ፣ ክዳውንተይ ንሳ ትሓጽቦ። ኮታስ ኩሉ ነገር በቃ ብልጽቲ ሰብ እያ።" "እንታይ ካ ድያ?" ዓቃ እዛ ሕቶ መሊቋቶ እያ። ኣብ ውሽጡ ዝተደጎሉ ብዙሓት ዘይተመለሱ ሕቶታት ባዕሎም ፈንጢዞም ክወጹ ጀመሩ። ኣሰካፊት ሕቶ ኮይና ስለ ዝተሰምዐቶ ግን ገጽ ካቢኤል እንዳረኣየ፣ "ካቢ ድፍረት ግን ኣይትሕሰበለይ ኢኻ። ኣለካ ምሽ? ኣነ ናይ ልበይ ኣዕሊለካ እየ እሞ ኣለና።" እታ ዘረባ ክትፈኩስ ፈኩስ ቃላት ተጠቂሙ ከረድኦ እዩ ፈቲኑ። ካቢኤል እውን ተረዲእዎስ ውሽጡ ከይኣተወ ብዛዕባ ሜላት ውሑድ ዕላል ጀመረሉ። ሜላት ከይትሰምዖም ግን ቀስ ኢሎም እዮም ዝዛረቡ ነይሮም። "እንታይ ድዩ መሲልካ? ኣነ ከም ሓፍተይ እንድየ ዝሪኣ፣ ንሳ ግን ምሳይ ፍቕሪ ኣለዋ። ዓመት ሙሉእ ብፍቕረይ ከም ዝተሳቐየት ኣብዚ ቀረባ ግዜ ነጊራትኒ። እዚ ኩሉ መልክዓ፣ እዚ ኩሉ ጠባያን ክሳብ ሕጂ ዓርኪ ከም ዘይብላ ኣዕሊላትኒ። ብጣዕሚ ትገርም ጓል እያ።" ዓቃ ሒዝዋ ዝነበረ ኩላሶ ብናህሪ ናብ ኣፉ ደርብዩ ኣእተዋ። ተሲኡ ናብ ሽንቲ ቤት ኣትዩ ኢዱ ተሓጽበ። ካቢኤል ንምንታይ ከምኡ ገይሩ ኢሉ ኣይገረሞን። ጸጊቡ ተሲኡ ይኸውን ኢሉ እዩ ሓሲቡ። "ኣታ ብላዕ እባ፣ እንታይ ኮንካ ደኣ ጸጊብካ?" ገርሁ ልቡ ካቢኤል ብገርሁ እዩ ተዛሪቡ። ዓቃ ግን ኣብ ሽንቲ ቤት ኣትዩ ማይ ወሊዑ ገጹ ብሓይሊ ደረዞ። ገጹ ምሕጻብ ኣገዲስዎ ዘይኮነስ ኣብ ውሽጢ ሽንቲ ቤት ዝገብሮ ንጥፈታት እዩ ስኢኑ። ካብቲ ማይ እንዳዓሞኸ ብሓይሊ ንገጹ ማይ ገጨዎ። ንብዓት ካብ ኣዕንቱ ምስ ረኣየ ማይ ገይሩ ደረዞ። ከምቲ ኩሉ መዓልታት ኣብ በይኑ ኮይኑ ሕርቃኑ ዝገብሮ ብኢዱ ነቲ መንደቕ ክሃርም ጀመረ። ኣብ ግዜ ሕርቃኑ ነብሱ እዩ ዝሃሲ። እሞ ድማ ነቲ ጸግዒ ክኾነኒ ኢሉ ዝሓሰቦ ሰብ እያ ተፍቅር። ኩሉ ዝቕጽል ህይወቱ ክስእል ፈቲኑ። መልሲ ዝበሃል ኣይነበሮን። መጻኢኡ ኩሉ ጸልማት ኮይኑ እዩ ተራእይዎ። "ሳሮን! ሳሮን!" "ኣቤት ባባ!" ዳዊት ኣብ ሳሎን ኮይኑ ሽም ሳሮን ምስ ጸውዐ፣ ሳሮን ካብ መደቀሲ ክፍሊ ብጉያ መጺኣ ኣብ ጎኑ ኮፍ በለት። "ጽባሕ ሰንበት ስራሕ ዕጹው ስለ ዝኾነ፣ ንካቢኤል ክነግሮ እሞ ንስኹም ጂንጃ በጺሕኩም ክትመጹ ኢኹም። መዛወሪ ኮነኪ። ኣነን ዲናን ግን ኣብ ሓደ ቦታ ዝብጻሕ ኣለና።" "የስ፣ ታንክ ዩ ባቢ። እሞ ካቤል ፈሊጡ ድዩ ወይ ባዕለይ ክነግሮ? ኣይ ኣይፈለጠን። ደሓን ደዊልኪ ንገርዮ። ካልእ እንታይ ሓሳብ ኣለኒ መሲልኪ? እቲ ሓድሽ ኣምፂዎ ዘሎ ወዲ። I don't know። ኣነ ብዙሕ ሰብ ብደጊኡ ክመዝን ኣይደልን እየ፣ ግን እቲ ወዲ ወዲ ሃገረይ ምዃኑ ጥራይ ኣይጸላእክዎን። ብራቮ እዛ ጓለይ። እሞ ኣብዚ ገዛ እንተምጻናዮ ከመይ ይመስለኪ? ሽጉር ኢኻ ዝመስል ይለኣኣኸና ኸኣ። ባባ፣ ከምኡ ክብለካ እንዳበልኩ፣ እዚ ዩጋንዳዊ ዋርድያ ንሰጎ፣ ንዕኡ ድማ ጽቡቕ ደመዝ ጌርና ኣብዚ ገዛ ይሕግዘና። ራይት፣ ብሓደ ጸኒሕና ማለት እዩ። በሊ ደዊልኪ ንኻቤል እዚ ሓበሬታ ንገርዮ እሞ ጽባሕ ንግሆ ከኣ ኣይትደንጉ ቀልጢፍካ ምጻእ በልዮ። ጸገም የለን ባቢ። ሳሮን ሓሳብ ናይ ኣቦኣ ተቐቢላ ናብ መደቀሲኣ ከይዳ ናብ ካቤል ክትድውል ሞባይል ኣልዓለት። ሃሎ፣ ኣነ ሳሮን እየ። ሓቀይ ኬብሮስ? ኖ፣ ኣነ ካቤል እየ። ሶሪ፣ ሶሪ። እታ ሽምካ እንድየ እንዳረሳዕኽዋ። እሞ ጽባሕ ሰንበት ስራሕ ስለ ዘየለ ኣነ ናብ ጅምባ ክኸይድ ደልየ ኣለኹ። ጅምባ? ጅንጃ ማለትኪ ድዩ ሳሮን? ኦ ማይ ጋድ! ባዕልኹም ትፈልጡ ሽምኩም እንድዩ ዘይተሓዝ ኮይኑ። ንግሆ ክንብገስ ኢና፣ ቀልጢፍካ ምጻእ ኢኻ። በቃ ጸገም የለን። ካልእ እቲ ምሳኻ ዘሎ ዑቕባዝጊ ሽሙ ወዲ ኣብ ገዛና ስራሕ ክነጀምሮ ኢና ስለ ዝበለ ባባ፣ ጽባሕ ምሳኻ ሒዝካዮ ምጻእ እሞኒ ምስ ባባ ክዘራረቡ እዮም። ሓራይ ጸገም የለን። ክልቴና ብሓንሳብ ክንመጽእ ኢና። ምስ ተረዳድኡ ሳሮን ቴሌፎና ዓጸወታ። ዓቃ እዚ ኩሉ ኣይሰምዐን። ንሱ ኣብ ካልእ ዓለም እዩ ነይሩ። ሓሳባት የውርድ የደይብ። ንካቤል ጸጸኒሑ ይጥምቶ። እቲ ዝመጽእ ሽግራት ኩሉ እንዳውረደን እንዳደየበን እንታይ ክኸውን ኢሉ ኣብ ናይ በይኑ ሓሳብ ኣተወ። ሳሮን ኣንጊሃ ተሲኣ ክዳውንታ ቀያይራ ኮፍ ኢላ ተጸበየት። ሞባይል ኣልዒላ ናብ ካቤል ክትድውል ምስ በለት ካቤል ከም ዝመጸ ኣብ ደገ ኮይኑ መልእኽቲ ሰደደላ። ቦርስኣ ሒዛ ንደገ ወጸት። ካቤልን ዓቃን ድማ ኣብ ካንሸሎ ጸንሕዋ። መፍትሕ መንኪና ንካቤል ኣቐበለቶ። ንዑቕባዝጊ ጽቡቕ ጌራ ሰላም ኢላ ናብ ውሽጢ ገዛ ክኣቱ ዓደመቶ። ዳዊት ኣብ መደቀሲ ጸኒሑ ንደገ ምስ ወጸ ዓቃ ክመጽእ ርእይዎ ተቐቢሉ ኮፍ ክብል ናብ ሳሎን መርሖ። ካቤልን ሳሮንን ድማ ካብ ካንሸሎ መንኪና ኣውጺኦም ብናህሪ መንገዲ ጅንጃ ተተሓሓዝዎ። ሳሮን ደርፊ ሞባይላ ምስ መኪና ብሉቱዝ ኣራኺባ ዓው ኣቢላ ወሊዓ እንዳሳዕሰዐት ፍኒስትራ ከፊታ ደስ ኢልዋ ነቲ ንፋስ እንዳስተማቐረት እያ ትጓዓዝ ነይራ። ካቤል ሙሉእ ኣቓልቦኡ ኣብ ምዝዋር እዩ ነይሩ። ጸጸኒሑ ግን እንዳረኣያ ፍሽኽ ይብል። ከም ሳሮን ነጻ ጓል ርእዩ ኣይፈልጥን እዩ። ሳሮን ነጻ ኮይና ጽቡቕ ከም ዝዓበየት ክግምት እውን ኣይተሸገረን። ዋዒ ኣለዋ፣ ግን ከኣ ምስኪን እያ ዝብል መደምደምታ ሂብዋ። ጸጸኒሓ ሙዚቃ ትሕት ኣቢላ ናይቲ ዝበጽሕዎ ሽም በብሓደ ትሓቶ ነይራ። ካቤል ድማ ነቲ ዝፈልጦ ይነግራ፣ ነቲ ዘይፈልጦ ድማ ተዓጻጺፉ ይሓልፎ። ከምዚ እንዳበሉ ሰዓትን ፈረቓን ተጓዒዞም ኣብ ጅንጃ ኣተዉ። ኣብ ሓደ ንሱ ዝፈልጦ ሪዞርት ድማ ወሰዳ። ኣብቲ ሪዞርት ምስ ኣተዉ ጥብሲ ዓሳ ኣዚዞም ክሳብ ዝዳለወሎም መሐንበሲ ክዳን ቀይሮም ክሕምብሱ ጀመሩ። ክልቲኦም እንዳሓንበሱ ኣብ ማይ ኮይኖም ሳሮን ብዝጀመረቶ ጸወታ ይዘናግዑ ነይሮም። ሳሮን ከምዚ ነዊሕ ግዜ ትፈልጦ ኣይተጋየሸትን። እቲ ለምለም ቦታ ሪኣ ምስቲ ትፈትዎ ጥዑም ንፋስ ኣብ ካልእ ዓለም ዝኸደት ኮይኑ እዩ ዝስምዓ ነይሩ። ዝኣዘዝዎ ምግቢ ከም ዝተቐረበን ከም ዝተዳለወን ምስ ተነገሮም ሽጎማኒኦም ተኸዲኖም ናብቲ መቑረሲ ቦታ ከይዶም ፊት ንፊት ኣብ ሓንቲ ጣውላ ኮፍ ኢሎም ዕላል እንዳቋሰዩ ምግቢ ምብላዕ ጀመሩ። ስማኒ እንዶ። ኣቤት ሳሪ። እዛ ሽምካስ ኣሕጽር ኣቢልና ክንጽዋዓ እንታይ ተበልና ይሓይሽ? ካፒ ይብሉኒ እዮም ብዙሓት። ኣፍቃሪትካ ከ እንታይ እያ ትብለካ? ካቤል እዛ ሕቶ ቀልጢፉ ኣይመለሳን፣ ፍሽኽ ኢሉ ስቕ በለ። ምዝራብ ከም ዘይጠዓሞ ከርኢ ኣትርር ኣቢሉ ኮለሰ። እንታይ ደኣ ስቕ ኢልካ? የብልካን ድዩ ኣፍቃሪት? ያ፣ ኣፍቃሪት ኣላትኒ ኣይበሃልን እዩ፣ ነይራትኒ እውን ኣይበሃልን እዩ። ግን ከም ገለ። እንታይ ከም ገለ? ነጻ ሰብ ኣይኮንካን ሓቀይ? ተንኮለኛ ኢኻ። ላላላላላ፣ ተንኮለኛ ኣይኮንኩን። ኢኻ ተረኺብካ። ሳሪ፣ ኣበሃህላይሲ ሮዛ ትበሃል ኣፍቃሪት ክሳብ ዝቕሩብ ግዜ ነይራትኒ። ጽቡቕ ፍቕሪ እውን ነይርና። ሕጂ ግን ገዲፋትኒ እያ። ካልእ ዓርኪ ሒዛ ኣላ መስለኒ። ዋት? ንስኻ ከለኻስ ካልእ ሒዛ? ስለምንታይ? ኣይተፍቅረካን ድያ? ኣነ ደኣ ተፍቅረኒ ይመስለኒ ነይሩ። ግን ንመርዖ ኢላትኒ፣ ዓቕሚ የብለይን ኢለያ፣ በዚኣ ገዲፋትኒ። ኖ፣ ስለምንታይ ከምኡ ትብለካ? ዋላ ከይተመርዓኹም ኣብ ሓደ ገዛ ክትጥርነፉ ትኽእሉ እንዲኹም። ኣይከኣልን እዩ። ሳሪ፣ ጓል ግድን መርዓ ክትገብረላ እያ ትደሊ። እሞ ዝኾነ ሓጋዚ ስድራ ገለ የብልካን ድዩ? ብሰንኪ ዘይምምርዓውኩምስ ፍቕሪ ትኸስሩ? ንዓይ የብለይን። ናይ ነብሰይ ሰብ ኣነ ጥራይ። ናብራ ከቢድ እዩ። ኣብ ህይወት ብዙሕ ነገር ብሰንኪ ስእነተይ ከሲረ። ሕጂ ድማ ዘይጽበዮ ናብራ ኣፍቃሪተይ ኣሕዲግኒ። ብዙሕ የፍቅራ ነይረ፣ ግን ኣይተኻእለን። ኣምላኽ ሕጂ እውን ንሳ ናትካ ኣይኮነትን ኢሉኒ። ብሰንኪ ናብራ ኣብ ህይወትካ እንታይ እንታይ ከሲርካ እስከ ኣዕልለኒ? ብዙሕ፣ ብዙሕ ነገር ከሲረ። ማማይ ክሕክማ ብዘይምኽኣለይ ከሲረያ። ትምህርተይ ክኸፍል ብዘይምኽኣለይ ክምረቕ እንዳተጸበኹ ከሲረዮ። ሕጂ ድማ እታ ሓንትን ኣላትኒ ዝብላ ሰብ ከሲረያ። ኖ! ኦ ማይ ጋድ! ሶሪ ግን ጎዲኤካ። ጸገም የለን ሳሪ ሽኮር። ጓል እንታይ ትሓስብ ርድኣኒ እዩ። ምቾት ዘይትፈቱ ጓል የላን። ስለዚ ድማ ግድን እያ ሃብታም ክትመርጽ። ሮዚ ከኣ ንኽጥዕማ ሃብታም ስለ ዝመረጸት ኣነ ሒዘላኒ። ካልእ ዓርኪ እሞ ሒዛ ድያ? ያ፣ ሒዛ እያ። ከምኡ ኢላትኒ፣ ምስ ሰብ እውን ርእየ። እሞ ክኢልካዮ? ከመይ ጌርካ ትኽእሎ? ኣበይ ክኣቱ? ሞት ኣደይ እኳ ዝለመድክዋ። ኡፍ፣ ኦ ማይ ጋድ። ፍቓደኛ ተኾንካ በጃኻ ብዛዕባኻ ቁሩብ ኣዕልለኒ። ብዛዕባይ ኣነ ብዙሕ ዛንታ እዩ ዘለኒ። ግን እቲ ዛንታ ብሽግር ጀሚሩ ብሽግር ስለ ዝውድእ እዚ ከየጨንቐኪ። እዞም ደቂ ሃብታማት ከኣ ሽግር ገለ ኣይትፈትዉን ኢኹም። ኪድ፣ መን እዩ ከምኡ ዝብለካ? ኣነ ብሓቂ ካብ ልበይ እየ ዝድንግጽ። ንብዓት እዩ ከኣ መሊቑኒ ጸኒሑ እኮ። ሽጉር ሰብ ክርኢ ኣይደልን እየ። ኣነ ከምዛ ትርእየኒ በይነይ እየ። ባባ ስዑዲ ኣሎ ይበሃል። ማማ ግን መይታ የላን። ኣሕዋት ኣለዉኒ ይበሃሉ። ኣነ ግን ኣይፈልጦምን እየ። ህይወት፣ ጥሜት፣ ዕርቃን ዝሓቖፈ ኩሉ ዝመረረ ነይሩ። ምስ ዳዊት ምስ ተላለና ኣብዚ ፋብሪካ ስራሕ ምስ ጀመርኩ ግን ኣምላኽ ይመስገን ሩፍታ ረኺበ። ዋእ፣ ባባየ ሓጊዝካ ማለት ድዩ? ሓገዝ ጥራይ? ብዙሕ እምበር ሓጊዝኒ። ሕጂ ኸኣ ስራሕ እንተነፊዕካ ኣነ ክሕግዘካ እየ። ጸገም ዝበሃል የለን ካፒየ። ክልቲኦም ክርትም ኢሎም ሰሓቑ። የእዳዎም ተሓጺቦም ክልቲኦም ተመራሪሖም ኣብ ትሕቲ ሓንቲ ዓባይ ገረብ ኮፍ በሉ። ካቤል ካብ መኪንኡ ጊታር ተማሊእዋ ስለ ዝነበረ ንሳሮን ዝሑል ሙዚቃ ይሃርመላ። ንሳ ድማ ዓው ኢላ ትደርፍ። ሞባይላ ብቕድሚኣ ኣቐሚጣ ኣብ ኢንስታግራም፣ ስናፕቻት ከምኡውን ኣብ ቲክቶክ ነቲ ትደርፎ ዝነበረት በብሓደ ፖስት ትብሎ። እቲኦም ሰባት ዝጽሑፉላ ድማ ንካቤል ተንብበሉ። ሳሮን በቲ ተሓጒሳቶ ዝነበረት ኣብ ህይወታ ከምኡ ሓጎስ ዝረኸበት ኣይትመስልን እያ ነይራ። ኣብ ጽቡቕ ጸወታ እንከለዉ ግን ሃንደበት ሓደ ፍጻሜ ኣጋጢሙ። ሮዛ ንካቤል ምስ ሳሮን ክትጻወት ኣማዕድያ ጠሚታቶ። ብጉያ መጺኣ ኣብ ቅድሚኡ ተገተረት። ኣብ ማዕዶ ድማ ሴም ምስ ዳንኤል ኮይኖም ርእይዎም ነይሮም። ሮዛ ዝኾነ ቃል ከይተዛረበት ነዲራ ንድሕሪት ተመልሰት። ናብቲ ቦታ እንታይ ክትገብር መጺኣ? መን እዩ ከምጺእዋ? ንካቤል፣ "እንታይ እዛ ጓል እንታይ ኮይና ትፈልጠካ ድያ?" ሳሮን እያ ሓቲታ። "እንዴ፣ ኣነ ኣይፈልጣን እየ።" ካቤል ከም ዘይፈልጣ ከሓደ። ድሕሪ ሮዛ ካብኦም ምርሓቓ፣ ዳንኤል ሞባይል ኣብ እዝኑ ኣጸጊዑ ክሕዝዎም ትእዛዝ ኣመሓላለፈ። ክልተ ኣወዳት መጺኦም ኣብ ቅድሚኦም ተገተሩ። እቶም ኣወዳት ክልቲኦም ዩጋንዳውያን እዮም ነይሮም። ሳሮን ሰንቢዳ ቁሊሕሊሕ በለት። ካቤል ግን እቲ ጉዳይ ጽቡቕ ገይሩ እዩ ተረዲእዎ። ዳንኤል ኣብቲ ከባቢ ከም ዝነበረ እውን ኣይጠፍኦን። ሮዛ እውን ምስ ዳንኤል ከም ዝመጸ መደምደምታ ሃበ። ኣብታ ሰዓት ዋላ ሓንቲ ዝገብሮ የብሉን። ንሳሮን ከድሕነሉ ዝኽእል መንገድታት ግን ሃሰው ይብል ነይሩ። የማን ጸጋም ኣብቲ ሪዞርት ጠሚቱ ብዘይካ ኣግራብ ዋላ ሓደ ከድሕኖም ዝኽእል ሰብ ኣይነበረን። እቶም ክልተ ኣወዳት ክልቲኦም ካራ ኣውጺኦም ዝኾነ ድምጺ ከይገበሩ ናብ ዝበልዎም ክኸዱ ኣዘዝዎም። ሃንጎፍ ይብል ክትወጺ ንግዳም ናፍቖትኪ። ካቤል ኣብ መጀመርታ ኣይተስአን ነይሩ። ካብዚኣ ዝወስደና ሰብ የለን፣ መን ይለኣኺኹም ኢሉ ክፈታትኖም ጀሚሩ ነይሩ እዩ። ደሓር ግን ካራ ምስ ረኣየ ጉዳይ ኣብ ክንዲ ብሓይሊ ክፈትሖ ብኽብረት ተሲኡ ናብ ዝበልዎ ክኸይድ እሞ ዝኾነ ብኮ እንተረኺቡ ድማ ህይወቱን ህይወት ሳሮንን ከድሕን እዩ ወሲኑ። ክልቲኦም መሐንበሲ ክዳንን ሽጎማንን እንተዘይኮይኑ ክዳውንቶም ኣብ መቐየሪ ክፍሊ እዮም ገዲፎሞ። ሳሮን እቲ ዝነበረ ፍጻሜ ንዓኣ ኩሉ ጋሻ እዩ። ምስ ልባ እውን ኣይነበረትን። ዋእ ካፒ፣ እንታይ እዮም ዝብሉና ዘለዉ? ክጨውዩና እዮም ማለት ድዩ? ሰንቢዳ ስቕ ኢላ ክትዕዘብ ጸኒሓ፣ ተስኡ፣ ናብ ዝበልናኩም ትኸዱ ምስ በልዎም ሰንቢዳ ንካቤል ሕቶ ኣቕሪባትሉ። ካቤል ግን መታን ከይትስንብድ ኢሉ ንሳ ክትረጋጋእ፣ ደሓን ጸገም የለን ሳሪ፣ ኣብዚ ቦታ ኮፍ ምባል ስለ ዘይፍቀድ እዮም ዝወስዱና ዘለዉ። ብዙሕ ኣይትገድስሎም። ሳሮን ግን መሊሳ ካልእ ሕማቕ ሓሰበት። እቲ ኣብ ኣሜሪካ ከላ ትሰምዖ ዝነበረት ዕላል ብዓይና እያ ትርእዮ ነይራ። ኣብ ኣፍሪቃ ዝኾነ ሕጊ ስለ ዘየለ፣ ዝኾነ ሰብ ውሑድ ገንዘብ ከፊሉ ከጭወካን ከሕቐካን ከም ዝኽእል ካብ ብዙሓት ሰባት ዕላል ሰሚዓ እያ። ተላኢኾም ዝመጹ ኣወዳት፣ እቲ ሓደ መሪሕዎም፣ እቲ ሓደ ድማ ብድሕሪኦም ናብቲ ጫካ ሒዞሞም ኣተዉ። ዳንኤልን ሴምን ድማ ተዓዊትና ኢና ኢሎም ናብ መኪንኦም ከይዶም፣ ከምቲ ምስቶም ዩጋንዳውያን ዝተረዳድእዎ ሓሊፎም ክጸንሕዎም ናብ መኪንኦም ደየቡ። ካቢኤልን ሳሮንን ኣብቲ ጫካ ምስ ኣተዉ፣ የማን ጸጋም ጠሚቶም፣ ዝኾነ ዝረድኦም ሰብ ክረኽቡ ከም ዘይክእሉ ተረዲኦም፣ ክልቲኦም ናይ ምድሃል ምልክት ኣብ ገጾም ተነበ። እቲ ብዙሕ ፈራሕ ዘይኮነ ካቢኤል እውን ኣብታ ሰዓትሲ ፍርሒ ደኣ ተሰምዖ። ናይ ነብሱ ኣይኮነን ዘፍርሖ ነይሩ። እንታይ ደኣ፣ እታ ምስኪን ፍጥረት ሳሮን ኣብ ነብሳ ዝኾነ ጉድኣት ከይወርዳ እዩ ዝሕስቦ ነይሩ። ኣብ መንገዱ ድማ የማን ጸጋም እንዳጠመተ ገለ መውጽኢ ዝኾኖ መንገድታት ሃሰው በለ። ተስፋኦም ተጸንቂቑ ብፍርሒ እንዳተጓዕዙ እንከለዉ ግን ንኽልቲኦም ተስፋ ዝሃበ ሃንደበት "ደው በል! ኢድካ ንላዕሊ!" ዝብል ናይ ሰብ ድምጺ ሰምዑ። እቲ ድምጺ ንኽልቲኦም ጋሻ ኣይነበረን። ብትግርኛ ስለ ዝኾነ ካብ ዝፈልጥዎም ሰባት ከም ዝኾኑ እውን ኣብ ግምቶም ነይሩ። እቶም ክልተ ዩጋንዳውያን ደሚርካ ኩሉ ኩሎም ኣኣብ ዘለውዎ ጠጠው ኢሎም ናብቲ ድምጺ ዝነበረሉ ኣንፈት ተጠወዩ። ሜላት ንጎያ ተሲኣ። ካብ ገዝኣ ግን ኣይወጸትን። ዳግማይ ንዓቃ ክትርእዮ እውን ኣይደለየትን። ምኽንያቱ ንሱ እቲ ንዓኣ ነዊሕ ዓመታት ካብ ኣሰራ ከይተፈለየ ዝለመና ወዲ እዩ። ናቱ መስጣ ወሪድኒ ኢላ እውን ብዙሕ ግዜ ካብ ዝኽራ ኣይትፈልዮን እያ። ኩሉ ግዜ ንግሆ ትስእ ኢላ ማዕጾኣ ከፊታ ሙዚቃ ዓው ኣቢላ ኣብ ገዝኣ ወሊዓ ተጸራሪ ዝነበረት ኣብታ ንግሆ ግን ኣብ ዓራታ ተዓምጺጻ ካብ ምብካይ ሓሊፋ ዝኾነ ንጥፈታት ኣይገበረትን። ከባቢ ሰዓት 10 ምስ ኮነ ዝኾነ ድምጺ ኣብ ገዛ ናይ ካቢኤል ስለ ዘይሰምዐት ምናልባት ከይዶም ዶ ይኾኑ ኢላ ስለ ዝጠርጠረት ቀስ ኢላ ካብ ገዝኣ ወጺኣ ናይ እንዳ ካቢኤል ገዛ ምስ ረኣየቶ መፍትሒ ተዓጽዩ ጸኒሕዋ። ሜላት ሕውስውስ ስምዒት ኣብ ውሽጣ ተሰምዓ። በቲ ሓደ እንኳዕ ከዱ ትብል፣ በቲ ካልእ ድማ ከይረኣየቶ ክትውዕል ምዃና ሓሲባ ኣብ ውሽጣ ባዶነት ይስምዓ። ንሳ እውን ገዝኣ ከየለዓለት ፎኪስ ክዳን ለቢሳ በይና ካብ ገዝኣ ወጺኣ ቦዳ ተሰቒላ ምስ ነብሳ ክትላዘብ ናብ ሓደ ጽምው ዝበለቶ ቦታ ከደት። ኣብቲ ቦታ ኩሉ ግዜኣ በይና ከይዳ ትዘናጋዕ። ኣብ መሬት ኣሳፊሓ ድማ ናብ ፊታ ኣርሒቓ እንዳጠመተት ንህይወታ ብብዙሕ ማእዝናት ክትሰርሓ ፈተነት። ሓንቲ እውን ትኹን ኣብ ህይወታ ዘጨነቐት ኣጋጣሚ ኣጋጢማታ ኣይትፈልጥን እያ። ሜላት ካብ ግዜ ቁልዕነታ ኣትሒዛ ሳላ ሃፍቲ ስድራኣ ዝፈለጠቶ ጸገም ኮነ ሽግር የብላን። ንሳ ዕድለኛ እያ። ኣቦኣ ምስ ሓለፍቲ ጽቡቕ ርክብ ስለ ዝነበሮ ከም ኩሉ ሰብ በረኻታት ሓሊፋ ዩጋንዳ ኣይመጸትን። እንታይ ደኣ ተኸፊሉላ ብኣየር ኣብ ዝደለየቶ ዓዲ በጺሓ። ንፈለማ ግዜ ኣብ ህይወታ ጭንቀት ዝፈተነትላ ካብታ ንካቢኤል ተፍቅር ግዜ እያ። ብፍሉይ ጭንቀት ዘስተማቐረትሉ ድማ ንካቢኤል ዓርኪ ከም ዘላቶ ምስ ፈለጠት እያ። ንነብሳ ብሕቶታት ከተዋጥራ ጀመረት። "እዚ ኩሉ ትምክሕተይ ናበይ ኸይዱ? ንዓይ ከመይ ኢሉ ፍቕሪ የሰንፈኒ? ኣነ ብፍቕሪ ክስነፍ ይግብኣኒ ድዩ? ኣይግብኣንን እዩ ምሽ? ትማሊ ንመሓዙተይ ይስሕቐን እንዶ ኣይነበርኩን? ሎሚ ኣነ ተሳዒረ ክሰሓቕ ከመይ ኢሉ ይኸውን?" ንነብሳ ክተዋርድ ጀመረት። እቲ ኩሉ ዝወረዳ ንሳ ትጽበዮ ከም ዘይነበረ እያ ትዛረብ ነይራ። መሓዙታ ኣፍቂርና ኢለን ክበኽያ እንከለዋ ንዓኣ ዘዘናግዕ ናይ ህይወት ፊልም እምበር ቃንዛ ወይ ድንጋጸ ኣይከውንን ነይሩ። ካብዚ ተበጊሳ እያ ድማ ከመይ ኢላ ኣነ ሎሚ ይሰዓር ትብል ዝነበረት። ካቢኤል ኣፍቂረዮ ምሽ? በቃ ከይፈተወ ክረግጽ ኣለዎ። እዚ ንዓቃ ኣምጺኡ ንዓይ ከደቅሰኒ ዶ ገለ ዝሓስቦ ዘሎ ተጋግዩ እዩ ዘሎ። ብናታ ግምት ተዘይኮይኑ ምስ ዓቃ ዝነበሮም ርክብ ዝፈለጠቶ ሓቂ ኣይነበረን። ሜላት ሞባይል ኣልዒላ ናብ ካቢኤል ደወለት። ሞባይል ናይ ካቢኤል ግን ትሰርሕ ኣይነበረትን። ሃንደበት ሞባይል ኣልዒላ ደዊላትሉ እምበር ስለምንታይ ደዊላትሉ? እንታይ ኢኻ ክትብሎ ክትምልስ ዝኾነ ምኽንያት ኣይነበራን። ናበይ ኬድካ ኢላ ግን ምሓተተቶ። ሰንበት ስራሕ ከም ዘይወፍር እያ ትፈልጥ። ሰንበት ናይ ክልቲኦም መዓልቲ እያ። ንሳ ቡን ትገብር፣ ንሱ ድማ ፊልም ተኻርዩ የምጸላ። ፊልም እንዳረኣዩ ድማ ቡን ይሰትዩ። ንሱ ኣብ ዓራት ክኸውን ከሎ፣ ንሳ ድማ ኣብ ሳሎን ኮይና እያ ፊልም ትርኢ። ክንደይ ግዜ ግን ውሽጣ "ኬድኪ ምስኡ ሕቑፍ ኢልኪ ፊልም ረኣዪ" ይብላ ነይሩ እዩ። ሜላት ግን ብሎሚ ጽባሕ ግዜ ሓሊፉ ኣብ መንጎ ካልእ ፍጻመ ኣጋጢሙ። ኣብ ገዛ ናይ ካቢኤል ንዓቃ ምርካባ እቲ ዝነበራ ተስፋ ኩሉ ተጸንቂቑ እዩ። ካቢኤል ጽቡቕ ጌራ ትፈልጦ እያ። ምናልባት ዓቃ እቲ ዛንታ ኩሉ እንተ ደኣ ነጊርዎ፣ ደንጊጹ ንዓቃ ክሕግዝ እምበር፣ ነቲ ንሳ ዝነበረቶ ስቓይ ተረዲኡ ክሕግዛ ዘይሕሰብ ነገር እዩ። እዚ ድማ ብሓንሳብ ንተስፋኣ ጸንቂቕዎ። ብሕርቃን ሞባይላ ኣልዒላ ደጋጊማ ደወለት። ካብ ዝነበረቶ ተሲኣ የማን ጸጋም ዘወር በለት። ሮዛ ንካቢኤል ምስ ረኣየቶ ምስ ልባ ኣይነበረትን። ሃንደበት ዘጋጠመ ፍጻመ እዩ። ንሳ ዳንኤል ንዕናይ ምሳና ጅንጃ ተዘናግዒ ኢሉ እዩ ሒዝዋ ኸይዱ። ናይታ ቀዲማ ዝረኣየታ ዘይትፈልጣ ጓል ጉዳያ ከይወድአት ድማ ካቢኤል ክዳውንቲ መሐንበሲ ጥራይ ገይሩ ጊታሩ ገይሩ ንኻልእ ጓል ከዘናግዕ ጸኒሕዋ። እቲ ኩሉ ዝረኣየቶ ንሳ ምስ ካቢኤል ትኾኖ እምበር ካቢኤል ምስ ካልእ ኣዋልድ ዝገብሮ ዘይመስላ እዩ። እቲ ኩሉ ንሳ ትረኽቦ ዝነበረት ጥዑም ካልእ ጓል ክትረኽቦ ምስ ተዓዘበት ድማ መሊሳ ተስፋ ቆሪጻ ዓቕላ ጸበበት። ክሳብ ዳንኤልን ሴምን ናብ መኪና ዝመጹ በይና ክትበኪ ጸኒሓ። ምስ መጽዋ ግን ቀልጢፋ ንብዓታ ደሪዛ ዘየገድሳ ክትመስል ተቓለሰት። ዳንኤል መጺኡ ዝኾነ ዘይተዛረበ ተቐላጢፉ ሞተራ ተሲኡ ተበገሰ። ውሑድ ሜትሮታት ምስ ከደ፣ "እንታይ ደኣ ትፈልጥዮም ዲኺ ክንድኡ ሰንቢድኪ?" ኢለ። ሮዛ ከባድ ሕቶ መጺኣታ። ምስ ረኣየቶም ሃንደበት እያ ካብኦም ተፈልያ ጎያ ዝኸደት። እታ ሕቶ ብኸመይ ክትምልሳ ክትሓስብ ግዜ ወሰደት። ዳንኤል ሓቲትዋ ጉዳይ ምዝዋሩ ክገብር ጸኒሑ፣ መልሲ ምስ ደንጉየቶ ግን ገጹ ናብኡ ጠውዩ እታ ሕቶ እውን ደገመላ። "እወ፣ ይፈልጦ እየ። ሓደ ስዲ ሰብ ምዃኑ እፈልጦ።" ሓጺር መልሲ ሂባ ስቕ በለት። ዳንኤል እውን ሕቶ ኣይቀጽለን፣ ብዙሕ ዘገድሶ እውን ኣይኮነን። በቲ ዝረኣዮ ኩነታት ዓርካ ዝነበረ ክኸውን ከም ዝኽእል ግምት ነይርዎ። መን እዩ? እንታይ ይርክቦም? ዝብሉ ሕቶታት ገዲፉ መኪንኡ ናህሪ ወሲኹ ኣብቲ ምስቶም ሰባት ዝተረዳዳሉ ቦታ በጺሑ መኪንኡ ደው ኣቢሉ ሞባይል ኣልዒሉ ደጋጊሙ ደወለ። ወየ ዝለኣኾም ሰባት ግን ሞባይሎም ይሰርሕ ኣይነበረን። ዳንኤል ተሻቒሉ ኣብ መኪንኡ ኮይኑ ኣዕለበጠ። "ሴም፣ እዞም ሰባት ቴሌፎኖም ኣይቅበልዋን ኣለዉ።" "ደሓን ደሓን፣ ሓንሳብ እንዶ ንጸበዮም ዳኒ።" ሴም ከረጋግኦ እዩ ፈቲኑ። ዳንኤል ግን ውሽጡ ርጉእ ኣይነበረን። ተረቢሹ ካብ መኪና ይወርድ ይስቀል። ሮዛ ኩሉ እንዳረኣየት ከም ዘይረኣየት ሓንቲ ቃል እውን ኣየውጸትን። ሴም ካብ መኪና ወሪዱ ናብቲ ጫካ ክኣቱ ምስ ተበገሰ ብማዕዶ እቶም ዝለኣኽዎም ሰባት በይኖም ክመጹ ረኣዮም። "ዳኒ፣ እንታይ ደኣ በይኖም መጺኦም? ሽት! ገለ ገይሮሞም ኣለዉ ማለት እዩ።" ዳንኤል ካብ መኪና ወሪዱ ናብ ሴም ቀረበ። እቶም ዝለኣኽዎም ሰባት ምስ መጽዎም እቲ ዝነበረ ፍጻመ ኩሉ ኣዕለልዎም። ዳንኤል ሓሪቑ ንኽልቲኦም ብጽፍዒት ተሳሎም። ናብ መኪንኡ ደይቡ ሞተር እንዳተስአ እንከሎ ክልተ መኪና ተመራሪሐን ክመጻ ብመስትያት ረኣየን። እተን መካይን ናይ ዳዊት ምዃነን ኣይሰሓተንን። ዳዊት ኣየላበወን። ብናህሪ መጺኡ ኣብ ጥቕኡ መኪና ደው ኣቢሉ ናብ ፊኒስትራ ቀሪቡ፣ "እታ ጓሓፍ፣ እምበኣር ናይ ሰብኡት ክትገብር ትፍትን ኣለኻ። ግዜኻ ተጸበ።" ሓጺር ዘረባ ተዛሪቡ ብናህሪ ተበጊሱ ካብ ዓይኖም ተሰወረ። ሮዛ እቲ ኩሉ ዝረኣየቶ መሊሱ ኣሕሪቕዋ። ኣብታ ካልኣይቲ መኪና ሳሮንን ካቢኤልን እያ ርእያቶም። ነቲ ዘይትፈልጦ ጉዳይ ኣይሓሰበትሉን። እንታይ ደኣ ካቢኤል እቲ ምስኡ ትሓልሞ ዝነበረት ህይወት ይነብሮ ምንባሩ እዩ ካልእ ጭንቀት ኮይንዋ። ካቢኤል ንዓቃ ምስኡ ተሰቒሉ ስለ ዝነበረ ብኸመይ ከም ዝመጹ ሕቶ ኣቕረበሉ። ዓቃ ድማ ከመይ ከም ዝሰምዐ፣ ከመይ ኢሎም ከም ዝመጹን ሓንቲ ከይገደፈ ኣዕለሎም። ንግሆ ክብገሱ ከለዉ ሴም ነቶም ካልእ ጃምዓ ምስ ደወለሎም፣ ንሳቶም ድማ ንዓና ይሓግዘና ኢሎም ንዓቃ ኣንጊሆም ደዊሎምሉ። ዓቃ እታ ጉዳይ ፈሊጥዋ ስለ ዝጸንሐ ንዳዊት ምስ ነገሮ መኪና ኣልዒሎም ደድሕሪኦም ከይዶም ሓደ ብሓደ ምንቅስቓሳቶም ይከታተልዎ ከም ዝነበሩ ጽቡቕ ገይሩ ኣብርሃሎም። ሳሮን እዚ ኩሉ ሰሚዓ ዝኾነ ሕቶ ኣየቕረበትን። መዓስ እየ ገዛይ ዝኣቱ ኢላ ትሓስብ ነይራ። ምኽንያቱ ንዳዊት ኮፍ ኣቢላ ብዛዕባ እቲ ጉዳይ ክትሓቶን ንሱ ክነግራን እዩ ትጽቢታ። ሓንቲ ነገር ግን ተረዲኣ። ንሳ ድማ ኣቦኣ ጸላእቲ ከም ዘለውዎ ጽቡቕ ገይሩ በርሃላ። ዓቃ ንግሆ ተሲኡ ዛባ ሒዙ ነቲ ኣብ ካንሸሎ እንዳ ዳዊት ዝነበረ ኣትክልቲ ይቕምቅሞን ይኹስኩሶን ነይሩ። ሰኑይ ንግሆ ከሎ ዳዊት በይኑ ተሲኡ ስራሕ ወፊሩ። ንሳሮን ኣይተማልኣን። እቲ ብድሮ ሰንበት ዘጋጠመ ፍጻመ ስለ ዘሰንበዶ ሳሮን ኣይኮነን ንስራሕ ክወስዳ ካብ ገዛ ክትወጽእ እውን ኣይደለየን። ገዛ ክትውዕል ምሸት ምስ መጸ ብዛዕባ እቲ ጉዳይ ጽቡቕ ገይሩ ክነግራ ቃል ኣትዩ፣ ነዲኣ ግን ከይተዕልላ ነጊሩ እዩ ተፋኒዋ። ሳሮን ኣንጊሃ ምስ ኣቦኣ ተሲኣ ስለ ዝነበረት ዓቕላ ጸቢብዋ፣ ዓቃ በይኑ ኣብ ኣትክልቲ ክኹስኩስ ምስ ረኣየቶ ካብ ገዛኣ ወጺኣ ናይ ላዕሊ ብራቴለ ናይ ታሕቲ ድማ ሓጺር ስረ ገይራ ሽበጥ ለቢሳ ናብ ዓቃ ከደት። ዓቃ ተሰኪፉ ኮፍ ክትብል ደጋጊሙ እኳ እንተተዛረባ፣ ንሳ ግን ክትዘናጋዕ ከም ትደሊ ምስኡ ክትጻወት ከም ዝመጸት እያ ረዲኣቶ። ዲና ጓላ ትኹስኩስ ከም ዝነበረት ብማዕዶ ብፍኒስትራ ናይ መደቀሲኣ ትርእያ ነይራ። ቴሌፎን ስለ ዝሓዘት ግን ጽቡቕ ገይራ ኣየስተብሃለትን። ምስቲ ዘዕልላ ዝነበረ ወዲ እዩ ነይሩ ልባ። ሳሮንን ዓቃን ኮስኲሶም ምስ ወድኡ ደኺሞም ብሓንሳብ ኮፍ ኢሎም ዕላል ከፈቱ። ሳሮን ሃንደበት ብድድ ኢላ ብጉያ ንውሽጢ ኣትያ ሓንቲ ባኮ ብሽኮቲ ከምኡውን ሓንቲ ሊትሮ ማይ ካብ ፍሪጅ ኣውጺኣ ናብ ዓቃ ሒዛቶ ከይዳ ብሽኮትን ማይን እንዳካፈዩ ዝጀመርዎ ዕላል ቀጸልዎ። ሳሮን ብነብሳ ዕላል ትፈቱ እያ። ኣብ ካምፓላ ካብ ትመጽእ ብፍላይ ጽምኢ ሰብ ስለ ዝነበራ ምስ ኩሉ ሰብ እያ ግር ኢላ ተዕልል። ንዓቃ ብዙሕ ኣይትፈልጦን እያ። ቀልጢፋ ተላሚዳቶስ ክትስሕቕን ክትጻወትን እውን ጀሚራ። ምስ ካቢኤል እውን ከምኡ። ናይ ነዊሕ ዓመታት ከም ትፋለጥ ኮይና እያ ብሓንቲ መዓልቲ ምስኡ ክትስሕቕን ክትጻወትን ዝወዓለት። እዋይ ኣንታ ዓቃ፣ እዛ ሽምካስ ዋላ ክተጸብቓ ደሊኻ እኮ እያ ዘይትጽብቕ። እንኳዕ እኳ ንስኻ መልክዐኛ ኣይኮንካ እምበር ዋላ ሓንቲ ጓል ኣይምቐረበትካን። ባዕላ ተዛሪባ ባዕላ ክርትም ኢላ ሰሓቐት። ዓቃ የዕንቱ ልኢኹ ክትስሕቕ ከላ ጽቡቕ ገይሩ ረኣያ። ኣብ ገጻ ብዙሕ ጽባቐ ኣንቢቡ። ሳሮን ዝሰንበደት እዩ መሲልዎ ነይሩ። በቲ ዘጋጠመ ግን ዋላ ሓንቲ ዕጥጥ ዝበላ ኣይትመስልን እያ። ንሳ ክትስሕቕ ከላ ንዕኡ ውሽጡ ሃሪማቶ። ከምቲ ናታ ሓጎስ ክህልዎ ንኣምላኹ ልምን ኣቢሉ። ሳሮን ኣብ ውሽጣ ዝኾነ ሽግር ይኹን መከራ ከም ዘይብላ ከንብብ ኣይተጸገመን። እንታይ ደኣ ኣይትስሕቕን ዲኻ? ኮሪኻ ዲኻ በዛ ዝተዛረብኩዋ? ኖ ኖ ኖ ኖ ኖ፣ ኣይኮረኹን። ግን ከምዚ ናትኪ ስሒቐ ኣይክእሎን እየ። ዋእ፣ ሰሓቕ ደኣ እሞ እንታይ ልምምድ ኣድልይዎ? ስልካ ጥራይ ሰሓቕ። ኮሪኻ ግን ከይትኸውን። ኖ ኣይኮረኹን፣ ኣጆኺ። ኣነ እኮ ኣይኩርን እየ። ሓቅኺ እንዲኺ፣ ሽመይ ኣሸጋሪት እያ። ኣደይ ኣውጺኣትለይ። ዑቕባዝጊ ማለት ናይ እዝጊ ዑቕባ ማለት እዩ። ማማ ንዓይ ክትወልደኒ ብዙሕ ሽግር ስለ ዝነበራ፣ ኣብ ትሕቲ ኣምላኽ ክትዕቆብ ስለ ዝደለየት እያ ትኸውን ዑቕባዝጊ ኢላትኒ። ኦ ማይ ጋድ! ሎሚ ኸ ንስኻ ሽግር ዲኻ ክተዕልለኒ? መን ደኣ ኣሎ እሞ ኣብዛ ዓለም እንዳ ጽቡቕ ዝነብር? ካቤል ትማሊ መዓት ሽግር ኣዕሊሉኒ፣ ንስኻ ድማ ሕጂ። ኖ፣ ሽግር እኮ ኣየዕልለክን እየ። ስለ ዝሓተትክኒ እየ መሊሰልኪ። ደሓን ኣዕልለኒ። ኣነ እኮ ከምዚ ጽጉም ሰብ ማራ እየ ዝፈቱ። ምሽ ኣለካ፣ ዝኾነ ተዕልለኒ፣ ኣነ ድማ ይሕግዘካ ይኸውን። ክጻወተካ ኢለ ኣይትሓዘለይ እምበር፣ ኣነ ይፈቱ እየ ሽጉር ሰብ። ጸገም የለን ሳሪ። እሞ ኣዕልለኒ እባ። እንታይ እሞ ከዕልለኪ? ዋእ፣ ብዛዕባኻ፣ ከመይ ዓቢኻ፣ ኣፍቂርካ እንተኾንካ ድማ ፍቕራዊ ህይወትካ። ከመይ ዓቢኻ እኮ ይትረፈኪ፣ ሕልኽልኽልኽልኽ ዝበለ ህይወት እዩ። ፍቕራዊ ህይወተይ ግን ጸገም የለን። ክዕልለሉ ከማን ደስ እዩ ዝብለኒ። የስ! ኣፍቂርካ ትፈልጥ ዶ? ኣነ ከምዚ ዕላል ማራ እየ ዝፈቱ፣ ትፈልጥ? ኣፍቂርካ ትፈልጥ ዶ? ምፍቃር ጥራይ። እሞ ኣዕልለኒ እባ። ግን ከምዚ ኣለካ ምሽ ቁርጽ ቁርጽ ኣቢልካ ከይተዕልለኒ። መስመር ዛንታ ዘለዎ ጌርካ፣ ኣነ ዛንታ ምስማዕ ማራ እየ ዝፈቱ። ኣጸባብቕ ኣቢልካ ክትነግረኒ ኣለካ። ብዙሕ ትግርኛ ስለ ዘይክእል ከኣ ከምዚ ከበድቲ ቃላት ገለ ኣይትጠቀም። ሕራይ። ቦሮንቲ እየ ተወሊደ ዓብየ። ድሓር ግን ነስመራ መጺና። ማማ ሒዛትኒ ነስመራ መጺኣ። ባባ ቀደም እዩ መይቱ። ኣቦይ ቀደም እዩ መይቱ። ኣይስወክን እየ። ኣነ ትምህርቲ ካብ ቀዳማይ ክሳብ 10ይ ክፍሊ ናይ ዩኒት ቀዳማይ እንዳወጻኹ እየ መጺአ። ኣብ 10ይ ግን ሓንቲ ሜላት ትበሃል ጓል ኣፍቂረ። በቃ ብድሕሪኡ ዳ ህይወተይ ፋሕፋሕ ኢሉ። ሜላት ኣብ ቤት ትምህርትና ብመልክዓ ትፍለጥ ኣዝያ ጽብቕቲ ሰብ እያ ነይራ። ኣነ ግን መልክዓ ክሳብ እዛ መዓልቲ እዚኣ ተራእየኒ ኣይፈልጥን። እወ ጽብቕቲ እያ። ንዓይ ዝተራእየኒ ጽባቐ ግን እቲ ካልእ ጽባቐ እዩ ነይሩ። ኣብ ሰባት ዘለዋ ኣኽብሮት፣ ትሕትና፣ ካብ ኩሉ ድማ ግርህና ንልበይ ወሲዶም ኣብ ግዝኣታ ክነብር ገይሮምኒ እዮም። መዓስ ተሳዒረ፣ መዓስ ወዲቐ፣ ሓሲበ ክዝክሮ ዝኽእል ዓቕሚ የብለይን። እታ ትሓስብ ተመዛዝን ልበይ ምስ ደምዘዘት፣ ኩሉ ምንባረይ ዕድመይ፣ ዕድለይ ንሜላት ወፍየ። ክገርመኪ ሜላት ብዙሕ ግዜ ደንጊጻትለይ፣ ኣጆኻ እውን ኢላትኒ እያ። ግን ኣይተዓደልኩን፣ ክተፍቅረኒ ኣይከኣለትን። ኣብ ዝኣተወቶ እንዳኣተኹ ሓመድ ከይነጥራ እንዳሓለኹ የሕንቅቓ ነይረ። ተገፊፈ ናብ ኣፍዓበት ታዕሊም ምስ ወረድኩ ዕድል ኣይገበርኩን፣ ዓሰብ ተወዚዐ። በዚ ድማ ነዊሕ ዓመት ተጣፊእና። ፍቕርን ናፍቖትን ሜላት ክጾሮ ኣይከኣልኩን። ክትጸልእኒ ኢኺ፣ ክትግረሚ ኢኺ። ንዓይ ጨቐቕ ኢላ ተማሂረ ህይወት ዘሪኤ ህይወት ክዘርኣላ ኣብ እንዳ ሰብ ርስሓት ኣጽርያ ዘዕበየትኒ ወላዲተይ ክሒደ ብናፍቖትን ፍቕርን ሜላት ክብል ካብ ዓሰብ ሃዲመ ክንደይ ሽግር ሓሊፈ። ድሕሪ ናይ 10 መዓልታት ብእግረይ ተጓዒዘ ሓደ ሓደ ብመኪና ወሲኸ ኣስመራ ከይደ። ሕጂ እውን ኣይትገረሚ ሳሪ። ኣደይ ኣይበልኩን። ሜላት ደልየ ላዕልን ታሕትን በልኩ። ኣደይ እዚ ኩሉ ተቐቢላ ርስሓተይ ኣጽርያ፣ ሕክምና ወሲዳ የሐኪማ፣ መታን ነብሰይ ክምልስ መግቢ ኣብሊዓትኒ፣ ነደይ ከይሓሰብኩ ሜላት ትርከቦ ቦታ ክውዕሎ ጀሚረ። ሜላት ግን ኣይረኸብኩዋን። ካብ ሃገር ወጺኣ ጸኒሓትኒ። ናብ ካምፓላ ከም ዝመጸት ምስ ሰማዕኩ ድማ ኣነ ንባዕለይ ተበጊሰ። ነደይ ወላዲተይ ከማን ቻው ኣይበልኩዋን። ምስ ናፍቖታ ራሕሪሐያ ንኢትዮጵያ ሰጊረ። ኢትዮጵያ ክሓልፍ ከለኹ ዝኾነ ጸገም ኣየጋጠመንን። እቲ ዝበዝሐ ጸገም ናብ ካምፓላ ክመጽእ ከለኹ እዩ ነይሩ። ሰልዲ ከም ዘለኒ በቶም ኣስገርቲ ተበጊሰ። ኬንያ ምስ በጻሕኩ ግን ክፈል ኢሎምኒ። ካበይ ኣምጺኤ ምኸፍሎም? መን ክኸፍለለይ? ብሞተይ ዝግደሱ ቤተሰብ ከማን የብለይን። ካብቲ ገዛ ሃዲመ ኣብ ውሽጢ ከተማ ናይሮቢ ዝረኸብክዎ ባዕለይ ጥራይ እየ ዝፈልጦ። ሓደ ኤርትራዊ ረኺበ፣ እንዳበኸኹ ጸገመይ ምስ ነገርክዎ፣ ከፊሉ ካብ ኬንያ ናብ ዩጋንዳ ሰዲድኒ። ኣብዚ ዓዲ ካብ ዝመጽእ ዓመተይ ቀሪበ። ክሳብ ሕጂ ገዛ የብለይን። ምስቲ ሓደ ሓድር፣ ሓደ መዓልቲ ጾመይ ይውዕል፣ ንጽባሒቱ በልዕ። በቃ። እቲ ዘሕዝነኪ ግን ክሳብ ዝቕሩብ ግዜ ንሜላት ኣይረኸብክዋን ጸኒሐ። ሳሮን ምስ ንብዓታ ክትሰምዕ ጸኒሓ ስቕ ምስ በለ ክቕጽለላ ሓተተቶ። ዓቃ እውን ካብቲ ዝበጽሖ ክቕጽል ኣብ ኣዒንቱ ዝነበረ ንብዓት ኣለዮ። እንታይ እሞ ክብለኪ? ኣብዚ ቀረባ ግዜ ግን ምስ ሓደ ዕቑባ ክኾነኒ ኢለ ዝሓሰብክዎ ወዲ ፍቕሪ ሒዝዋ ጸኒሑ። ኣነ ተፍቅር ኣይመስለንን ነይሩ። ውሽጠይ ከምኡ እዩ ዝብለኒ ኩሉ ግዜ። ኣብ መወዳእታ ንዓይ ተፍቅረኒ ኮይኑ እዩ ዝስምዓኒ። እምበር ካልእ ወዲ ኣፍቂራ ክትጸንሕስ ፈጺመ ኣይሓሰብክዎን። ብዝኾነ ካልእ መዓልቲ ክቕጽለልኪ፣ ሕጂ እንጀራ ከምጽእ ክኸይድ ሰዓት ኣኺሉኒ እዩ። ዓቃ ካብ ዘለዎ ተሲኡ ክኸይድ ምስ በለ፣ ሳሮን ምስኡ ብድድ ኢላ ተሲኣ፣ "ጆኻ ሕራይ፣ ኣነ ክሕግዘካ እየ፣ ግን ቃል እተወለይ ክትቅጽለለይ ኢኻ ምሽ?" ዓቃ ቃል ኣትየላ ማዕጾ ከፊቱ ካብ ካንሸሎ ወጺኡ እንጀራ ከምጽእ ከደ። ሳሮን ኣብ ውሽጢ ካንሸሎ ኣብ ትሕቲ ገረብ ኣቨካዶ ኮፍ ኢላ በይና ኣብ ሓሳብ ኣተወት። እቲ ኩሉ ትሰምዖ ዝነበረት ዛንታ እዩ ገሪምዋ። ንዓቃ ካብ ልባ ደንጊጻትሉ ጥራይ ዘይኮነስ ኣድኒቓቶ እውን እያ። ምኽንያቱ እቲ ኣብ ኣሜሪካ ገዲፋቶ ዝመጸት ኣፍቃሪያ ምሸት ምሸት ደዊሉ ከምኡ ዓይነት ፍቕራዊ ጽንጽዋይ ስለ ዝነግራ፣ ንሱ ዝኾነ ይኹን ፍቕሪ ኣርእይዋን ተሰዊእላን ስለ ዘይፈልጥ፣ ናይ ብሓቂ እቶም ኣብ ጽንጽዋይ ናይ ኣፍቃሪኣ ትሰምዖም ዝነበረት ዛንታ ፍቕሪ ኣብ ሓቀኛ ህይወት ዘጋጥማ ኣይመስላን ነይሩ። እቲ ዛንታ ናይ ዓቃ ምስ ሰምዐት ግን ንዓቃ ካብ ልባ ኣድኒቓቶ። ማዕረ ክንድኡ ንፍቕሪ መስዋእቲ ዝገብር ሰብ ብኣካል ምርካባ ድማ ብውሽጣ ሓጎስ ተሰምዓ። ካብ ዝነበረቶ ተሲኣ ንውሽጢ ገዛ ምስ ኣተወት፣ ኣዲኣ ኣብ ውሽጢ መደቀሲኣ ክፍሊ ኮይና ዓውዓው ክትብል ምስ ሰምዐታ፣ ናብቲ ማዕጾ ተጸጊዓ እንታይ ከም ትብል ትሰምዓ ነይራ። "ደሓን ቅሰን፣ ሕጂ ምሸት ክነግሮ እንድየ፣ ኣብ ዝመጽእ ዘሎ ሰሙን ግድን ናባኻ ክመጽእ እየ። ደይመን ትርእሱ ባዕሉ እቲ ሓዳር ፋሕፋሕ ኣቢልዎ እዩ። ካብ ካልእ እኮ እዩ ወሊዱ እንታ።" ሳሮን እዘን ቃላት ምስ ሰምዐት ካብኡ ክትቅጽል ኣይደለየትን። ካብቲ ማዕጾ ኣርሒቓ ናብ መደቀሲኣ ኣተወት። ካቤል ስራሕ ተፈዲሱ ገዛ ምስ ከደ፣ ሜላት ገዛ ዓጽያ ደቂሳ ጸኒሓቶ። ገዝኡ ምስ ኣተወ ግን ሜላት በይኑ ከም ዝመጸ ሰብ ከም ዘይተማልአ ተረዲእዋ ካብ ገዝኣ ወጺኣ ናብ ገዝኡ ከደቶ። ካቤል ጸብሒ ክሰርሕ ሽጉርቲ ክመትር ክጅምር ከሎ ባዕላ ጸብሒ ክትሰርሕ ሽጉርቲ ተቐበለቶ። ካቤል ድማ ደኺሙ ስለ ዝነበረ ኣብ ሻወር ኣትዩ ነብሱ ተሓጺቡ ምስ ወጸ ድሮ ሽሮ ሰሪሓ እንጀራ ክትቀራርብ ጸንሐቶ። ንሳ እውን ከይበልዐት ስለ ዝወዓለት ክልቲኦም ክበልዑ ጀመሩ። ሜላት ከይሓተተት ጸኒሓ ሃንደበት ብዛዕባ ዓቃ ሕቶ ኣቕረበትሉ። "ካፒ፣ እቲ ብቕት ትማሊ ምሳኻ መጺኡ ዝነበረ ወዲ ደኣ መን እዩ?" "ኣይ፣ ጋሻ እዩ። ኣጋጣሚ ኢና ተላሊናስ ገዛ ስለ ዘይነበሮ እዩ ሒዘዮ መጺአ።" "ካብ ሕጂ ኒኖ ክመጽእ ማለት ድዩ?" "ያ፣ ምናልባት ስራሕ ረኺበሉ ኣለኹ እንድየ፣ ንሳቶም ኣብኡ መደቀሲ ተሂቦሞ ኣይመጽእን እዩ። ከምኡ እንተኾይኑ ግን ምሳይ ክኸውን ኣብዚ።" ሜላት ውሽጣ ብሕርቃን ሕር በለት። ስምዒታ ተቖጻጺራ ግን ምስሉይነት ሓጎስ ክተርእዮ ፈተነት። ሓንቲ ኩላሶ ክተኾልሶ ኢዳ ምስ ሰደደት ማዕጾ ናይ ገዝኦም ድምጺ ገበረ። ክልተ ኣዋልድ ናብቲ ገዛ ማዕጾ ደፊኤን ኣተዋ። ሓሪቐን ስለ ዝመጻ ኣመጻጽአን ናይ ደሓን ይመስል ኣይነበረን። ሶልያና እያ ቀዲማ ናብ ውሽጢ ገዛ ኣትያ። ሮዛ ኣትያ ሜላት ክተኾልሶ ምስ ረኣየታ ርእሳ ክዘራ ጀሚሩ። ካቢኤል ንኽልቲኤን ምስ ረኣየን ካብ ዘለዎ ሃንደበት ብድድ ኢሉ ተስአ። ሮዛ የዕንታ በርበረ መሰለ። ካብ ቦርሳኣ ሒዛቶ ዝመጸት መህረሚ ክተውጽእ ኢዳ ቀስ ጌራ ናብ ውሽጢ ቦርሳ ኣተወት። ካቢኤል ንሮዛ ኣብ ኢዳ ሓጺን ሒዛ ምስ ረኣያ ናብኣ ቀሪቡ እቲ ሓጺን ኣሕዲጉ ደርበያ። ሜላት ሰንቢዳ ካብቲ ገዛ ሞሊቓ ወጸት። ሶልያና ምስ ሮዛ ክልቲኤን ንካቢኤል ክሃርምኦ ጀመራ። ሶልያና ብጨጉሩ ሒዛ ትጎሶ፣ ሮዛ ድማ ብድሕሪኡ ኮይና ኣብ ሕቖኡ ፎኪስ ትሃርሞ። ካቢኤል ግን ዝኾነ ስጉምቲ ኣይወሰደን። ሶልያና ምስ ፈነወቶ፣ እታ ሓሪቓ ጸርጸር እንዳበለት ትሃርሞ ዝነበረት ሮዛ ብኽልተ ኣእዳዉ ገይሩ ክልተ ምዕጉርታ ሒዙ የዕንቱ ኣብ ኣዕንታ ተኸለን። ሮዛ ኩሉ ዝነበራ ሕርቃን ብሓንሳብ ክዝሕል ተፈለጣ። ሶልያና ኩነታት ማሕዛኣ እንዳረኣየት ንካቢኤል ብድሕሪኡ ኮይና ትሃርሞ። ካቢኤል ግን ፈጺሙ ኣይተገደሰላን። ማህረምታ እውን ብዙሕ ኣይተሰምዖን። ንሱ ምስ ሮዛ ጥራይ እዩ ነይሩ። ሮዚ፣ ሓንሳብ ርግእ እሞ በሊ፣ ኩሉ ባዕለይ ክነግረኪ እየ። በቲ ህድኣት ዝመልኦ ድምጹ ገይሩ ንሮዛ ርግኣት ኣስፈነላ። ብድሕሪኡ ኮይና ክትሃርሞ ዝጸንሐት ሶልያና እውን ደኺማ ገዲፋቶ ንሮዛ ምስ ረኣየታ ከም ዘግድዐታ ተረዲእዋ ካብቲ ገዛ ቦርሳኣ ሒዛ ወጸት። ሮዛ የዕንታ ሓንሳብ ቋሕ ኢለን ናብ ካቢኤል ምስ ተተኽላ ኣይተመልሳን። ንብዓታ ግን ከም ማይ ይውሕዝ ነይሩ። ካቢኤል ኣብ ሕቑፉ የእትዩ ብኽዳኑ ገይሩ ንብዓታ ደረዘላ። ኣብታ ገዛ ስቕታ ነጊሱ። ሜላት ሰንቢዳ ኣብ ገዝኣ ተሓቢኣ ጸኒሓ፣ ድምጺ ምስ ጠፍአ ማዕጾ ገዝኣ ከፊታ ናብ ገዛ ካቢኤል ተበገሰት። ሮዛ ኣብ ሕቑፊ ካቢኤል ምስ ኣተወት ብሓንሳብ ማይ ኮነት። ኩሉ ነገር ብሓንሳብ ነፊስላ፣ ኡፍ ኢላ ዝናፍቐቶ ሕቑፊ ናይ ካቢኤል ማሚቋትሉ ስቀጠት። ጸጸኒሓ ዝተረፈ ሕርቃና ክተውጽእ ኢላ ትንፋሳ ብሓይሊ ተውጽእ። ካቢኤል እውን ዝኾነ ድምጺ ኣይገበረን። ድምጺ ማዕጾ ናይ ሜላት ገዛ ምስ ሰምዐ ግን ውሽጡ ተረበሸ። ከምቲ ኢሎሞ ዝነበሩ ኢሎም ከለዉ ሜላት እንተ ደኣ ሪኣቶም እቲ ንሳ ትኾኖ ተረዲእዎ እዩ ስንባደ ተሰሚዕዎ። ሜላት ኣየላበወትን። ቀልጢፋ ናብ ገዝኡ በጺሓ ቅልቅል ኢላ፣ ኣታ ካፔ፣ ደሓን ድየን? እንታይ እየን ኮይነን? ኣይቀጸለትን። የዕንታ ዘይተጸበየቶ ምስ ረኣያ ቃላታ ተቖሪጾም። ካቢኤል ነታ ትሃርሞ ዝነበረት ጓል ሓቒፉ ክእብዳ እዩ ጸኒሕዋ። ሜላት ርእሳ ከሕማ ጀሚሩ። ካቢኤል ኩነታት ሜላት ምስ ረኣየ፣ እታ ዝፈርሓ ሕማም ከይተውድቓ እሞ ከይትህሰ፣ ንሮዛ ካብ ሕቑፉ ኣልዩ ተሲኡ ናብ ሜላት ቀሪቡ ሓቒፉ ሓዛ። ሮዛ ካብ ዝጸንሐቶ ናይ ዕረፍቲ ዓለም ተበራቢራ፣ ዳግማይ ዝሰነቐቶ ተስፋ በኒኑ፣ ካቢኤል ንሜላት ከረጋግኣ ምስ ረኣየቶ፣ ብዘይ ልባ ብድድ ኢላ ተሲኣ። ስማዕ፣ ክልተ ዓለም ዝበሃል የለን። ሓንቲ ምረጽ። ንመን ኢኻ ትመርጽ? ንዓይ ዶ ዋላ ንዓኣ? ንገረኒ። ሕጂ ንዓይ ኣብዛ ጸልማት ዓለም ደርቢኻ፣ ንስኻ ኣዋልድ ክትቀያይር ኣይኮንካን። ንገረኒ፣ ንመን ኢኻ ትመርጽ? ሮዚ፣ ኮፍ እሞ በሊ፣ ኩሉ ባዕለይ ክነግረኪ እየ። ኣይብልን እየ። ስዲ፣ ስዲ ወስዲ። ጸፊዓቶ ቦርስኣ ገዲፋ ካብቲ ገዛ ተዓዝረት። ሜላት እውን ኢዱ ፈንጺጋ ናብ ገዝኣ ተመሊሳ፣ ከም ቀደማ ምስ ዓራታ ተባእሰት። ካቢኤል ንኽልቲኤን ገዲፉ ናብ ገዝኡ ኣትዩ፣ ኣብ ስእሊ ወላዲቱ ተሳፊሑ ንብዓቱ ከዓወ። ዳዊት ናብ ገዝኡ ኣምስዩ ኣትዩ። በይኑ ኣብ ሓደ ባር ኣላጊሱ ሽዱሽተ ቢራ ሰትዩ ስለ ዝነበረ፣ ቁሩብ ርስን ኢሉ እዩ ገዝኡ ከይዱ። ሳሮን ድሕሪ እቲ ናይ ወላዲታ ብቴሌፎን ክትዛረብ ዝሰምዐቶ ቃላት፣ በይና ኣብ መደቀሲኣ ተዓጽያ ውዒላ፣ ድምጺ ናይ ዳዊት ምስ ሰምዐት ግን ካብ መደቀሲኣ ወጺኣ ናብ ሳሎን ከይዳ ነቦኣ ሰላም በለቶ። ሳሮን ጓለይ፣ ማማ ኸ ደኣ የላን ድያ? እንድዒ፣ ተሎ ትኸውን እያ። እዋእ፣ ብሓንሳብ ዘይኮንክን ውዒልክን? እወ፣ ግን ኣይተራኸብናን። ኦኬ፣ ሓንቲ ጸገም የለን። ከመይ ረኺብክዮ እዚ ዋርድያ? ባባ፣ ደስ ክብል መዓት እዩ። ዋርድያ ከኣ ኣባይ ትበሎ፣ ዓቃይ እኮ ሽሙ። ተላሊኹም ዲኹም? እዋእ፣ ብሓንሳብ እንዲና ውዒልና። ኩሉ ናቱ ህይወት ኣዕሊልኒ ባቤ። ንስኺ ኣዕሊልክዮ ዶ? ኣታ ባባ፣ ኣነ ደኣ እሞ እንታይ ዝዕለል ህይወት ኣለኒ ከዕልሎ? ወላ እቲ ካቢኤል ሽሙ መዓት ህይወት እዩ ዘለዎ። ኣነ ጥራይ ወላ ሓንቲ ዝዕለል ህይወት ዘይብለይ። እዚኦም ጥዑማት እዮም ባባ፣ ኣሕዋተይ ክገብሮም እየ። ጽቡቕ ሳሮን ጓለይ፣ ግን ኩሉ ነገር ንዓይ ክተማኽረኒ ኣለኪ። ምስኣቶም ካብ ሕውነት ዝሓልፍ ዝኾነ ርክብ ክህልወኪ ይደልን እየ። ኢሂ ስለምንታይ? ድኻታት ስለ ዝኾኑ ድዮም ባባ? ኖ፣ ድኻ ልዕሊ ማንም ኣነ እየ ዘኽብርን ዝፈቱን። ግን ድማ ከም ወላዲኺ ዝኾነ ናትኪ ክተማኽረኒ ስለ ዝደለኹ እየ። ኣመሓይሽካያ ባባ። እምበር ካልእ ኢኻ ኢልካ ነይርካ። እሞ እንታይ ድራር ክቕርበልካ? ቢራ ኸኣ ሰቲኻ ትሽትተኒ ኣለኻ። እወ፣ ብዙሕ ኣይሰተኹን። ድራር ድማ ሓንሳብ ጽንሓልና እሞ ድሓር ምስ ኣዕረፍኩ ብሓንሳብ ንበልዕ። ሕራይ ባቤ፣ ብዛዕባ እቲ ናይ ሰንበት ዘጋጠመ ግን ክነግረኪ ኢልካ ስጋብ ሕጂ ኣይነገርካንን። ደሓን ከዕልለኪ እየ ሳሪተይ። ጽባሕ ደገ ወጺና ክነዕልል ኢና። ኣነ እውን ክነግረኪ ልዕሌኺ ተሃዊኸ ኣለኹ። ኪዲ በሊ ንዲና ጸውዕያ። ባባ፣ ኣብ መደቀሲ ኬድኩም ተዛረቡ። ሎሚ ምሸት ክልቴኹም ትዛረብዎ ቃላት ኣነ ክሰምዖ ኣይደልን እየ። ዋእ፣ ስለምንታይ? ሳሮን ካብ ኮፍ ኢላትሉ ዝጸንሐት ሳሎን ተሲኣ ገዲፋቶ ናብ መደቀሲኣ ከይዳ ማዕጾ መደቀሲኣ ዓጸወት። ዲና ቴሌፎን ክትዛረብ ስለ ዝሰምዐታ ንዳዊት እንታይ ከም ትብሎ ተረዲእዋ ስለ ዝነበረ ኣቦኣን ኣዲኣን ክባኣሱ ክትሰምዕ ስለ ዘይደለየት እያ መደቀሲኣ ኣትያ ዝዓጸወት። ዳዊት ዲና ምስ ሳሮን ጽቡቕ ከም ዘየለዋ እዩ ገሚቱ። ኩሉ ብዛዕባ ዲና ዝሓተታ ሳሮን ጽቡቕ ኣይመለሰትሉን። ካብ ዝነበሮ ሳሎን ተሲኡ ናብ መደቀሲ ናብ ዲና ኸደ። ዲና ኣብ ዓራት ኮይና ሞባይል ክትጥቀም ጸኒሓ ምስ መጸ ብዙሕ ከይተገደሰት ሰላም በለቶ። እታ ክትዛረበላ ትኽእል ሰዓት ከም ዝኣኸለት ተረዲእዋ ንዳዊት ኣብታ ሰዓት ናይ መወዳእታ ውሳኔኣ ክትነግሮን ክተፍልጦን እያ ተዳልያ ጸኒሓቶ። ዳንኤልን ሴምን ክልቲኦም ካብ ሓደ ባር ወጺኦም ቀዳምነት ናብ ገዛ ሴም እዮም ከይዶም። ዳንኤል ኣብ ኣፍ ደገ ገዛ ሴም ምስ በጽሐ መኪንኡ ደው ኣቢሉ ሞተርን መብራህትን ኣጥፊኡ ናብ ሴም ጥውይ ኢሉ፣ ሴም፣ እዛ ጉዳይ ትሪኣ ኣለኻ፣ ትመጽጽ እያ ዘላ። ዳዊት ዝነኸሰልና እዩ ዝመስል። ዋእ፣ ኣታ ዳኒ፣ እዛ ጉዳይ ከመይ ከመይ እያ ንዓይ ንገረኒ። ፈጺሙ ኣይርድኣንን እዩ ዘሎ። ዝገርመኒ ነገርሲ ከመይ ገይሩ እዩ ዓቃ ምስኡ ኮይኑ? እዚኣስ ዋላ ንዓይ እያ ገሪማትኒ ዘላ። ብዝኾነ እታ ዝበልኩኻ ጓል እታ ብቐዳማይ ኣጭዊናያ ዝነበርና ጓል እያ። ዳዊት ጓሉ እያ። ዳዊት ድማ ንዓይ በዲልኒ እዩ። ዋእ፣ እንታይ እዩ ባእስኹም እባ ምስ ዳዊት ንገረኒ ዳኒ? ኩሉ ትፈልጥ ኢኻ። ዘይትፈልጥ መሲልካ ኣይትዛረብ። ንሰበይተይ ዘውለዳ ሰብኣይ እኮ እሱ እዩ። ዋት? ማዕረ ክንድኡ ድዩ በጺሑ? እወ፣ መዓናጦይ እንድዩ በቲኽኒ። ኣነ ድማ ንጓሉ ኣጥኒስና ክንድርብያ እደሊ ኣለኹ። እታ እንኮ ዘላትና ኣማራጺ ንሳ እያ። ካብ ምጭዋይ ብፍቕሪ ኣሲርና ጓሉ ክንጻወተላ ክንክእል ኣለና። እሞ እዛ ጉዳይ ብዙሕ ሕልኽላኽ እዩ ዘለዋ። ዳዊት ብሓንቲ ጓሉ መጺናዮ ህይወትና እውን ከጥፍኣና ይኽእል እዩ። ስለዚ ኣነ ኣብ ሪስክ እየ ድኣቱ ዘለኹ። እቲ ትኸፍለኒ ህይወተይ ዝቕይር ክኸውን ጥራይ እዩ ዘለዎ። ኣህ፣ ሴሞ፣ ጥራይ ኣሐጉሰኒ፣ ናይ ገንዘብ ጸገም ዝበሃል የለን። ድላይካ ገንዘብ ክበካ ክእል እየ። በቃ እሞ፣ እዚ ንገብሮ ዘለና ምጭዋይ ገለ ገዲፍና፣ ኣነ ናታ ቴሌፎን ዝገበርኩ ገይረ ጽባሕ ከምጽእ እየ። ጽቡቕ ሴሞ፣ ከምኡ ግበር። ናይቲ ዓቃ ድማ ከም ገለ ክትገብሩ ኣለኩም። ደሓን ናቱስ ግደፎ፣ ደይ ዳብላ ኣረቂ እያ ትኣኽሎ። ኣብ ገሊኡ ብሰባት ገይረ ክጸውዖ ኣእጋሩ ሰባቢርና ክንድርብዮ ኢና። እወ፣ ከይሞተኩም ግን ጥንቅቕ በሉ። ንዕኡ ምቕታልና ዋላ ሓንቲ ንኸስቦ ነገር የለን። ክላእ፣ ነዚ ደኣ እንታይ ክንቀትለሉ እታ ዳኒ ዓርከይ? ካልእ፣ ዝኾነ ዳዊት ዝፈልጦ ምስጢራት ኣሎ። እሱ ቀስ ኢለ ከዕልለካ እየ። ጸገም ዝበሃል የለን ዳኒ ዓርከይ። ጽባሕ ኮፍ ኢልና ድማ ዝያዳ ነዕልል። ክልቲኦም ተረዳዲኦም ተፈላለዩ። ሴም ካብ መኪና ምስ ወረደ ዳንኤል መኪንኡ ዘዊሩ እንዳኸደ ብዛዕባ እቲ ምስጢር ዝበሎ ደጋጊሙ ሓሰበ። ብኻዶ ምስጢር ኣለኒ ዘይብሎ ዝነበርኩ በለ። ዳዊት ዝፈልጠሉ ብዙሕ ምስጢራት እዩ ዘለዎ። ዳንኤል ሓቀኛ ሽሙ ቶማስ እዩ። ኣብ ካምፓላ ስሙ ቀይሩ እዩ ዝቕመጥ። ናይ ኣዝዮም ብዙሓት ሰባት ኩሊት ሸይጡ ዝሃብተመ ሰብ እዩ። ታሪኽ ሲናይ ናይ ነፍሲ ወከፍ ሰብ ደም የሕትቶ እዩ። ኣብ ጁባ ሰሪሑ ምህፍታም ምዃን ምስ ኣበዮ፣ ምስቶም ኣብ ሲናይ ዝነበሩ ሰባት እንዳተራኸበ እዩ ገንዘብ ዝቕበልን ዝሰድድን ነይሩ። ብኸምዚ ዝኣከቦ ድማ እልፊ ዘይብሉ ገንዘብ እዩ ዘሎ። እዚ ምስጢር እዚ እንተወፂኡ ማዕረ ክንደይ ኣብ ነፍሱን ኣብ ስድርኡን ብዙሕ ሽግር ክወርድ ምዃኑ ስለ ዝተረድኦ እዩ ዳዊት ኪነቲ ንጓሉ ብህይወታ ከም ዝተፃወተ ኸሪኦ ትንፋስ እውን ከሕልፎ ምዃኑ ኣብ ርእሱ መደምደምታ ዝገበረ። ዲና፣ ሓንሳብ ደብ ሳሎን ኮፍ ኢልና ክንዘራረብ። ዳዊት ገና ኮፍ ከይበለ እዩ ዘረባ ጀሚሩ። ብንዕቐት ቅጭ መጺዎ ትርር ኢሉ እዩ ተዛሪብዋ። ምስ ናፍቖቱ እንከሎ ዲና ካብ ትመጽእ ዋላ ሓንቲ ዝናፍቖ ጥዑም ህይወት ኣይሕለፈን። እዚ ኩሉ ፈጺሙ ኣብ ትጽቢቱ ዘይነበረ እዩ። ዋላ እኮ ጌጋ ይግበር እምበር ማዕረ ክንድኡ ክትቀጽዖ ግን ንሱ ዘይሓስቦ እዩ። ኩሉ ነገር ያጽልይዎ። ኣብታ ሰዓት ድማ ቁሩብ ቢራ ሰትዩ ረሲኑ ስለ ዝነበረ ብውሽጡ ተናገር እምበር ተረዳዳእ ዝብል ስምዒት ኣይነበሮን። ካብታ ዘይደለዮ ሰብ ኣብ ቅድሚ ዓይኑ ዝደውለላ ድማ ኣብ ዲና ዝነበሮ እምነት ኣጉዲልዎ እዩ። ድሓን ኣብ ዝኾንካ እንዶ ተዛረበኒ። ዲና! ይሓርቕ ኣለኹ። በጃኺ ሕማቕ ከይዛረብ ተሰንዕና ኣብ ሳሎን ንዕሊ። ኣታ ይሓርቕ ኣለኹ ክትብለኒ? ሕማቕ ከይዛረብ ክትብለኒ? ኣይትሓፍርን ዲኻ? ንዓይ እኮ ንስኻ እምነት እኮ ኢኻ ሰሪቕካኒ። ንስኻ እኮ ንዓይ ወረጃ ማዕዶ ኢኻ። የዕሩኽተይ ከምዚ ገይሮም ስድታት እዮም ትብል ዝነበርካ፣ ንባዕልኻ ስዲ ዝኾንካ ስዲ ሰብ ዘይኮንካን። ኖ ዲና፣ በቃ ድሓን ኣብዚ ኮይና ንዛረብ። ዳዊት ዘረባ ምስ ጀመረት ዓውዓው ጸሊኡ ዘረባኣ ኮሊፉ ከምቲ ዝበለቶ ኣብ ዓራት ኮይኖም ክዘራረቡ ወሲኑ ኣብ ጎና ኮፍ በለ። ዲናይ፣ ክንረዳዳእ እምበር ክንበኣስ ኣይደልን እየ። ኣነ የፍቅረኪ እየ። ፈጺመ ክኸስረኪ ይደልን እየ። ተጋጊ እየ። ሕጂ ግን ኩሉ ገዲፍና ሓደ ህይወት ንሕልፍ እብለኪ ኣለኹ። ምሽ ዶ? ኣይትሕሰቦ። እዋ፣ ንስኺ ዲና ዲኺ? እወ ዲና እየ። ሰብ ኩኒ። ምስ ሰብ ጥራይ እየ ሰብ ዝኸውን። ኣነ ሰብ ኣይኮንኩን ትብልኒ ኣለኺ? ሰብ ትመስል እምበር ሰብ ዘብለካ ዋላ ሓንቲ ተግባር የብልካን። ዲና፣ ናይ መወዳእታ ውሳኔ ክሰምዕ እደሊ ኣለኹ። ናይ መወዳእታ ውሳኔ ክትሰምዕ ደሊኻ? እወ፣ ክኸይድ እየ። ናበይ ክትከዲ? ኣሜሪካ ከይደ፣ ነብሰይ ኣኽቢረ፣ ሰሪሐ ክነብር። ደጊምኪ ሕሰቢ ዲና። ሓሲበ ዝወሰንክዎ እዩ። ምሳኻ ርክብና ወዲእና ኣለና። ክትፈልጥ ዋላ ሓንቲ ካብ ናትካ ሃፍቲ ድማ ኣይደልን እየ። ክዳውንተይ ጥራይ ጠርኒፈ ዝኸይድ። ኣቲ ስዲ ኸልቢ፣ ምስቲ ወዲ ዝጀመርክዮ ሽርሙጥና እምበር ክትቅጽልዮ ደሊኺ። ዳዊት ኢዱ ሰዲዱ ክሳብ ርእሳ ዝዘራ ኣብ ህይወቱ ንፈለማ ግዜ ጸፊዕዋ ካብቲ ክፍሊ ወጺኡ ማዕጾ ጋም ኣቢሉ ዓጽዩ ናብ ካንሸሎ ከደ። ዓቃ ኣብ ናይ ዋርድያ ገዛ ኮይኑ ዳዊት ክወጽእ ምስ ረኣዮ ካብታ ገዛ ወጺኡ ናብ ዳዊት ቀሪቡ፣ "ናበይ ደኣ ዓምና?" "ክምለስ እየ፣ ኣይትዕጸዎ ኢኻ።" መኪኑ ካብ ካንሸሎ ወጺኣ ናበይ ይኸይድ ከም ዘሎ ከይፈለጠ ብናህሪ ዘወረ። ነዊሕ ከይተጓዕዘ ኣማዕድዩ ሓደ ሓበሻ ኣብ ኣፍ ደገ ፋርማሲ ተኾርሚዩ ክበኪ ምስ ረኣዮ መኪና ደው ኣቢሉ ወሪዱ ናብኡ ኸደ። "ሰላም ዝሓወይ፣ ደሓን ዲኻ ደኣ?" "ደሓን ኣይኮንኩን፣ ሓፍተይ ሓሚማትንስ መድሃኒት ድማ መግዝእ ስኢነ።" "ኣጆኻ ዝሓወይ፣ ባዕለይ ገዛእልካ እየ።" ዳዊት ንባዕሉ ኣብ ሕማቕ ኩነታት ከሎ ነቲ ወዲ ግን ደንጊጹሉ ዝደለዮ መድሃኒት ገዚኡ መኪና ዘዊሩ ገዝኡ ኣብጽሖ። እታ ሓሚማ ዝተባህለት ሰብ ምስ ረኣያ ብውሽጡ ሓዚንላ። መድሃኒት ኣብሊዖም ክልቲኦም ኣብ ደገ ወጺኦም ኣብ ካንሸሎ ኮፍ ኢሎም ኣዕለሉ። "እንታይ ኮይና ሓሚማ?" "እንዴ፣ እንታይ እሞ ፈሊጠ? ክገርመካ ኣነ ካብ ስዑዲ ዓረብ ምስ መጸት እየ ረኺበያ። ኣብዚ ዓዲ ዋላ ሓደ ሰብ ስለ ዘይነበራ ንዕናይ ምሳይ ተቐመጢ ኢለያ። ብሓንሳብ ኣብዛ ገዛ ዓመት ሙሉእ ተቐሚጥና። ግን ንዓ ብዙሕ በሰላ ስለ ዘለዋ ኩሉ ግዜ ትጭነቕ። እዚ ሕማማ እውን ጭንቀት እዩ ዝኸውን እየ ዝብል።" "ኣበይ ድያ ነይራ?" "ኣብ ስዑዲ ዓረብ እያ ነይራ። ኣብኡ ብዙሕ በደላት እያ ተበዲላ።" "ወይ ሓፍተይ፣ ደሓን ኣጆኻ፣ ኣይትጨነቕ፣ ኣብ ጎንኹም ኣለኹ። ጽባሕ ደውለለይ እሞ ስራሕ ምሳይ ክትጅምሩ ኢኹም። ኣጆኻ ሕራይ።" ዳዊት ገንዘብን ቴሌፎኑን ገዲፉሎም ካብቲ ገዛ ወጸ። መኪንኡ ኣልዒሉ ናብ ሓደ ባር ከደ። ሓንቲ ጥርሙዝ ዊስኪ ኣውሪዱ መስተ ከም ሕሱም ተሳሃሎ። ኣብቲ ባር ዝነበራ ዩጋንዳውያን ኣዋልድ ድማ በብሓደ እንዳመጻ ክፈታትንኦ ጀመራ። ዳዊት ድሕሪ ምስታዩ ኣበይ ኣሎ? ምስ መን ኣሎ? እንታይ ይገብር ኣሎ? ኣብ ዘይፈልጠሉ ደረጃ ክሳብ ዝበጽሕ ኮነ። ሳሮን ለይቲ ድቃስ ኣብይዋ ከም መደቀሲ ክፍሊ ወጺኣ ናብ ካንሸሎ ከደት። ዓቃ ኣይደቀሰን ነይሩ። ዳዊት ክምለስ እየ ስለ ዝበሎ ማዕጾ ናይ ዝነብረላ ገዛ ከይዓጸወ ኣብ ደገ ኮፍ ኢሉ እዩ ዝጽበዮ ነይሩ። ሳሮን ካብ ገዛ ክትወጽእ ምስ ረኣያ ድማ ሒዝዋ ዝነበረ በትሪ ኣቐሚጡ ናብ ሳሮን ቀረበ። ሳሪ፣ ደሓን ዲኺ ደኣ? ለይቲ እዩ እኮ ዘሎ። ኣይ ደሓን እየ፣ ግን ድቃስ ኣቢንስ ምሳኻ ከዕልል እየ ደልየ። ኖ፣ ሕጂ እኮ ለይቲ እዩ ዘሎ። ገዛኹም ድማ እንድዒ ደስ ኣይብሎምን እዩ። ጸሊእኻኒ ዲኻ? እንታይ ጌርክኒ እሞ ክጸልኣኪ ሳሪ? ግና ናብ ዓይኒ ዳዊት ክኣቱ ኣይደልን እየ። ኪድ ገዛ እተዊ፣ ዳዊት ድማ ሕጂ ክምለስ እዩ። እሳቶም እኮ ደቂሶም እዮም ዘለዉ። እቲ ዘዕለልካኒ ናትካ ህይወት ንዓይ ድቃስ ከሊእኒ ኣሎ። ዳዊት ንደገ እዩ ወጺኡ ዘሎ። ክምለስ እዩ እሞ ሕማቕ ክስምዖ እዩ። እንታይ ትብለኒ ኣለኻ? ባባ ወጺኡ? እወ ሕጂ ወጺኡ። ሳሮን ብጉያ ናብ መደቀሲኣ ኣትያ ቴሌፎን ናብ ዳዊት ደዊላ ተመለሰት። ዓቃ ክትምለስ ምስ ረኣያ ተቐላጢፉ፣ እንታይ ኢልኪ? ደሓን እዩ፣ ክመጽእ እየ ኢልኒ። ክሳብ ትመጽእ ምስ ዓቃ ከዕልል ክጸንሕ ኢለዮ ድማ፣ ሓራይ ደሓን ምስኡ ጽንሕኒ ኢልኒ ኣሎ። ሕጂ ዝኾነ ሕቶ ይኹን ርእይቶ ኣይፍቀድን እዩ። ሓራይ፣ ኣነ ደኣ እሞ ደይ ጸሚኒ ዘሎ። ተሰኪፈ እምበር ምሳኺ ምዕላል እኮ ጸሊኤ ኣይኮንኩን። ሳሮን ዓቃ ረቂቕ ማልያ ገይሩ ምስ ረኣየቶ፣ ኣይትቖርርን ዲኻ ደኣ? ኮቦርታ ከለካ ዶ? ኦይ፣ ምስ ቁሪ ደኣ እሞ መተዓቢት እንዲና ኣንቲ ሳሪ። ቁሪ እውን እኮ ሰብ ይመርጽ እዩ። ነቶም ትሕዛት ኣብ ትሕቲ ኣለዉ ዝበለና የቑረናን እዩ። ዝበዝሐ ጉዕዞ ናይ ቁሪ ናብዞም ሃብታማት እዩ። ሃብታም ደኣ መን ከ ዘይደልዮ? ዋእ፣ ኣንታ ኣይትዋራዘ። ኣብ ዓለም ምርጫ እንተዝኸውን ነይሩ እኮ ኣነ ድኻ ኮይነ ምተመረጽኩ። ከመይ ጌርኩም ኢኹም ግን ምስ ቁሪ መተዓቢት ኾንኩም? ማማ ምሸት ምሸት ኣብ ጎደና ፉል ትሽቅጥ ነይራ። ኣነ ድማ ሽጋራ ፈቐዶ እንዳ ባራት እንዳኸድኩ ይሕግዛ። ዳርጋ ወጋሕታ ኢና ገዛ ንኣቱ። እዚ ኩሉ ቁሪ ናይ ኣስመራ ኣብ ዝባንና እዩ። ዳርጋ ለሚደ እየ። ካልኣይ ቆርበት ብላዕልስ ኣለኒ ማለት እየ። ዋእ፣ እሞ ድማ ትምህርቲ ንፉዕ ነይርካ። ከመይ ጌርካ ድቃስ ኣይወስደካን ኣብ ትምህርቲ? ይገርመኪ እዩ። እቲ ከቢድ ዝመስለካ ህይወት ትነብሮ እንተሃሊኻ ቀሊል እዩ። ነቶም ዘማዕድውዎ ጥራይ ከቢድ። ሓደ ሓደ ግዜ ከምኡ ይብል እየ። ግን ካብቲ ህይወት እንተሃሊኻስ ኩሉ ኢኻ ትነብሮ። ሕጂ ክሓተካ እንዶ፣ ብዘይካ ሜላት ካልእ ጓል ክተፍቅር ኣይትኽእልን ኢኻ ማለት ድዩ? ዋላ እኳ ስራሕ ፈጣሪ ይኹን እምበር፣ ንዓይ ግን ከምኡ ይስምዓኒ። ኣብ ዓለም ሓንቲ ስምዒት ትወሃበካ፣ ንሳ ድማ ንሓደ ሰብ ጥራይ እያ ትኸውን። እሞ ኣነ ግን ኣብ ብዙሕ ፊልምታት ክርኢ ከለኹ፣ ማራ ክፋቐሩ ጸኒሖም፣ ድሓር ተፈላልዮም ድማ ካልእ ዘፍቅርዎ ሰብ ይረኽቡ እዮም። ፊልምን ክውንነትን ግን ክልተ ጫፋት እዮም። እቶም ጸሓፍቲ በቲ ዝርድኦም እዮም ዝጽሕፍዎ፣ እቶም ንነብሮ ድማ ካልእ እዩ ዝገጥመና። ብነብሰይ ክዛረብ ኣነ ፈቲነ እየ፣ እንተኾነ ሜላት ልበይ ሒዛታ ሸፊታ እያ። ልበይ እንተትመልሰለይ ምናልባት መፍቀርኩ፣ ክትመልሰለይ ከኣ ፍጹም ኣይትኽእልን እያ። ስማኒ እንዶ ዓቃ ሓወይ፣ ሕጂ ንስኻ ተኽብሮን ትፈትዎን ሰብ ምሽ ኣፍቂራ ኢልካኒ? እወ። ንሱኸ ብዛዕባኻ ይፈልጥ ድዩ? ይፈልጥ እዩ። ኩሉ ነጊረዮ። እታ ጓል ንሳ ምዃና ግን ኣይፈልጥን እዩ። ከመይ እሱ ከይፈትዋ ይመስል ዶ? እንታይ እሞ ክብል እየ? ብዙሕ ግዜ ኣየሕለፍናን ምስኡ። ግን ግድን ክፈትዋ እዩ። ሜላት ዝኾነ ወዲ ክፈትዋ ዝኽእል ጓል እያ በጃኺ። ንስኻ ኸ ፍቑራት እንተኾይኖም እንታይ ክትብል ኢኻ? እንድዒ፣ እንታይ ከም ዝብል እውን ኣይፈልጥን። ኣምላኽ ግን ኣይገብሮን ይኸውን። ሕሰብዮ እሞ፣ ዓመታት ኣብ ፍቕራ ነቢረ፣ ክንደይ መስዋእቲ ምእንታ ኣሕሊፈ፣ ከመይ ገይሩ እሞ ክኸውን? እዚ ተኾይኑ ኣምላኽ ኣይርእን እዩ ማለት እዩ። ኣጆኻ፣ ፈጣሪ ምሳኻ ኣሎ። እዚ ናትካ ህይወት ኣብ ምንታይ ከም ዝበጽሕ ንዓይ ኣጨኒቐኒ ኣሎ። ብዛዕባኻ ጥራይ እየ ዝሓስብ ዘለኹ። እንታይ ኢኻ ክትከውን? ሳሮን ኣብ ክንዲ ክተጸናንዖ መሊሳ ንሳ ንብዓታ ኣውሓዘት። ኩሉ ህይወት ናይ ዓቃ ተሓሳሲብዋ። ካብ ልባ ደንጊጻ ትበኪ ነይራ። ዘረብኦም ከይወድኡ ናይ መኪና ድምጺ ሰምዑ። ዓቃ ንሳሮን ንገዝኣ ክትኣቱ ለሚንዋ። ሳሮን ግን ንባባ ነጊረ ኢላ ምእታው ኣብያቶ። ማዕጾ ተኸፍተ። መኪና ገዛ ኣተወት። ዳዊት ካብ መኪንኡ ሓንቲ ዩጋንዳዊት ጓል ሒዙ ወረደ። ሳሮን ነብሳ ፈጥፈጥ ክብል ጀመረ። ኣቦኣ ሰኺሩ ምስ ሓንቲ ዳርጋ ኣይተኸደነትን ክትብላ ትደፍር ጓል ምስ ረኣየቶ፣ ነብሳ ምቁጽጻር ስኢና ኣብ ዘላቶ ኩርምይ ኢላ ኮፍ በለት። ይብል ክትወፂ ንግዳም፣ ናፍቖትኪ ይዘርገለይ ሰላም። ዓቃ ንሳሮን ኣብ ሕማቕ ኩነታት ከም ዘላ ምስ ረኣያ፣ እቲ ኣብ ከተማ ካምፓላ ምስቶም ብስነ ስርዓት ዝፍለጡ ክቡራት ሰባት ምዃኑ ዝፈልጦ ዳዊት ኣብ ከምኡ ዓይነት ኩነታት ምውዳቑ ኣሰንቢድዎ፣ ምናልባት በዓል ዳንኤል ዘጻወድዎ መጻወድያ ክኸውን ይኽእል ኢሉ ስለ ዝገመተ፣ ብጉያ ናብ ዳዊት ከይዱ ነታ ጓል ብሓይሊ ከም ትፍንዎ ገይሩ ደጊፉ ኣብ ሳሎን ኣብጽሖ። ነታ ዩጋንዳዊት ጓል ድማ ካብቲ ገዛ ኣውጺኡ ማዕጾ ዓጽዩ ናብ ሳሮን ከደ። ሳሮን እዚ ኩሉ እንዳረኣየት ሓንቲ ቃል ግን ኣየውጸትን ነይራ። ኣቃ ግን ነታ ጓል ማዕጾ ምስ ዓጸዋ ናብ ሳሮን ተመሊሱ ነቲ ኩነታት ኩሉ ብኻልእ ገይሩ ከረድኣ ፈተነ። ንዳዊት ካብታ ጓል ክፈልዮ እንከሎ ዳዊት ዓውዓው ስለ ዝበለ ዲና ድምጺ ሰሚዓ ብፍንስትራ ተቐልቂላ እቲ ዝነበረ ኩነታት ኩሉ ብዘይ ጸገም ክትሪኦ ክኢላ እያ። ብዙሕ ኣይገደሳን፣ እኮ ደኣ ሕጒስዋ እዩ። ብኻልእ ወገን እውን ሳሮን ብዓይና ከምኡ ምርኣያ ተሓጎሰት። ንሳሮን ብቐሊሉ ናብቲ ናታ ሓሳብ ክተእትዋ ከም ትኽእል እውን ዓቢ ዕድል ኮይኑ እዩ ተሰሚዕዋ። ዳዊት ዓቃ ኣብ ሳሎን ምስ ኣብጽሖ ምስቲ ሰትይዎ ዝነበረ ሓንሳብ ዓውዓው ኢሉ እምበር ኣይጸንሐን፣ ቀልጢፉ እዩ ብርቱዕ ድቃስ ወሲድዎ። ዓቃ ግደፈኒ፣ ሕጂ እንታይ ኮይነ ኢኻ ትብለኒ ዘለኻ? ኣነ እኮ ቆልዓ ኣይኮንኩን፣ ብዓይነይ እኮ ርእየዮ። ሳሮን እቲ ዓቃ ዝብላ ዝነበረ ዘረባ ኩሉ ምኽንያት ምዃኑ ተረዲእዋ ከነጽረላ ደጋጊማ ትሓቶ ነይራ። ሳሬ፣ ኣነ ኣብዚ ዓዲ ሓደ ዓመት ሙሉእ እየ ተቐሚጠ። ኩሎም ከኣ እዞም ዓዲ ፈልጦም እየ። ዳዊት ግን ፍሉይ ሰብ እዩ። ስነ ስርዓት ከም ዘለዎ እዩ እውን ኩሉ ሰብ ዝፈልጥ። ሎሚ ግን ገለ ነገር ኣጋጢምዎ ኣሎ። እዚኣ ክነጻርያ ኣለና። ዝኾነ ዝተሓንከረሉ ተንኮል ኣሎ። በጃኻ ስቕ በል። ኣብ ቅድሚ ማማ ከማን ከምዚ ዝገበረ፣ ብድሕሪ ማማ ኸ እንታይ ይገብር ነይሩ ባዕልኻ ግምቶ። ዋላ ሓንቲ ከም ዘይገብር ኣነ ርግጸኛ እየ። ሳሪ፣ እቲ ከኣላ ኣነ ኣይፈልጦን እየ። ኣብዛ ናይ ሎሚ ክዛረብ ግን እዘን ኣዋልድ ትርእየን ዘለኺ ለይቲ ለይቲ መኪና ዘዊረን ንዝሰኸሩ ሰባት ዘብጽሓ እየን። እዚ ድማ ተኸፊለን እየን ዝገብሮ። እዛ ጓል ድማ ኣነ ይፈልጣ እየ። ዳዊት ምስዚኣ ክቐርብ ከም ዘይክእል ጽቡቅ ገይሩ ይርድኣኒ እዩ። ዳዊት ክቡር ሰብ እኮ እዩ ሳሪ። ሙሉእ ካምፓላ ዝምስክሮ ሓቂ እዩ እዚ። በጃኻ ግደፈኒ። ኖ፣ ኖ፣ ኖ። ሳሪ ሕማቕ ኣይትሕሰቢ። ሕጂ ኪዲ ደቅሲ እሞ ጽባሕ ዳዊት እንታይ ከም ዘጋጥሞ ባዕሉ ክነግረና እዩ። ሓንቲ ሓደራ ክብለኪ ዝደሊ ግን ዳዊት ጸላእቲ ገይሩ ኣሎ። ኩልና ኣብ ጎኑ ክንከውን ኣለና። ብእውነት እየ ዝብለኪ፣ ዳዊት ጥዑይ ሰብ እዩ። ዓቃ ድሮ ዳዊት ኣደንጊጽዎ ከም ዓርኩን ከም ወላዲኡን ጠሚቱ ክሓልየሉ ብዛዕባኡ ክሓስብ ጀሚሩስ ንሳሮን እውን ኣብ ጎኒ ኣቦኣ ክትከውን ከም ዘለዋ እዩ ተዛሪብዋ። ሳሮን ዋላ እኳ ሕማቕ ይሰማዓያ እምበር ዓቃ ጓና ማዕረ ክንድኡ ንወላዲኣ ዝሓለየሉን ዝሓሰበሉን ንሳ እውን ኣብ ጎኒ ወላዲኣ ክትከውን ከም ዘለዋ ተሰቂራ ንዓቃ ቻው ኢላቶ ናብ መደቀሲኣ ክፍሊ ኣትያ በጥ ኢላ ደቀሰት። ሮዛ ናብ ገዛ ምስ ከደት ንሶልያና ሰላም ኣይበለታን። ሶልያና እውን ከምኡ። በቲ ዝገበረቶ ሓሪቓ ስለ ዝነበረት ሮዛ ምስ መጸት ኮቦርታኣ ተጠቕሊላ እያ ደቂሳ። ሮዛ ኣባዲ ዘይብላ በይና ኣብ ምድሪ ቤት ናይ ሳሎን ኮፍ ኢላ ክትበኪ መሬት ኣውጊሓታ። ንግሆ ሶልያና ድቃሳ ጸጊባ ምስ ተስአት ሮዛ ኣብ መሬት ተኾርምያ ኮፍ ኢላ የዕንታ ብንብዓት ዘይምሱል መሲሎም ምስ ረኣየቶም ብድድ ኢላ ተሲኣ ናብ ሮዛ ቀረበት። ሮዚ፣ ሮዚቲ፣ ሮዚ፣ ሮዚ፣ ደሓን ዲኺ? እንታይ ደኣ ኮንኪ ኣለኺ? ምዕጉርታ እንዳተንከፈት ሓቲታታ። ሮዛ ደምዚዛ ስለ ዝነበረት የዕሪፎም ዝጸንሑ የዕንታ መሊሳ ንብዓት ወሰኸትሎም። መሓዛኣ ምስ ረኣየት ድማ ክሳብ ውሽጣ ብሕርቃን ሕርር ዝብል ኣምሪራ በኸየት። ሶልያና ክሳብ ክንድኡ ኣይመሰላን ነይሩ። ሙሉእ ለይቲ ከይደቀሰት ከም ዝሓደረት ተረዲእዋ ካብ መሬታ ተሲኣ ኣብ ሳሎን ኮፍ ከም ትብል ገበረታ። ማይ ኣምጺኣ ገጻ ኣሕጸበታ። ኣብ ጎና ኮፍ ኢላ ሓቒፋ፣ ሮዚ፣ ኣይትሓዝለይ። ኣነ ትማሊ ምስኡ ስለ ዝረኣኹኺ ንዓይ ኣግዲዕኽኒ ኢለ ስለ ዝሓሰብኩ እየ ሓሪቐ ገዲፈኪ መጺአ። ብድሕረይ እንታይ ድዩ ኢሉኪ? ዋላ ሓንቲ ኣይበለንን። ኣነ እየ ተጋግየ። ንገርኒ ሮዚየይ፣ እንታይ ኢኺ ተጋጊኺ? እንታይ እሞ ክብለኪ እየ? ግን ኣይትሓዝለይ። ንዓኺ ኣግዲዐኪ። እዚ ኩሉ ንዓይ ኢልኪ ተባኢስኪ፣ ኣነ ግን ኣግዲዐኪ። ኩሉ ነገር ካብ ቁጽጽረይ ወጻኢ እዩ ነይሩ። ልበይ ወሲድዋ። ደሓን፣ ንሱ ግደፍዮ። እንታይ ኢሉኪ ጥራይ ንገርኒ። ሶሌ፣ ኣነ እየ ተጋግየ። ካቤል ከምቲ ዝሓሰብክዎ ወዲ ኣይኮነን። ስዲ እዩ። ብድሕሪኺ ምስኡ ኮፍ ኢልና ከለና፣ እታ ምስኡ ዝጸንሐትና ጓል ተመሊሳ። ንዓይ ግድፍ ኣቢሉ ንዓኣ ከይዱ። ዓርኩ እያ። ምስኡ እያ ኣብቲ ገዛ ትቕመጥ። ስዲ፣ ስዲ ስዲ፣ ደሓን ኣጆኺ ጥራይ፣ ክነብኪ ኢና። ሶሌ፣ ከምኡ ኣይትበሊ። በጃኺ ኣንብብኒ። ኣነ ንዑ ከብኪ ዋላ ሓንቲ ዓቕሚ ከም ዘይብለይ ኣረጋጊጸ። ተሰኒፈ እየ ሶሊተይ። ሕጂ ውሽጠይ ፈሊጠዮ። የፍቅሮ እየ። ካብ ልበይ እየ ደፍቅሮ። በጃኺ፣ ክምለስ ጥራይ ሓግዝኒ። ኣብ ጅንጃ ድማ ምስ ካልእ ጓል ረኺበዮ። ንዑ ብዙሓት ኣዋልድ ከም ዝፈትዎ እፈልጥ እየ። በጃኺ ክምለሶ ኣለኒ። ኣነ ትምክሕቲ ሓንቲ ኣይዓብሰለይን እዩ። ሮዝየ፣ ሕሰቢ። እሞ እዚ ስዲ ሰብ እዚ ምሳኺ ክኸይድ የዋጻኪ ይመስለኪ? የዋጻኒ እዩ። ምስኡ ኮይነ ምስ ፍቕሪ እንዳሓረርኩ ክነብር ይሕሸኒ፣ ካብ እሱ ዘይብሉ ዝሓርር። በጃኺ ናብኡ ክምለስ ሓግዝኒ። እሞ ሕጂ እንታይ ንግበር ኢኺ ትብሊ ዘለኺ? በቃ፣ ኣነ ይቕሬታ ክሓቶ ኣለኒ። ናብኡ ክምለስ ይደሊ ኣለኹ ሰሊተይ። ውሽጠይ ካቤል ጥራይ መሊእዎ ዘሎ። ካልእ ወዲ ዘፍቅር ኣይመስለንን ኣሎ። በጃኺ። ሮዚ ዘረባኣ ከይወደአት ኣብ ሞባይላ ዳንኤል ክድውል ረኣየቶ። ሶልያና ተቐበልዮ ኢላ ምስ ደፋፍአታ ሞባይል ተቐቢላ ንዳንኤል ረኸበቶ። ዳንኤል ምሸት ኣብ ሓደ ቦታ ክወስደኪ እየ፣ ኣብ ገዛኺ ተዳሊኺ ጽንሕኒ ምስ በላ ገለ መረሳስዒ እንተኾና ኢላ ሕራይ ኢላቶ እምበር ኩሉ ውነኣ ምስ ካቤል ከም ዝነበረ ጽቡቕ ከም ዘይተምሲ እውን ይርድኣ ነይሩ እዩ። ዳዊት ንግሆ ተሲኡ ኣብ ሳሎን ነብሱ ምስ ረኸባ ሰንቢዱ የማን ጸጋም ቀባሕባሕ በለ። ብድሮ ዝነበረ ፍጻሜ ኩሉ ክዝክሮ ፈቲኑ እዩ። ነብሱ ኣብ ባር ከም ዝነበረት ግን ገጹ ምስ ተሓጸበ እዩ ዘኪርዎ። ምስ ዓቃ በታ ጓል ክሰሓሓቡ ከለዉ እውን ገለ ሃሳስ ዝኽሪ መጾ። ክዳውንቱ ለቢሱ ናብ መደቀሲ ሳሮን ከይዱ ንሳሮን ኳሕኲሕዋ ተስኣ። ሳሮን ኮርያ ስለ ዝነበረት ከፊታ ጽቡቕ ገጽ ኣይረኣየቶን። እቲ ዘጋጠመ ኩሉ ፈሊጣ ከይትኸውን ብርቱዕ ፍርሒ ተሰምዖ። ሳሮን ጓለይ፣ ገጽኪ እሞ ተሓጸቢ፣ ስራሕ ክንከይድ ኢና። እቲ ብቐዳማይ ዘጋጠመ ኸኣ ኩሉ ክነግረኪ እየ። ሳሮን ብቐዳማይ ዘጋጠመ ክነግረኪ እየ ምስ በላ፣ ምስ ወላዲኣ ተሲኣ ክትከይድ ቀልጢፋ ክዳውንታ ቀያይራ መኪና ኣልዒሎም ካብ ገዛ ወጺኦም ኣብ ስራሕ በጽሑ። ተተሓሒዞም ስራሕ ከይዶም ኣብ ኦፊስ ኮይኖም ዳዊት ሓደ ብሓደ ኩሉ እቲ ዘጋጠመ ሓንቲ ከየትረፈ ኣዕለላ። ካብ ካልእ ሰበይቲ ብኸመይ ወሊዱ እውን እቲ ሓቂ ባዕሉ ኣነጸረላ። ኣብ ካምፓላ ተሃላሊኾሞ ኣንጻር ስድራ ቤቱ ዝተበገሱ ሰባት ከም ዘለዉ፣ ነቶም ሰባት ክስዕር ድማ ንሳ ኣብ ጎኑ ክትከውን ከም ዘለዋ እውን ኣይሓብኣላን። ባባ፣ ሕራይ፣ እዚ ኩሉስ ይኹን፣ ተቐቢለካ ኣለኹ። ትማሊ ኸ ንምንታይ ካልእ ጓል ሒዝካ ናብ ገዛና ትመጽእ? እሞ ኸኣ ማማ ከላ ኣነ ከለኹ? ዳዊት እዛ ሕቶ ከም ትመጽእ ኣብ ትጽቢቱ ነይራ እያ። ካብ ገዛ ክወጽእ ከሎ ዓቃ ኣብ ካንሸሎ ደው ኣቢሉ እቲ ዘጋጠመን ንሱ ንሳሮን እንታይ ከም ዝበላን ሓንቲ ከይሓብአ ነጊርዎ ስለ ዝነበረ በታ ዝመጸት ሕቶ ፈጺሙ ኣይተጋየሸን። ባባ፣ ሓንቲ ግን ከይትሕስወኒ። ኖ፣ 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 ኖ። ኣይሕስወክን እየ። ኩሉ እቲ ሓቂ ክነግረኪ እየ። ኣዴኺ ክትገድፈኒ እያ። ንስኺ ግን ምሳይ ክትህልዊ ስለ ዝደልየኪ፣ ኩሉ ድኽመታተይን ሕመቐይን ሓንቲ ከይሓባእኩ እየ ዝነግረኪ። ሳሮነይ፣ ንስኺ ግን ኣብ ጎነይ ክትህልዊ ኣለኪ። ሕራይ ባባይ፣ ኣብ ጎንኻ ኣለኹ። ሳሮን ወላዲኣ ካብ ልባ ደንጊጻትሉ፣ ኩሉ ዝበላ ተቐቢላ ኣብ ጎኑ ክትከውን ቃል ኣተወትሉ። ትማሊ ምስ ዲና ተዘራሪብና ኔርና። ዲና ንኣሜሪካ ክትምለስ ምዃና ነጊራትኒ። ሳሮን ጓለይ፣ ኣነ ዘይግብኣንን እዩ። ከምቶም ዘዋራት ዘዋር ኣይኮንኩን። ከምቶም ሰታያት ሰታይ ኣይኮንኩን። ከምቶም ሓሰውቲ እውን ሓሳዊ ኣይኮንኩን። ሓንቲ ጌጋ ኣብ ህይወተይ ተጋግየ፣ ንሳ ድማ ኣምላኽ ኢልዎ ንውላድ ኮይና። እዚ ጌጋ እዚ ግን ብግልጺ ነጊረክን እየ። ዲና ግን ክትቅበለኒ ኣይከኣለትን። ካልእ ሽግር ሓናኺራ ስለ ዝጸንሐት እምቢ ኢላ። ሕሰብዮ እሞ ሳሮነይ፣ ክንደይ ዓመታት ሰብኣይ ክንሰይ በይነይ ኣብ ገዛ ተዓምጺጸ ኣሕሊፈዮ። ካብ ልበይ ዘኽበርክዋ ሰበይተይ ከምዚ ክትገብረኒ ንዓይ ቀሊል ኣይነበረን። ካብ ገዛ ሓሪቐ ወጺአ ምስ ሰተኹ፣ ድሕሪኡ እንታይ ኮይነ እንታይ ገይረ ንዓይ ክርድኣኒ ኣይክእልን እዩ። በጃኺ ሳሮን ጓለይ፣ ተረድእኒ። ኣነ ሕማቕ ሰብ ኣይነበርኩን። ኩሉ ዝፈልጠኒ ሰብ ዝምስክረለይ ኣነ ህይወተይ ኣብ ገዛይ ኣሕሊፈዮ። ምስ ሓንቲ ሰበይቲ ምስ ሓንቲ ጓል እውን ቀሪበ ኣይፈልጥን እየ። ዲና እዚ ኩሉ ጸገማት እውን ክትፈልጠለይ ኣይከኣለትን። ሳሮን ዘረባ ወላዲኣ ሰሚዓ ቀልጢፋ ተረዲእዋ። ካብ ዝነበረቶ ተሲኣ ነቦኣ ሓቒፋ ንብዓቱ ሰደደትሉ። ባባየ፣ ደሓን ኣጆኻ። ኣነ ምሳኻ እየ። ማማ ድማ ክነግረካ ኣይደለኹን እምበር ብቴሌፎን ምስ ሓደ ወዲ ክትዛረብ ሰሚዐያ እየ። ኣብ ኣሜሪካ እውን ምስ ብዙሓት ኣወዳት ትኸይድ ነይራ እያ። ሕጂ ግን ንስኻ ከይትሓርቕ ኣነ ኣብ ጎንኻ ኣለኹ። ዳዊት ዘረባ ናይ ሳሮን ምስ ሰምዐ ክቆጻጸሮ ዘይክእል ሕርቃን ካብ ውሽጡ መጺዎ። እቲ ኣብ መንጎ ዲናን ኣብ መንጎ ሳሮንን ዝነበረ ፍቕሪ ምስሉይ ምንባሩ ናብቲ ሰዓት እዩ ተረዲእዎ። ሳሮን ምስ ዲና ብዙሕ ግዜ ኣይተሕልፍን እያ። ኣብ ኣሜሪካ ዝኾነ ጸገም ከም ዝረኣየትላ ብቓላታ ክፈልጥ ኣይተጸገመን። ሳሮን ጓለይ፣ እሞ እዘን ወረቓቕቲ ምስ ካቢኤል ኮንኩም ኣጻፍፍወን እሞኒ ኣነ ኣብ ሓደ ቦታ በጺሐ ክመጽእ እየ። ወረቓቕቲ ገዲፍላ ካብቲ ስራሕ ወጺኡ መኪና ኣልዒሉ ንገዝኡ ከደ። ዳዊት ኣብ ርእሱ ዋላ ሓንቲ ጽቡቕ ሓሳብ ኣይነበሮን። ንዲና ናይ መወዳእታ ክዛረባ እሞ ዝኾነ ሕማቕ መልሲ እንተመሊሳትሉ ግን ካራ ከእትወላ ዝብል ሸይጣናዊ ሓሳብ ሒዙ እዩ ናብ ገዝኡ ብናህሪ ዝዝውር ነይሩ። ሮዛን ሶላናን ብሓንሳብ ቆሪሰን ሰዓት 1 ናይ ቀትሪ ቦዳ ተሰቒለን ናብ ገዛ ካቢኤል ከዳ። እቲ ቀንዲ መኽየዲአን ንካቢኤል ክረኽባ ዘይኮነስ እታ ምስኡ ትነብር ዘላ ጓል መን ምዃና ክፈልጣ እየን ብቐትሩ ናብ ገዛ ካቢኤል ከይደን እምበር ካቢኤል ቀትሪ ገዛ ከም ዘይውዕል ሮዛ ጽቡቕ ጌራ ትፈልጥ ነይራ እያ። ካንሸሎ ተኸፊቱ እዩ ጸኒሕወን። ገዛ ካቢኤል ቀሪበን ረኣያ። መፍትሕ ተዓጽያ ምስ ጸንሐተን ነታ ጎረቤት ንሕተታ ኢለን ማዕጾ ገዛ ሜላት ኳሕኳሓ። ሜላት ከይደቀሰት ስለ ዝሓደረት ቀትሪ ድቃስ ስዒርዋ ጸኒሑ ገዛ ክኳሕኳሕ ምስ ሰምዐት ግን ማዕጾ ገዛ ከፊታ ተቐልቀለት። ንሳ ባዕጊጋ ስለ ዝነበረት ቀልጢፋ ኣይፈለጠተንን። ሶላናን ሮዛን ግን ቅልቅል ምስ በለት ቀልጢፈን እየን ኣለለየንኣ። ክልቲአን ሰንቢደን፣ ሓደ ነገር ግን ተረዳዲአን። ሜላት ጎረቤት እያ በላ። ካብ ሕርቃን ወጺአን ቀስ ኢለን ክዘራረብኣ ሶላና ሓሳብ ኣቕረበት። እተዋ እባ፣ እተዋ ገዛ፣ ብቻኽን ኣይትህረማኒ። ኣነ ጎረቤት እየ፣ ምስኡ ዋላ ሓንቲ ርክብ የብልናን። ከም ሓፍቱ ጥራይ እዩ ዝርእየኒ። ሜላት ፈሪሓ ክትማሳኸነለን ጀመረት። ገና ከይሓተትኣ ባዕላ ፈሪሓ እያ ተናዚዛ። ሮዛ ፍርሒ ናይ ሜላት መዝሚዛ ዓው ዓው ክትብል ጀመረት። ሰሚዕኺ? ካቢኤል ንዓይ ዓርከይ እዩ፣ ተረዲእኪ? ዓመት ሙሉእ ብሓንሳብ ዝኸድና ፍቕሪ ፋሕ ክተብልዮ ትሓስቢ ተሊኺ ግን ደምኪ ክሰትየኪ እየ፣ ክቐትለኪ እየ። ሮዛ ዋላ ንዓኣ ዘይተረድኣ ቃላት እያ ንሜላት ደርብያትላ። ካብቲ ካንሸሎ ድማ ንሶላና ገዲፋታ ወጸት። እንታይ ድዩ መሲልኪ መን ሽምኪ? ንካቢኤል ሮዛ ዓርኩ እያ። ከምዚ ትርእያ ዘለኺ ድማ ኣዝያ ጨካን ጓል እያ። ህይወትኪ እውን ክትሕልፈኪ ትኽእል እያ። ካብዚ ገዛ እውን ክትርሕቂ ኣለኪ። ምኽንያቱ ንምሸቱ ክትቀትለኪ እያ። ማራ እያ ሓራቕ፣ ጨካን እያ ድማ። ግደፍላ ጥራይ ክብለኪ ዝኽእል። ፍርሒ ናይ ሜላት መዝሚዘን ክልቲአን ዘድልየን ተዛረባ። ሶልያና ሜላት ክትፈርሓሉ ትኽእል እያ ዝበለቶ ቃላት ደርብያ ነታ ገዲፋታ ዝኸደት ሮዛ ክተርክብ ካብቲ ካንሸሎ ወጸት። ክልቲአን ዘይሓሰብኦ ዓቢ ነገር ከም ዘሳለጣ ተሓጒሰን ንገዝአን ተመልሳ። ሜላት ግን በንጻሩ ከም ኣመላ ከምቲ ኩሉ ግዜ ትገብሮ ኣብታ ዓቕማ ዝኾነት ዓራታ ብኢዳ እንዳሃረመት መተርኣስ ሓቒፋ ሙሉእ መዓልቲ ክትበኪ ወዓለት። እዚ ጸገም እዚ ደው ኢላ ትነግሮ ሰብ የብላን። በይና እያ። በቃ በይና። ንኹሉ ጭንቀታ በይና ኮይና ተኻፈለቶ። ሳሮን ካቤል ምስ መጻ ክልቲኦም ኮይኖም ዳዊት ዝገደፈሎም ኣጻፊፎም ምስ ወድኡ ናብቲ ኣብ ታሕቲ ናይቲ ፋብሪካ ዝነበረ ካፍተርያ መመገቢ ቦታ ወሪዶም ክልቲኦም ኮፍ ኢሎም እንዳተመስሑ። ብቐዳማይ ደኣ ቁሩብ ተይፈሪሕኻ ነይርካ ሓቀይ ካፒየ? ዋ መን? ኣነ? ባ ኣቲ ሳሮን ኣይፈራሕኹን። ሓሳዊ። ኣነ ግን ደሓን እንቋዕ ኣይትርእየኒ። ኣብ ክዳነይ ክሸይን ንእሽተይ ተሪፋትኒ ነይራ። ኖ፣ ካብ ብሓይሊ ብሜላ ክንወጽእ ስለ ዘለና እየ ቀስ ኢለ ዝሓስብ ነይረ። ዳዊት ኣንበሳ ኸኣ ርኢኽዮ ኣድሒኑና። ኣታ ካፒ፣ ባቢ ደኣ ግድን እዩ ከድሕነና። ኣነ ቀንዲ ዘሐጎሰኒ ግን ናይ ዓቃ እዩ። ደይፈልጠና ከሎስ ክሳብ ክንድኡ ኣብ ሽግር ምእንታና ክብል ኣትዩ ማለት እኮ እዩ። ይገርመኪ እዩ። ከመይ ከ ቀኒኺ? ጽምዋ ሜት ክትኾኒ? ኖ፣ ደሓን እየ። ሓቂ ክነግረካ ብጣዕሚ ብሩኽ ሰብ ኢኻ ኣምጺኻልና። ዋላ ባባ ፍትው ኣቢልዎ። ያ፣ ዓቃ ጥዑም ሰብ እዩ። እወ፣ ክገርመካ ንዓይ ኣይጸመወንን። ምስኡ ኢና ክንጻወት ንውዕል ነይርና። ዋላ ሓንቲ ኮስኲሰ ደይክእል ከም ዝኹስኩስ ገይርኒ። ምሸት ዝፈርሕ ዝነበርኩ ምስኡ ከምሲ ጀሚረ። ብፍላይ ታሪኽ ህይወቱ ምስ ኣዕለለኒ ደንጊጸሉ። ንስኻ ድማ ሓዊ ኩኖ። ያ፣ ፍቕራዊ ህይወት ናይ ዓቃ ልዕሊ ኩሉ ንዓይ ዘተሓሳስበኒ። ንፍቕሪ ዝገበሮ መስዋእቲ ንፈለማ ግዜ ብኣካል ኣጋጢሙኒ። ትፈልጥ ካፒ፣ ዋላ ንዓይ እቲ ኩሉ ብፊልም ዝፈልጦ ዝነበርኩ ፍቕሪ ኣብ ሓቂ ኣይርእዮ። ካፒ ግን ክሓተካ፣ እንታይ ደኣ ኣፍቃሪትካ ብዙሕ ኣይተፍቅረካ እንድያ ነይራ ደኣ ነዛ ፍቕሪ ጋሻ ኾንካ? ኤፐ፣ እንተተፍቅረኒ ዶ ገዲፋትኒ ኢልክያ? ብዝኾነ ኩሎም ፍቑራት ኣብዛ ዓለም ዘለዉ ብዘይኮም ካልእ ዝፋቐሩ ኣይመስሎምን እዩ። ከምዚ ናይ በዓል ዓቃ ፍቕሪ ምስ ረኣኻ ድማ ነብስኻ ተዋድቕ። ኣነ ንባዕለይ ከምዚ ናትና ፍቕሪ ዘሎ ኣይመስለንን ነይሩ። ዓቃ ምስ ነገረኒ ግን፣ I don't know፣ ገለ ስምዒት ፈጢሩለይ። ክሓተካ እንዶ ካፒ፣ ሕጂ ዓቃ ንኻልእ ጓል ከፍቅር ኣይክእልን እዩ ማለት ድዩ? ኣይመስለንን። ምኽንያቱ ኩሉ ቀልቡ ምስታ ጓል ጥራይ እዩ ዘሎ። እንታይ እካ ኢልኒ መሲልካ፣ እታ ዘፍቅራ ሰብሲ ንሓደ ንሱ ዘኽብሮ ዓርኩ ኣፍቂራ ከም ዘላ ነጊሩኒ። ካቢኤል እዛ ዘረባ ንዕኡ ጋሻ እያ። ዓቃ ከምኡ ኣይበሎን። ከም ዘይረኸባ ዝኾነ ዳሃይ ከም ዘይብሉ ጥራይ ነጊርዎ ነይሩ። ባዕሉ ግምት ሂቡ ኣብ ክንዲ ንሳሮን ክሓታ ምስ ተራኸቡ እንታይ ከም ዝኾነት ጉዳይ ክሓቶ ከም ዘለዎ ሓሲቡ ነታ ዘረባ ናብ ካልእ ኣስጊራ። ብኻልእ ወገን ግን ሳሮን ዓቃ ዓቃ ምባላ ደስ ኣይበሎን። ካብ ዝራኸቡ ብዘይ ምቁራጽ ዓቃ ኢላ ጥራይ እያ ተዕልል ዝነበረት። እዚ ድማ ከም ወዲ መጠን ቁርብተይ ስዕረት ኮይኑ ተሰምዖ። ዝበዝሐ ግዜ ምስኡ እያ ኣሕሊፋ። ኣብ ሓጺር ግዜ ክሳብ ክንድኡ ዓቃ ዝብል ቃል ካብ ኣፋ ክትደጋግም ግን ብውሽጡ ገለ ናይ ስዕረት ስምዒት ተሰሚዕዎ እዩ። ሳሪ፣ ናትኪ ግን ዝኾነ እኮ ኣየዕለልክንን። ኦይ፣ ኣንታ፣ ናተይ ደኣ እሞ እንታይ ከዕልለካ? ብዙሕ ዝዕለል ህይወት እኳ ዘይብለይ። ደሓን፣ ዋላ ፍቕራዊ ህይወት ክተዕልለኒ። ፍቕራዊ ህይወተይ ከም ዓቃን ከማኻ ወዳት ከም ዘለዉ እንተዝፈልጥ ፍጹም ኣነ ኣይመፍቀርኩን። ግን ከኣ ኣየፍቀርኩን። ከምዚ ዘፍቅሮ ኮይኑ ይስምዓኒ ነይሩ። ሕጂ ግን ካብኡ ፍልይ ተበልኩስ ዋላ ሓንቲ ፍቕሪ ዘይብለይ ትፈልጥ። እዋእ፣ እንታይ እዋንኪ? እንደይ፣ ድሓር ከኣ ንሱ ዛንታ ምንጋር ጥራይ ዝፈልጥ። ምሽ ኣለካ ከምዚ ንፍቕርስ ብፊልም ብዛንታ ጥራይ ዝፈልጦ እምበር ኣብ ሪያሊቲ ዜሮ፣ ዋላ ሓንቲ ዓቕሚ የብሉን። እዋእ፣ እሞ ብሓንሳብ ዲኺ ርስዕ ተብልዮ? ይገርመካ እዩ፣ ቅድሚ ምስ ዓቃ ምርኻብና እኮ ደሓን እየ ይድውለሉ እውን ነይረ። ዓቃ ታሪኹ ምስ ኣዕለለኒ ግን ትፈልጥ፣ ንዕቕ ኣቢለዮ። እዋእ፣ ስለምንታይ? ዋታ ካፔ፣ ፍቕሪ ከምዚ ናይ ዓቃ ጥራይ ክኸውን ኣለዎ። ካልእ ኩሉ መቓጽርቲ እዩ። ካቢኤል ካብዛ ዘረባ ኣይወሰኸን። ምሉእ ብምሉእ ዓቃ ከም ዝሰዓሮ ተረዲኡ፣ ተሲኡ መሪሕዋ ናብ ኦፊስ ከዱ። ሳሮን ሕጂ እውን ኣየቋረጸትን። ዕላላ ብዛዕባ ዓቃ ጥራይ ኮነ። ካቢኤል እንታይ ዝኸውን ነይሩ ኣይተረድኦን። ክሳብ እታ ሰዓት ንሱ ንሮዛ ከም ዘፍቅር እዩ ዝፈልጥ። ሳሮን ንዓቃ ምድናቓ ኸ እንታይ ኮይኑ እዩ ኣብ ውሽጡ ዝርበሽ ነይሩ? መልሲ ክረክብ ፈቲኑ፣ ዋላ ሓንቲ መልሲ ግን ኣይነበረን። ንሳ ዓቃ ክትብል፣ ንሱ ዘረባ ከጠፋፍእ ኣብ ተረባርብ እንከለዉ፣ ሓደ ወዲ ናብ ኦፊስ ኣተወ። ካቢኤል ነቲ ወዲ ምስ ረኣዮ ኣብ ገለ ዝፈልጦ ኮይኑ እዩ ተሰሚዕዎ። ሴም ናብቲ ኦፊስ ክኣቱ እንከሎ ሳምሶናይት ቦርሳ ኣብ ኢዱ ሒዙ፣ ዳቢስታ ገይሩ፣ ፍሉይን ጽቡቕን ክዳውንቲ ለቢሱ፣ ዳንኤል ዝገዝኣሉ ጨና ኣብ ነብሱ ነስኒሱ፣ ነቲ ኦፊስ ብሓንሳብ ካልእ ግርማ ወሰኸሉ። ካቢኤል ጎቦ ዓይኑ እንዳጠመተ ካብቲ ኦፊስ ወጸ። ሳሮን ድማ ነቲ ጋሻ በይኑ ረኺባ ኣዘራረበቶ። ሴም ብስራሕ ከም ዝመጻ፣ ካብቲ ፋብሪካ ብዙሕ ንብረት ክወስድ ምዃኑ እዩ ናይ ፈለማ ርክቦም ዕዉት ከም ዝኸውን ገይርዎ። ቴሌፎን ሒዙ ድማ ካብቲ ኦፊስ ወጸ። ሳሮን ክወጽእ እንከሎ ብጉብዝንኡን ኣከዳድንኡን ተገሪማ ጠመተቶ። ሴም ካብቲ ኦፊስ ምስ ወጸ፣ ካቢኤል ኣብ ደገ ኮይኑ ክጽበዮ ጸኒሑ፣ ከለለዩ ኣዒንቱ ተኺሉ ጠመቶ። ሴም ንካቢኤል ብሕማቕ ርእይዎ፣ ካብቲ ቦታ መኪንኡ ኣልዒሉ ተሰወረ። ዳዊት ገዝኡ ምስ በጽሐ፣ ዓቃ ማዕጾ ከፊቱ የእተዎ። ካብ መኪና ወሪዱ ናብ ውሽጢ ገዛ ኣትዩ፣ ኣብ ኩሉ ክፍልታት ንዲና ደልዩ ምስ ሰኣና ንደገ ተመልሰ። ዑቕባዝጊ፣ ዲና ናበይ ድያ ከይዳ? ዋ፣ ዳዊት፣ ናባኻ ዝመጸት እንዲ ድኣ መሲለኒ ነይሩ። ሕጂ ኣቐድም ኣቢሉ ሓደ ወዲ ሒዝዋ ወጺኡ ኣሎ። ዳዊት ገና ዓቃ ዘረብኡ ከይወድአ ገዲፋቶ ከም ዝኸደት ተረዲኡ ናብ መሬት ዘልሓጥ ኢሉ ወደቐ። ዓቃ ሰንቢዱ ብጉያ ናብ ዳዊት ቀሪቡ ረኣዮ። ዳዊት ምስ ሃለዋቱ ኣይነበረን። ሓፍ ኣቢሉ ኣብ መኪና ሰቒሉ ሒዝዎ ሕክምና ከደ። ኣብ ሕክምና መርመራ ገይሮም ደም ብዝሒ ከም ዘውደቐቶ ደሓን ምዃኑ ምስ ነገርዎ፣ ንዕኡ ቴሌፎን ስለ ዘይብሉ ካብቶም ኣብቲ ሕክምና ዝነበሩ ሰባት ለሚኑ ናብ ካቢኤል ደወለ። ንካቢኤል ድማ እቲ ዘጋጠመ ነጊሩ ንሳሮን ከይነገራ ቀልጢፉ ክመጽእ ሓበሮ። ካቢኤል ተጓይዩ ናብቲ ሕክምና ምስ መጽኦ፣ ክልቲኦም ተራኺቦም ዳዊት ምስ ደቀሰ ንደገ ወጺኦም ካልእ ዕላል ከፈቱ። እምቧእ፣ ኣንታ ዓቃ፣ እንታይ ደኣ ወሪድዎ ወደይ? እንድዒ፣ እዞም ገዛ ገለ ጸገም ፈጢሮም ኣለዉ። ክገርመካ፣ ኣወጻጽኣ ናይ ደሓን ኣይመስልን እዩ። ባልጃ ጠርኒፋ ወጺኣ። ዋእ፣ መን እያ? ንሳ ዲና ሰበይቱ። የላን ምስ በልክዎ እኮ እዩ ወዲቑ። እንታይ ትዛረብ ኣለኻ? እወ፣ ዝኾነስ ተበሃሂሎም ኣለዉ። ውይ፣ ሕማቕ ረኺቦም። ከመይ ከለኻ? ሳሮን ኣድኒቓ ምጽጋብ እያ ስኢናትካ ዘላ። ካቢኤል ዝነበረ ርእስቲ ረጊጹ ናብታ ዘሕመመቶ ጉዳይ ሓለፈ። ያ፣ ደሓን ኢና። ጥዑማት ገዛ ኢኻ ረኺብካኒ ካብ ዓርከይ። ሳሮን ከኣ ነትልካ ሓፍቲ ኮይናትና። ጥዕምቲ ሰብ እያ። ኦኬ። ዳይ ከለካ ዶ ናይታ ተፍቅራ ጓል? ኣበይ እሞ ክህልወኒ ኢልካዮ ኢኻ? ሙሉእ መዓልቲ ክደልያ ውዕል ነይረ፣ ሽዑ ደይረኸብክዋ ዶ ሕጂ ተዓጽየ ረኺበያ ኢልካኒ? ንስኻ ኸ እንታይ ኣሎ ገለ ሓድሽ ነገር? ናተይ ነገር ኩሉ ሕውስዋስ እዩ ዓቃ ዓርከይ። እታ ጎረቤተይ ዝረኣኻያ ጓል ጸለለል ኢላ በቃ። ትማሊ ምስታ ዓርከይ ዝነበረት ሮዛ ተራኺበን ግደፎ። ኣብ ገዛና መዓት ዕግርግር እዩ ተፈጢሩ። ዓቃ ኮፍ ዝበለሉ እምኒ ከም ዝኾርኮሖ ብዘይ ልቡ ብድድ ኢሉ ተሲኡ ክዳኑ ነጊፉ ደጊሙ ኮፍ ኢሉ። ኣንታ ካቢ፣ ንስኻ ኸ ነታ ጎረቤትካ ተፍቅራ ዶ? ኣታ እንድዒ፣ ንዓይ ኩሉ ነገር እዩ ተሓዋዊሱኒ ዘሎ። ኣነ ሮዛ ወይ ሞት እየ ዝብል ነይረ። ሕጂ ግን እንድዒ፣ ሮዛ ምሳይ ክትህሉስ ብዙሕ ዘይብህግ ዘለኹ። እዋእ፣ እሞ እንታይ ነታ ጎረቤትካ ፈቲኻያ ኣለኻ ማለት እዩ? እንድዒ፣ ሕጂ ድማ ካልእ ስምዒት ኣብ ውሽጠይ ኣሎ። እንታይ እሞ ንገረና እንዶ እታ ካቢ፣ እንታይ ኢኻ ኮለል ተብለና? ኣነ ምሽ ኩሉ ናተይ ታሪኽ ኣዕሊለካ፣ እንታይ ኢኻ ትሓብኣለይ? ንሜላት ተፍቅራ ዲኻ? ዓቃ ሜላት ትብል ሽም መሊቋቶ እያ። ካቢኤል ተቐዳዲሙ ኣይመለሰን። ሽም ሜላት ምስ ሰምዐ ከመይ ገይሩ ሽም ናይ ሜላት ዓቃ ፈሊጥዎ እዩ ገሪምዎ። ባዕሉ ነጊርዎ ከይከውን ክዝክር ተቓሊሱ፣ ግን ፈጺሙ ኣይነገሮን። ዓቃ ብወገኑ ነታ ዝመለቖት ቃል ክመልሳ ከም ዘይክእል ተረዲኡ ብጣዕሳ ሕርር በለ። ካቢኤል እንታይ ከም ዝብሎ ግን ገና ኣብ ትጽቢት እዩ ነይሩ። ካቢኤል ዓቃ ዝሓተቶ ከይመለሰ ነርስ ተቐልቂላ ጸዊዓቶም፣ ክልቲኦም ጎዮም ናብ ውሽጢ ኣተዉ። ካቢኤል ጽቡቕ ቋንቋ ስለ ዝኽእል ባዕሉ ነቶም ሓካይም ኣዘራረቦም። ዳዊት ደሓን ምዃኑ እዮም ነጊሮሞ። ናብ ዓቃ ተመሊሱ ሰዓቱ ምስ ረኣየ፣ ሰዓት ፍዳሴ ናይ ስራሕ ከም ዝኣኸለ ዘኪሩ፣ ዓቃ፣ እሞ ሰዓት ኣኺላ ኣላ። ናይ ሳሮን ዳ እንታይ ክንገብር ኢና? ክትስንብድ እያ ድማ። እዋይ፣ ኣታ ንስኻ ኣሎ እባ። ደሓን ንስኻ ኪድ እሞ፣ ክሳብ ዳዊት ካብ ሕክምና ዝወጽእ ገዛኻ ሒዝካያ ጽናሕ። ምስ ወዳእና ኣነ ባዕለይ ይድውለልካ። ከምኡ ይሓይሸልካ? ዳዊት ግን ሎሚ የውጽዎ ዶ ትብሎም ኢኻ? ኖ፣ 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 ኖ። ክወጽእ እዩ። ደሓን እኮ እዩ ዘሎ። ደሓን በል፣ ከም ኣፍካ ይግበረሉ። ኣነ ከይደ ኣለኹ። ዝኾነ ሓድሽ ነገር እንተሎ ግን ደውለለይ ኢኻ። ካቢኤል መኪና ኣልዒሉ ናብ ስርሑ ተመልሰ። ሳሮን ሰዓት ኣኺሉ ክትጽበዮ እያ ጸኒሓ። ምስ መጻ ድማ ቦርሳ ኣልዒላ ካብ ኦፊሳ ንታሕቲ ወረደት። በይና ዝኾነ ምንቅስቓስ ከይትገብር ተነጊርዋ እዩ። ዓቕላ ጸቢብዋ ጸኒሑ ንካቢኤል ምስ ረኣየቶ ብተስፋ እያ ወሪዳ። ካቢኤል ካብ መኪና ወሪዱ ኩሉ ስራሕ ዓጻጽዩ ሒዝዋ ተበገሰ። ከምቲ ምስ ዓቃ ዝተረዳድእሉ ክገብር ስለ ዝነበሮ ብሜላ ተዛሪቡ እዩ ንገዝኡ ክወስዳ ወሲኑ። ስምዒ እንዶ ሳሪ፣ ሕጂ ገዛ ከይድኪ እንታይ ክትገብሪ ኢኺ? ዋላ ሓንቲ፣ እንታይ ክገብር ደኣ? ግን ሓንቲ ዝጀመርክዋ ፊልም ኣላ እንዶ፣ ንዓይ ክርኢ ከምሲ። ፊልም መቸም ትፈትዊ መዓት ኢኺ። ይገርመካ እዩ፣ ፊልም ከይረኣኹ ዝደቀስኩላ መዓልቲ ትዝከረንን እያ። ፍቓደኛ እንተኾንኪ ሒዘኪ ገዛይ ክኸይድ። ገዛይ ድማ ትርእዮ። ወዲ ዝሰርሓ ጥዕምቲ ሽሮ ከኣ ይጋብዘኪ። ኣታ ሓቅኻ ዲኻ? ሎምስ ብየማን ኢኻ ተሲእኻ መስለኒ። ክጋብዘኪ ከኣ ክትብል ጀሚርካ? ወይ ሓሊፍልና። ሓቂ ይጥዕመኪ ተኾይኑ ናይ ምሳሕ ሕጂ። ዋእ፣ ንዓናይ፣ ኣነ ደኣ ከምኡ እንድየ ክብለኪ ሓሲበ። ሌባ፣ ናይ ልበይ ፈሊጥካያ። ልቢ ተንብብ ኢኻ ማለት እዩ። ናይ መን ደኣ ክወስድ? ግን ካቢ ስምዓኒ እንዶ፣ ከምዚ ክገልጸካ ይሽገር እየ። ክሳብ ሕጂ ዋላ ሓንቲ ዝሓዝክዎ ናትካ ጠባይ የብለይን። ኣታ እውን ወጻኢ ንምሽ ኣለካ? ደሓን፣ ቀስ ኢልኪ ተጽንዕኒ። ነዊሕ እኮ ብሓንሳብ ኣይገበርናን። እዋእ፣ ኣንታ ኣነስ ነዊሕ ዝገበርና እዩ ዝመስለኒ ዘሎ። ኣንታ ጽልልቲ ክትብሉኒ ኢኹም ንስኻትኩም። ሓቀይ ዶ ማራ ፈኺሰልኩም ኣለኹ? ኖ፣ ኣይኮንክን። ኣዝዩ ደስ ድብል ባህርያት እዩ ዘለኪ ሳሪ። ካቤል ፍሽኽ ኢሉ ጠመታ። ውሽጡ ገና ኣይቀሰነን። ንሳሮንሲ ሒዝዋ ንገዝኡ ከደ። ሜላትከ እንታይ እያ ክትብል ኢሉ ብዙሕ ሓሳብ ኣብ ርእሱ ኣደየበን ኣውረደን። መሊሱ ድማ ጨኪኑ ባዕላ ትፈልጥ መደምደምታ ገይሩ ንሳሮን ሒዝዋ ንገዝኡ ከደ። ኣብ ርእሱ ብዛዕባ ነብሱ እምበር ብዛዕባ ካልእ ሰብ ክሓስብ ኣይደልን ነይሩ። ኣፍ ደገ ገዝኡ ምስ በጽሐ ዋርድያ ማዕጾ ከፊትሎም መኪና ንውሽጢ ገዛ ኣእትዩ ብሓደ ወሰን ዓሸጋ። ቀዲሙ ካቤል ወሪዱ ንሳሮን ማዕጾ መኪና ከፊቱ ኣውረዳ። ኣብቲ ካንሸሎ ዝነበሩ ሰባት ኩሎም ብፍኒስትራ ተቐልቂሎም ክርእዩ ከለዉ፣ ሳሮን ግን ካብ ዓራታ እውን ኣይተሰአትን። ድምጺ ወድን ጓልን ምስ ሰምዐት፣ እቲ ናይቲ ወዲ ድምጺ ናይ ካቤል ምዃኑ ስለ ዝተረድኣ፣ ካብ ዓራታ ተሲኣ ናብ ፍኒስትራ ተቐልቀለት። እቲ ብዓይና ትርእዮ ዝነበረት ዝእመን ኣይኮነን ንዓኣ። ካቤል መፍትሕ መኪና ኣብ ኢዱ ሒዙ ንሓንቲ ጓል መሪሕዋ ንገዝኡ ክኸይድ ምስ ረኣየቶ፣ ኣብራኻ ረድረድ ኢሎም ምቖም ኣብዮማ ኣብ ዝነበረቶ ምድሪ ቤት ኩርምይ ኢላ ኮፍ በለት። ብተስፋ ምቑራጽ ናብ ቦሎፎን እንዳጠመተት ድምጻ ተቖጻጺራ ብምረት በኸየት። ዓቃብ ሕክምና በይኑ ኮፍ ኢሉ ከሎ፣ ዓቕሉ ጸቢቡ ዝረኣየቶ ኣብ ጥቕኡ ዝነበረት ጓል ብድሕሪኡ መጺኣ፣ "ኤርትራዊ ኢኻ ሓቀይ?" "እንታይ ይመስል?" "ሕጂ ኤርትራዊ ምዃንካ ኣረጋጊጸ። ትግርኛ ተዛሪብካ። ናይ ደሓን ዶ ሓቲትክኒ?" "ደሓን እየ። ግን በይንኻ ኣለኻ?" "በይነይ ኣለኹ። ጸሚኒ ኣሎ። ጸሚካ ይኸውን። ምሳኻ ከዕልል ደልየ ድማ መጽየ።" "ኦኬ። ኣነ ግን ኣይጸመወንን። ተጸሚኪ ግን ደሓን ጸገም የለን። ኮፍ በሊ።" "ውይ፣ ሓፍሓፍ ክትብል ወድኻ? እንታይ ኢላ ነዛ ነብስኻ ሰማይ ሰቒልካያ? ኣነ እኮ ክላለየካ ኢለ መጽየ።" "ደፋር ኢኺ። ብሓይሊ መጺኺ ዝተላለኽዮ ከይኣኽለክስ፣ ኣብ ቅድመይ ከኣ ዝልፍ ዝልፍ ተብልኒ?" "እንታይ ምዃንካ? ሰብ ክላለ እኮ መሰለይ። ሓቀይ ዶ?" "ኖ፣ ሓቅኺ ኣይኮንክን። ሰብ ክትዝልፊ ግን ዝኾነ መሰል የብልክን። ዋው፣ ተጻዋታይ ወዲ ኢኻ ትመስል። ኬፍ ኣለካ። ደስ ዝብለኒ ወዲ ባዕለይ ከይደ ምድላይ ካብቲ ኣነ ዝፈትዎ ጠባይ እዩ።" "ኦኬ፣ ጽቡቕ ጠባይ እዩ። ደሓን፣ ሕጂ ይቕሬታ በልኒ።" "ዋእ፣ ንምንታይ እሞ ይቕረ ክብለካ?" "ስለ ዝጸረፍክኒ።" "ይቕሬታ ኣይብለካን እየ። ክላለየካ ከለኹ ነጻ ኮይነ ክላለየካ ስለ ዝደለኹ እየ ጸሪፈካ እምበር፣ ካብ ልበይ ንዓኻ ከዋርድ ኢለ ኣይኮንኩን ጸሪፈካ።" ርኢኺ? ናይ ሎሚ መንእሰያት ይቕሬታ ምባል ማራ እያ ትኸብደና። ሳይኮሎጂ ዲኻ ተማሂርካ? ኣይኮንኩን። እሞ ትም በል። ብዝኾነ ብነገር ጀሚረልካ እምበር ብርሃናዊት እየ ዝበሃል። ኣነ ድማ ዕቑባዝጊ። እውይ! ኣንታ እንታይ መስተ እኽሊ ዝኾነ ሽም ኢኻ ተሰኪምካ ትኸይድ ዘለኻ? እቲ ስምካ ነዊሕ እዩ። ዓቃበል እንዳሃን ሕጽር ዝበለት ክትኮነልኪ። ክጻወተካ ኢለ ጽቡቕ ሌላ ይግበረልና። ጸጉርኻ ደስ ክብል፣ ልክዕ ነዞም ቱርካውያን ተዋሳእቲ መሲልካ። ቱርካዊ ግን ኣይኮንኩን። ኣበይ ክትረኽቦ? ትመስል እየ እኳ ኢለካ። እዚ ነቐጽቀጽ ገለ ኸኣ ግደፎ በጃኻ። እቲ ሒዝካዮ ዝመጻኻ ሕሙም ደኣ እንታይ ሕማሙ? ደም ብዝሒ ኣውዲቓቶ። እንታይካ እዩ? ሓወይ እዩ። ዳዊት ሓውኻ እዩ። ትፈልጥዮ ዲኺ? ጽቡቕ ገይረ። ሃፍታማት ንድኻታት እዮም ዘይፈልጥዎ እምበር፣ ድኻታት ንሃፍታማት ደኣ ጽቡቕ ጌርና ኢና ንፈልጦም። ብዝኾነ ኬፍ ዘለዎ ወዲ እዩ። ኦ፣ ናይ ቀረባ ሰበይ እዩ። ናይ ቀረባ ሰብካ እዩ? ኣታ እሞ ካብዞም ዕንዳታት እየ ጥራይ ከይትብለኒ ከይጽለለካ። ዓቃ ዓይኑ ሰሪቑ ጠመታ። እታ ሃንደበት መጺኣ እዚ ኩሉ ቃላት ዝደርበየትሉ ሰብ መን ምዃና ጽቡቕ ገይሩ ኣይጠመታን ጸኒሑ። እቲ ዘረባ ምስ በዝሖ ግን ኣብ ገጹ ዝኾነ ሕርቃን ከይንበቦ እንዳተጠንቀቐ ክላለያ ድዩ ዋላስ መን ምዃና ክፈልጥ ክሪኣ የዕንቱ ልኢኹ ፍረ ገጻ ተቓሊሱ ኣብ የዕንቱ ክትርጉሞም ፈተነ። እታ ጓል ቅድሚታ መዓልቲ ርእይዋ ዘይፈልጥ ጓል እያ። በቲ ሓደ ናጽነታ ፈትይዎ፣ በቲ ሓደ ድማ ብዙሕ ናጽነታ ዕንወት ምዃኑ ተረድኣላ። ድፍረታ ግን ኣይጸለኦን። ዝኾነት ጓል ከምኡ ጌራ ክትላለ ድሌታታ ክትገልጽ ንሱ ካብቲ ዝፈትዎ ባህርያት እዩ። ንስኺ ዝሓመመ ሰብ ዲኺ ሒዝኪ መጺኺ? እዋይ፣ ኣንታ ናተይስ ፍሉይ እዩ። ጎረቤተይ እንድያ ሓሚማ ንዓኣ ሒዘያ መጽየ። እንታይ ድያ ኮይና? እዋእ፣ ባዕላ ስሚ ሰትያ ወደይ። እንታይ ትዛረቢ? እሞ ደሓን ድያ? እንታይ ኮይና ደኣ ስጋብ ክንዱ በጺሓ? ወረኛ ግን ከይትኸውን። ዝኾነ ሰብ ዘይትነግር ተኾንካስ መዕለልኩኻ። ደሓን ግደፍዮ። ከይትነግር ኢሉ ዝነግር ሰብ እኮ ይፍተወኒ። ዋእ፣ ንዓባ ሰበይ ቁሉብ ቁሉብ ኣይተብለና። ምንጋር ደኣ ክነግረካ እኮ እየ። ግን ከምዞም ናይ ካምፓላ ኣወዳት ቡን እንዳሰተኻ ትሓሚ ከይትኸውን እኮ እየ። ካብዛ ኣርእስቲ ንውጻእ ደሓን። ኣታ ክነግረካ እየ። ሰብኣያ ኣብ ጁባ እንድዩ ዘሎ፣ ንሳ ድማ ኣብ ካምፓላ። ወይ ሓፍተይ ጽምዋ ኣይከኣለቶን። ሓደ ረባሺ ቆልዓ ከኣ ኣለዋ እንድዩ፣ ዓቕላ እዩ ዘጽብበላ። እዚ ዓንጃል ሰብኣያ ድማ ኣይድውለላ፣ ኣጆኺ ይብላ፣ ፍቕሪ ኣይህባ። ብጀካ ገንዘብ ክሰደላ፣ ሓንቲ መዓልቲ ፍቕሪ ትበሃል ኣርእይዋ ኣይፈልጥን እዩ። ደይ ኩልኹም ኣወዳት ዓንጃላት ኢኹም፣ እዛ ቆልዓ ማዳ ሸፊንዋ ንህለካ። እምባእ፣ እንታይ ድያ እሞ ኮይና? ኣይርዳእካ እንዲ ዘሎ ዝብለካ ዘለኹ። ኣብ ዓመትሲ ሓንቲ ግዜ ጥራይ ዝመጻ፣ ኣብ ወርሒ ሓንቲ ግዜ ዝድውለላ፣ እሳ ከማን ከመይ ኣለኺ መበሊ። ፍቕሪ ዝበሃል ግን ሂብዋ ኣይፈልጥን እዩ። ወርሓዊ ገንዘብ ዝሰደላ ገንዘብ እሞ እንታይ ክኾና እዩ? ንሳ ድማ ንእሽተይ እያ፣ ፍቕሪ ትደሊ፣ ሰብኣያ ግዜ ክህባ ትደሊ። ሓፍተይ ናትልካ ዓቕላ ጸቢባ ነዛ ስሚ ግጥም ኣቢላታ ተካል ኣውዒላትና። ዋይ በቲ ሓደ ወገን ኣዋልድ ንረኽቦ። ኣንታ ወዳት ሓበሻ እኮ ፍቕሪ ዝበሃል ኣይትፈልጡን ኢኹም። ኩልኹም ኣብ ሓደ ፋብሪካ ዝተሰራሕኹም ኢኹም። ወዳኢትኩም ደኣ እምበር ትምጻእ። ዓቃ ንቃላታ ስቕ ኢሉ ክሰምዕ ጸኒሑ፣ ሕጂ እውን ደጊሙ ጠመታ። ኣወዳት ኢላ ንኹሎም ኣወዳት ምውንጃላ ደስ ኣይበሎን። ነብሱ ኣብቶም ንሳ ዝገለጸቶም ኣወዳት ከእትዋ ተሸገረ። ንሱ ሓንሳብ ኣፍቂሩ ኣብ ፍቕሪ ዝነብር ዝነበረ ሰብ እዩ። ነቶም ንሳ ትፈልጦም ኣወዳት መወከሲ ተጠቂማ፣ ንኹሎም ኣወዳት ኣብ ሓደ ዓይነት ፍቕሪ ባዶ ምዃኖም ብርእሰ ተኣማንነት ምግላጻ ኣገሪምዎ፣ ኪኖታ ሓንቲ ግዜ ኣትሪሩ ዝጠመታ ደጊሙ ክጥምት ኣይደለየን። ካብ ዘለዎ ተሲኡ ገዲፍዋ ከይዱ ንበይኑ ኣብ ሓደ ጸግዒ ኮፍ በለ። ካቤል ውሽጢ ገዛ ምስ ኣተወ፣ ሳሮን እውን ደድሕሪኡ ኣትያ የማን ጸጋሙ ክትጥምት ጀመረት። ዓቐን ናይታ ገዛ ኣብ ገዝኦም ናይ ሓንቲ ሽንቲ ቤት ስፍሓት ጥራይ ነይርዋ። እታ ንእሽተይ ኢላ ትኣምነላ ክፍሊ ግን ብዘገርም ብዙሕ ንብረት ጼራ ኣርኣየታ። ካቤል ኣቀማምጣ ገዝኡ በብሓደ ክገልጸላ ጀመረ። እዚ ትርእዮ ዘለኺ መግበይ ዝሰርሓሉ ጋዝ እዩ። ኣብዚኣ ድማ ኣቑሑት ይሓጽብ። በዚኣ ሽንቲ ቤት ከምኡ መሕጸብ ነብሰይ ዘጠቓልለላ ሓንቲ ክፍሊ ኣላትኒ። እዚኣ ትርእያ ዘለኺ ድማ ፒያኖ እያ። ጎረቤተይ ሜላት ትበሃል ኣላ፣ ከላልየኪ እየ፣ ንሳ እያ ገዚኣትለይ። እዛ ጊታር ግን ማማ እያ ገዚኣትለይ። ካቤል ኣብታ ስእሊ ምስ በጽሐ ኩሉ ስምዒቱ ተቐያየረ። ሳሮን እውን ምስቲ ዘዕለላ ዛንታ ዝኾኖ ተረዲእዋ ጠሚታቶ ጥራይ እያ ክዛረብ ተጸቢያ። እዚኣ ስእሊ ማማ እያ። ራያ እሞ ክትሽኩር። ማማ ቅድሚ ምስ ባባ ምልላያ ፋሽን ሾው ትወዳደር ከም ዝነበረት ባዕላ እያ ነጊራትኒ። ብዙሓት ኣወዳት እውን ይደልይዋ ነይሮም። እዚ ስእሊ ሽዑ ዝተሳእለቶ እዩ። ድሓር ግን ማማ ጽብቕቲ ምንባራ ዋላ ባዕላ እያ ክሒዳቶ። ቅድሚ ማታ ዝነበረት ስእሊ እዚኣ ትመስል። ካቤል ናይ ወላዲቱ ስእሊ ካብ ትሕቲ መተርኣሱ ኣውጺኡ ንሳሮን ኣቐበላ። ሳሮን ትሪኦ ዝነበረት ክትኣምኖ ስለ ዝተጸገመት፣ ደጋጊማ ሓንሳብ ነታ ኣብ ኢዳ ዝነበረት ስእሊ፣ ሓንሳብ ድማ ነታ ኣብ ጣውላ ዝነበረት ዓባይ ስእሊ እንዳጠመተት ነቲ ስእሊ ክተወዳድሮ ጸኒሓ። ካፒ፣ ርግጸኛ ኢኻ እዘን ስእሊ ክልቲኤን ሓደ እየን? እወ፣ ሳሪ። ዓለም ከምኡ እያ። ብጽባቐኣ ትምካሕ ጓል ዓሻ ጥራይ ክትከውን ትኽእል። ሓቅኻ ኣለኻ። ገዛኻ ግን ማራ ደስ ትብል። ቁሩብተይ ግን ሽቓቕ ደገ ክኸውን ነይርዎ ዶ ሓቀይ? ኣብዚ እንዳተመገብካ ሽቓቕ ኣብዚ ክኸውንስ ደስ ኣይብልን እዩ። ንጥዕናናስ ጎዳኢ ክኸውን ይኽእል እዩ። ሓንቲ ንኸውን ኢና ሳሪ። ርእስና እዩ እኮ ዝሓምም። ኣብ እንዳ ጓሓፍ ዝነብሩ ድኻታት እውን እኮ ኣለዉ፣ ንሶም ኣይሓሙን እዮም። ትፈልጥ ካፔ፣ ምሳኻ ምህላወይ ብዙሕ ነገር ተማሂረ። ምሳኻን ምስ ዓቃን ካብታ ዝላለየላ መዓልቲ ኣትሒዘ ዓለም ብዙሕ ነገራት ከም ዝሓቖፈት ኣፍሊጥኩምኒ ኢኹም። ካብ ልበይ ድማ ደመስግነኩም። ካቤል ጽቡቕ ጸኒሑ ሃንደበት ስም ናይ ዓቃ ምስ ተላዕለት ውሽጡ ተመቓቐለ። ዓቃ ብሳሮን ክለዓል ኣይደልን ነይሩ። ደላይ ጽቡቕ ናይ ዓቃ ክንሱ ሳሮን ንሱ ቀዳማይ ስለ ዝፈልጣ ኣብ ቀዳማይ ደረጃ ክትሰርዖ እዩ ነይሩ ድልየቱ። ሳሮን ግን ከምኡ ኣይኮነትን ነይራ። ኣብ ነብሲ ወከፍ ዕላላ ንዓቃ ተልዕሎ። ኣድኒቓ ኣይትጸግቦን። እዚ ኩሉ ንካቤል ኣብ ዘይተደለየ ህልኽ ከእትዎ ጀሚሩ ነይሩ። ካቤል ካብ ዝነበሮ ተሲኡ ጋዝ ወሊዑ መግቢ ክሰርሕ ሽጉርቲ እንዳመተረ፣ ሳሮን ድማ ኣብታ ፒያኖ ኬዳ ወሊዓ ባዕላ ቀስ ጌራ ትለማመድ። ካቤል መግቢ ሰሪሑ ምስ ወደአ ክልቲኦም ብሓንሳብ በሊዖም ተሓጺቦም ኮፍ በሉ። ካፒ፣ ሓንቲ ሙዚቃ ዳ ዘይተስምዓኒ? ካቤል ነዛ ሕቶ ቀልጢፉ ኣይመለሳን። ሜላት ኣብ ሓሳቡ ህሩግ ኢላቶ። ዋላ እኮ ካብ ዝኣቱ ድምጺ ናይ ሜላት ስለ ዘይሰምዐ ደቂሳትለያ ዘላ ኢሉ ቅሱን ይንበር እምበር፣ ሙዚቃ ክትጻወት ተሰሚዓቶ ማዕረ ክንደይ ከም ትጉዳእ ተረዲኡ፣ ኖ፣ ካልእ መዓልቲ ከጻውተኪ ኢሉ ንሳሮን ኣብይዋ እዩ። ሳሮን ግን ግድን ከስምዓ ምስ ለመነቶ፣ ክሳብ ዓቃ ዝድውለሉ ፒያኖ ገይሩ ክዘናግዓ ፓወር ወሊዑ ናይ መን ደርፊ ከስምዓ ባዕላ ክትመርጽ ሓተታ። እንደይ፣ ንስኻ ደስ ዝበለካ፣ ግን ናይ ኤርትራውያን ደረፍቲ ጥራይ ኣስምዓኒ። ጸገም የለን፣ ናይ ኣብራር ዑስማን ከስምዓኪ እየ። ካቤል ሙዚቃ ክጻወት ምስ ጀመረ፣ ተጸጊዓ ስቕ ኢላ ክትሰምዕ ዝጸንሐት ሜላት ብሕርቃን ነዲራ፣ ኩሉ ንብረታ ፋሕ ክተብል ጀመረት። ተሓጺቡ ተኣኪቡ ዝነበረ ኣቑሑት ገዛኣ ብሓይሊ ናብ መሬት ምስ ደርበየቶ፣ ብርቱዕ ድምጺ ተሰምዐ። ካቤል ሰንቢዱ ብጉያ ናብ ገዛ ሜላት ከደ። ሳሮን እውን ደድሕሪኡ ሰዓበት። ሜላት ምስ ኳሕኳሓ ማዕጾ ቀልጢፋ ከፊታ ኣብ ሕቑፉ ጥምጥም በለት። ሳሮን ደድሕሪኡ ስለ ዝኸደት፣ ሜላት ክትሓቕፎ ምስ ረኣየቶ ንድሕሪት ምልስ ኢላ ደው በለት። ካቤል ሳሮን ደድሕሪኡ ከም ዝወጸት ኣይረኣያን ነይሩ። ሜላት ግን ስለ ዝረኣየታ መታን ክትሰምዓ ድምጺ ወሲኻ፣ ካፔይ፣ ኣነ ንዓኻ እየ ዘፍቅር። ንምንታይ ግን ብኻልእ ኣዋልድ ጌርካ ንዓይ ተቕንኣኒ ኣለኻ? ምሽ ኣነ እየ ናትካ? ኣምሪራ ትዛረቦ። ሳሮን ዘይተረድኣ ጉዳይ ከም ዘሎ ገሚታ፣ እታ ዓርከያ ዝበለኒ እያ ትኸውን ኢላ ሰላሕ ኢላ ናብ ገዛ ካቤል ተመሊሳ ክመጻ ተጸበየት። ካቤል ካብ ሜላት ተፈላልዩ ምስ መጻ፣ ሓንሳብ ጸኒሖም ዓቃ ስለ ዝደወለሎም ተተሓሒዞም ካብቲ ገዛ ወጹ። ሜላት ብሓንሳብ ክወጹ ምስ ረኣየቶም፣ ደጊማ ዝተረፈ ንብረታ ክትሰብሮ ጀመረት። ሮዛ ምስ ዳንኤል ቆጸራ ስለ ዝነበራ፣ ክዳውንታ ቀያይራ ኣብ ኣፍ ደገ ገዛ መጺኡ ክወስዳ ክትጽበ ጸኒሓ፣ ድምጺ መኪና ምስ ሰምዐት፣ ቴሌፎን እውን ምስ ተደወለት፣ ካብ ካንሸሎ ወጺኣ ናብ ዳንኤል ከደት። ኣብ መኪና ዳንኤል በይኑ ኣይኮነን ጸኒሕዋ፣ ሓንቲ ጓል እውን ምስኡ ነይራ እያ። ሰላም ተባሂሎም ዳንኤል ሒዝወን ናብ ሓደ ሬስቶራንት ከደ። ተደሪሮም ምስ ወድኡ ነናቶም መስተ ኣዚዞም ጽቡቕ ዕላል ጀመሩ። ነቲ ዕላል ዳንኤል ባዕሉ እዩ ዝቕልሶ ነይሩ። ብዝኾነ ኣይተላለኽንን መስለኒ። እዚኣ ዲና ትበሃል፣ ሓደ ብሮስ ትበሃል፣ ኣዝየ ዝፈትዋ ዓርከይ ኣብ ኣሜሪካ ዘሎ ሰበይቲ እያ። እዚኣ ድማ ሮዛ ትበሃል፣ ናይ ገርልፍሬንድ እያ። ክልቲኤን ሰላም ተባሂለን። ዲና ውሽጣ ስለ ዘይረገ የማን ጸጋም ቀባሕባሕ ትብል ነይራ። ብዛዕባ ዳንኤል ትፈልጦ ዋላ ሓንቲ የብላን። ኣብ ኣሜሪካ ዝጽበያ ዝነበረ ዓርካ፣ ሓደ ዓርከይ መጺኡ ክወስደኪ ስለ ዝበላ ጥራይ እያ ምስ ዳንኤል ተራኺባ። ካብ ገዛ እውን ዳንኤል ኣይወሰዳን። ዳንኤል ሰይቲ ዳዊት ምዃና ምስ ፈለጠ፣ ካልእ ሰብ ልኢኹ እዩ ካብ ገዛ ወሲድዋ። ኣብ ርእሲ ዳዊት ሕማቕ ይሓስብ ምስ ነበረ፣ ከይተጸበዮ ሓደ ዓርኩ ነዚ ሓሳብ ምስ ኣቕረበሉ፣ ተሓጒሱ ብዘይ ዝኾነ ነገር እዩ ተቐቢልዎ። ዲና ሸቐልቀል ትብል ስለ ዝነበረት፣ ንዳንኤል ቀሪባ ሕሹኽ በለቶ። ዳንኤል ድሌታ ከማልእ ሒዝዋ ካብቲ ሬስቶራንት ወጸ። ኣይቀሰንኩን፣ ካብዚ ቦታ ውሰደኒ ኢላቶ። ዓቃ ንዳዊት ካብቲ ሆስፒታል ኣውጻዮ ምስ በልዎ፣ ደጊፍዋ ኣብ መኪና ሰቒሉ፣ መኪና ዘዊሩ እንዳኸደ እንከሎ እዩ ሃንደበት ዳዊት ብትሑት ድምጺ፣ "ደው ኣብለኒ፣ ደው ኣብለኒ ዓቃ" ምስ በሎ፣ መኪና ደው ኣቢልዋ። "ኤ ዳዊት፣ ደሓን ዲኻ?" "ደሓን እየ። ኣብ ቅድመይ እንታይ እየ ዝርኢ ዘለኹ? ዓይነይ ድዩ ዋላ?" "ዋት?" ዓቃ ንዲና ምስ ረኣየ ንሱ እውን ሰንበደ። መኪና ጸጊዑ ክወርድ ምስ በለ ዳዊት፣ "ሓንሳብ ሓንሳብ ዓቃ ኣይትተሃወኽ። ስቕ ኢልካ ጥራይ ተዓዘብ። መኪና ምስ ተበገሰት ጥራይ ደድሕሪኦም ሰዓቦም።" ዓቃ ከም ዝተባህሎ ገበረ። ዳንኤል መኪና ምስ ኣበገሰ ደድሕሪኡ ጎየዩ። ዳንኤል ትስዕቦ ዝነበረት መኪና ናይ ዳዊት ሬንጅ ሮቨር ምዃና ምስ ኣለለያ፣ ከመይ ገይሩ ከም ዘሽክዖ እንዳሓሰበ እዩ ዝዝውር ነይሩ። "ዓቃ፣ ንካቤል ደውለሉ። ክመጽእ ከም ዘለዎ ግበር መታን ክሕግዘካ። ጸገም የለን ዓምና ክድውለሉ እየ። ንስኻ ጥራይ ኣይትጨነቕ።" ዓቃ ናብ ካቤል ክድውል ቴሌፎኑ ኣልዓለ። "ዳዊት፣ ሳሮን ደኣ ምስ ካቤል መጺኣ ኣላ።" "ዋእ፣ ኣንታ እንታይ ኢኻ ትብል ዘለኻ? ስለምንታይ ሒዝዋ መጺኡ?" "ይቕሬታ ዳዊት፣ ካብ ስራሕ ንገዛ እንዳኸዱ ከለዉ ስለ ዝደወልኩሉ እዩ ሒዝዋ መጺኡ። ኣይትሓዘለይ።" "ዋእ፣ ክሳብ ሕጂ ኣበይ ጸኒሖም? ሰዓት ክንደይ ዶ ኮይኑ ዘሎ? ከመይ ገይሩ ኸ ናብዚ ሒዝዋ ይመጽእ? ናብ ሓዊ ሒዝዋ መጽእ?" "ይቕሬታ ዳዊት፣ እቲ ጌጋ ናተይ እዩ። ንስኻ ሓሚምካ ከለኻ ሳሮን ከይትርእየካ ከይትስንብድ ኢልና ኣብ ገዛ እንዳ ካቤል ከም ትጸንሕ ኢና ጌርና። ቀንዲ ጌጋ ናተይ እዩ። ግደፋ ክብሎ ነይርኒ። ዓቃ ካቤል ንሳሮን ሒዝዋ ከም ዝመጸ ምስ ፈለጠ እዩ ንዳዊት ነጊርዎ። ካቤል ንሳሮን ኣብ መኪና ገዲፍዋ ናብ ዓቃ ክኸይድ እኮ እንተሓሰበ፣ ሳሮን ግን ኣብያቶ። መኪንኡ ኣብቲ ዝሓበርዎ እንዳ ነዳዲ ሸል ገዲፉ ብእግሮም ክልቲኦም ቀጸሉ። ናብታ ጎደና ምስ ኣተዉ ድማ መኪና ናይ ዳዊት ተጸጊዓ ርእይዋ ናብታ መኪና ክቐርብ ምስ በለ፣ ዓቃ ድምጺ ናይ ክልቲኦም ምስ ሰምዐ፣ ሳሮን ንዳዊት ከይትርእዮ ብጉያ ናብኦም ቀሪቡ ንሳሮን ናብ መኪና ክትምለስ ደጋጊሙ ነገራ። ሳሮን ግን ኣይምለስን ኢላ ኣቕበጸት። ዳንኤል ቀቅድሚኦም ክኸይድ ጸኒሑ ናብ ገዝኡ ኣላጊሱ ንሮዛን ንዲናን ናብ ገዝኡ ድሕሪ ምእታው ናብ ካልእ ሰባት ደዊሉ ሓገዝቲ ስለ ዝጸውዐ፣ እቶም ዝጸውዖም ሰባት ብየማን ጸጋም ኣኽቢቦም ንሰለስቲኦም ሒዞሞም ካብቲ ቦታ ተሰወሩ። ዳዊት ኣብ ውሽጢ መኪንኡ ኮይኑ እዚ ኩሉ ክዕዘብ ጸኒሑ፣ ክልተ ወዳት ናብኡ ገጾም ክመጹ ምስ ረኣዮም፣ ካብ መኪና ወሪዱ መኪንኡ ዓጽዩ ካብቲ ቦታ ተሰወረ። ክሳብ ዝኸድሉ ኣብ ትሕቲ ሓንቲ ዓባይ መኪና ተሓቢኡ ጸኒሑ፣ ኩሎም ምስ ከዱ፣ መኪንኡ ኣልዒሉ ብሕርቃን ስቴርሶ እንዳሃረመ መኪንኡ ዘዊሩ ናብ ገዝኡ ከደ። ሃሎ፣ ሃሎ፣ ኣነ ሜላት ይበሃል። ኣማኻሪ ኢኻ ምሽ? እወ፣ ጽቡቕ ኣለኺ። ሓውኺ ጆን እየ፣ ኣማኻሪ። ሕጂ ክተማኽረኒ ትኽእል ዶ? የስ፣ የማኽረኪ እወ። ኣነ ኣይፈልጠካን እየ። ማሕሳያ ቴሌፎንካ ሂባትኒ፣ ክሕግዘኪ ይኽእል እዩ ኢላትኒ። ኣብ ትሕቲ ፈጣሪ ክሕግዘኪ እየ። መጀመርታ ግን ንፈጣሪ ክስርዐ። ሕራይ፣ ሕጂ ዘጋጠመኒ ኩሉ ክነግረካ ማለት ድዩ? እቲ ኣነ ክሕግዘኪ ትደልዮ ጥራይ ተነጊርክኒ እኹል እዩ። ሕራይ። ኣፍቂረ እንድየ። ኣነ ቅድሚ ሕጂ ኣፍቂረ ኣይፈልጥን እየ። ግን ኣወዳት የፍቅሩኒ ነይሮም እዮም። እመነኒ፣ ኣነ ፍቕሪ ማዕረ ክንድዚ ከቢድ ምዃኑ እንተዝፈልጥ፣ እቲ ኩሉ ዘሕልፍዎ ዝነበሩ ስቓይ ምደንገጽኩሎም። ፍቕሪ ማዕረ ክንድዚ ከቢድ ኣይመስለንን ነይሩ። እንታይ እየ ወደይ ክብለካ፣ ኩሉ ነገር እንዲ ሕውስውስ ኢሉኒ። ሕጂ ኸኣ በየን እየ ክጅምረልካ? ሓንሳብ ተረጋግእ እሞ፣ ሕጂ ሰለስተ ግዜ ምሳይ ክተስተንፍሲ ኢኺ። ሓደ፣ ክልተ፣ ሰለስተ። ሜላት፣ ሕጂ ድማ ካልእ ክእዝዘኪ እየ። ካብ ዘለኽዮ ተሲእኺ ናብ ሻወር ኬድኪ ገጽኪ ተሓጺብኪ ምጺ። ሜላት ከይደቀሰት ሓዲራ ንግሆ ሰዓት 8 እያ ናብ ሓደ ከማኽረኒ ይኽእል እዩ ዝበለቶ ናይ ስነ ልቦና ምሁር ወዲ ደዊላ። ንሱ ድማ ቅድሚ ዝኾነ ይኹን ምዝራቡ ንሳ ክትረጋጋእ ከም ዘለዋ ተረዲኡ ናብ ሻወር ኬዳ ገጻ ክትሕጸብ ኣዚዝዋ። ተሓጺባ ምስ ተመልሰት ድማ፣ "ሕራይ ተመሊሰ ኣለኹ። ሕጂ እንታይ ኢኻ ትሕግዘኒ?" "ቁሩብ ተረጋጊእኺ ዶ?" "ከመይ ገይረ ክረጋጋእ? ማይ እኮ ተሓጺበ። እዚኣ ጥራይ ዲኻ ክትመኽረኒ?" ሜላት፣ ኣብ ህይወትና ልዕሊ ኩሉ ግዜ ርግኣት ዘድልየና ግዜ ምስ ተጨነቕና እዩ። ሽዑ ኢና ክንረጋጋእን ክንሓስብን ዘለና። ንስኺ ትረጋግእሉ ግዜ ድማ ሕጂ እዩ። ምኽንያቱ ሕጂ ኢኺ ተጨኒቕኪ ዘለኺ። እሞ ሕጂ በቃ ብዛዕባ ካፔ ንዛረብ። ካልእ ኣነ ዘረባ ኣይደልን እየ። ሕራይ፣ ክንዛረብ ኢና እኮ። ኣቐዲምና ግን ብዛዕባ ነብስኺ ንዛረብ። ንስኺ ብዛዕባ ነብስኺ ገና ሓሲብኪ ዘይወዳእኽዮ ጉዳይ ኣለኪ። ተማኽረኒ ዲኻ ኣይተማኽረንን ኢኻ? ከማኽረኪ እየ። እሞ ኣማኽረኒ። የማኽረኪ እንድየ ዘለኹ። ኣነ ብዛዕባ ካፔ ኢለካ። ነብስኺ ፍለጢ፣ ነብስኺ ፍቅሪ ዲኻ ክትብለኒ? ከምቶም ኣብ ዩቲዩብ ክልፍልፉ ዝውዕሉ ዘለዉ፣ ኣነ ነብሰይ ፈሊጠ እየ ደዊለልካ። ነብሰይ ንካፒ ከም ተፍቅር ጥራይ እያ ትነግረኒ ዘላ። በቃ፣ ከመይ ገይረ ናተይ ይገብሮ ጥራይ ሓግዘኒ። እሞ ቅድም እባ ስምዐኒ። ክትሰምዐኒ እኮ ኢኺ ዘይትኽእሊ ዘለኺ። ሕራይ ይሰምዓካ ኣለኹ፣ ግን ዘረባኻ ብዛዕባ ካፒ ጥራይ ክኸውን ኣለዎ። ኩሉ ግዜ ሓደ ሰብ ነብሱ ከየፍቀረ ሰብ ከፍቅሮ ኣይክእልን እዩ። ይርድኣኒ እዩ። ኣብዚ ግዜ እዚ ኩሉ ርእስቲ ብዛዕባኡ ጥራይ ክኸውን ትደልዪ ትኾኒ። ክኸውን ግን ኣይክእልን እዩ። እንተኾይኑ እውን ጌጋ ኣለኺ። እታ ሓቀኛ ሜላት ምሳና ክትህሉ ኣለዋ ኣብዛ ሰዓት እዚኣ። የቐንየለይ ዝሓወይ፣ ከምዚ ንስኻ ጀሚርካዮ ዘለኻ ምኽሪ መዓት ቪድዮታት ኣብ ዩቲዩብ ኣለኒ። ኣነ ካልእ ትሕግዘኒ እየ መሲሉኒ ነይሩ። ንዓይ ዝሕግዘኒ ዋላ ሓደ ሰብ የለን። ቻው። ሜላት ኣብ እዝኑ ቴሌፎን ዓጽያ ናብ ዓራታ ደርበየታ። ገዝኣ የማን ጸጋም ጠሚታቶ። ፋሕ ኢሉ ብኬርታት ተሰይሩ ዝተጸለለት መሲልዋ ንነብሳ ደጋጊማ መስትያት ረኣየታ። ብርግጽ እውን ጽልልቲ እያ መሲላ ነይራ። ብተደጋጋሚ ብሓይሊ ርእሳ ክትምርጭጮ ስለ ዝሓደረት ፋሕ ኢሉ ገዝኣ ዘይምሱል መሲሉ ልክዕ ከምተን ትርእየን ናይ ጎደና ናይ ስነ ኣእምሮ ጸገም ዘለወን ኣዋልድ መሲላ ንነብሳ ምስ ረኣየታ ተስፋ ቆሪጻ ኣብ መሬት ኣሳፊሓ ክልተ ብራኻ ጨቢጣ ብኽልተ ኣእዳዋ ኣጣሚራ ሓዘቶ። ዳዊት ኣይደቀሰን ሓዲሩ። ንግሆ ካብ ገዝኡ ናብ ካንሸሎ ወጺኡ ክሕምብስ ዘሊሉ ኣተወ። ቁሩብተይ ተዝሓሎ ኢሉ እዩ ናብቲ ቀላይ ኣትዩ። ካብ መሐንበሲ ወጺኡ ሽጎማኒ ተኸዲኑ ንሰማይ እንዳጠመተ ጸሓይ ይጽሎ። ኣብ ዓሚቕ ሓሳብ እውን ነይሩ። ኣብታ ሰዓት ዲና ኣብ ርእሱ ኣይነበረትን። ሳሮን ጓሉ ጥራይ እያ ተተሓሳስቦ ነይራ። ከምኡውን እቶም ብዘይ ገበኖም ዝለከሞም ክልተ መንእሰያት ዘኪሩ ሓረቐ። ካብ ዝነበሮ ተሲኡ ንገዛ ኣተወ። ኣብ ናይ ሳሎን ጣውላ ዝጸንሐቶ ጥርሙዝ ዊስኪ ሓፍ ኣቢሉ ናብ ቢኬሪ ቀዲሑ እንዳሰተየ የማን ጸጋም ኮለል ክብል ጸኒሑ ሞባይሉ ክድውል ርእይዋ ኣልዒሉ ተቐበላ። ሃሎ። ዘይፈልጦ ቁጽሪ እዩ ተደዊልዎ። ጓለይ ድዩ ትኸውን ዝብል ተስፍኡ ኣይረሓቐን። ዝሰምዖ ድምጺ ግን ናይ ጓሉ ቃና ኣይነበሮን። ተሪር ድምጺ ወዲ እዩ ነይሩ። ኣቶ ዳዊት፣ እንታይ ደኣ ሎምስ ምስኪን መሲልኩም ዶ ሓቀይ? መን ኢኻ? ኣይፈለጥካንን። ኣነ ዳኒ እየ። እቲ ትንዕቆ ዳኒ። እቲ ኸማን ሰበይቱ ወሲድካ ዘጥነስካያ፣ ዝወለድካላ፣ ሕጂ ኸ ዘኪርካያ ዶ? ኣህ፣ ዘኪረካ። እሞ ሕጂ ካብ ኢንተበ ይምለስ ኣለኹ። ሰበይትኻ ናብ ሰብኣይ ኣፋንያ። ካብ ሰብ ከይትሰምዖ ምስ መዳ ዓርከይ እያ ፍቕሪ ጀሚራ ዘላ። ኣይትሰንብድ። ከይትስንብድ እምበር ምሳይ እያ ኸማን ሓዲራ። ኣይጠዓመንን ከኣ ትብለካ ነይራ። ክንደይ ዓመት ጾም ሓሊፍካስ ከይሰዓርካ ካልእ ጾም ኣርኪብካ። እባ፣ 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 እባ። እባ፣ ከይርስዓልካ። ሕጂ ጓልካ ተሪፋ ዘላ። ንሳ ድማ ኣይትቕሰን ኢኻ። ኣብ ኢደይ ስለ ዘላ ጽባሕ ፈሪመ ክሰደልካ እየ። ብሩኽ መዓልቲ። ዳንኤል፣ ሓንሳብ እባ ጽናሕ ክዛረበካ። ኣይተጸበኹኻን። ፍጹም ማዕረ ክንድዚ ግምት ኣይሃብኩኻን። ኤፐ፣ ዝነዓካዮ ዘጥንስ ኢሎም ኣቦታት ኣቶ ዳዊት። ብርግጽ። ግን ኣይትስሓቕ። ብዘይ ቀልዓለም ኣሚነልካ። ከም ፈኸራኻ ጌርካ። የግዳስ ናይ ሰበይተይ ዝኾነ ይኹን። ድላይካ እውን ግበር። ንጓለይ ግን ኣይትበድላ። ንሳ ዋላ ሓንቲ ኣበሳ የብላን። ቢንጎ! ኣቶ ዳዊት፣ ዝያዳ ጓልካ ምስ ተበደለት ኢኻ ትጉሂ ማለት እዩ። ኣነ ደኣ ደይ ንዓኻ ምጉሃይ እዩ ስርሐይ። ካልእ ዋላ ሓንቲ ስራሕ ዘይብለይ። ዳንኤል፣ ብሰበይትኻ መጺእካ ብሰበይተይ መጺኻኒ። እቲ ፊልም ኣብዚ ይወዳእ። ካላስ። ሓንቲ ዓይንኻ ዘንቆረካ፣ ሓንቲ ዓይኑ እንተንቂርካዮስ ሕነ ምፍዳይ ኣይኮነን ድብል ምስላ ኣሎ። ዳዊት፣ እንታይ ደኣ ሕጂ ናይ ጓልካ ሓሲብካ? እተን ዘዘኽተምካየን ደቀይከ? እታ ዘቑረርካያ ቤተይከ? ረሲዕካያ? ኣህ፣ ዳዊት፣ ኣመና ሓይልካ ኣይተጸበኹኻን። ግን ክስዕረካ እየ። ኣብ ጓለይ ዝኾነ ይኹን በደል ምስ ተውርድ፣ ዓይንኻ ዘይኮንኩ ከንቁረካ፣ ህይወትካ እየ ከሕልፈካ። ኣብ ጓለይ ዝኾነ ይኹን በደል ከይተውርድ እነግረካ ኣለኹ። እዚ ኩሉ ዝብለካ ዘለኹ ጓለይ ምስ በደልካ እዩ ዝኸውን ዘሎ። በቃ፣ በዲለካ በዲልካኒ። እዚ ፊልም ኣብዚ ይወዳእ። ደሓን፣ ደሓን። ንኺድ ጥራይ። እንታይ ክትገብር ክርእየካ ደልየ ኣለኹ። ዳንኤል ግን ከም ፈኸራይ ገይረ ኣለኹ። ንስኻ ድማ ፈካሪ ጥራይ ኣይትኹን። ትገብሮ ክትገብር ትኽእል ኢኻ። ችድ፣ ረሳሕ፣ ስዲ። ዳዊት ቴሌፎን ዓጽይዋ። ሞባይሉ ናብ መሬት ደርብይዋ። ሕርቃኑ ክቋጻጸር ኣይከኣለን። ብሓንሳብ ኣዒንቱ በርበረ መሲሉ። ጥርሙዝ ዊስኪ ኣልዒሉ ብዘይ ብኬሪ ኣንቃዕሪሩ ናብ ኣፉ ገምጠሎ። ሞባይሉ ኣብ መሬት ወዲቓ ከላ ምንጻፍ ስለ ዝኾነ ኣይተሰብረትን። መሊሳ ክትድውል ሰሚዕዋ ኣልዒሉ ተቐበላ። ሃሎ። ሰላም ዳዊት፣ ከመይ ኣርፊድካ? መጎስ እየ። ብቐዳማይ መድሃኒት ገዚእኻለይ ነርካ። መጎስ፣ ከመይ ኣለኻ? ደሓን እየ፣ ጽቡቕ ኣለኹ። ኣበይ ኣለኻ መጎስ? ሕጂ ክረኽበካ። ጸገም የለን፣ ክንራኸብ ንኽእል ኢና። ኣብቲያ ናይ ብቐዳማይ ቦታ ኣብታ ጥቓ ኣለኹ። ዳዊት ኣብታ ጸልሚታቶ ዝነበረት ግዜ ሞጎስ ምስ ደወለሉ ክሕግዘኒ ይኽእል ኢሉ ተስፋ ገይሩ እዩ ናብ ሞጎስ ተበጊሱ። ሳሮንን ካቤልን ንኽልቲኦም ኣብ ሓንቲ ገዛ እዮም ዓጽዮሞም ነይሮም። ዓቃ ግን ምስኦም ኣይነበረን። ካቤል ንሳሮን ክትጭነቕ ኢሉ ተሸጊርላ እኳ እንተነበረ፣ ተገምጢላ ግን ንሳ እያ ተረጋግኦ ነይራ። ካፔ፣ ዓቃ ኸ ናበይ ወሲዶሞ? ደሓን ክመጽእ እዩ። ንምንታይ ግን እዚ ኩሉ ኣብ ርእሴና ይወርድ ኣሎ? እንታይ ኢና ጌርና? ኣነ ኸማን ከማኺ ወላ ሓንቲ ኣይፈለጥኩን። በቃ ሽዑ ዓቃ ደዊሉለይ ምስ መጻና ድማ እዛ ዝረኣኽያ ኣጋጢማ። ካፔ፣ ሕጂ ከይሓባእካ ንገረኒ። ባባ ከመይ ድዩ ነይሩ ህይወቱ? እዞም ኩሎም ጸላእቲ ካበይ እዮም መጺኦም? ዳዊት ደኣ እሞ ጥዑም ሰብ፣ ወዲ እዝግሄር። ዓለም ግን ንምስኪን ሰብ ዘይትኸውን ሳሮን ሓፍተይ። ጽቡቕ፣ ወረ እንቋዕ ኣብዚ በይንና ዓጸውና፣ ጽቡቕ ጌርና ከማን ነዕልል። ክሓተካ እንዶ፣ እታ ትማሊ ዝሓቖፈትካ ጓል ደኣ እንታይ ከ እያ? ንሳ ድያ እታ ሮዛ? ኖ፣ ኣይኮነትን። ንሳ ትፈትወኒ እያ። ኣነ ኸኣ ንሮዛ የፍቅር ነይረ። ሮዛ ኸ ሕጂ ኣበይ ኣላ? እንደይ፣ ኣበይ ከም ዘላ እሞ ከመይ ገይረ ክፈልጥ? ኣነ ድማ ክሓተኪ ንዓኺ። ከምዚ ናትኪ ህይወት፣ ከምዚ ናትኪ ጠባይን ኣነ ፈጺመ ርእየ ኣይፈልጥን እየ። ከመይ ዓይነት ርግእቲ ሰብ ኢኺ? ኣብ ጸላም ተዓጺና እንከለናስ ብዛዕባ ኣፍቃሪተይ ገለ ምዕላል ጥራይኪ? ባእ፣ ኣታ ካቤል፣ እንታይ ገዲሽኒ እየ እሞ ዝጭነቕ? እታ ናይ መወዳእታ ክገብርዋ ዝኽእሉ ክቐትሉና እዮም። ምቕታል ከኣ ምማት እያ። ንመውት እንታይ ጸገም ኣለዎ? ካቤል ካብዚ ንላዕሊ ቀጸለን። ከም ሳሮን ርጉእ ህይወትን ርጉእ መንፈስን ክህልዎ ግን ብልቡ ጸለየ። ሳሮን ከም ጓል መጠን ክንድኡ ሓይሊ ክህልዋ ካብ ልቡ ኣቕኒኣቶ። ሃንደበት ዝነበርዎ ገዛ ማዕጾ ተኸፍተ። ዓቃ ኢዱ ንድሕሪት ተኣሲሩ ገጹ ብደም ተሓጺቡ መጾም። ኖ! ኖ! ሳሮን ካብ ዝነበረቶ ነጢራ ተሲኣ ንዓቃ ኸይዳ ምስ ደሙ ተሓቖፈቶ። ሞጎስ፣ እስከ ሕጂ ብዛዕባ ህይወትካ ኣዕልለኒ። ዳዊት ምስ ሞጎስ ምስ ተራኸቡ ናብ ሓደ ጽሙው ቦታ ወሲዱ ካብ መኪና ከይወረዱ ከዕልሉ ምስ ጀመሩ እዩ እዚ ሕቶ ኣቕሪብሉ። ያ፣ እቲ ህይወት ከም ዝረኣኸዮ እዩ። ኣሕባልካነ ኤልሳ በዓልቲ ቤተይ እያ። ኣብ ስዑዲ ዓረብ 10 ዓመት ገይረ። ከም ዝረኣኸዮ ጥዕና የብላን። ምስክነይቲ ውጽዕቲ እያ። ካብ ትውለድ ኣትሒዛ ህይወት ዘሪኣታ እያ። ውይ፣ ንስኻ ኸ ኣብዚ ዓዲ ነዊሕ ጌርካ? ያ፣ ሕጂ ደኣ 3 ዓመት ገይረ ኣለኹ። ቅድሚኡ ኸ ኣበይ ትነብር ኔርካ? ኣብ ኤርትራ? ኖ። ስቕ ኢልካ። ካብ ኤርትራ 2007 እየ ወጺአ። ሱዳን 3 ዓመት ገይረ። ኣብ ሲናይ ተታሒዘ ከም ሕሱም ተቐጥቂጠ። ንእስራኤል ክሓልፍ ኣብ ግብጺ ተታሒዘ ዓመት ተኣሲረ። ኣብ ኣዲስ ኣበባ እውን ከምኡ። ከም ብሓድሽ ዳግማይ ንሱዳን ተሰዲደ። ካብኡ ናብ ኣንጎላ፣ ኣብ ኣንጎላ ምንባር ፈቲነ ኣይኮነለይን፣ ናብዛ ዓዲ መጽየ። ኣብዛ ዓዲ ድማ ነለኹልካ ይቃለስ። ከም ገለ በቃ። ዋይ ሓወይ፣ ዝኾነ ውላድ ገለ ከለካ ድዩ? የብለይን። ዘይንሱ ደኣ እንታይ መዓንጣ ይሕረረኒ ኣሎ እንታ ዳዊት ሓወይ። ከምዚ ትርእየኒ ዕድመይ ቀሊል ኣይኮነን። ሕጂ 50 ዓመት ገይረ ኣለኹ። ኤበ፣ ኣይወለድኩን። እሞ ስለምንታይ ኣይወለድካን? ከመይ ገይረ እሞ ኣነ እዛ ሕቶ ክምልሳ እንታ ዳዊት? ዕድል እዩ ምንባር። ኣነ ኸኣ ዕድል ኣይገበርኩን። 1987 እየ ናብ ገድሊ ከይደ። ካብኡ ምሉእ ህይወተይ ኣብ ሰራዊት፣ ኣብ ስደት ነላኹልካ ከርተት ይብል። እሞ ንምውላድ ከመይ ተጸጊምካ? ዶስ ፈቲንካ ኣይኮነልካን? ንዓይ ዝብላ ሰብ እባ ስኢነ። ክልተ ግዜ ሓዳር ፈቲነ ኣይኮነለይን። ሕጂ ድማ ኤልሳ ረኺበ ተመስገን ኢለ ህይወት ክመርሕ ምስ ጀመርኩ ጥዕና ስኢና። ዓለም ንገለን ብርሃን ንገለን ጸላም እያ ዳዊቶም። ደሕና ኣጆኻ፣ ኣነ ኣብ ጎንኻ ኣለኹ፣ ኣይትጨነቕ። ንስኻ እውን ፍቓደኛ እንተኾንካ ሓንቲ ነገር ክትሕግዘኒ ምደለኹ። ጸገም የለን፣ ዝኣዘዝካኒ ክሕግዘካ እየ። ጥራይ ንስኻ ንኤልሳ ንኽትሓዊ ተሓባበረኒ እምበር ኣነ ዋላ ህይወተይ ከሕልፈልካ እውን ድሉው ኣለኹ። ጽቡቕ፣ ንኤልሳ ቅሰን፣ ኩሉ ነገር ክንገብረላ ኢና። ኣብዚ ዓዲ ጸላእቲ ኣለውኒ። ጓለይ ጨውዮማ ኣለዉ። ስለዚ ንኸድሕና ንስኻ ክትሕግዘኒ እየ ደልየ። ሞጎስ እዛ ዘረባ ምስ መጸት ብምሉእ ልቡ ኣይተቐበላን። ግድነት ንኤልሳ ሰበይቱ ክብል መስዋእቲ ክኸፍል ስለ ዝነበሮ ግን ነቲ ዝመጾ ሕቶ ብምሉእ ልቡ ከም ዝተቐበሎ እዩ ተዛሪቡ። እምበር ድሕሪ ምስ ኤልሳ ምርኻቡ ኣብ ህይወቱ ፈሪሑ ዘይፈልጥ ዝኾነ ፍርሒ ክስምዖ ጀሚሩ እዩ። ናይ ምንባር ስስዐ እውን ሓዲርዎ እዩ። ናብ ህልኽን ናብ ሽግርን ክኣቱ ድሌቱ ኣይኮነን። ከይፈተወ ዳዊት ክሕግዞ እንድሕር ኮይኑ ግን እቲ ንሱ ሓግዘኒ ዝብሎ ዝነበረ እውን ከማልእ ነይርዎ እዩ። ዓካ ሓወይ ሶሪ፣ ብሰንኪ ኢኻ እዚ ኩሉ ረኺብካ ምሽ? ኖ ኣይኮንኩን ሳሪ። እንታይ ገይሮምኻ ንገረኒ። ደሓን እኮ ኣይትሻቐሉ። ሳሪ፣ ክወስዱኺ ይኽእሉ እንድዮም? ግርህና ክግደፍዮ፣ ጎራሕ ኩኒ። ዓካ ዓርከይ፣ ከመይ እዚ ጉዳይ ንዓይ እስከ ንገረኒ። ደሓን ኢካ ኣባ ዓርከይ፣ እቲ ትፈልጦ ጉዳይ እዩ። ንሶም እዮም። ኣጆኹም ጥራይ፣ ክንስዕሮም ኢና። ካፒ፣ ሳሮን ትውፅእሉ መንገዲ ንድለ። ሳሮን እታ ናይ መወዳእታ ቃል ዓቃ ናብ እዝኒ ካቢኤል ቀሪቡ ስለ ዝተዛረበ፣ ንሳ ካምቻ ትቐድድ ስለ ዝነበረት ኣይሰምዐቶምን። ካፔ፣ ንስኻ ምሉ ነብስኻ ፍቕሪ ኢኻ። ንስኻ ክትመውት የብልካን። ኣይትዳፈሮም፣ ሓራይ ዶ? ኩሉ ነገር ሓራይ ይበሎም። ኣትሊስት ምስታ ተፍቅራ ሰብ ክትራኸብ ኣለካ። ደሙ እንዳሰደደት ተዛሪባቶ። ካቢኤል ሳሮን ኣብ ርእሲ ዓቃ ኮይና እንዳበኸየት ደም ክትሰደሉ ክሪኣ እንከሎ፣ ብኻ ኣነ ይህረም ዝነበርኩ ዝብል ስምዒት ነይርዎ። ካቢኤል ከይተረድኦ ውሽጡ ቀስ ብቐስ ብሳሮን እንዳተረትዐ ይኸይዱ። ንሳ ደም ክትሰደሉ እንከላ፣ ካቢኤል በይኑ ኮፍ ኢሉ ይሓስብ። ንሮዛ ልዕሊ ዓቐን ዘፍቅራ ዝመስሎ ዝነበረ፣ ንሳሮን ካብ ዝረኽባ ግን እታ ልክዕ ኣብ ልቡ ዝጸሓፋ ጓል ምዃና እዩ ደምዲምዎ። ብኹሉ ነገራ እዩ ተሳዒሩ። ኣነስ እንታይ ይኸውን ኣለኹ? እዚ ስምዒት እዚ ንምንታይ ተሰሚዕኒ ዘይፈልጥ? ምስ ሮዛ ዝስምዓኒ ዝነበረ ፍቕርስ ፍቕሪ ኣይኮነን ማለት ድዩ? እዚ ኩሉ ዓመታት ስለምንታይ ከምዚ ናይ ሕጂ ስምዒት ዘይተሰምዓኒ? ነቲ ዘይትርጎም ስምዒቱ ብብዙሕ መንገድታት ክገልጾ ተቓሊሱ። ሳሮን እታ ዝበለጸት ጓል ምዃና እዩ ደምዲሙ። ንሳ ግን ልባ ምስኡ ከም ዘይነበረት ዘኪሩ ነብሱ ተሸቑረረ። ሓንቲ ሓሳብ መጺኣቶ። ንዓቃ እታ ዘፍቅራ ጓል መታን ክረኽባ ክሕግዞ እሞ፣ ንሱ ድማ ንሳሮን ከም ድሌታ ክኾነላ። ማዕጾ ጋም ኢሉ ካብ ዝነበሮ ሓሳብ ኣበራበሮ። ኣብ ኣፍ ደገ ሰለስተ ወዳት ጠጠው ኢሎም ነይሮም። ዳንኤል ንሳሮን ኢዱ መልኪቱ ንስኽን ኢሉ ጸውዓ። ሳሮን ምትሳእ ምስ ኣበየት እቶም ክልተ ወዳት ብሓይሊ ጎሲሶም ኣውጽዋ። እቲ ኣብ በረኻ ዝተሰርሐ መናፈሻ ናይ ዳንኤል እዩ። ሳሮን ለይቲ ኣብቲ ቦታ ስለ ዝኣተወት ማዕረ ክንድኡ ጽቡቕ ኣይመሰላን ነይሩ። ዳንኤል ሒዝዋ ናብ መደቀሲ ክፍሊ ከደ። ኣብ መደቀሲ ክፍሊ ገዲፍዋ ናብ ሻወር ምስ ኣተወ ግን ብፍኒስትራ ሓደ ዘይተጸበየቶ ሰብ ተቐልቂሉ ጸውዓ። ሳሮን እቲ ሰብ ክጽዋዓ ከሎ ትርእዮ ነይራ። ዓቃ ዝበላ ሓንቲ ቃል ግን ተዘኪራታ። ኣይትገርሂ፣ ጎራሕ ኩኒ ኢልዋ። ስለ ዝኾነ ግርህ ኢላ ነቲ ወዲ ክትኮኖ ኣይደለየትን። ሳሮን! ሳሮን! ድምጺ ዳንኤል ነድሪ ነይርዎ። የማን ጸጋም እንዳጠመተ እዩ ሽምታ ኣብ መደቀሲ ክፍሊ ገዲፍዋ ናብ ሻወር ዝኣተወ ሳሮን ዝጽውዕ ነይሩ። መልሲ ሳሮን ግን ኣይረኸበን። ፍኒስትራ ናይ ገዝኡ ተኸፊቱ ምስ ረኣየ ብሕርቃን ትኽኽ በለ። ናይ መደቀሲኡ ፍኒስትራ ገፊሕ ኮይኑ ዝኾነ መኸወሊ ሓጺን ኣይነበሮን። ዳንኤል እታ ክፍሊ ሰሙናዊ በይኑ ከይዱ ዘዕርፈላ ክፍሊ ስለ ዝነበረት ብፍሉይ ቅዲ እዩ ኣስሪሕዋ። ኣብታ ሰዓት ግን በቲ ዝንየተሉ ዝነበረ ኣሰራርሓ ቅዲ ናይታ ክፍሊ ኣይተሓጎሰን። ምኽንያቱ ዝኾነ መኸወሊ ሓጺን እንተዝነብራ ነይሩ፣ ሳሮን ብኡ ነጢራ ኣይምሃደመትን ነይራ። መፍትሕ ካብ ጅብኡ ኣውጺኡ መደቀሲ ክፍሊ ከፊቱ ንደገ ወጺኡ፣ ንዓስከታ! ሳሮን ኣበይ ኣላ? እቶም ሓለውቲ ምስኡ ክትኣቱ ስለ ዝረኣይዋ፣ እቲ ሕቶ ከም ዘይምልከቶም ወሲዶም ንኻልእ ሰብ ከይከውን ግልጽልጽ በሉ። ኣታ ንዓኹም እየ፣ ሳሮን ናበይ ኣቢላ? ካብ ትጽቢቶም ወጻኢ ሕቶ ዝሰምዑ ዝነበሩ ክልተ መንእሰያት ሃንደበት ካብ ዕጥቁ ሽጉጥ ኣውጺኡ ናብኦም ምስ ኣቕንዓሎም ፈሪሖም፣ ይቕሬታ ዓምና፣ ንሕና ኣይረኣናያን፣ በዚ ወጸትን ክንሕልዋ ኢና ጸኒሕና። መፍትሕ ዝዓጸዎ መደቀሲ ክፍሊ ተዓጽዩ ስለ ዝጸንሖ፣ ብፍኒስትራ ከም ዝወጸት እውን ስለ ዘረጋገጸ ካልእ ዘረባ ኣይወሰኸን። ካብ ዕጥቁ ዘውጽኣ ሽጉጡ ናብ ቦታኣ መሊሱ፣ ብቕልጡፍ ስጉምቲ መሪሕዎም ብፍኒስትራ ወጺኣ ክትከዶ ትኽእል እያ ዝበሎ ቦታታት ክፍትሽዎ መሪሕዎም ናብቲ ቦታ ሰጎመ። ገለ ሜትሮታት ምስ ተጓዕዘ ግን ሃንደበት ሓደ ነገር ቅጅል ኢልዎ። ሴም ኣይመጸን ድዩ? ናበይ ከይዱ? ሕቶ ኣቕረበ። ሓደ ካብቶም ዓጂቦሞ ዝኸዱ ዝነበሩ ዩጋንዳውያን መንእሰያት ድማ መጺኡ ከም ዝነበረ፣ ናበይ ከም ዝኸደ ግን ከም ዘይረኣይዎም ነገሮ። ዳንኤል ሞባይል ካብ ጅብኡ ኣውጺኡ ናብ ሴም ክድውል እንዳበለ፣ ኣጋጣሚ ሴም ናብ ሞባይሉ ደወለ። ሞባይል ተቐቢሉ ድማ ናብ እዝኑ ኣጸግዓ። በቃ ሓወይ ማህሰይቲ ኣለካ ምሽ? እዋ። ሕቖይ ስቁር ባሲናን እየን። ገርመካ እኮ እዩ። እቲ ኣብ ፊልም ንሪኦ ዝነበርና ኤርትራውያን ንሕድሕድና ንደግሞ ኣለና። እንታይ ኢኻ ጌርካ ግን ክንዲ ዝማረምቲ? ደሓን፣ እዚስ ንዓይ ኢደይ ረኺባትኒ። ቅድሚ ምሳኻ ምርኻበይ እኮ ምስ ዳንኤል እየ ዝሰርሕ ነይረ። እንታይ ትሰርሑ ነይርኩም ማለት እዩ? ዳንኤል ካብ ሱዳን፣ ካብ ኣዲስ ኣበባ፣ ካብ ሊብያ ብዘይሕጋዊ መንገዲ ሰባት ናብዚ ዓዲ ስለ ዘምጽእ፣ ነቶም ምኽፋል ዝኣበዩ ሰባት እንዳጨወና ስልዲ ከም ዝኽፍሉ ንገብሮም ነይርና። ዳንኤል እኮ ሓደገኛ ሰብ እዩ። ብኹሊት ኣሕዋትና እዩ ድማ ሃብቲሙ ክትፈልጥ። ዋ፣ ሕጂ ንሳሮን እንታይ እዮም ክገብርዋ ማለት እዩ? እንዴ፣ እዚኣስ ኣይፈለጥኳን። ጽቡቅ ከም ዘይረኽባ ግን ዳዲ እፈልጥ እየ። ካቤል ካብ ኮፍ ኢሉሉ ዝጸንሐ ተስዩ ማዕጾ ብሓይሊ ክሃርም ጀሚሩ። ሳሮን ኢሉ እውን ዓው ኢሉ ጸውዐ። ካፒ፣ ንዓሞ ሓንሳብ ኮፍ በል። በዚ ትገብሮ ዘለኻ ዋላ ሓንቲ ክንገብር ኣይንኽእልን ኢና። ንዳዊት ንምሕራቕ ኢሎም ዝገብርዎ ዘለዉ ነገር እዩ። ሕጂ ስቕ ኢልና እሞ ንውዓል። ድሓር ጠባይና ሪኦም ምስ ንዓቑና ምሸት እንታይ ከም ንገብር ክነግረካ እየ። ዓቃ ኣሰራርሓ ናይ ዳንኤል ጽቡቅ ገይሩ ስለ ዝፈልጦ ንካቤል ክረጋጋ መኺርዎ። ካቤል እውን ዘረባ ዓቃ ሰሚዑ ኣብ ጎኑ ኮፍ ኢሉ ናብ ካልእ ዕላል ሰገረ። ዓቃ፣ ሓንቲ ሕቶ ክሓተካ እየ ሕጂ። ተስፋ ገብር ከኣ ከይሓሰኻ ትምልሰለይ። ጸገም የለን፣ ሕተተኒ ጥራይ። ብቐዳማይ ምስ ሳሮን ነዕልል ነይርና። ኣነ ዘይፈልጦ ንዓ ዘዕለልካያ ካልእ ጉዳይ ኣሎ። ኣነ? እወ፣ እስኻ። ንዓይ ዝበልካኒ እታ ንስኻ ተፍቅራ ጓል ኣይረኸብካያን። ንሳሮን ግን ኣብዚ ዓዲ ከም ዘላ፣ ንስኻ ትፈልጦ ሰብ ከም ዘፍቀረት ኢኻ ነጊርካያ። ሻለካ ከም ዝሕውስውስ ኢለኒ። ተጠራጢረ ድማ። ዓቃ እታ ዘይደልያ ዝነበረ ሕቶ መጺኣቶ ብኸመይ እዩ ክምልሳ ኣብ ዓሚቕ ሓሳብ ኣተወ። ካቤል ኣብታ ሰዓት እቲ ሓቂ ክፈልጥ ደልዩ ስለ ዝነበረ ነታ ሕቶ ጸቒጥላ። ክሳብ ካቤል ዝምልሰሉ ድማ ዓይኒ ዓይኑ እንዳጠመተ ተጸበዮ። ሞጎስ ኣብ ኣፍ ደገ ገዝኡ ኮፍ ኢሉ በይኑ ጸሓይ እንዳተወቕዐ ኣብ ሓሳብ ጥሒሉ ኩሉ ሕሉፉ በብሓደ ይዝክሮ ነይሩ። ነዊሕ ዓመታት ካብ ዝነበራ ሰዓትን መዓልትን ተመሊሱ እዋን ጉስነቱ እዩ ዘኪርዎ። ኣብ ጉስነት ብዘይካ ኣንጊኻ ተሲእኻ ጸባኻ ቆሪስካ ጠለ በጊዕ መሪሕኻ ኣብቲ በረኻ ምስ ኣባጊዕኻ ክተዕልል ምስ መቓልሕ ናይቲ በረኻታት ዓድኻ ዝጋጮ ጥዑም ድምጽኻ ንእስነትካን ክተስተማቕር ዝረኣኻዮን መናቲለ ከልቢ ኣኸቲልካ ክትሃድን ሓንቲ ማንቲለ እንተቐቲልካ ስስዐ ከልብኻ መታን ጥርዚ ከይበጽሕ ጀጓር እዚኣ ምሳሕኻ እዚኣ ድማ ንምሸት ድራርካ ኢልካ ነቲ ማንቲለ ዝሓዘ ከልብኻ ፍርቂ ማንቲለ መቒልካ ምስሑ ፍርቂ ማንቲለ ድማ ድራሩ ኣብ ኢድካ ሒዝካሉ ውዒልካ ገዛ ምስ ተመለስካ ኣባጊዕኻ ቆጺርካ ዕያውቲ ኣጥቢኻ ከልብኻ ድሪርካ ንባዕልኻ ድማ ጸባኻን ጥጥቖኻን ሓዋዊስካ ከብድኻ መሊእኻ በጥ ኢልካ ትድቅሰሉ ህይወት ካልእ ህይወት ኣይነበረን። ነዚ ህይወት እዚ ናፊቑ ዓለም እንታይ ትኸውን ሰባት ከ እንታይ ይብሉ ዘይትሰምዓሉ ነጻ ዝኾነ ህይወት ኢንተርነት ዘይብሉ እቲ ጥዑም ህይወት ዘሕልፍ ጓሳ ኣብ ርእሱ ቅጅል ኢልዎ። ሞጎስ እውን ብኸምዚ ዓይነት ጸጋ ዝዓበየ ሰብ እዩ። ህይወት ጉስነት ንሞጎስ እቲ ዘይምኖ ህይወት እዩ። ሞጎስ ኣብ ዓዶም ካብ ብንእሱ ውዑይ ብምንባሩ ወዲ ገብረ መስቀል ዝጽጋባ ክበሃል ከሎ ንሱ ደስ ኢልዎ ዘስተማቕሮ ዝነበረ ምስ ሰብ ምባኣስን መዛንኻ ፈጊእኻ ገዛ ምእታውን እዩ። ቀንዲ ዝልለየሉ ባህርያቱ ግን ኣባጊዕ መሪሑ በረኻ ዓዶም ምስ ተቐልቀሎ በቲ ብርቱዕ ድምፂ ገይሩ ነተን መናቲለ በረኻ ካብ ሰፈረን ብዘይልበን ወፂአን ብኸልቡ ከም ዝስለባ ይገብረን ምንባር እዩ። ብኻልእ እውን ኣባጊዕ ሕዛእቲ ዓዱ ኣስሪቑ ወይ ድማ ጥዑይ እኽሊ ኣብሊዑ ኣጽጊብወን ስለ ዝኣቱ መን ከም ወዲ ገብረ መስቀል ዝብሉ ወለዲ ኣይሳኑን ነይሮም። ገለ ወለዲ ድማ ስድ ኢሎም ዝገልጽዎ ኣዝዮም ብዙሓት እዮም። ምኽንያቱ ኪኖ ደቆም ምፍጋእ ሓሊፉ ጥሪቶምን ኣባጊዖምን እውን ብሞጎስ ተሰይረንን ሰንኪለንን እየን። ድሕሪ እዚ ጎቢዙ ናብ ገድሊ ኸይዱ እውን ብዙሓት ውግኣት ተሳቲፉ ናጽነት ምስ ኮነ ኣትዩ ዝቐጸለ ናይ ዶባት ግጭት እውን ብሓዊ ተጋጭብ እዩ። ብፎኪስ ማህረምቲ እውን ወፂኡ። ካብዚ ዝገደደ ኣብ ስደት እውን ክንደይ መከራን ሞትን ሓሊፉ ክሳብታ ዝነበራ ሰዓት እልፊ ዘይብሉ ሽግር ዝተጻወረ ሞጎስ ቀጻሊ ንህይወቱ እንዳዘከረ ክነብርን ነቲ ዘለዎ ህይወት ከመስግንን ዝኽእለሉ ደረጃ በፂሑ እዩ። ኣብዚ ኩሉ ሓሳብ ከሎ እዩ ብማዕዶ ሓደ ጋሻ ናብ ገዝኡ ክመጽእ ዝረኣዮ። እቲ ዝመጽእ ዝነበረ ጋሻ ጽቡቅ ገይሩ ዝፈልጦ ሰብ እዩ። ካብ መጀመርታ ሕማም ናይ ኤልሳ ኣትሒዙ ኣብ ጎኖም ኮይኑ ዝሕግዞም ዝነበረ ፈታዊኦም እዩ። እይታ ሞጎስ፣ እንታይ ደኣ ኣብዚ በይንኻ? ገርመካ እዩ። ከም ኣረጊት ጸሓይ ክንጽሎ ጀሚርና ጆን ሓወይ። ዋ ዋ ዋ ዋ፣ ከምኡ ኣይትበል። ምዃን ከኣ እንታይ ክትደግም ኣታ ሞጎስ? ሎሚ ደኣ ኣሪግካ ኢኻ እኮ። ኤልሳ ኸ ደሓን ድያ? ደሓን እያ እቶ። ሞጎስ መሪሕዎ ንውሽጢ ገዛ ኣተወ። እታ ኣሪግካ እንዲኻ ትብል ቃል ናይ ጆን ግን ምውሓጥ ኣበየቶ። ንሱ ከም ዝኣረገን እንዳፈለጠ ክቕበል ግን ኣይደልን እዩ። ንጆን የእትይዎ ንሱ ካብታ ኣብ ጥቕኦም ዝነበረት እንዳ ድኳን ኮካ ከምጽእ ኢሉ ከደ። ኤልሳ ከመይ ኣለኺ? ደሓን እየ ጆን ሓወይ። ብኽልተ ጎነይ ግን ቃንዛ ኣይጸርክዎን። እንታይ ግን እቲ ጸገም ኣንቲ ኤልሳ? እንታይ ፈሊጠ? ግን ከኣ እዚ ጎነይ ክልቲኡ ማይ ይመልእ ኣሎ። ክድቅስ ኣይክእልን እየ። ክልተ ጎነይ ስለ ዘቐንዝወኒ ከምዛ ትርእየኒ ኮፍ ኢለ እየ ዝሓድር። ኣንታ ጆን ሓወይ ናተይስ ደሓን። እዚ ምስኪን ፍጥረት ሞጎስ ግን ለኪመዮ። ዘይምሱል መሲሉ ምስኪናይ። ኖ ኖ ኖ ኖ፣ ከምኡ ኣይትበሊ ኣቲ ኤልሳ። ብዓቢኡ ከማን ንስኺ ዘለኽዮ። ጆን ሓወይ፣ ፍቓደኛ እንተኾንካ ሓደ መዓልቲ ምውዓልካ እሞ ምጻእ። ኣነ ኩሉ ናተይ ታሪኽ ከዕልለካ ይደሊ ኣለኹ። ናተይ ታሪኽ ጥራይ እውን ኣይኮንኩን ከዕልለካ። ኩለን ኣብ ስዑዲ ዓረብ ዘለዋ ኣሕዋትና ዘሕልፍኦ ሽግር፣ ግፍዒ፣ መከራ ሓደ ብሓደ ክዘንትወልካ እየ። ኤልሳ፣ መጀመርታ እሞ ንስኺ ጥዕናኺ ይመለስ፣ እሱ ቀስ ኢልና ክነርክበሉ ኢና። ደሓን፣ ኣብ ቀረባ ግዜ ጥራይ ምጻኒ። ኣነ ካብዚ ሕማም እዚ ክወጸሉ ዝኽእል ዕድል ፈጺሙ ኣይረኣየንን እዩ። ቅድሚ ምማተይ ግን ግድን ኣብ ውሽጠይ ዘሎ ታሪኽ ክነግረካ ኣለኒ። ከምኡ ኣይትበሊ ኣቲ ኤልሳ። ተስፋ እኮ እዩ እቲ ዝዓበየ ጥዕና። ክሳዕ መዓስ እሞ ተስፋ ክገብር? ንዓይ ተስፋ ዝበሃል የብለይን። እዛ ዝብለካ ዘለኹ ጥራይ ኣብ ዝሓጸረት ግዜ ግበረለይ። ኣብ መንጎ ዕላሎም ሞጎስ ሓንቲ ጥርሙዝ ኮካ ሒዙ ህሩግ ስለ ዝበሎም፣ ነቲ ጀሚሮሞ ዝጸንሑ ዕላል ኣቋሪጾም ሓበራዊ ዕላል ቀጸሉ። ሃሎ ሴም፣ ናበይ ደኣ ኬድካ? ዳንኤል ዝተደወለትሉ ሞባይል ኣብ እዝኑ ኣጸጊዑ ንሴም ትርር ኢሉ ሕቶ ኣቕሪብሉ። ሂታ ዳኒ፣ ኣብዚ ከባቢ እየ ዘለኹ፣ ክመጸካ? ቀልጢፍካ ምጻእ፣ ሓድሽ ነገር ኣሎ። ሴም ካብ ሳሮን ርሒቑ እዩ ክዛረብ ጸኒሑ። ሳሮን ኩሉ ነገር እዩ ተሓዋዊስዋ ነይሩ። በቲ ዝወሰደቶ ስጉምቲ እውን ዕግብቲ ኣይነበረትን። ኣብ ሴም ፈጺሙ እምነት ኣይነበራን። ሴም ቅድሚ ገለ መዓልታት ናብ ስራሓ መጺኡ ዝተላለያ ሰብ እዩ። ናብቲ በረኻ እንታይ ክገብር መጺኡ ዝብል ናይ በይና ሓሳብ እውን ነይርዋ እዩ። ካብኡ እውን ሃዲማ ክተምልጥ ዘይሓሰበት ኣይኮነትን። ኣብ ርእሲ እቲ ብቐሊሉ ጎዩ ከርክባ ዝኽእል፣ እቲ በረኻ እውን ስለ ዘይትፈልጦ ካልእ ዝገደደ ሽግር ከይተምጽኣ ስቕ ኢላ ነይራ። ሴም ቴሌፎን ምስ ወደአ ናብኣ ተመሊሱ፣ ሳሮን፣ ንስኺ ኣብዚ ክትጸንሒ ኢኺ። ኣነ ድማ ናብ ዳንኤል በጺሐ ክመጽእ እየ። ኣብዚ በረኻ በይነይ ገዲፍካኒ ክትከይድ? ደሓን፣ ኣይትፍርሒ፣ ዋላ ሓደ የለን። ሳሮን ካብ ሓራይ ወጻኢ ካልእ ኣማራጺ ኣይነበራን። ክሳብ እታ ሰዓት እቲኣ ምጭዋያ ዝኾነ ፍርሒ ኣይፈጠረላን ነይሩ። ሽዑ ግን ጉዳያ ቀሊል ከም ዘይኮነ፣ ኣብቲ በረኻ እውን ከጋጥማ ዝኽእል ሽግራት ገሚታ ውሽጣ ፍርሕ ፍርሕ ክብል ተፈለጣ። ሴም ኣብቲ በረኻ ገዲፍዋ በይኑ ናብቲ ናይ ዳንኤል መናፈሻ ተመልሰ። ነታ በይና ዝገደፋ ሳሮን እንዳዘከረ ብልቡ ደንጊጽላ። ካብቲ ሓደገኛ ዳንኤል ከድሕና ይሓስብ ነይሩ። ንዝኾነት ጓል ሓሊላ ዘይፈልጥ፣ ኣብ ሳሮን ግን ልቡ ብድንጋጸ ምምላኣ ከይገረሞ ኣይተረፈን። ክንደይ ደቂ ኣንስትዮ ኣሕዋቱ ግዳይ ዳንኤል ክኾና እንከለዋ ስቕ ኢሉ ይዕዘብ ከም ዘይነበረ፣ ንሳሮን ግን ህይወቱ ኣብ ሓደጋ ኣእትዩ ከድሕና ወሲኑ። ሴም ንዳንኤል ዝፈልጠሉ ምስጢር ብዙሕ እዩ ነይርዎ። እቲ ናይ ዳንኤል ሓጢኣት ኣብታ ምስኪን ፍጥረት ሳሮን ከይወርድ እዩ ድማ ህይወቱ ደጊሙ ናብ ሓደጋ ዘእትዋ ዝነበረ። ዳንኤል ብዘይካ እቲ ሓደገኛ ዝኾነ ባህርያቱን ኩሉ ዝገበሮ ገበናትን ውሑዳት ሰባት ዝፈልጥዎ ሕማም HIV እውን ኣብ ደሙ ኣለዎ። ሳሮን ድሕሪ ናይ ሴም ምኻዱ በይና ብፍርሒ ተሸቑሪራ ጸኒሓ፣ መሊሱ ንፍርሓ ዝውስኽ ድምጺ ሰብ ሰምዐት። ካብቲ ዝጸንሐቶ ክፍቲ ቦታ ናብ ትሕቲ ሓንቲ ዓባይ ገረብ ኣትያ ተሓቢኣ ነቲ ድምጺ ክሳብ ዝቐርባ ትከታተሎ ነይራ። ዳንኤል ምስ ዓጀብቱ ናብኣ ገጹ ክቐርብ ምስ ረኣየቶ ድማ ነብሳ ብፍርሒ ፈጥፈጥ ክብል ጀመረ። ዳዊትን ሞጎስን ሰዓት 5 ናይ ምሸት እዩ ነይሩ ቆጸሮኦም። ዳዊት ከም ቆጸሮኦም ኣብታ ዝተባሃልዋ ቦታ ተጸበዮ። ሞጎስ እውን ብወገኑ ነታ ኣብ ዓራት ተደርብያ ዝነበረት በዓልቲ ቤቱ ኤልሳ ደሓን ኩኒ ኢልዋ ተበገሰ። ሞጎስ ምሸት ከም ዘይምለስ ንሓንቲ ለይቲ ጠፊኡ መግቢ ሒዙ ክምለስ ምዃኑ እዩ ነጊርዋ እምበር፣ ነቲ ምእንታኣ ክብል ኣማራጺ ስኢኑ ዝኣትዎ ዝነበረ ጸገም ፈጺሙ ኣየተንብሃላን። እሞ ሞጎስ፣ እዚኣ ናትካ እያ። ዳዊት ምስ ተራኸቡ ሒዝዋ ዝመጸ ሽጉጥ ኣውጺኡ ንሞጎስ ኣቐበሎ። ሞጎስ ነታ ሽጉጥ ተቐቢሉ ጽቡቕ ገይሩ ጠመታ። እቲ ጉዳይ ቀሊል ከም ዘይኮነ ክርዳእ ኣይተጸገመን። ንነብሱ ኣጆኺ ኢልዋ። ካብቲ ሰዓትን ቦታን ንድሕሪት ዝበሃል ነገር የለን። በቃ ዳዊት ክሕግዞ ወሲኑ ተዳለወ። እዚ ትሪኦ ዘለኻ ሰብ ድማ ንሱ እዩ። ዳንኤል እዩ ሽሙ። ዳዊት ኣብ ሞባይሉ ከፊቱ ስእሊ ናይ ዳንኤል ኣርኣዮ። ሞጎስ እታ ስእሊ ምስ ረኣያ ኣይተዛረበን። ስምባዲኡ ንውሽጢ ጥራይ ገይርዎ። ቅድሚኡ ንዳንኤል ጽቡቕ ገይሩ እዩ ዝፈልጦ። ስእሊ ናይ ዳንኤል ክርእን እቶም ኩሎም ኣብ በረኻታት ሲናይ ኩሊቶም ክውሰድን ደሞም ክፈስስን ዝረኣዮም መጓዕዝቱን ብጾቱን መተዓቢቱን ኣብ ዓይኑ ቅጅል ክብልዎ ሓደ ኮነ። ሴም ናብ መናፈሻ ናይ ዳንኤል ምስ በጽሐ ናብታ ናይ ዳንኤል መደቀሲ ክፍሊ ከይዱ ኣይረኸቦን። ትኽ ኢሉ ናብታ ካቤልን ዓቃን ተኣሲሮሙላ ዝነበሩ ክፍሊ ከይዱ ነቲ ዋርድያ ረኸቦ። እቲ ዋርድያ ዳንኤል ናበይ ከም ዝኸደ ምስ ነገሮ ሴም ሓድሽ ሓሳብ መጾ። ናብ ዓቃን ካቤልን ኣትዩ እቲ ጉዳይ ኩሉ ክነግሮም እሞ ኣብ ጎኑ ክኾኑ ጽቡቕ ገይሩ ከረድኦም ሓሳብ መጺሉ። ኣብታ ሰዓት ንሳሮን ክሕግዛ እንተኾይኑ ናይ ግድን ሓገዝቲ የድልይዎ ነይሮም እዮም። ነቲ ዋርድያ ድማ ማዕጾ ክፈተለይ ኢሉ ኣዚዝዎ። እቲ ዋርድያ ሴም የማናይ ኢድ ናይ ዳንኤል ምዃኑ ስለ ዝፈልጥ ማዕጾ ከፊቱ ብዘይ ጸገም ኣእተዎ። ሴም ናብ ውሽጢ ናብቲ ገዛ ኣትዩ ምስኦም ኮፍ በለ። ሕራይ ዓቃ፣ ሕጂ ትምክሕትኻ ተሪፉ ክንረዳዳእ እየ መጺአካ ዘለኹ። ኣብ ነብስኻ ዘውረድክዎ ማህሰይቲ ድማ ኣይትሓዘለይ። ዓቃ ኣይመለሰሉን። ቀው ኢሉ ጥራይ ጠሚትዎ። ኣጠማምትኡ ናይ ሕርቃን እዩ ነይሩ። ካቤል ግን ስቕ ኢሉ ካብ ምስማዕ ሓሊፉ ሓንቲ ዘረባ እውን ኣየውፀን። ሕጂ ሓደ ሓሳብ ኣለኒ። እቲ ሓሳብ ክነግረኩም እየ። ተተቐቢልኩሞ ንኹልና ዝሓሸ ምዃኑ እዩ። ቅድሚ ዝኾነ ሓሳብ ምንጋረይ ግን ሓንቲ ሕቶ ክሓተኩም እየ። ሴም ጎራሕ ስለ ዝኾነ ሳሮን ንሓዲኦም ዓርኮም ወይ ኣፍቃሪቶም ከይትኸውን ስለ ዝሰግአ እዩ እዛ ሕቶ ክትንጽረሉ ክሓቶም መሪጹ። ሳሮን ኣፍቃሪ ኣለዋ ዶ? እዛ ሕቶ ካብ ክልቲኦም መልሲ ረኸበላን። ዓቃ ንካቤል ብርእሱ ነቕኒቑ ዋላ ሓንቲ ዘረባ ከይዛረብ ምልክት ኣመሓላለፈሉ። ሴም ንዓቃ ምልክት ክገብር ከሎ ስለ ዝረኣዮ፣ ድሓን ብዝኾነ ትፈትውዋ ወይ ተፍቅርዋ ትኾኑ ወይ ድማ ንገሊኹም ዓርክኹም ትኸውን፣ እዚ ብዘየገድስ ግን ዳንኤል ይጨውይዋ ዘሎ። ሕጂ ግን እቲ ቀንዲ ስክፍታ ፈጢሩለይ ዘሎ እዛ ቆልዓ ክልግማ እዩ። ዳንኤል HIV ኤድስ ኣለዎ። እንታይ? እንታይ ኢልካ? ካቤል ካብ ዝነበሮ ነጢሩ ተስአ። ዓቃ እውን ብሓይሊ ተሲኡ ምስ ካቤል ኮይኖም ንሴም ክሃርምዎ ተዳለዉ። ሴም ነታ ኣብ ዕጥቁ ዝነበረት ሽጉጥ ብኢዱ ሒዙ ክትንክፍዎ ተጸበዮም። ካቤልን ዓቃን ናይ ሴም ኣብ ዕጥቁ ዝነበረት ሽጉጥ ምስ ረኣይዋ፣ ክልቲኦም ሓሲቦሞ ዝነበሩ ገዲፎም ዝብሎም ክሰምዑ ተጸበዩ። ሴም ካብ ዝነበሮ ኣይተስአን። ከምዚ ዝሓሉ ምስ ረኣዮም፣ ብኢዱ ሒዝዋ ዝነበረ ሽጉጥ ፈንዩ ኮፍ ክብሉ ዓደሞም። ሕጂ ንኹልና ዘርብሕ ክዛረብ ስምዑኒ። እዛ ቆልዓ መታን ከይትብደል ካብዚ ርጉም ሰብ ነድሕና። ዓቃ፣ ብዛዕባ ዳንኤል ትፈልጥ ኢኻ። እዚ ወዲ ከይልክም ኣብ ጎኒ ክትኮን እየ ዝደሊ ዘለኹ። ዋ፣ ዘይከውን? ዝጨዋኻና ሰብ ኣንጻር ፈታዊኻ ክትበኣስ ከመይ ጌርና ክንኣምነካ ትጽበ? ካቤል ኣብ ርእሲ ሴም ዝኾነ ይኹን እምነት ከም ዘይነበሮ እዩ ተዛሪቡ። ሴም ግን ካብቲ ቦታ ኣውጺኡ ናብቲ ንሳሮን ዝገደፋ ቦታ ክወስዶም ምዃኑ ቃል ኣተወሎም። ንሶም እውን ካብ ዘለናዮ ዝኸፍእ ስለ ዘየለ ምስኡ ንኺድ ኢሎም ሰለስቲኦም ተበጊሶም ካብቲ መናፈሻ ወጺኦም ናብቲ ሳሮን ዝነበረትሉ ቦታ ብሴም ተመሪሖም ከዱ። ኣብኡ ምስ በጽሑ ግን ሳሮን ኣብ ዝገደፋ ቦታ ኣይጸንሐቶን። ሴም ሰንቢዱ ቀባሕባሕ በለ። ዓው ኢሉ ሳሮን ኢሉ ጸውዐ። ዝኾነ ዝረኸቦ መልሲ ግን ኣይነበረን። ሴም፣ እዚ ምትላል ገዲፍካ ሰብ ኮንካ ቀረበና። ናብዚ እንታይ ክትገብር ኢኻ ኣምጺኻያ? እመኑኒ፣ ኣነ ብልክዕ ኣብ መጀመርታ ሰልዲ ደልየ ኣብ ምጭዋይ ናይ ሳሮን ተሳቲፈ። ድሓር ግን ኩሉ ሕስብ ተበልክዋ ደንጊጻትኒ። ወላ ሓንቲ ዘይትፈልጥ ምስኪን ሰብ ምዃና ርእየ። ክትብደል እውን ኣይደለኹን። ዋ፣ እሞ ናበይ ደኣ እሞ ኣቢላ ሕጂ? ካቤል እዩ ደጊሙ ካልኣይቲ ሕቶ ኣቕሪቡሉ። ሴም ግን ነታ ሕቶ ቀልጢፉ ኣይመለሳን። ንኽምልሳ እውን ዓቕሚ ኣይነበሮን። ሳሮን ናበይ ከም ዝኸደት ካብ ግምት ወጻኢ ርግጸኛ ኮይኑ ክምልስ ኣይክእልን እዩ። ኣቱም ሰባት ንዓይ ኣይተዋጥሩኒ። ግዳ ሕጂ ኣሕዋት ኮይንና እዛ ቆልዓ ብኸመይ ነድሕና ንዘራረብ። ዓቃን ሴም ዘረብኡ ክሳብ ዝውድእ ስቕ ኢሉ ኣትኪሉ ክጥምቶ ጸኒሑ፣ ሴም ሓቁ ይሃሉ ኣይሃሉ ኣብ ምድሓን ንሳሮን እንተ ደኣ ሓጊዝዎም ዓቢ ነገር ምዃኑ ኣመነ። ምናልባት ምስ ዳንኤል ዘዳለውዎ መጻወድያ ከይከውን ዝብል ሓሳብ ነይርዎ እዩ። ንምንታይ ዕላማ እሞ ናብቲ በረኻ መሪሕዎም ክመጽእ ድማ ካልእ ንልቡ ዝመቐለ ጉዳይ ነይሩ። ሴም ብልቡ ከም ዝተጣዕሰ ኣሚንዎ። ንሱ ንባዕሉ እውን ሃንደበት እዩ ካብ ዝነበሮ ጸላም ህይወት ተገላጊሉ። ደሓን ሴም፣ ሕጂ ኩሉ ንግደፎ እሞ፣ ንስኻ ኸ እንታይ ትግምት? ናበይ ክትከይድ ትኽእል ኢልካ ትሓስብ? ኣነ ብዙሕ ግምት የብለይን። ምናልባት ግን እቶም ሓለውቲ ረኺቦማ ክኾኑ ይኽእሉ እዮም። ወይ ድማ ከይረኽብዋ ኣብዚ በረኻ ተሓቢኣ ትህሉ። ኣብዚ በረኻ እንተ ንደልያ ዝሓሸ ኮይኑ ይስምዓኒ። ጽቡቕ። እሞ ሽጉጥ ምሽ ኣላትካ? ናብቲ መናፈሻ ንመለስ። ዋ፣ ኣታ ዓቃ ዓርከይ ዘይከውን ኣይትዛረብ። እንዳፈለጥካ? ዳንኤልስ ንዓይ ጥዑይ ሽጉጥ ክበኒ ኢልካ ትሓስብ? እዚ ሽጉጥ ሳክት እዩ። እታ ኣብ ዕጥቁ ዝነበረት ሽጉጥ መዚዙ ኣውጺኡ ንኽልቲኦም ምስ ኣርኣዮም ክልቲኦም ሰንበዱ። ሴም ሒዝዋ ዝነበረ መፈራርሒ ደኣ እምበር ተኲሳ ሰብ ክትቀትል ዓቕሚ ዘለዋ ሽጉጥ ኣይነበረትን። እዚ ንኻብኤል እዩ ሓድሽ ነይሩ እምበር ንዓቃ ልሙድ ተርእዮ እዩ። ብዙሓት ሃፍታማት ዝጥቀምሉ ሜላ ምዃኑ ኣብተን ዝተጓዓዘለን ናይ ኣዋርሕ ናይ ጥፍኣት ግዜ ተማሂርዎ እዩ። እሞ ደሓን፣ ሕጂ ብልብኻ ክትሕግዘና ካብ ተበገስካ፣ ንዳንኤል ደውለሉ እሞ ብዛዕባ ሳሮን ከኣ ሕተቶ። ሴም እታ ዝመጸቶ ሕቶ ከባድ እያ ነይራ። ዝኾነ መልሲ እውን ኣይሃበን። ካብኤልን ዓቃን መልሲ ምስ ሰኣኑ ክልቲኦም ተጠማመቱ። ሴም፣ ንምንታይ ናብ ዳንኤል ምድዋል ከቢድካ? ምሽ ሓዋት ኮይና ንድሕና ክትብል ጸኒሕካ? ዓቃ፣ እምነት ኣይተጉድሉ። ኣነ ብዘይ ቀልዓለም እዛ ቆልዓ ክትብድል ኣይደለኹን ኣለኹ። እቲ ካልእ ስብእነትና ካልእ እዩ። ዳንኤል ሓደገኛ ሰብ እዩ። ሕጂ እንተ ደዊልናሉ ድማ ኣብዛ ዘለናያ ክመጸና እዩ። ኣብ ሞባይሉ መቆጻጸሪ ኣፕሊኬሽን ከም ዘለዎ ጽቡቕ ጌርካ ትፈልጥ ኢኻ። ግድን ንደውለሉ ዝመጸ ይምጻእ እንተልኩም ግን ንዓይ ጸገም የብለይን። ካብኤል በቲ ዝመልኮ ሞዩ ስለ ዝመጾ፣ ደሓን ሞባይልካ ሃበኒ እሞ ኢሉ ዝተማሃረሉ ሞያ ስለ ዝነበረ ሞባይል ከፊቱ እቲ መቆጻጸሪ ኣፕሊኬሽን ኣለዮ። ኣብ ርእሲ ሴም ድማ ደሓን ዝኾነ እምነት ኣሕደሩ። ዲና ኣሜሪካ ምስ ኣተወት ኣብ ኤርፖርት ትቕበላ ዝተጸበየቶ ሰብ ኣይጸንሓን። ቴሌፎን ደዊላ ከም ዝኣተወት ምስ ነገረቶ ግን ንሳ ትኣትወሉ ሰዓት ከም ዘጋገየ ነጊሩ ታክሲ ጌራ ክትመጽእ እዩ ሓቢርዋ። ዲና ዝኾነ ርእይቶ ኣይሃበትን። ታክሲ ሒዛ ንገዛ እንዳኸደት እንከላ ኣብ ርእሳ ብዙሕ ሓሳብ ተመላለሳ። እቲ ዝወሰደቶ ስጉምቲ ጌጋ ምዃኑ ብቕኑዕ ሕልና ወቐሳ ይመጻ ነይሩ እዩ። ናይ ምሰል ፍሽኽታ ኣብ ገጻ ኣቐሚጣ ብሓይሊ ጽቡቕ ውሳነ ከም ዝወሰነት ንውሽጣ ክተእምን ተቓለሰት። ኣብ ውሳነኣ ዕግብቲ ምዃና ብሓይሊ ክትኣምን ጸኒሓ፣ ንምንታይ ግን ንሳሮን ጓለይ እዚ ሓቂ ዘይነገርክዋ ኢላ ብዘይ ምንጋራ ካብ ሳሮን ክመጻ ዝኽእል ጽልኢ ከቢድ ከም ዝኸውን ኣመነት። መዳ ማለት ኣብ ኣሜሪካ ምስ ኣተወት ዝተላለየቶ ወዲ ኮይኑ፣ ኣብ ፈለማ ዝኣተወትሉ ብዙሕ ዝሕግዛ ዝነበረ፣ ደሓር ግን ብጠባዩን ምስሉይ ቃላቱን ኣብ ዓሚቕ ፍቕሪ ዘእተዋ ብዕድመ እውን ዝንእሳ መንእሰይ እዩ። ዳዊት ስራሕ ስለ ዝበዝሖ ደኺሙ ምሸት ገዛ ኣትዩ ቀልጢፉ ስለ ዝድቅስ ከምቲ ዝድለ ኣየዕልላን ፍቕሪ ኣይህባን እዩ። መዳ ግን ምሉእ ግዜ ሂቡ ስለ ዘዕልላ ዝያዳ ምስ ዳዊት ምስ መዳ እያ ግዜ ተሕልፍ ነይራ። ዋላ ኣብ ዕላሎም እውን ኣይራኸቡን እዮም። ዳዊት ብዕድመ ዕብይ ዝበለ ስለ ዝኾነ ከምቲ መዳ ገይሩ ዘዕልላ ገይሩ ኣየዘናግዓን እዩ። እቲ ሓቀኛ ስምዒት ፍቕሪ ኢላ ንሳ ትገልጾ ምስ መዳ ጥራይ ከም ዝተሰምዓ እያ ትኣምን። ምስ ዳዊት ብዙሕ ግዜ እውን ኣየሕለፈትን። ገና ተመርዕዮም ሓንቲ ቆልዓ ወሊዶም ዳዊት ኣብ ከርተት እንከሎ ንሳ ንኣሜሪካ ወጺኣ። እቲ ዝበዝሐ ግዜ ምስ መዳ ኣሕሊፋቶ። ኣብ ዝበለጹ ቦታታት እንዳወሰደ ጥዑም ቃላት እንዳስምዐ ልባ ዝዘመተ መዳ ሓዳራን ጓላን ገዲፋ ኣሜሪካ ከም ትምለሶ ገይርዋ እዩ። ታክሲ ኣብ ዝተሓበሮ ቦታ ምስ በጽሐ ካብ ዝነበረቶ ዓሚቕ ሓሳብ ኣበራበራ። ዲና ሰልዲ ከፊላ ቦርስኣ ኣውሪዳ ናብ ገዛ መዳ ኣተወት። መዳ ካምፔኔላ ክትህረም ምስ ሰምዓ ኣብ ገዝኡ ዝነበረ ካሜራ ርእዩ ዲና ምዃና ኣረጋጊጹ ማዕጾ ከፈታ። ከምቲ ዝድለ ጽቡቕ ገይሩ ሰላም ኣይበላን። ንሳ ግን ነዊሕ ዓመታት ከም ዝተፈለየቶ ጥምጥም ኢላ ምፍላይ ኣበየቶ። መዳ ክሳብ ክንድኡ ትውስን ኣይመሰሎን። ብዕድመ ስለ ትዓብዮ ምስኣ ናይ ምንባር ድሌት ኣይነበሮን። ክመጸካ እየ ክትብሎ እንከላ ንኣፉ እምበር ክሳብ ክንድኡ ወሲና ትመጾ ዝብል ግምት ኣይነበሮን። ዳንኤል ደዊሉ ብዛዕባ ዲና ዝበሎም ፍጹም ድቃስ ኣይሃቦን። ንሱ መሳርሕቲ ዳንኤል እዩ። ምስ ዳንኤል ኣብ ብዙሕ ሕማቕን ጽቡቕን ስራሓት ብሓንሳብ ተሳቲፎም እዮም። ኣብ ኣሜሪካ ኮይኑ ካብቶም ቀንዲ ናይ ዳንኤል ገንዘብ ዝሕዙ ሰባት እዩ እውን። ኩሉ ዝገብርዎ እውን ይነጋገሩ እዮም። ዲና ገርሂ ልባ ከይፈለጠት ቀንዲ ዳንኤል ዝሓገዛ መዳ ሓንቲ ጓል ኣብ ካምፓላ ኣላ እሞ ክመጸካ እየ ትብለኒ ኣላ። ንስኻ ዘይትላለያ ምስ በሎ መን ምዃና ኣረጋጊጹ ንጥቕሙ ክብል ይውሰዳ ኢሉ ባዕሉ ሓጊዙ ኣፋንይዋ። መዳ ዋላ መጺኣ እውን ክቕበላ ኣይደልን ነይሩ። ዳንኤል ድሕሪ ንዲና ምፍናዉ ንመዳ ደዊሉ ዲና ብዙሕ መስተ ከም ዝሰተየት ኣስትዩ እውን ምስኣ ርክብ ከም ዝገበረ ምስ ነገሮ ንመዳ ፈጺሙ ኣይተዋሕጠሉን። ባዕሉ መስተ ከም ዘየልመዳ በቲ ጌራቶ ኢሉ ዳንኤል ዝነገሮ ተግባራት ዲና ሓሪቑ ትምጻእ እሞ ደሓን ክሕርራ ኢሉ ከሕንሕነላ እዩ ጸኒሑ። ዳንኤል ምስ ዲና ዝገበሮ ርክብ ኣይነበሮን። ኮነ ኢሉ ንመዳ ከንክሶ እሞ ኣብ ርእሲ ዲና ሕማቕ በደል ከውርድ ዳዊት ድማ ክሓርር ኢሉ ዘምጽኦ ሓሳብ እዩ ነይሩ። መዳ እውን ድሮ ኮፍ ከይበለት እንከላ ኣብ ርእሲኣ ሕማቕ ጥራይ ክሓስብን ክሕንሕንን ጀመረ። ሴም ካብቲ በረኻ መሪሕዎም ብእግሮም ናብ ገምገም ባሕሪ ቀላይ ቪክቶርያ ቀሪቦም ናይ ግሊ ጃልባ ረኺቦም ዋጋ ተሰማሚዖም ተቐላጢፎም ንካምፓላ ኣተዉ። ካምፓላ ምስ ኣተዉ ድማ ካቢኤል መሪሕዎም ናብ ገዛ ዳዊት ከዱ። ገዛ ዳዊት ግን ተዓጽዩ ክልተ ዋርድያ ጥራይ እዮም ጸኒሖሞም። ምእታው ምስ ኣበይዎም ድማ ናብ ገዛ ካቢኤል ከዱ። ካቢኤል ካንሸሎ ገዝኡ ርግጽ ምስ ኣበለ ሜላት ኣብ ኣፍ ደገ ገዝኡ ኩርምይ ኢላ ረኣያ። ልቡ ብስንባደ ትርግታ ወሰኸት። ዓቃ ናብቲ ገዛ ክኸይድ ኣይደለየን ነይሩ። ፈትዩ ከይፈተወ ግን ምስኦም ነይሩ። ሜላት ንካቢኤል ሪኣ ካብ ዝነበረቶ ተሲኣ ብጉያ ናብ ካቢኤል ከይዳ ኣብ ሕቑፉ ተጠምጢማ መሪር ብኽያት በኸየት። እዚ ኩሉ ብዓይኑ ዝርኢ ዝነበረ ዓቃ ዝገብሮ ጠፊእዎ ነብሱን ፈጥፈጠ። ክሰዓር ስለ ዘይደለየ ግን ሓይሉ ኣኻኺቡ ብትብዓት መከተ። ካቢኤል ኣፍ ደገ ገዝኡ ምስ በጽሐ ጅቡኡ ሃሰስ ኢሉ መፍትሕ ሰኣነ። ምስ ንብረቱ ከም ዝተሓደገ ዘኪሩ ናብ ገዛ ሜላት መሪሕዎም ኣተወ። ሜላት ተሓጒሳ ስለ ዝነበረት ማይ ክትቅርበሎም ኣብ ኣርማድዮ ሃሰስ እንተበለት ዋላ ሓንቲ ብኬሪ ኣይነበራን። ኩሉ ብኬርታታ ብሕርቃን ሴራቶ እያ። ካቢኤል ሞባይል ክትህቦ ምስ ሓተታ ድማ ሞባይል ኣቐበለቶ። እንታይ ደኣ? ሰላም ባብልዮም። እዚ እኮ ትፈልጥዮ ኢኺ ብቐዳማይ ምሳይ መጺኡ ነይሩ። እዚ ግን ሴም እዩ ዝበሃል። ሜላት ኢዳ ሰዲዳ ንሴም ቀዲማ ሰላም በለቶ። ቀጺላ ናብ ዓቃ ከደት። ንዓቃ ኢዱ ምስ ሓዘቶ ዓቃ ብሓንሳብ ማይ ኮነ። ራጽ ካብ መታልሑ ኮረር ኮረር ኣበለ። ኢዳ ኣትሪሩ ከም ዝሓዛ ኣይርድኦን ነይሩ። ምፍናው ምስ ኣበያ ብሓይሊ ክትስሕቦ እንከላ ካቢኤል ኣማዕዲሩ ሂብዋ። እቲ ኩሉ ዝጥርጥሮ ዝነበረ ተወሳኺ መረጋገጺ ከም ዝረኸበ ርእሱ ነቕኒቑ ናብ ሞባይል ምድዋል ኣተወ። ቴሌፎን ክትጽውዕ ምስ ጀመረት ሴምን ዓቃን ድምጺ ዳዊት ክሰምዑ ተጸበዩ። ዓቃ ካብቲ ገዛ ቀልጢፉ ክወጽእ ደልዩ። ምኽንያቱ ኣብ መቓብር ፍቕሩ ዝኣተወ ኮይኑ ተሰሚዕዎ። ሃለው ዳዊት ትብል ናይ ካቢኤል ድምጺ ክትወጽእን ዓቃ ኣብ ፊቱ ሓንቲ ስእሊ ክርእን ሓደ እዩ ነይሩ። እታ ስእሊ ናይ ካቢኤል ኮይና "I love you ካፒ" ዝብል ጽሑፍ ዝነበራ እያ። ሜላት ዝገበረቶ ስእሊ ስለ ዝነበረ እዚ ንዓቃ ዓብዪ ውድቀት እዩ። ነብሱ እውን ብሓንሳብ ክድምዝዝ ተፈለጦ። በቃ በቃ፣ ሕጂ ፍታ ዝበልካኒ ቦታ ክንመጽእ ኢና። ካቢኤል ምስ ዳዊት ይዘራረብ ነይሩ። ዓቃ ግን ኩሉ ኣይሰምዖን። ንዓናይ ተስእ ምስ በልዎ ግን ተሲኡ ደድሕሪኦም ስዒቡ። ሜላት እውን ናበይ ከም ዝኾኑ ሽም ካቢኤል እንዳጸውዐት ደጋጊማ ሓቲታ። ከይመለሱላ ግን ካብቲ ካንሸሎ ወጺኦም ከዱ። ጆን ሙሉእ መዓልቲ ሰልችዎ ስለ ዝወዓለ ሰዓት 7 ናይ ምሸት ካብ ገዝኡ ወጺኡ ናብታ ኩሉ ግዜ ዘዕርፈላ ንእሽተይ ካፈ ከይዱ ሻሂ ኣዚዙ ኣብ ፌስቡክ ዝጸሓፉ ጠቐምቲ ጽሑፋት ዝበሎም እንተረኸበ ሃሰስ እንዳበለ ከሎ ሓደ ቅድሚ እቲ እዋን ፈጺሙ ርእይዎም ዘይፈልጥ ኣብ መፋርቕ ሱሳታት ዝርከቡ ኢሉ ዝገመቶም ሰብኣይ ኮፍ ኢሎም በይኖም ኮኳ ሒዞም መጽሓፍ ከንብቡ ረኣዮም። ካብ ዝነበራ ሴዳ ተሲኡ ናብቶም ሰብኣይ ከይዱ ጽቡቕ ገይሩ ሰላም በሎም። ምስኦም ኮፍ ክብል ፍቓድ ሓቲቱ ኣውንታዊ መልሲ ምስ ረኸበ፣ ክገርመኩም ኣብዚ ዓዲ ብዙሓት ሽማግለ የለውን እንድዮም። ኣነ ግን ከምዚ ከማኹም ኣቦታት ክርኢ እንከለኹ ግድን እየ ባዕለይ ከይደ ዘዕልሎም። ጽቡቕ ጌርካ ዝወደይ። ካብ ዓቢ ብዙሕ ተመክሮ እዩ ዝርከብ። ኣብዚ ዓዲ ዲኻ ትነብር? እወ፣ ኣብዚ ዓዲ እየ ዝነብር። ብራቮ። ክንደይ ጌርካ ኣብዚ ዓዲ? ሕጂ ደኣ ዳርጋ 7 ዓመት ኮይኑ ኣሎ። እንታይ ትዛረብ ኣለኻ? እሞ ዝኾነ ስራሕ ገለ ከለካ ድዩ? ኣይ፣ ብዙሕ ስራሕ እኳ የብለይን፣ ግን ኣብ ትርፊ ግዜይ ከም ዝተጸገሙ ሰባት ይሕግዝ የማኽር ገለ። ብራቮ ዝወደይ። ኣብዚ ዓዲ ነዊሕ ስለ ዝገበርካ ዝኾነ ጉዳይ ኣሎ ዘምጻኒ እሞ ከዕልለካ፣ ገለ ተሓገዝካኒ ይፍለጥን። ጸገም የለን። ካበይ ዲኹም መጺኹም? ኣነ ንሓጺር ግዜ ካብ ስዑዲ ዓረብ እየ መጺአ። እሞ ደሓን ንገሩኒ እሞ ዝደለኹሞ ክሕግዘኩም እኽእል እየ፣ ጸገም የለን። የቐንየለይ ዝወደይ። ኣብዚ ዓዲ ሓደ ቆልዓ ኣሎ፣ ወደይ ኣይኮነን፣ ግን ግድን ከም ወደይ እየ ዝሪኦ። ከመይ ማለት? ዝያዳ እኮ ቀስ ኢለ ከዕልለካ እየ። ወላዲቱ ንኣይ ቀደም ዓርከያ ነይራ። ክትወልድ ስለ ዘይትኽእል ግን ተፈላሊና። ኣነ ስራሐይ ናይ ማህፀን ዶክተር እየ ነይረ። ቀደም ኣብ ኤርትራ እንከለኹ ብዙሓት ኣዋልድ ጥንሲ ከነጽላ ይመጻኒ ነይረን። ኣነ ፈቓደኛ ኣይነበርኩን ከምኡ ክሰርሕ። ሓደ ግዜ እዛ ዝበልኩኻ ዓርከይ ዝነበረት ጥንሲ ክሰዳ ዝመጻ ኣዋልድ ተራኺብካንስ ጽቡቕ ነይሩ ኢላትኒ። ኣነ ድማ ሓራይ ኢለ ቃል ስለ ዝኣተኹላ፣ ሓደ ግዜ ሓንቲ ንእሽተይ መንእሰይ ጥንሲ ክትሰድድ ትመጻኒ እሞ፣ ኣነ ኸኣ ደዊለ ነታ ዓርከይ ዝነበረት ጽውዓ። ኣብ መንጎ ዕላሎም ጆን ቴሌፎን ተደወለቶ። ሞባይሉ ካብ ጅብኡ ኣውጺኡ ምስ ረኣያ ኤልሳ እያ ትድውለሉ ነይራ። ሄሎ፣ ሄሎ፣ ኤልሳ፣ ደሓን ዲኺ? በጃኻ ደሓን ኣይኮንኩን፣ ደሓን ኣይኮንኩን ጆን ሓወይ። ሞጎስ መጺኡ ጸኒሑ፣ ደድሕሪኡ ድማ ሰባት መጺኦም ወሲዶሞ። ኣመጻጽኡ ናይ ደሓን ኣይኮነን ነይሩ። በጃኻ ኣብ ገዛ ምጻኒ። ጆን ተቐላጢፉ ነቶም ዝተላለዮም ሰብኣይ ቴሌፎኖም ወሲዱ ካብቲ ካፈ ወጺኡ ብጉያ ናብ ኤልሳ ከደ። ሮዛ በይና ኣብ ሳሎን ናይ ገዛኣ ኮፍ ኢላ ሞባይል ሒዛ ምስ ካቤል ዘሕለፈቶ ጥዑም ህይወት ዘዘኪራ ስእልታት ክትርኢ ጸኒሓ፣ ሓንቲ ስእሊ ሪኣ ካብ ኣዒንታ ንብዓት ኮረር ኣበለት። እታ ስእሊ ኣብ ቫላንታይንስ ደይ መዓልቲ ፍቑራት ክልቲኦም ዝተሳእልዋ ስእሊ እያ። ካቤል ናይ ስራሕ መቕሽሽ ረኺቡ ንሳ ክትሕጎሰሉ ካቲም ገዚኡ ኣብ ኣጻብዕታ እንዳገበረላ እንከሎ እተርኢ ስእሊ እያ። ብሓሳባ ድማ ናብታ ምሸት እቲኣ ተመልሰት። እቲ ኩሉ ፈጣሪ እንዳጸውዐት ዝመሓለቶ መሓላታት እውን በብሓደ ብእዝና ተመላለሰ። ሮዛ ቀዳመይቲ ተሓታቲት ኣብ ምፍራስ ፍቕሮም ንሳ ምዃና ተኣሚና ጥራይ ዘይኮነስ፣ ብሕመቓ እውን ነብሳ ኣዋሪዳ ኣይጸገበታን ዝነበረት። ሞባይላ ናብ ሳሎን ደርብያ ምስ ንብዓታ ተቓለሰት። ንካቤል ዳግማይ ትረኽቦ ኣይመስላን ነይሩ። ናታ ሓሳብ ዝነበረ ካቤል ጽሉል ተቐይሩ ኣብ ኣፍ ደገ ገዛ ኮለል ክብል ክውዕል እምበር ካብ ዓይናን ሞባይላን ክጠፍእሲ ትጽቢታ ዘየፍቀዶ እዩ። ደጊማ ንሞባይላ ኣልዒላ ናብ ካቤል ደወለት። ሞባይል ናይ ካቤል ሳልሳይ መዓልቲ ሒዛ ኣይትሰርሕን ነይራ። ኮነ ኢሉ ዓጺዋ በለት እምበር ኣብ ምንታይ ጸበባ ከም ዘሎ ክትሓስብ ኣይከኣለትን። ሶልያና መሓዛኣ ኩሉ ግዜ ኣብ ጎና ኮይና ተረጋግኣ ነይራ። ሽዑ መዓልቲ ግን ንግሆ ምስ ወጸት ኣይተመልሰትን ውዒላ። ሶልያና ምክሕቲ ዝኾነ ወዲ ኣየሽክዓንን ኢላ ትኣምን፣ ብዙሓት ኣወዳት ኣውጺኣ ገንዘቦም ልሒጻ ትድርቢ ደፋርን ነቓጽን ጓል እያ። ሽዑ መዓልቲ ድማ ንሮዛ ዝሽረጥ ሰብ ከም ዝረኸበት ነጊራ ንግሆ ምስ ወጸት እያ። ሮዛ ድማ ምስ መሰየ ጸሚዋ ናብ ሶልያና ደዊላ፣ ኣንቲ ሶልየ፣ እንታይ ደኣ ጠፊእኺ? በጃኺ እባ ጸሚኒ ቀልጢፍኪ ምጺ። ሓራይ ሓራይ ክመጸኪ እየ ሮዝ መሓዛይ። ሮዛ ሶልያና ክትመጻ ብሃንቀውታ እንዳተጸበየት እንከላ ማዕጾ ገዝኣ ድምጺ ክገብር ሰምዐቶ። ብፍንስትራ መጋረጃ ኣልያ ንደገ በቲ ጸላም ተጋዲላ ጠመተት። ሰለስተ ሰባት ኣብ ኣፍ ደገ ገዝኣ ከም ዝነበሩ ትርኢ ነይራ። በዓል መን እዮም ክተለሊ ግን ኣይትኽእልን እያ። ፈሪሓ ሃንደፍ ኢላ ክትከፍቶ ስለ ዘይደለየት መብራህቲ ኣጥፊኣ ናብ ውሽጢ መደቀሲ ክፍሊ ኣትያ ናብ ሶልያና ደዊላ እቲ ኩነታት ኩሉ ነገረታ። ሮዛ ኣብ መደቀሲ ዓራት ኮይና ነቲ ብርቱዕ ድምጺ እንዳሰምዐት ነብሳ ፈጥፈጥ ክብል ጀመረ። መን ኢኻ? ንሳ ጥራይ ትሰምዖ ትሑት ድምጺ ነይሩ። ሞባይላ ክትጠውቕ እውን ሓይሊ ኣይነበራን። ክልቲኤን ኣእዳዋ ፈጥፈጥ እንዳበላ ነታ ሳምሶንግ ጋላክሲ 9 ፕላስ ዝዓይነታ ሞባይላ ዓቲራ ክትሕዛ እውን ኣይከኣለትን። እወይ ኣነ እንታይ እየ ዝገብሮ? ንመን እየ ዝጽውዖ? ሓንቲ ዝነበረታ ኣማራጺ ደዊላ ንሶልያና ምጽዋዓ ነይራ። ሶልያና ክልተ ግዜ ደዊላትላ ክትመጻ ምዃና ነጊራ ምስ ዓጸወታ፣ ድሕሪኡ ዝነበረ ደወላት ግን ኣይተቐበለቶን። ምኽንያቱ ንሮዛ ጠባያ ጽቡቕ ጌራ እያ ትፈልጦ። በይና እንተኾይና ጸሚኒ ኢላ ደጋጊማ እያ ትድውለላ። ሮዛ ካብቲ ዝጸንሐ ድምጺ ፍልይ ዝበለ ድምጺ ሰሚዓ፣ እቲ ድምጺ ናይ ብዙሓት ሰባት ኮይኑ፣ ሓዞ! ሓዞ! ዝብል ናህሪን ሕርቃንን ዝነበሮ ድምጺ እዩ። ብዘይካ ትግርኛ ብቋንቋ ሉዋንዳ እውን ተሓዊስዎ ነይሩ። ተስፋ ረኺባ ካብ ዝነበረቶ ተሲኣ ናብ ሳሎን ከይዳ በታ መጋረጃ ከፊታ ዝረኣየትላ ፍንስትራ ጠመተት። ብዙሓት ሰባት ኣብ ካንሸሎ ደው ኢሎም፣ ገሊኦም በብኽልተ፣ ገሊኦም ድማ በብሰለስተ ኮይኖም ብዛዕባ እቲ ዝነበረ ኩነታት ናብ ገዝኣ እንዳጠመቱ ክዛረቡ ሰምዐት። ገቦ ልባ ኮይና፣ ኣብ ግምታ ሰረቕቲ እዮም ዝኾኑ ዝብል ሓሳብ እዩ ነይርዋ። ዝፈለጠቶ ጭቡጥ መልሲ ግን ኣይነበራን። ካብ ገዝኣ ክትወጽእ ሓይሊ ስኢና ጸኒሓ፣ ጎረቤታ ትቕመጥ ኤርትራዊት መጺኣ ማዕጾ ኳሕኩሐታ። ሮዛ ተስፋ ረኺባ ማዕጾ ምስ ከፈተት፣ ኤቲ ሮዚ፣ ኣሰንቢዶምኺ ምሽ ስድታት? መን እዮም? ሮዛ ዋላ ሓንቲ ዝፈለጠቶ ከም ዘይብላ ካብ ጎረቤት ክትፈልጥ ሕቶ ኣቕረበት። ሰረቕቲ እዮም፣ ኣብዚ ስልኪ ዝነበረ ኩሉ ክዳውንቲ ወሲዶሞ። እንቋዕ ወረ ኣብ ገዛና ይኣተዉ። ሮዛ እዛ ቃል ምስ ሰምዐት ነብሳ መሊሱ ብፍርሒ ተበልዐ። ኣብ ካንሸሎና ተኣትዮም ደኣ ኣኺልና እዩ በለት። ፍርሒ ትኽእል ሰብ ኣይኮነትን። ኣብ ዩጋንዳ ካብ ትመጽእ 3 ዓመት ጌራ ተሰሪቑ ክበሃል እምበር ዝኾነ ይኹን ስርቂ ኣብ ከባቢኣ ኣጋጢሙ ኣይፈልጥን እዩ። ብዓይና እውን ሰረቕቲ ሪኣ ኣይትፈልጥን እያ። እሞ ሒዞሞም ዶ? ኣይመስለንን። ዋእ፣ ሃዲሞም እዮም ከይዶም። እቲ ክዳውንትናኸ ኩሉ ወሲዶሞ? ወሲዶሞ፣ ሓንቲ እኳ ኣይገደፉ። እዋእ፣ ዋላ እቲ ናይ ኣዋልድ ክዳውንቲ ወሲዶሞ? ኣንቲ ዋላ ሓንቲ የለን፣ ኩሉ ወሲዶሞ። ንሱ ደኣ እሞ እንታይ ክኾኖም? ኣወዳት ከይገብርዎ ድዮም? ዋእ፣ ነንስቶም ምኾኖም ንሱ ደኣ እንታይ ክጽግሞም? ክልቲኤን ፍሽኽ በላ። ኣብ ስልኪ መስጥሒ ክዳውንቲ ዝነበረ ክዳውንቲ ተሰሪቑ ዝሰምዐት ሮዛ፣ ሓንቲ ትፈትዋ ክዳን ከም ዝተሰርቀት እዩ ተረዲእዋ። እታ ክዳና ንዓኣ ፍልይ ዝበለት ክዳን እያ። ካብ ዝነበራ ክዳውንቲ ጸቢቓ ዘይኮነትሲ፣ ሓንቲ ብፍሉይ ትዝክራ ካብ ካቢኤል ዝመጸታ ትፈትዋ ክዳን ምንባራ የሕሪቕዋ። ክልቲኤን ኣብ ኣፍ ደገ ገዛ ሮዛ ኮፍ ኢለን ነቲ ዝነበረ ኩነታት ክከታተላ ጸኒሐን፣ ሶልያና ብደገ ህሩግ በለተን። ኣቲ ደሓን ዲኽን? እንታይ ኣጋጢሙ? ስቕ እስከ በሊ እስኺ ኸኣ። ትርእዮም ኣለኺ ገዛና መጹና ኣለዉ፣ ሓደ መዓልቲ ግን ኣብ ቦዳ ገይሮም ክቐትሉኺ እዮም። እዋይ እቲ ጉድና፣ ክዳውንትና ኩሉ ተሰሪቑ ሮዚ? ሶልያና ክዳውንቲ ከም ዝተሰርቀ ምስ ሰምዐት ብሕርቃን ንውሽጢ ገዛ ኣትያ ቦርሳ ኣብ ጣውላ ደርብያ ኮፍ በለት። ሮዛ እውን ደድሕሪኣ ሰዓበት። ቦይ፣ ኣንቲ ሮዛ ሓፍተይ ኣይትሓዝለይ፣ ደንጉየኪ ምሽ? ባዕልኺ ትፈልጢ ንስኺ። እዚ ምምሳል እዩ ትገድፍዮ። ደሓን፣ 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 ክገድፎ እየ ሮዚየ። እንታይ ደኣ ደንጉኺኸ? ምስ ካፔ ተራኺብኩም ዲኹም? ኦይ፣ ምስ ካፔ ኣበይ ክንራኸብ? ብዝኾነ ግን ሓድሽ ወረ ኣምጺአልኪ ኣለኹ። ናይ ካፔ ድዩ? እወ። ካቢኤል ምስ ዳንኤል ተባኢሱ፣ ዳንኤል ኣጭውይዎ ኣሎ። ንሕና ዘይፈለጥናዮ ዳንኤል ሓደ ሓደገኛ ስዲ ሰብ ኢሎሞ። ብሓቂ እስከ በሊ? ወይ ስዲ ተጸብየዮ እንዴ? ስዲ ምዃኑ ደኣ ገሚተዮ እኮ ነይረ። ሮዛ ሞባይል ኣልዒላ ናብ ዳንኤል ክትድውል ምስ በለት ሶልያና ሞባይል ኣሕዲጋ። እንታይ ክትህውኺ? ቅድም እንታይ ይብለኪ ኣለኹ ስምዕኒ። ንዳንኤል ቀስ ኢልኪ ኢኺ ትዛረብዮ። ኣለኪ ምሽ ሽጣራ ጌርክን ካቢኤል ክተውጽዮ ኣለኪ። ካብዚኣ እንተውጺኽዮ ድማ ዝበለጸ። መን ኢኸ ነጊርኪ ከምኡ ኢሉ? እዋእ፣ ካምፓላ ዶ ወረ ይሕባእ እዩ? ናይዚ ዓዲ ኮኔክሽን ትፈልጥዮ እንዲኺ። ካብ ገሊኦም ሰሚዐ። ምስ መን ኢኺ ከምሲኺ? ዋይ፣ ግደፍኒ እስከ። ሎሚ ምሸት ደሓን ሰዲድለይ እንድዩ ምስዩ። ሓደ ዓጅስ እንድየ ተላልየልኪ። ካብ ስዑዲ ዓረብ መጺአ ዶክተር እየ፣ ገዛ ኣለኒ፣ ሃፍታም እየ ክብል ሓላፊት ፋይናንስ ቀይርኒ ምስዩ። ንምሸት ደኣ ኣሐጒስኒ እምበር መጸለል ጨና ሂብኒ። ኪዲ እስከ ንስኺ። ንምሸቱ ግን ባዕልኺ ብህይወትኪ ክትጻወቲ ኢኺ። ሮዛ እቲ ድሒሩ ዝመጸ ዘረባ ናይቲ ሰብኣይ ስለ ዘየገድሳ፣ ነታ ዘረባ ጠውያ ናብ ካቢኤል ጥራይ እያ ተምጽኣ ነይራ። ኩሉ ዘድልያ ሕቶታት ድማ ናብ ሶልያና ኣቕረበት። ማዕረ ክንድኡ ዝተዳለወ ኣይመሰለናን። ንሕና ኸኣ ተገሪህና፣ ኣኺቢቦምና። እቲ ዝኸፍአ ኸኣ ንመጎስ ኣለልዮም ወሲዶሞ እዮም። ዳዊት ካቢኤል ምስ ዓቃ ምስ መጽዎ፣ ኣብ ገዝኡ ኣብ ሳሎን ኮፍ ኣቢሉ እዩ እቲ ዘጋጠሞ ኩሉ ዝነግሮም ነይሩ። ንሳቶም ብምንታይ ከም ዝወጹ እውን ሓንቲ ከየትረፉ ኩሉ ዘርዚሮም ኣዕሊሎሞ እዮም። እቲ ኣውጺእና ዝብልዎ ዝነበሩ ሴም ዝበሃል ወዲ ግን ምስኦም ናብቲ ገዛ ኣይከደን። ኣሽኪዕዎም ኣብ ከተማ ተሪፉ እዩ። ዳዊት ንሶም ክኣምንዎ ከም ዘይነበሮም፣ ገዝኦምን ገዛ ናይ ዳዊትን ከጽንዕ ኢሉ ከምኡ ገይሩ ክኸውን ከም ዝኽእል ናቱ ገምጋም ሃቦም። ንሶም እውን ብጌጎም ተኣመኑ። እሞ ዳዊት፣ ሕጂ ንሳሮን ትድሕነሉ መንገዲ እንታይ ኣሎ ትብል ንስኻ? ካቢኤል ሓወይ፣ ኩሉ ጸልሚትኒ ኣሎ። ሕጂ ክትድሕን ዘለዋ ሳሮን ጓለይ ጥራይ ኣይኮነትን። ኣቱም ሰባት፣ ሓደ ድኻ ሰብ ከኣ ለኪመ ኣለኹ። ንዓይ ክሕግዘኒ ዝተበገሰ ጥዑም ሰብ እዩ። በቃ፣ ሕጂ እታ ገዛ ርኢናያ ስለ ዘለና፣ መካኖ ከይድና ተጣፊእና ክነውጽኦም ጥራይ ዘለና። ሕጂ እውን ከይንወድቕ ሓሲብና ክንውስን ይግባእ። መሬት ምስ ወግሐ ንግሆ ኬድና ዓቕምና ንገብር። ሳሮን ጓለይ ግን ለኪመያ እየ። ሮማይ። ዳዊት፣ ሳሮን እኮ ምስኦም የላን። ሴም ኣህዲምዋ እዩ። ምናልባት ኣብቲ በረኻ እውን ክትህሉ ትኽእል እያ። ምስኦም ከም ዘላሲ ኣማዕድየ ርእየ። በቃ እሞ ንኺድ ነድሕና፣ እንታይ ንጽበ ኣለና? ካቤል ካብ ኮፍ ኢሉሉ ዝነበረ ብድድ ኢሉ ተሲኡ ተበገሰ። ዳዊት ምስ ዓቃ ግን ኣይሰዓብዎን። ኣንታ ንኺድ እንዶ በጃኹም፣ ንኺድ ንሳሮን ነድሕና። ሓንሳብ ኮፍ በል። ተሃዊኽና ንገብሮ ዋላ ሓደ የለን። ህዉኽ ዝብኢ ቅርኒ ይነክስ ከይኮነና ካቤል። ዳዊት፣ ንስኻ ዘይትፈልጦ ጉዳይ ኣሎ። ፍጹም ሎሚ ለይቲ ክትወጽእ ኣለዋ። ዳዊት እዛ ቃል ምስ ሰምዐ ናብ ዓቃ ጠመተ። ተመሊሱ ድማ ንካቤል ኣማዕደዎ። ካቤል ከም ዝተጋግየ ተረዲእዎ ንዓቃ ጠመቶ። ዓቃ ኣይትዛረብ ዘምስል ምልክት ብዓይኑ ገበረሉ። ዳዊት እታ ቃል ስለ ተገድሶ፣ ካቤ፣ ኣይትሃወኽ ንዓሞ ኮፍ በል። እንታይ ንገረኒ፣ እንታይ እቲ ኣነ ዘይፈለጥክዎ? ዳዊት ኣይትሓዘለይ፣ ክነግረካ ግን ኣለኒ። ዳንኤል ተሰካሚ HIV ምዃኑ ትፈልጥ ዲኻ? እዋይ ጓለይ፣ ለኪመያ እምበኣር። ዳዊት ነታ ቃል ሰሚዕዋ ኣብ ትጽቢቱ ግዲ ጸኒሓ ክንዲ ንሶም ዝተጸበይዋ ኣይሰንበደን። የእዳዉ ሰዲዱ ግን ዘውጽኦ ካልሱ ደጊሙ ክመልሶ ጀመረ። ጫምኡ መሊሱ፣ ጃኬት ገይሩ፣ ቆቢዕ ኣብ ኢዱ ሒዙ መሪሕዎም ናብታ ጸላም ሕብሪ ዝነበራ መኪኑ ተሰቕለ። ሞተር ተወሊዑ፣ ዓቃን ካቢኤልን ምስኡ እንዳሓንሓኑ እዮም ናብ መኪና ተሰቒሎም። ኣብ በበይኖም በበይኑ ስምዒት እዩ ነይርዎም። ዘይራኸብ ስምዒት። ንዓቃ ተራ ድንጋጸ ናይ ሳሮን እዩ ዝሕንሕኖ ነይሩ። ካቢኤል ግን ንሱ ገና ዘይፈልጦ ዝሰዓሮ ስምዒት ነይርዎ። ልዕሊ ዳዊት ሓሪቑን ስምዒታውን ኮይኑ እውን ነይሩ። ዳዊት ድማ ጓለይ ለኪመ ዝብል ናይ ስዕረት መንፈስ ይስምዖ። ብፍላይ ብዳንኤል በቲ ዝንዕቆ ሰብ ምስዓሩ ዘይቅበሎ ኮይንዎ፣ የዕንቱ በርበረ መሲሉ፣ ከብዱ ብሕርቃን ብተስፋ ምቑራጽ ማይ ዝመልአ ጀሪካን ተቐይራ፣ ምስ ምንቅስቓስ ናይታ መኪና ማይ ዝሕቆን ዘሎ ኮይኑ ተሰምዖ። ንኸረጋግጽ ከብዱ ብኢዱ ምስ ዳህሰሶ ግን ከብዱ ኣብ ንቡር እዩ ነይሩ። ኣብ ኩሉ ከይበጽሐ ደሙ መታን ከይትድይብ ፈሪሑ ነብሱ ከረጋግእ ፈቲኑ እዩ። ካፒ ኩነታት ዳንኤል ርእዩ መኪና ደው ኣቢሉ ባዕሉ ተቐቢልዎ ብናህሪ ክመርሓ ጀመረ። ዳዊት ድማ ኩነታት ኤልሳ ክፈልጥ ናብ ሞባይል ናይ ሞጎስ ደወለ። ኤልሳ ሞባይል ናይ ሞጎስ ምስኣ ስለ ዝነበረት ተቐበለቶ። ንምንታይ ዕላማ ግን እዚ ኩሉ ኣብ ዝባነይ? መን ኢኻ ንስኻ? እንታይ ኢኸ በዲለካ? ሳሮን መሪርዋ ሓሪቓ እያ ትዛረብ ነይራ። ዳንኤል ብዙሕ ኣይተገደሰላን። ኣብ ኢዱ ሒዝዋ ዝነበረ ሻምብቆ ሽሻ ኣብ ኣፉ ነኺሱ ይሰሃላ ነይሩ። ኣብቲ ገፊሕ ሳሎን የእጋራ ሰቒላ ኮፍ ዝበለት ንዕቐቱ ኣሕሪቕዋ። ንዓኸ ኣነ እንታይ በዲለካ ንገረኒ። ንስኺ ዘይትፈልጥዮ ሓደ ሓደ መርድኣት ሎሚ ተነገርኩ ከመይ ይመስለኪ? ሕራይ ጽቡቕ ንገረኒ። ኣነ እኮ ንምንታይ ጨዊኻኒ ይበልኩኻን። ጸገመይ ግን ንገረኒ። እንታይ በዲለ? ዳንኤል ሒዝዋ ዝጸንሐ ሽሻ ደርብዩ ኣብ ሳሎን ሰቒልዎ ዝነበረ ኣጋሩ ኣውሪዱ ደቀቕቲ የዕንቱ ብሕርቃን ኣብ ውሽጢ ጉድጓድ የዕንቱ የእትዩ ክሳብ ዝጠፍኣ ንሳሮን 4 ሰከንድ ቀው ኢሉ ጠመታ። ኣብ ገጻ ብዙሕ ነገር ኣንቢቡ። ግርህና፣ ንጽህና፣ በቃ ሳሮን ኣደንግጽ ኣቢላቶ። ካብ ዳንኤል ድንጋጸ ንፈለማ ግዜ ኣብ ህይወቱ ኣብታ ሰዓት ጥራይ ተፈሊጥዎ። ሳሮን ዝረኣያ ሰብ እዩ ዝድንግጸላ። ንሳ ዝወጸላ ገርህ ሰብ ኣብ ርእሲ ምዃና፣ እቲ ንእሽተይ ምዃና ዝገልጽ ገጻ እውን ኣትክል ኣቢልካ እንተጠሚትካያ ምስኪን ሰብ ምዃና ዝምስክር እዩ። ኣብ ርእሲ እዚ እውን ኣብ ቃላታ ገሊጽካ ዘይውድኡ ግርህና ዘለዋ ምስኪን ሰብ እያ። ዳንኤል ክጥምታ ጸኒሑ፣ ሳሮን፣ ንስኺ ንጽህቲ ሰብ ኢኺ። ናትኪ ዋላ ሓንቲ ጌጋ የብልክን። እቲ ጸገም ኣብ ወላዲኺ እዩ ዘሎ። ሕራይ ባባ፣ እንታይ በዲልካ? ሓንቲ ሕቶ ክሓተኪ እየ። ንስኺ ሓደ ሰብኣይ ኢኺ ንበል። ደቅኻ ኣለውኻ። ሓዳር ኣለካ። ሕጉስ ህይወት ትመርሕ። ሽዑ ሓደ ትፈትዎ ዓርክኻ ንሰበይትኻ ጥኒሱ ሓዳርካ ፋሕ ኣቢሉ ዘርሞ ዘርሞ እንተትሪፍካ እንታይ ምገበርካዮ? ሰብኣይ ኮን ክመልስለይ። ባባ ድዩ ሓዳርካ ፋሕ ኣቢሉ ኢልካ? ካብ ሰበይትኻ ወሊዱ? ዓርክኻ ድማ ነይሩ? እወ። እሞ በዲልካ እዩ። በደል ጥራይ። በዲልንን ፈረቓን። ኣነ እንታይ በዲለካ? ንስኺ ደኣ ዋላ ሓንቲ ንጽህቲ ሰብ ኢኺ እኮ ኢለኪ። ባባ እንታይ በዲልካ? እዚ ክብለኪ ዝጸናሕኹ ቀሊል በደል ድዩ? እሞ ባባ እዩ እኮ በዲልካ። ኣነ ግን ዋላ ሓንቲ ኣይበደልኩኻን። ኣይበደልኩኻን ጥራይ ዘይኮነ ብዛዕባ እዚ ትብለኒ ዘለኻ እውን ዋላ ሓንቲ ዝፈልጦ የብለይን። ስለምንታይ ኣብ ልዕለይ ክንድዚ በደል? ኣይብድለክን እየ እኮ። ግን ኣብ ርእሲ ዳዊት ሕነይ ክፈዲ እንኮ ኣማራጺ ንዓኺ ምሓዝ እዩ። ተጋጊኻ፣ ንዓይ ምብዳልካ ከጣዕሰካ እዩ። ብሓቂ፣ ካብ ንእሽተይ ኩሎም ንዓይ ዝበደሉኒ ጽቡቕ ኣይረኸቡን፣ ኣይጠዓሞምን፣ ንዓኻ ኸኣ ኣይጥዕመካን እዩ። ሳሮን ንፈለማ ግዜ ካብ ትጭወ ካብ ኣዒንታ ንብዓት ኮረር ኣበለት። ኩሉ ነገር እዩ ተሓዋዊስዋ። ኣቦኣ ትኣምኖ እያ። ከምኡ ተገይሩ ግን ጌጋ ከም ዝገበረ ባዕላ ተኣመነት። ከም ዝገብሮ እውን ምስቲ ትፈልጦ ታሪኽ ኣተኣሳሲራ ምሉእ ብምሉእ ናይ ዳንኤል ዘረባ ተቐበለቶ። ካልእ ክትፈልጥዮ ዘለኪ ጉዳይ እውን ኣሎ። ደሓን ትረፈኒ ሕጂ፣ ኣነ ዋላ ሓንቲ ክፈልጥ ኣይደልን እየ። ንዓይ ጥራይ ንገዛይ ስደደኒ። ኖ፣ ግድን ክትፈልጥዮ ኣለኪ። ዳንኤል ከም ዝጸንሖ የእጋሩ ናብ ሳሎን እንዳሰቐለ እዩ ዘይትፈልጦ ከፍልጣ ካልእ ምስጢር ክነግራ ዝጀመረ። ዲና ኣዴኺ እውን ነቦኺ ገዲፋቶ ንኣሜሪካ ተመሊሳ ኣላ። ካብ ሰብ ከይትሰምዕዮ፣ ኣብኡ እውን ሓደ መዳ ዝበሃል ዓርክና ሓዳር ክገብረላ እዩ። እዚኦም እዮም ወለድኺ። ካብ ምስዚኦም ምንባር ኣነ በይነይ ምንባር ምመረጽኩ። ሓቀይ፣ ካብ ብዕሉጋት ስድራ የድሕነና እዩ ዝበሃል። ሳሮን ነብሳ ብሓንሳብ እስር በለ። ዲና ከም ትኸይድ ክትዛረብ ስለ ዝሰምዐት ኣይተጠራጠረትን። እቲ መዳ ዝብሎ ዝነበረ ሰብ ድማ ካብ ብንእሽታ ጽቡቕ ጌራ ትፈልጦ ሰብ እዩ። ዳንኤል ኩሉ ናይ ገዝኦም ነገር ከም ዝፈልጥ እውን ተረዲእዋ። እታ ናይ መወዳእታ ዝበላ ቃል ድማ ኣብ ርእሳ ሰፈረት። እቲ ዝብላ ዝነበረ ኩሉ ሓቂ እንተኾይኑ፣ ንሳ እውን ስድራይ ክትብሎም ከም ዝኸብዳ ምስ ነብሳ ተረዳድአት። ዳንኤል ሽሻ ምስሓብ ጀመረ። ኩሉ ቃላት ናይ ሳሮን ኣብ ርእሱ ተመላለስዎ። ነታ ምስኪን ሰብ ከይብድል ምስ ነብሱ ቃል ኣተወ። እኮ ደኣ ካልእ ሓልዮትን ፍቕርን ኣርእዩ ገዝኣን ስድራኣን ከም ትጸልእ ክገብራ ወሰነ። ዳዊት ዓቃ ካቤል ኣብ መካኖ ምስ በጽሑ፣ መኪኖም ኣብ ሓደ ቦታ ጸጊዖም ቀስ ኢሎም ናብቲ መናፈሻ ክወስዶም ዝኽእል መንገዲ ሓዙ። ዳዊት ጥራዩ ሓንቲ ሽጉጥ ሒዙ ነይሩ እምበር፣ ካቤልን ዓቃን ኣብቲ ለይቲ ብሃሰሰ ለባም ዝረኸብወን ክልተ ሓሓደ ዱላ ኣብ ኢዶም ዓቲሮም ነይሮም። ዳዊት ክመርሖም ጸኒሑ ከም ዝተደናገረ ተረዲእዎ ንዓቃ ኣሕለፎ። ዓቃ ጸቢብ መንገዲ ረኺቡ መሪሕዎም ናብቲ ጣሻ ሰጎመ። መንገዲ ጠፊእዎም ኮለል ክብሉ ሰዓት 3 ናይ ለይቲ ኮነ። ኣብቲ ዘይፈልጥዎ በረኻ ኣራዊት ከይነኽሶም ወይ ድማ ኣራዊት ከይበልዖም ዝሰግአ ዳዊት ኣብ ሓደ ቦታ ኮፍ ኢሎም መሬት ከውግሑ ተዛረቦም። ካቤል ግን ፈጺሙ ኣይተቐበሎምን። ሳሮን ጥራይ ኣብ ዓይኑ ትረኣዮ ነይራ። ከይዱ በታ ኣብ ኢዱ ዝነበረት ዱላ ነቶም ዋርድያታት ርእሶም ሃሪሙ ኣውዲቑ ንሳሮን ኣድሒኑ ከምቲ ንሳ ዝበለቶ ቃላ ከየዕብር ክትግብሮ ይህወኽ ነይሩ። ክልቲኦም ኣብ ገዛ ተዓጽዮም ከለዉ ኣሜሪካ ፊልም ከም ትፈቱ ሓደ መዓልቲ ንሳ ምስ ተጨወየት ንሶም ከድሕንዋ ምዃኖም ሳሮን ነጊራቶ ነይራ እያ። ነዚ ኩሉ ክትግብር እዩ ድማ ዝቀዳደም ነይሩ። ካቤል ምስ ልቡ ኣይነበረን። ሳሮን ምስ ዳንኤል እንተ ደኣ ሓዲራ ከይትልከም ዝብል ሓሳብ እዩ ዝርብሾ ነይሩ። ተጓይዮም ከድሕንዋ ከም ዘለዎም ስለ ዝነበረ እምነቱ ሃዊኹ ኣበገሶም። ዓቃ መንገዲ ክመርሕ ከሎ ደድሕሪኡ ድማ ካቤል ነይሩ። ዓቃ ኣብ ሓንቲ ጸባብ ቦታ በጺሑ ነቲ ክዳውንቱ ዝሓዞ እሾኽ ክፍንጽግ ክቃለስ ከሎ ካቤል ኣይረኣዮን። ብሓይሊ ፈንጺጉ ምስ ሓለፈ እቲ ብዙሕ እሾኽ ዝነበሮ ገረብ ብሓይሊ ናብ ካቤል መጸ። ዓቃ ኣይተረድኦን። ድሒሩ ግን ንካቤል ክሃርሞ ከም ዝኽእል ዘኪሩ "ካቤል ርሓቕ!" በለ። እቲ እሾኽ ግን ድሮ ዓይኒ ካቤል ገሲሙ ንካቤል ከም ዝወድቅ ገይርዎ እዩ። ካቤል እውን ሓንቲ ኣውያት ምስ ኣውፀ ብድሕሪኡ ድምፂ ቀጸለን። ሓወይ ኢሎም ክልቲኦም ከበብዎ። ካቤል ኣብ ከቢድ ስቓይ ነይሩ። ዳዊት ሞባይሉ ካብ ጅቡ ኣውፂኡ መብራህቲ ወሊዑ ዓይኑ ረኣዮ። ካቤል ከቢድ ስቓይ ስለ ዝነበሮ ክልተ ኣእዳዉ ገይሩ ንክልተ ኣዒንቱ ከረው ኣቢሉ ሒዙ ምፍናው ኣበዮም። ብጎኒ ኣዒንቱ ንኢዱ ሓሊፉ ሓፊስ ቀይሕ ክትብሎ ዘይትደፍር ሪኦሞ ዘይፈልጡ ደም ካብ ኣዒንቲ ካቤል ክፈስስ ረኣይዎ። ኣብ ክልቲኦም ድማ ከቢድ ስንባደ ፈጠረ። ብጃኻ። ካቤል፣ ኢድካ እሞ ፈንዎ። ሓንሳብ ንዓይ ስምዓኒ ኢድካ ፈንዎ። ዳዊት ብፍርሒ የእዳዉ ፈጥፈጥ ክብሎ ተፈለጦ። ብሓይሊ የእዳዉ ናይ ካቢኤል ካብ የዕንቱ ክኣሊ ፈቲኑ። ካቢኤል ግን ኩሉ ሓይሊ ኣብ ኣእዳዉ ከም ዝተኣከበ ብሓይሊ ዝሓዘን የዕንቱ ምፍናው ኣበየን። ካቢ፣ ንዓይ እሞ ስምዓኒ፣ የዕንትኻ ፈንዎ። ደሓን ዲኻኸ? ክለብ ኣበለና። መልሲ የለን። ነብሲ ናይ ካቢኤል ተኣሲሩ፣ ልክዕ ከም ዕንጨቲ ደረቐ። ሓንሳብ እሞ ዳዊት፣ ሓንሳብ ተኣለየለይ፣ ኣነ ድማ ክፍትኖ። ዓቃብ ድሕሪ ዳዊት ኮይኑ ክጽበ ጸኒሑ፣ ንሱ ክፍትን ክእለየሉ ንዳዊት ብትሑት ድምጺ ሓተቶ። ዳዊት ኣየድከሞን። ቀልጢፉ ካብታ ዝነበራ ቦታ ተኣልዩ ንዓቃ ኣሕለፎ። ዓቃ ናብ ካቢኤል ቀሪቡ ከይተንከፈ እንከሎ ዘረባ ጀመረ። ካቢ፣ ዓይንኻ እሞ ፈንዎ፣ ገለ ክንሕግዘካ። ፈንዎ፣ መሊስካ ካልእ ጸገም ከይተምጽእ። ሓንሳብ ፈንዎ በጃኻ። ካቢኤል ዓርከይ ንዓይ ስምዓኒ፣ የዕንትኻ ፈንዎ። ካቢኤል ሃለዋቱ ኣየጥፍአን። ኩሉ ዝብልዎ ይሰምዖን ይርድኦን ነይሩ እዩ። እቲ ብርቱዕ ቃንዛ ግን ከዛርቦ ኣይከኣለን። የእዳዉ ኣብ የዕንቱ ምስ ጸቐጠን ክፍንወን ኣይደለየን። ተፈኒዎ ካብ ዝነበሮ ቃንዛ ዝውስኽ እምበር ዝሕሾ ኣይመስሎን ነይሩ። በቃ ዳዊት፣ ሕክምና ንውሰዶ። ዳዊት ሓሳብ ዓቃ ተሰማምዓሉ። ሳምቦ ሳምቦ ኢሎም ተሰኪሞሞ ንድሕሪት ተበገሱ። ኣብቲ በረኻ ብዙሕ ኮለል ስለ ዝበሉ፣ በየን ኣቢሎም እዮም ካብቲ ጣሻ ክወጹ ዝፈልጥዎ ኣይነበሮምን። ኣስታት 1 ሰዓትን ፈረቓን ተሰኪሞሞ ምስ ቃንዝኡ ኮለል ኢሎም ድሕሪ ክንደይ ግን እታ ካብ ጣሻ ወጺኦም ዝሓለፉላ መንገዲ ተጓዒዞም ረኸብዋ። መኪና ማዕድዮም ምስ ረኣይዋ ሒዞሞ ከይዶም ኣብ መኪና ኣተዉ። እሂ ዓቃ፣ ደሓን ኣሎ? ዳዊት ናብ ዓቃ ገጹ ንድሕሪት ምልስ ኣቢሉ እዩ ሓቲትዎ። ዓቃ ንካቢኤል ኣብ ሰለፉ ኣደቂሱ ርእሱ ሒዝዎ እዩ ዝጓዓዝ ነይሩ። ደሓን እዩ፣ ደሓን እዩ። ዳዊት ተረጋጊኻ መኪና ጥራይ ዘውር። መኪና ብናህሪ እንዳኸደት ሙሉእ ኣቓልቦኡ ናብኡ ገይሩ ሕቶ ምስ ኣቕረበሉ እዩ ዓቃ ተሰኪፉ ንዳዊት ሓደጋ መታን ከየውርድ ተጠንቂቑ መኪና ክዝውር ለበዋ ኣመሓላሊፉሉ። ዳዊት እውን ናይ ዓቃ ለበዋ ብምሉእ ልቡ እዩ ተቐቢልዎ። መኪንኡ እንዳዘወረ እንከሎ ካብ የዕንቱ ናይ ሕርቃን ውሑዳት ንብዓት ኮረር በሉ። ኣህ፣ ለኪመዮ ምስኪን ቆልዓ። በይኑ እዩ ተዛሪቡ። ንወጽዓ ካቢኤል እንዳዘከረ ምስ ዕድሉ ኣማረረ። እቲ ናተይ ቅርሱስ ዕድል እዩ ነዚ ምስኪን መንእሰይ ለኪምዎ ዝብል ከቢድ ጣዕሳ ነብሱ ከም ዝጸልእ ገበሮ። ኣብታ ሰዓት ሙሉእ ብሙሉእ ብዛዕባ ካቢኤል እምበር ብዛዕባ ሳሮን ኣይሓሰበን። መኪና ዘዊሩ ድሕሪ ናይ 35 ደቓይቕ ጉዕዞ ኣብ ሕክምና በጺሖም ንካቢኤል ኣውሪዶም ተሰኪሞሞ ናብ ሕክምና ኣተዉ። ጆን ንግሆ ተሲኡ ቁርሲ ክሰርሕ ጋዝ ክውልዕ ሃሰስ ክብል ከሎ ኤልሳ ድምጺ ሰሚዓ ብሓይሊ ካብ ኮቦርታኣ ርእሳ ቀልቂላ ነብሳ ንላዕሊ ስሕብ ኣቢላ፣ ኣታ ጆን ሓወይ፣ ደሓን ግደፎ ባዕለይ ክሰርሕ እየ። ነገር ሰብ ተሰኪፋ እምበር ንሳ ዝኾነ መግቢ ክትሰርሕ ዓቕሚ የብላን። ኣይኮነን መግቢ ክትሰርሕ፣ ካብ ዓራት ተሲኣ ከም ንቡር እውን ሽንታ ክትደፍእ፣ ቀልቀላ ክትኣሊ ዓቕሚ ዝበሃል የብላን። ምሉእ ብምሉእ ብሰብ ትእለ ሰብ እያ። ጆን ሰሚዕዋ ፍሽኽ ኢሉ ጠመታ። ኤልሱ፣ ሎሚ ለይቲ ሓዊኺ ሓዲርኪ ዲኺ? ንሳ እውን እዛ ቃል ሰሚዓ ፍሽኽታ መሊሳትሉ። ገና ምስ ቃንዛኣ እንከላ ብዘረብኡ እታ ለይቲ ለይቲ ዶ ትኸውን ወይስ ሓዊ ዶ ይኸውን ኢላ ክተረጋግጽ ንነብሳ ፈተነቶ። ከም ቀደማ እያ ነይራ። ዝተቐየረ ነገር ኣይነበረን። ኣብ ገጻ ፈሲሱ ዝጸንሐ ምስሉይ ፍሽኽታ ናይ ተስፋ ምቑራጽ ጸማልያ ሕብሪ ገጽ ጌራ ተኪኣቶ። ኣብ ውሽጣ ፍሽኽ ከብላ ዝኽእል ሓቀኛ ሓጎስ ኣይጸንሐን። ሙሉእ ለይቲ ሕማቕን ጽቡቕን ህይወታ ዘኪራ ብሓሳብ እያ መሬት ኣውጊሓታ። ንጆን ብድሮ ደዊላ ምስ ጸውዐቶ፣ ብዛዕባ ሞጎስ እውን ምስ ነገረቶ፣ ጸገማ ርእዩ ገዲፍዋ ክኸይድ ኣይደለየን። ምስኣ ኣብ ገዝኣ ካብ ትሕቲ ዓራት ናይ ሞጎስ መደቀሲ ረቃቕ ፍርናሽ ስሒቡ ደቂሱ ሓዲሩ እዩ ንግሆ ተሲኡ ቁርሲ ክሰርሓላ ዝሸባሸብ ነይሩ። በቲ ካልእ ወገን ንዓኣ ክሕግዛ፣ በቲ ካልእ ወገን ድማ መደቀሲ ገዛ ስለ ዘይብሉ እታ ኣጋጣሚ ክጥቀመላ ስለ ዝደለየ እዩ ኣብ ገዛ ኤልሳን ሞጎስን ዝደቀሰ። ጆን ስርሑ ሰብ ምግልጋል እዩ። ኩሉ ህይወቱ ዝርግርግ ስለ ዝኾነ፣ ምሉእ ብምሉእ ንሽጉራት ከገልግል፣ እታ ንሱ ዝውንና ናይ ኣምላኽ ኢሉ ዝኣምነላ ነብሱ ንሰባት ክተገልግል ወፊዋ እዩ። ንነብሱ ሓንቲ መዓልቲ ክብርን ፍቕርን ሂቡ ኣይፈልጥን። ፍቐዶ ጎደና ምስ ቁርን ኣሳሒታን ተማሃዝዩ ዝሓድረሉ መዓልታት ደሚርካ፣ ነተን ሓደ ሓደ ግዜ የዕሩኽቱን ፈተውቱን ምሳና ሕደር ኢሎም ዘደቅስዎ መዓልታት ወሲኽካ፣ ንሱ ዝውንኖ ጥዑም ምንባር ከም ዘይብሉ ዝኣምነሉ ኮይኑ ኣይጭነቐሉን ኣየስተማስልን እዩ። ኤልሱ፣ እንታይ ክሰርሓልኪ? ቁርሲ እንታይ ክትበልዒ? ሕቶ ኣቕሪብላ። ኤልሳ መልሲ ነበራን። እንታይ ከ ክትምልሰሉ? እንታይ ኢላ ክትእዝዝ? ካበይ ኣምጺኡ ክሰርሓላ እሞ ዝደለየቶ ክትእዝዞ? ደሓን፣ ዝኾነ ዝረኸብካዮ ስራሕ፣ ኣነ ክበልዕ እኽእል እየ። ጆን ኣብ እንዳ ኣስቤዛ ሃሰስ ኢሉ ዝኾነ ዝብላዕ ኮነ ዝስራሕ መግቢ ዝኸውን ኣይረኸበን። ካብ ድኳን ኬዱ ክልተ እንቋቑሖ ኣምጺኡ ምስታ ዝረኸባ ሓንቲ ኮሚደረ ሓዊሱ ክሰርሓላ ወሰነ። ካብ ገዛ ንደገ ውጽእ ኢሉ በይኑ 2 ደቂቕ ደው ኢሉ ሓሰበ። ጅብኡ ሃሰስ ኢሉ ሓንቲ ቅርሺ ጥራይ ረኺቡ። ክልተ እንቋቑሖ ክትኮነሉ ስለ ዝኾነት ካብቲ ካንሸሎ ወጺኡ ናብ ድኳን ከይዱ ክልተ እንቋቑሖ ሒዙ ተመልሰ። ኤልሳ ምስ መጸ ቀው ኢላ ጠመተቶ። ጸኒሓ እንቋቑሖ ሒዙ ምስ ረኣየቶ ንዓኣ ኢሉ ከም ዘምጻላ ተረዲእዋ። ኣንታ ጆን ሓወይ፣ ኣነ ዳ እንቋቑሖ ዘይበልዕ ምስ ጥዕናይ ኣይከይድን እዩ፣ ዘይትሓተኒ ዝነበርካ። ጆን ንዓኣ ዝኾነ ምልክት ኣየርኣያን እምበር ብውሽጡስ ሕር ኩምትር ኢሉ። እታ ዝነበረቶ ሓንቲ ቅርሺ እንቋቑሖ ከም ዘይትበልዕ እንተዝፈልጥ ነይሩ ካልእ ኣማራጺ ምተጠቀመ። እሞ እንታይ ደኣ ክሰርሓልኪ? ካብ ቃላ ክሰምዕ ሕቶ ኣቕረበ። ኤልሳ ኣርማድዮ ከፊቱ ጥሕኒ ክሰርሓላ ምስ ነገረቶ፣ ከምቲ ዝበለቶ ጥሕኒ ረኺቡ ማይ ኣውዒዩ ፍርፍር ገይሩ ኣብ ጎና ኣብ ዓራት ኮፍ ኢሉ ክኾልሳ ጀመረ። ኤልሳ ሞጎስ ካብ ዝፍለያ ድሮ ሰለስተ መዓልቲ ገይሩስ ከይበልዐት እውን ስለ ዝቐነየት ደስ ኢልዋ ነቲ ጥሕኒ ጽቡቕ እያ ትበልዖ ነይራ። ካልእ ጸገም ግን ተፈጢሩ። ከይሸነት ስለ ዝቐነየት ተወጢራ ከላ ስቕ ክትብል ፈቲና። ኣይከኣለቶን። ተነፊሓ። ንጆን ብዛዕባ እቲ ዝኾነቶ ክትነግሮ ፍጹም ዘይሕሰብ እዩ። ቃንዛኣ ከይኣኽላ ተወሳኺ ቃንዛ ኮይኑዋ። እቲ ዝመረረ ኣብ ወዲ ሰብ ዘጋጥም ጸገም እዩ ገጢምዋ። ክብደቱ ክትጻወሮ እውን ቀሊል ኣይነበረን። ብቐሊሉ እውን ክትሰግሮ ኣይከኣለትን። ጆኔ፣ ብትሑትን መደንገጽን ድምጺ ጸዊዓ ጆን ግልጽ ክብላ ተጸበየት። ጆን ፍሽኽታ ሰንዩ ግልጽ ምስ በላ ድማ ነታ ዝደለየታ ቃል ክተውጽኣ ደልያስ ዓቕሚ ሰኣነት። ኣብ መንጎ ክልቲኦም ስቕታ ነገሰ። ገዛ ጽምዋ ኮነ። ዳንኤል ንግሆ ተሲኡ ኣብ ሳሎን በይኑ ኮፍ ኢሉ ብንግሆ ጥርሙዝ ዊስኪ ከፊቱ ይሳሎ ነይሩ። ብባህሪኡ ንሱ ቀልጢፉ ዘይሰክር ጥራይ ዘይኮነስ፣ ምስ ብዝሒ መስተ እውን እቲ መስተ ምስ ደሙ ተወሃሂዱ ውዒሉሉ ሓዲሩሉ ውኑ ኣየጥፍእን እዩ። ዳንኤል ብዘይካታ ኩሉ ግዜ ኣብ ኣፉ ዝሰቑራ ሹሻ፣ ሽጋራ ኮነ ካልእ ወልፍታት የብሉን። ቁማር እውን ኣይጻወትን እዩ። በቃ ንሱ መስተን ሹሻን እዩ ዝፈቱ። ክፉእ ግብሪ ምግባር፣ ሰብ ምፍርራሕ፣ ብሰብ ተፈራሕን ክቡርን ምዃን፣ ኣቓልቦ ሰባት ምርካብ፣ ኩሉ ሰብ ብኣኻ ምዝራብ፣ እቲ ንሱ ዝደልዮ ደስ ኢልዎ እውን ዘስተማቕሮ ክፋል ህይወት እዩ። ኣቐዲሙ ዝኣዘዞም ተለኣኣኽቱ ንሞጎስ ሒዞምሉ መጹ። ሞጎስ ክልተ ኣእዳዉ ተኣሲሩ ሳእኒ ዘይብሉ ጥራይ እግሩ ኮይኑ እዩ መጺእዎ። ኣብ ሳሎን ኮፍ ከብልዎ ኣዚዙ ንኣስታት 10 ደቂቕ ንሞጎስ ከይጠመተ ከይተዛረቦ ስቕ ኢሉ ውራይ መስትዩ ጥራይ ገበረ። ሞጎስ እውን ኣብ ሳሎን ኮፍ ምስ በለ ብዳንኤል ኣይተገደሰን። ነብሱ እዩ ኣብታ ገዛ ነይሩ እምበር ርእሱ ናብ ኤልሳ እዩ ገዲፍዎ ሸፊቱ። ኤልሳ ኣብ ቅድሚኡ ቅጅል ኢላቶ። ክትጠሚ፣ ሽንቲ ከሸግራ፣ ክትሸይን ኢላ ክትፍትን ካብቲ ዓራት ክትትስእ ምስ በለት ካብ በሪኽ ዓራት ናብ ምድሪ ቤት ጻሕ ኢላ ክትወድቕ እሞ ዝረድኣ ክትስእን። ሽዑ መይታ ሰብ ክረኽባ፣ ንሱ ድማ ዝጠላም ደርቢዋ ተባሂሉ ሰብ ክንዕቆ። መርገም ናይ ኤልሳ ወሪድዎ ህይወቱ ዝርግርግ ክብል። እዚ ኩሉ ልክዕ ከም ዝተሰርሐ ፊልም ኣብ ቅድሚኡ ተሳኢሉ ክሪኦ እንከሎ፣ ነታ ኣብ ቅድሚኡ ተገቲራ ዝነበረት ዓባይ ቲቪ ሓሊፉ፣ እታ ንሱ ዝፈጠራ ቲቪ ከምኡ እቲ ንሱ ዝደረሶ ክውንነታዊ ዘይኮነ፣ ግን ከኣ ከይከውን ዘፍርሖ ዝነበረ ናይ ውልቂ ህይወትን ኣጋጣሚታትን እዩ ክከታተል ጸኒሑ። ድሕሪ 10 ደቂቕ ግን እቲ ረጒድ ድምጺ ናይ ዳንኤል ሰሚዑ ተበራበረ። እታ ክሰምዓ ዝጸንሐ ቲቪ እውን ምሉእ ብምሉእ ድምጻ ጥራይ ዘይኮነስ፣ ዋላ እውን ተሪኦ ዝነበረት ምስሊ ጠፊኡ ጸሊም ሕብሪ ተላቢሳ እያ። ሕራይ ጽቡቕ። ሕጂ ኣይተዳኽመና፣ ቀልጢፍና ክንረዳዳእ እየ ዝደሊ። ንስኻ ድኻ ኢኻ፣ ዋላ ሓንቲ ዘይትፈልጥ ድኻ። ዳዊት ብገንዘብ ኣሽኪዕካ ክኸውን ይኽእል እዩ። ኣነ ግን እቲ ዳዊት ቃል ዝኣተወልካ ገንዘብ ጥራይ ዘይኮነስ፣ ህይወትካ እውን ግርማ ክህቦ ይኽእል እየ። ጥራይ ክትረዳዳእ ንፈትን። ሞጎስ ዘረባ ዳንኤል ክሰምዕ ጸኒሑ፣ የዕንቱ ብሓንሳብ በርበረ መሰለ። ቀይሕ ሕብሪ ናይ የዕንቱ ደም ዝሰረቡ ጸበብቲ ጅማውቲ ናይ የዕንቱ ዝፈጠርዎ እዩ ነይሩ። እቲ ዳንኤል ዝብሎ ዝነበረ ገንዘብ ንሱን ከምኡ የሕዋቱን ኣብ ሲናይ ኮይኖም ኡይ እንዳበሉ ስድርኦም ኣደንጊጾም ፍቐዶ ቤተ ክርስቲያናት፣ ፍቐዶ ንግደት፣ ፍቐዶ ጽርግያ ከይዱ ዝተኣከበሎም ናይ ኣዴታቶም ገንዘብ እዩ ዝነበረ። ኣብቲ ግዜ ብዋጋ ህይወቶም ዝተኣከበ ገንዘብ ብዳንኤል ብዘይ ክብሪ ክጽዋዕ ሰምዐ። ዳንኤል ኣብ ቅድሚኡ ምስሊ ሰብ ከለዎ ባዕሉ ናይ ምስሊ ሸይጣን ሃቦ። ነቲ ኣብ ኢዱ ተኣሲሩ ዝነበረ ሰንሰለት በቲኹ ከይዱ ጎቢጡ ክቐትሎ ይምጸልአን። ካብ ዳንኤል ናብ ጣውላ 1 ሜትሮ ጥራይ ርሒቓ ዝነበረት ሽጉጥ ርእዩ ግን ስኽኽ በለ። እዚ ኩሉ ጭካነ ኣብ ውሽጡ ከም ማዕበል እንዳተጋማጠለ እንከሎ፣ ካልእ ድንጋጸ ድማ ኤልሳ ዘፈልፈለቶ ጋሻ ስምዒት ጎፍ በሎ። ሕራይ ዳንኤል፣ እንታይ ኢኻ ትደሊ ካባይ? ሕጂ ጽቡቕ ሕቶ ሓቲትካ። ሳሮን ጓል ዳዊት ኣብዚ ገዛ ምሳይ ኣላ። ክጽዋዕ እየ። ብዛዕባ ዳዊት ሕማቅ ክትዛረባ ኢኻ። ዋ፣ ብዛዕባ ዳዊት ዳ እንታይ ኢለ ክዛረባ? ዳዊት ናብዚ ገዛ ንዓኣ ዓሚጽካ ቀቲልካ ክትድርብያ ከም ዝለኣኸካ ትነግራ። ዋ፣ ዘይኮነ ኣቦኣ እንድዩ። ከመይ ጌርካ ክትኣምነኒ? ክትኣምነካ እያ። ዳዊት ክሃድም ከሎ ንዓኻ እውን ጎይና ክንሕዘካ ከለና ብዓይና ስለ ዝረኣየት ኣይትኽሕዶን እያ። እዚ ትብለኒ ዘለኻ ይገብሮን እየ። ደምካ ድማ ኣብዚ በረኻ ይኮዖ። ዳንኤል ሓሪቑ ተዛረበ። ጽቡቕ፣ ኣበይ እሞ ትገብሮ እንታ መህረፍ? ቅተለኒ እባ በጃኻ። ኣነ ደኣ እሞ ዝምነዮ ህይወት ዘይብለይ፣ ክንደይ ዓመት ሃረር ኢለ ዝተመነኽዎ ጸጋ ሞት እኮ ኢኻ ትብለኒ ዘለኻ። ሞጎስ ዓሻ፣ ኣይትጋገ። እዚኣ ተገርካ ኣነ ነጻ ክሰደካ እየ። እቲ ዳዊት ክህበካ እየ ዝበለካ ገንዘብ ድማ ባዕለይ ክህበካ እየ። ዳንኤል ክገብሮ ድዩ ኣይክገብሮን ከየረጋገጸ ንሞጎስ ቃል ኣትዩሉ። ሞጎስ ሕራይ ወይ ድማ እምቢ ኣይበለን። እንታይ ደኣ ንኤልሳ ኣብ ቅድሚኡ ኣምጺኡ ብሓሳብን ብመንፈስን ኣዕለላ። እቲ ዝቐርበሉ ዝነበረ ሓሳብ ክቕበሎ ድዩ ኣይክቕበሎን ብባህርያቱ ዘይኮነስ ብዝነበሮ ኩነታት እዩ ክፈርዶ። ኣብ ውሽጡ ሓቀኛ ፍርዲ ክመጾ ድማ ገለ መልሲ እንተረኸበ ብሃንቀውታ ተጸበየ። ዳንኤል ውሑድ ደቓይቕ ተጸብዩ መልሲ ምስ ደንጎዮ ግን፣ ደሓን ሞጎስ፣ ኣብ ክፍልኻ ኺድካ እሞ ሕሰብ፣ ሓሲብካ ትነግረኒ። ኣነ ክጽበየካ እየ። በቶም ተለኣኣኽቲ ኣሰንዩ ናብ ዝዕጸወሉ ክፍሊ ሰደዶ። ሞጎስ ኣብታ ዝድቅሰላ ክፍሊ ምስ ኣተወ ብዙሕ ሓሳባት ፊት ንፊት ገጠምዎ። ኣብ ጭንቀት ጥሒሉ እቲ ንዕኡ ዘዋጸ ውሳነ ክውስን ተቓለሰ። እንታይ ትገበርና ይሓይሽ? ዓቃይ ንዳዊት ሕቶ ኣቕሪብሉ። ክሳብ ቀዳማይ ረድኤት ዝገብርሉ ኣብ ኮረድየ ኮፍ ኢሎም ይጽበዩ ነይሮም። እቲ ሓንሳብ ዝረኸብዎ ዶክተር ዝኾነ ተስፋ ከም ዘይብሉ ኣፍሊጥዎም እዩ። ክልተ ዕንቱ ክስእን ንካብኤል ጥራይ ዘይኮነስ ንዓቶም እውን ዓብዪ በሰላ እዩ። እንዲ ኣነ ዝፈልጦ የብለይን። ኣዲኡ ከም ዝመተት፣ ኣቦኡ ግን ከም ዘይፈልጦ ግን ሓደ ግዜ ዕልልኒ ነይሩ። እወ ኣነ ሓወይ፣ ለኪመዮ እንዴ። ከምዚኣ ደኣ ዋላ ንዓይ ዕሊለኒ እንዴታ ዳዊት ሓወይ። እንታይ ደኣ ኣለና ንገብሮ ወደይ? ሕጅስ ንመን ኢና ንነግሮ? ኣታ ንመን ክንነግሮ ደኣ? ንጸበዮ እሞ ቁሩብ ሃለዋቱ እንተፈለጠ ሽዑ ድማ ንሓቶ። እወይ ሓወይ፣ ባዕለይ ለኪመዮ። ከምኡ ትበል ዳዊት፣ ንስኻ ንባዕልኻስ ድያ ኣብ ጸገም ዘለኻ? ዓቃ ንዳዊት ከረጋግኦ ፈተነ። ተስፋ ክህቦ እውን ብዙሕ ኣብነታት እንዳምጸ ተዛረበ። ኣብ መንጎ ዘረብኦም ንዓቃ ሓንቲ ሓሳብ ጎፍ ኢላቶ። ንዳዊት ድማ እቲ ሓሳብ ኣካፈሎ። ዳዊት መፍትሒ ሃበኒ እሞ ኣነ ናብ ገዛ ካቢኤል ከይደ ሓንቲ ጎረቤትላ ክረኽባ። ብዛዕባ ካቢኤልን ስድሮን ዝኾነ ትፈልጦ እንተልያ ድማ ትነግረና። እዚ ጸገም ከቢድ ስለ ዝኾነ፣ ዝኾነ ካብ ስድራ ቤት ክፈልጥዎ ኣለዎም። ሓቅኻ ወ። እሞ ድሓን ኬድካ ሕተታ። ፋሚሊ እንተረኺብካ ድማ ገለ ግበር። ጥንቅቕ ከኣ በል ኢኻ። ዓቃ ካብ ዳዊት ተፈልዩ መኪና ኣልዒሉ ናብ ገዛ ካቢኤል ከደ። ኣብ ኣፍ ደገ መኪና ደው ኣቢሉ 20 ደቂቕ ከይወረደ ኣብ ውሽጢ መኪና ኮይኑ ሓሰበ። ብምንታይ እቲ ሓሳብ መጺሉ ንጹር መልሲ ነበሮን። ኣብ መወዳእታ ግን ከይሓሰወ ንሕልንኡ ዘዕግብ መልሲ ሃበ። ብሓቂ ንካቢኤል ስድርኡ ክሓተሉ ይኮነን ናብቲ ቦታ ዝመጸ። እንታይ ደኣ እቲ ኣጋጣሚ ተጠቂሙ ንሜላት ረኺቡ ናፍቖቱ ከውጻላ ይደልዩ። ማዕጾ መኪና ከፊቱ ወሪዱ ናብ ካንሽሎ ኣተወ። ሜላት ካብ ትጽቢቱ ወጻኢ ኣብ ኣፍ ደገ ናይ ካቢኤል ገዛ ኮይና ተኾርምያ ብሃንቀውታ ክትጽበ ጸኒሓ ንዓቃ ምስ ረኣየት ብድድ ኢላ ተሲኣ ናብኡ ቀስ ኢላ ቀረበት። ንሱ እውን ማዕጾ ዓጽዩ ናብኣ ቀረበ። ኣብ ክልቲኦም በበይኑ ስምዒት ነይሩ። ኣብ ሜላት ስምባደ፣ ኣብ ዓቃ ድማ ፍርሒ። እቲ ናይ ዓቃ ፍርሒ ግን እንታይ ኮን ትብለኒ ዝብል መሪር ፍርሒ እዩ ነይርዎ። ሜላት ናብኡ ቀሪባ፣ "ዓቃ፣ ክሓተካ?" "ሕራይ።" ብቓሉን ብኽሳዱን ኣሰንዩ ድላያ ክትሓቶ ፍቓድ ሃባ። ኣብ ገጽ ክልቲኦም ፍሽኽታ ዝበሃል ኣይነበረን። ጸልሚቶም እዮም ነይሮም። "እንታይ ትገብር መጺኻ? ደሓን ኣይትንገረኒ። ዳይ ካቢኤል ኣለካ? ጽናሕ እሞ ኣይትመልሰለይ። ዓቃ፣ ንስኻ ሕማቕ ሰብ ኣይኮንካን። ተረዲእካ? ፈቃር ናይ ዓለም ለዋ ሰብ ኢኻ። ከማኻ ዝመስል ሰብ ፍጹም ኣይክህሉን እዩ። ንስኻ ንፍቕሪ ትነብር ሰብ ኢኻ። ልበይ ግን ኣግዲያትኒ እያ። ኣየፍቅረካን እየ። ንኻቢኤል እየ ኣፍቂረ። ሕጂ ከምቲ ዝሓለፈ ብዛዕባ ፍቕሪ ዝኾነ ከይትዛረበኒ። ብቻኻ ዳይ ናይ ካቢኤል ተሊካ ጥራይ ንገረኒ።" ዓቃ ከይዛረብ ስለ ዝዓጸወቶ ስቕ ኢሉ ክሰምዕ ጸኒሑ፣ እቲኦም በላሕትን ጎዳእትን ቃላታ ምስ ሰምዐ ግን ናብ ማንታ ስምዒት ኣተወ። ኣብ መንጎ ጽልእን ፍቕርን ተቐርቀረ። ክጸልኣ ዓቕሚ ነበሮን። ኣብታ ሰዓት ግን ጨካን ኢሉ ብውሽጡ ከሰሳ። ኣብ ቃላታ ግን ገለ ስምዒት ነይርዎ። ፍቕሪ ነቲ ፈቃር ከም ዘይኮነሉ፣ ልባ እምበር ንሳ ከም ዘየግድዐቶ ዘስምዕ ጋሻ ቃላታ እውን ንፈለማ ግዜ ሰሚዕዎም። ሕቶኣ ጥራይ ክምልስ ነይርዎ። እቲ ካልእ ኣገዳሲ ከም ዘይኮነ ንሳ ኢላቶ እያ፣ ንሱ እውን ተረዲእዎ እዩ። "ኣነ ኸማን ዳይ ናይ ካቢኤል ክነግረኪ ኢለ መጽየ። ካልእ ክዛረበኪ ይመጻኹን።" ናይ ሓሶት ዘረባ እዩ ተዛሪቡ። እቲ ሓቂ ንሱ ይነበረን። "ሕራይ ንገረኒ፣ ካቢ እንታይ ኮይኑ?" ሜላት ብሃንቀውታ ዳይ ካቢኤል ክትሰምዕ ካብ ዝነበረቶ ናብኡ ቀረበት። ሓንቲ ኢዳ ኣብ መንኩቡ ምስ ኣቐመጠትሉ ክንደይ ዓመታት ኣብ ፍቕሪ ነቢሩ፣ ተሳቒዩ፣ ንዓኣ ክብል ክንደይ በረኻታት ምስ ሞት ተፋጢጡ ሓሊፍዎ። መጺዋ፣ ክንድኡ ኣይተሸቐለትሉን። ብዛዕባ ህይወቱ ከማን ሓንቲ መዓልቲ ደሓን ዲኻ ኢላ ኣይሓተተቶን። ክንድኡ ሻቕሎት ነቲ ድሒራ ዝፈለጠቶ ካቢኤል ምሃባ ዘይተመቕለን ዘይተተኽበሉን ዝሓረቐን ዝቐንአን ዓቃ ብዘይ ኣገባብ ናይ ካቢኤል ጸገም ተኮሰላ። ዳንኤል ንሳሮን ናብ ገዝኡ ጸዊዕዋ። መጺኣ ኮፍ ምስ በለት ኣዚዝዎ ዝጸንሐ ቁርሲ መጽኦ። ክትበልዕ ድማ ዓደማ። ሳሮን ምስኡ እንዳበልዐት እንከላይ ዘረባ ጀሚርላ። "ሳሮን ከመይ ኣሎ ምዝንጋዕ?" ነቓጽ ሕቶኡ ዝሰምዐት ሳሮን ቅጭ መጺዋ። "ክዘናጋዕ መጻኹን፣ ይዘናጋዕ እውን የለኹን።" ሓጺር መልሲ መለሰትሉ። "እዚኣስ ሓቅኺ፣ ግን ዳርጋ ምዝንጋዕ እዩ። ዝተኣስረ ሰብ ዶ ክንዲ ዝምቾ ተሕልፊ? ብልዒ ግዳ፣ ጥብሲ ዓሳ ትፈትው ዲኺ?" ብርእሳ ከም ትፈቱ ነቕኒቓ ነጊራቶ። ዳንኤል ናብ ቀንዲ መጸዊዒኡ ጉዳይ ትኺሉ ኣተወ። "እሞ ሕጂ ምስ ኣዴኺ ክራኸበኪ እየ። ትማሊ ኣይኣመንክንን እሞ ሓቀይ ከም ዝኾንኩ ዲና ኣሜሪካ ከም ዘላ ደው ኢለ ክራኸበኪ እየ፣ ሽዑ ተረጋግጺ።" ቴሌፎን ኣልዒሉ ናብ መዲ ዓርኩ ደወለ። ዲናን መድሃኔን ክልቲኦም እካትዑ ስለ ዝነበሩ ግን ትድወል ዝነበረት ሞባይል ኣይሰምዕዋን። መዳ ኩሉ ነገርካ ደስ ኣይበለንን ኢላ ንሳ ከም ቀደሙ ከም ዘይነበረ ዘረባ ምስ ጀመረትሉ እዩ ኣብ ክልቲኦም ከቢድ ክትዕ ነይሩ። ዲና ኣብ ውሽጣ ሓንቲ ስክፍታ ጥራያ ነይራታ። እታ ስክፍታ ድማ ምስ ዳዊት ስለ ዘይተረዳደአት ዝኾነ ገንዘብ ሒዘ ስለ ዘይመጻኹ ዶ ይኸውን ከቲትኒ ዝብል ስክፍታ ጥራያ ትውንን። እታ ሓቂ ግን ካብ መዳ ሰምዐቶ። መዳ ትኽኢሉ ይነገራን። "ዲና ዳንኤል ተሰካሚ HIV ምዃኑ ትፈልጥ ዶ?" "ዋ፣ ኣይፈልጥን እየ።" "እሞ ሕጂ ፍለጢ።" "ዋ፣ መዳ፣ ሓራይ ፈሊጠ። እንታይ እሞ ንዓይ እዚ ሕማቕ ረኺቡ ኣምላኽ የውፅኣዮ።" መዳ ብመልሲ ዲና ተጠራጠረ። ዳንኤል ኣይገድፋን ኢሉ ክሓስብ ጸኒሑ፣ ኩነታት ዲና ግን ካልእ ጥርጣረ ከም ዘምጽእ ገይርዎ። ዲና ተረጋጊኣ ትሰምዕን ትምልስን ምስ ረኣያ፣ ከምኡ ጌራ ተትኸውን እቲ ሕማም እንዳሰምዐት ዝኾነ ምልክት ምርኣኹላ ነይረ በለ። ሞባይሉ ክድወል ምስ ረኣያ ኣልዒሉ ተቐበላ። "መዳ ዲና ራኽበኒ፣ ሓጻር ሕቶ ኣቕረበ ዳንኤል። መዳ ቅጭ መጺእዎ ንዲና ሞባይሉ ሃባ። ዲና ሃለው ምስ በለት ድማ ዳንኤል ከመይ ቀኒኺ? እንኳዕ ሰላም ኣተኺ ዝብል መልእኽቲ ኣመሓላለፈላ። ጸኒሑ ግን ምስ ሳሮን ጓልኪ ተራኸቢ ኢሉ ቴሌፎን ሃባ። እቲ ዝሰምዐቶ ድምጺ ከቢድ ስንባደ ፈጢርላ። ሳሮን ጓለይ ናብ ዳንኤል እንታይ ክትገብር ከይዳ ዝብል ከቢድ ሕቶ ክትምልስ ዓቕሚ ሰኣነት። ዳንኤል ንሳሮን ደገ ወጺኣ ክትዛረብ ኣፍቀደላ። ዲና ክልተ ግዜ ሃለው ኢላ ድምጺ ጓላ ምስ ሰምዐት ከይተረድኣ ሞባይል ዓጽያ ደርበየታ። መዳ፣ ከመይ እዚ ጉዳይ? ሳሮን ጓለይ ከመይ ጌራ ናብ ዳንኤል ከይዳ? ንዕኡ እሞ ዘይትሓትዮ። ወይዘሮ ዲና ጓልክን ግዳ ድሕና። ዳዊት ካብ ሰይቲ ዳንኤል እዩ ወሊዱ። መዳ ንዲና እዛ ዘረባ ተዛሪብዋ ገዲፍዋ ተሲኡ ናብ መደቀሲ ክፍሊ ከደ። ዲና በይና ኣብ ሳሎን ኮይና ኣገርገረት። ዳንኤል ሕነ ክፈዲ ንጓላ ሒዝዋ ከም ዘሎ ክትርዳእ ኣይተጸገመትን። መዳ ዝበላ ቃል ቅጅል ኢልዋ። ዳንኤል ተሰካሚ HIV እዩ። ካብ ትመጽእ ንፈለማ ግዜ ብውሳና ተጣዕሰት። ብገለ ተኣምር ካብ ኣሜሪካ ናብ ዩጋንዳ በሪራ ጓላ ክተድሕን እውን ተመነየት። ሴም ምስ ዳንኤል ብዛዕባ እቲ ኩሉ ዝገበሮ ተዘራሪቦም ፈቲሖም እዮም። ክጠልሞ ከም ዝሓሰበ ዘይኮነስ፣ ኮነ ኢሉ ንበዓል ካቤል ከም ዘውጾም፣ ገዛ ዳዊትን ገዛ ካቤል እውን ከም ዘጽንዖ ነጊሩ ከእምኖ ፈቲኑ። ዳንኤል ግን ኣይተቐበሎን። ኣይኮነን ዶ ብኸምዚ ብኻልእ እውን ዝሸክዕ ሰብ ኣይኮነን። ንጌግኡ ሸለል ኢሉ ሓሊፉ ንሴም በታ ጌጋ ጥራይ ክኸስሮ ስለ ዘይደለየ፣ ኣብ ካልእ ኣጋጣሚታት ክጥቀመሉ እዩ መሪጹ። ኣነ ቴሌፎን ምስ ኣዲኣ ከራኽባ እንዴ፣ ካብ ገዛ ክትወጽእ ከላ ድማ ንስኻ ተድሕና ከም ዘለኻ ካብዚ ገዛ ጨዊኻ ውሰዳ። ሽዑኡ ከም ዘድሓንካያ መሲልካ ኣብ ፍቕሪ ተእትዋ። ዳንኤል ንሴም ዝሃቦ ሓሳብ እዩ። ሴም ነቲ ሓሳብ ተቐቢሉ ሓራይ ኢሉ ኣብ ደገ ኮይኑ ንሳሮን ክጽበያ ጸኒሑ፣ ቴሌፎን ሒዛ ንደገ ምስ ወጸት፣ ንዕናይ ካብዚ ገዛ ጥፍእ ኢሉ ሒዝዋ ክወጽእ ምስ በለ፣ ሳሮን ምስኡ ተበገሰት። ቀዲማ ኣብ ካልእ መዓልቲ ሪኣቶ ስለ ዝነበረት፣ ሽዑ ብድኾነ ይኹን ኣጋጣሚ እውን ካብቲ ገዛ ክትወጽእ ስለ ዝደለየት፣ ነቲ ዘቕረበላ ሕቶ ኣይነጸገቶን። መኪና ኣልዒሉ ካብቲ ቦታ ርሒቑ ምስ ወሰዳ፣ ኣብ ሓደ በረኻ ደው ኣቢሉ፣ "ደሓን ዲኺ? ዝኾነ በደል ኣውሪድልኪ ድዩ?" "ኖ፣ ደሓን እየ። ሓንቲ ኣይኮንኩን።" ሴም ኣይኣመናን። ዳንኤል ምስኡ ዝቐነየት ጓል ከይቀረባ ክሰዳ ዘይሕሰብ ስለ ዝኾነ፣ ኣብ ርእሱ እውን ድሮ ካልእ ቦታ ሒዛ ስለ ዝነበረት፣ ናብ ሕክምና ወሲዱ ወይ ጥንሲ ከይተትርፍ ወይ ድማ እቲ ሕማም ኣብ ደማ ከይኣቱ ኣብ ውሽጢ 72 ሰዓታት ዝውጋእ መርፍእ ከም ዘሎ ስለ ዝፈልጥ ከውግኣ ናብ ሕክምና ሒዝዋ ከደ። ኣብ ሕክምና ምስ በጽሑ ካብ መኪና ክትወርድ ዓደማ። ሳሮን ናበይና ኢላ ሕቶ እንዳቕረበት እንከላ፣ ዘረባኣ ከይወድአት ኣብ ቅድሚኣ ክትኣምኖ ዘጸግማ ምስሊ ረኣየት። ኣቦኣ ኣብ ቅድሚ ዓይና ተገቲሩ ትርእዮ ነይራ። ደኒኑ በይኑ ክጭነቕ ምስ ረኣየት፣ "ባባ!" ምስ በለት፣ ሴም ንዳዊት ረኣዮ። መኪና ተሲኡ ካብቲ ቦታ ክወስድ መፍትሕ ናብ ቦትኡ ክእቱ እንከሎ፣ ሳሮን ማዕጾ ከፊታ ብሓይሊ ክትወርድ ፈተነት። ሴም ቀልጢፉ ማዕጾ መኪና ኩሉ ዓጸዎ። ሳሮን ፈጸግጸግ በለት። ትገብሮ ግን ኣይነበራን። እቲ ኣብ ከቢድ ጭንቀት ኣትዩ በይኑ ደኒኑ ዝሓስብ ዝነበረ ዳዊት ድማ ኣብ ቅድሚኡ ኣብ ጥቕኡ ጓሉ ትሽገር ከም ዝነበረት ፈጺሙ ኣይርያን ነይሩ። ሴም ሞተር መኪና ተሲኡ ካብ ሕክምና ወጺኡ ብናህሪ መኪና ክዝውር ዝረኣየት ሳሮን ተስፋ ከም ዘይብላ ተሰቂርዋ ስቕታያ መሪጻ። ሴም ይዝውር፣ ንሳ ድማ ካብታ መኪና ወጺኣ ብሓሳብ ትዛወር። ብዙሕ ነገር ነይሩ ዘሕስባ። ኣብ ዝሓጸረ ግዜ ክንዲ ዝፈተነ ኣብ ህይወታ ክጸንሓ ካብ ትጽቢታ ወጻኢ እኳ ዋላ ይኹን እምበር፣ ንሳ ነቲ ዝወረዳ ክትቅበል ፈትያ ዘይኮነስ፣ ከይፈተወት ብስቕታ ክትሓልፍ እዩ ዓቕላ ዝግድዳ ነይሩ። እቶም ስድራ ኢላ ትምክሓሎም ዝነበረት ክልተ ወለዳ ኣግዲዖማ እዮም። ከምቲ ብወረ ኮነ ኣብ ፊልም ትሰምዖ ዝነበረት ሕማቓት ወለዲ ከም ዘለውዋ ብውሽጣ ዘኪራ ብሕርቃን ነዲዳ። ዕላል ናይ ዓቃን ዕላል ናይ ካቢኤልን ድማ ህሩግ ኢልዋ። ኣብ ህይወተይ ዋላ ሓንቲ ዝተሰነደ ዛንታ የብለይን። ኣነ ነጻ ኢላ ትሓልፎ ዝነበረት ዕላላት ምስ ተራኸቡ ግን ብዙሕ ትዝንትወሎም ክፋል ህይወታ ብምዕራፋት ይጥርንፉላ ከም ዝነበሩ እቲ ትሓልፎ ዝነበረት ጸገም ዓቢ ምስክራ እዩ። ሴም እዚ ኩሉ መንገዲ ክሓልፍ ኣስታት 30 ደቂቕ ሓንቲ ቃል እውን ካብ ኣፉ ኣየውጽእን። ጸጸኒሑ ግን ስርቕ ኣቢሉ ይጥምታ። ምስኡ ከም ዘይነበረት ኣርሒቑ ዝገሸ ሓንጎላ ኣብ ገጻ ይንበብ ስለ ዝነበረ ክሳብ ትረጋጋእ ስቕ መሪጹ እዩ ጉዕዞኡ ቀጺሉ። ሳሮን እቲ ቀንዲ ኣብ ህይወታ በሰላ ዝኾነ ዓቢ ነገር ተነይሩ ምኻድ ናይ ዲናን ኣቦኣ ኣብ ርእሲኣ ከውርደላ ዝሓሰበ በደልን እምበር እቲ ዳንኤል ኮነ ስዮም ዝጨውይዋ ዝነበሩ ዋላ ዕላምኦም ኣይረዳእያ ብዙሕ ኣይሰሓባን ኣይሓሰበትሉን። ከም ጓል ከይዕመጽ በደል ከይወርደኒ ዝብሉ ስክፍታታትን ሕቶታት ኣብ ርእሳ ኣይመጽዋን። ስለምንታይ ባባ ንዓይ ክቐትለኒ ሓሲቡ ግን ዓብይን ዘይተመለሰን ሕቶ እዩ። ብኹሉ ኩርናዕ ጠሚታ መልሲ ክትረክብ ሕኹ ኢላ እውን ዝረኸበቶ መልሲ ኣይነበረን። እቲ ብፍቕሪ መሊኡ ጓለይ ዝብላ ዝነበረ ወላዲኣ ክቕትላ ኮነ ክቐትላ ከመይ ኢሉ እሞ? ንምንታይ ዕላማ? እዚ ዳንኤል ምስ ሞጎስ ኮይኖም ንዓይ ከእምኑ ዝገበርዎ እምበር ባባ ንዓይ ከምዚ ኣይገብረንን ኢላ ንውሽጣ ትምጉቶ። ኩሉ ነገር ካብ ትጽቢታ ወጻኢ ይኸውን ብምንባሩ ግን ኣብ ርእሲ ኣቦኣ ዘይተጸበየቶ ነገር ምጽንሑ ናብ ካልእ ጥርጣረ ወሰዳ። ዳንኤል ዝበላ ኣይኣመነቶን ነይራ። ሞጎስ ምስ ደገመላ ኣዲኣ ሃንደበት ኣሜሪካ ከም ዝኸደት እውን ምስ ፈለጠት ዳርጋ 80 ሚእታዊት ዝበሃላ ዝነበረ ክትኣምኖ ጀሚራ እያ። እዚ ኩሉ ሓሳብ ኣብ ርእሳ እንከሎ ሃንደበት ሓንቲ ሓሳብ ግን ትዝ ኢላታ። ስዮም ስለምንታይ ንዳዊት ምስ ረኣዮ መኪና ጠውዩ ሃዲሙ? ንዳዊት ከ ኣበይ ዝፈልጦ? ናይ ብሓቂ ንዓኣ ዘድሕን እንተኾይኑ ካብ ኣቦኣ ዝቐርብ መን ኣለዋ? ንምንታይ ከ ነቦኣ ዘይራኸባ? እዛ ሃንደበት ዝመጸታ ሕቶ ኣብ ርእሳ ኮለል ክትብል ጀመረት። ካብ ዝነበረቶ ሓሳብ ተበራቢራ ናብ ሴም ጠመተት። ስምዓኒ ሴም፣ ክትሓቶ ትርር ኢላ ዘረባ ጀመረት። ሴም ዝመጾ ሕቶ ዋላ ይፍለጦ እምበር ካብ ሕርቃናን ካብ ድምጻን ተበጊሱ ግን ከቢድ ሕቶ ከም ዝመጾ ተረዲእዎ ነይሩ እዩ። ኣቤት ሳሮን። ባባይ ትፈልጦ ዲኻ? ሴም ካብ ዝፈርሖ ኣይወጸን። እታ ሕቶ ብቐሊል ትምለስ ሕቶ ኣይነበረትን። ተሃዊኹ ከይምልስ ተጠንቂቑ ኣስፍሕ ኣቢሉ ክምልሰላ ቀዲሙ ክሓስብ ነይርዎ። ቅድሚ ዝኾነ ምዝራቡ ድማ ኣዕጋቢ መልሲ ክህብ ሓሳባት ኣብ ርእሱ ሃሰስ በለ። ዶክተር፣ ኩነታት እዚ ቆልዓ ክፈልጥ እደሊ ኣለኹ። ጓሉ ኣብ ቅድሚኡ ዝተዘምተ ዳዊት ኣብ ደገ በይኑ ኮፍ ኢሉ ምስ ብዙሕ ጭንቀቱ ጸኒሑ ሽሙ ክጽዋዕ ሰሚዑ ስጉምቱ ኣቕልጥፍ ኣቢሉ ናብ ውሽጢ ሕክምና ኣትዩ ብነርስ ተመሪሑ ኣብ ቅድሚ ዶክተር ኮፍ ምስ በለ እዩ እዛ ሕቶ ኣቕሪብዋ። ዶክተር ርቡሽ መንፈስ ናይ ዳዊት ርእዩ ከረጋግኦ ከም ዘለዎ ተረዲኡ ቅድም ኮፍ ክብል እዩ ብኽብሪ ዓዲምዎ። ከቤል እንታይ ከ እዩ? ኣዘራርብኡ ከመይ ክኸውን ከም ዘለዎ ክሕንጽጽ፣ ቅርበት ሕሙምን ኣላይ ሕሙምን ክፈልጥ፣ ሞያዊ ሓላፍነት ዘሰከሞ ትሕትና ተጠቂሙ እዩ ሕቶ ኣቕሪቡ። እወ ሓወይ እዩ፣ ሓወይ። ብጣዕሚ ጽቡቕ። ይቕሬታ ዳዊት። ዓለምና ኣብዚ በጺሓቶ ዘላ ምዕባለ ፈውሲ ዓይኒ ግን ክትረክብ ኣይከኣለትን ኣላ። ክልተ ኣዒንቲ ናይ ካቤል ኣብ ከቢድ ሓደጋ እየን ዘለዋ። ሕጂ ኸኣ መጥባሕቲ ክንገብረሉ ወሲንና ኣለና። ጽቡቕ፣ ኣነ ፍቓደኛ እየ። ጥራይ ኣድሕንዎ። ድላይኩም ገንዘብ ክኸፍል እኽእል እየ። ጸገም ዝበሃል የብለይን። ሓንሳብ እሞ ስምዓኒ ዳዊት። መጥባሕቲ ክንገብረሉ ዝወሰና ደም ኣዒንቱ ክነቅጽ፣ ካብ ዘለዎ ቃንዛ ክድሕን እምበር ክነድሕኖ ኣይኮነን። ዋት? እስከ ድገመለይ። ዳዊት ነብሱ ብሓንሳብ በረድ ኮይኑ። ኣብ ትጽቢቱ ካቤል ኣዒንቱ ክስእን ከም ዝኽእል እኳ እንተነበረ፣ ኣብታ ሰዓት ግን ፍሉይ ስምዒት እዩ ተሰሚዕዎ። ማህረምቲ ካቤል ብርቱዕ ምንባሩ ብዓይኒ ርእይዎ እዩ። ክሓውየሉ ግን ብዙሕ ተስፋ ነይርዎ። እቲ ኣብ ቅድሚኡ ዝነበረ ዶክተር ግን ካቤል ክድሕን ከም ዘይክእል ደጋጊሙ ኣነጸረሉ። ሕጂ ንዓይ ስምዓኒ ዶክተር፣ እመነኒ፣ ኣነ ገንዘብ ኣለኒ፣ ብዙሕ ገንዘብ፣ ድላይካ ክኸፍለካ ይኽእል እየ። ጥራይ እዚ ቆልዓ ኣዒንቱ ድሕኖ፣ ዋላ ሓንቲ ዓይኑ ድሕነለይ በጃኻ ዶክተር፣ ኣነ እየ ለኪመዮ፣ በጃኻ፣ ምስኪን ፍጥረት እዩ፣ ድኻ እዩ። ኣብ ዝኾነ ይኹን ከይዱ ክሕከመሉ ዝኽእል መንገድታት ተልዩ ንገረኒ፣ ኣነ ክኸፍል ድልው እየ ዘለኹ። ኖ፣ ዳዊት ተረጋጋእ። እቲ ዝሃረሞ እሾኽ ብሓይሊ እዩ ረኺብዎ። ኣዒንቱ ፈሲሰን እየን። ይቕረ ግበረለይ፣ ከድሕኖ ዘይምኽኣለይ። ንደገ ሕክምና ምኻድ ድማ ከንቱ ክሳራ ጥራይ እዩ ክኸውን። ዳዊት ካብ ዝነበራ ሰድያ ተሲኡ ንደገ ወጺኡ ኣብ ፓርኪን ሓንቲ ኮፍ መበሊት ረኺቡ በይኑ ክነብዕ ጀመረ። ሜላትን ዓቃን ድማ መኪና ሒዞም ህሩግ በልዎ። ሜላት ማዕጾ ክፍት ኣቢላ ቀልጢፋ ወሪዳ ንዓቃ ክወርድ ትጽበዮ ነይራ። ሓቃ መሪሕዋ ምስ ተበገሰ ንዳዊት በይኑ ኣማዕድዩ ርእይዎ ንሜላት ሒዝዋ ናብ ዳዊት ከዱ። እቲ ንካብኤል ዘጋጠሞ ሓደጋ ዓቃ ምስ ነገራ፣ ንሳ ግን ብዓይና ከይረኣየት ከም ዘይትኣምን እያ ነጊራቶ ነይራ። ዓቃ ንዓ ክረክብ ኢሉ ዝገበሮ ተንኮል እምበር ናይ ልቡ ዝዛረብ ዘሎ ኣይመሰላን። ምእማን ምስ ኣበየቶ ድማ እዩ ናብ ሕክምና ሒዝዋ ዝመጸ። ናብ ዳዊት ቀሪቦም ኩነታት ካቤል ምስ ሓተትዎ ግን ዳዊት ከይሓብአ እታ ዶክተር ዝበላ ኩላ ነጊርዎም። ሜላት ሕጂ እውን ኣይኣመነትን። ብዓይነይ ክሪኦ ኣለኒ ኢላ እያ ናብ ካቤል ክወስዳ ንዓቃ ሕቶ ኣቕሪባትሉ። ሴም፣ ሕቶይ እኮ ኣይመለስካለይን። ባባ ትፈልጦ ዲኻ ኢለካ? እወ፣ ጽቡቕ ገይረ እፈልጦ እየ። ብኸመይ ትፈልጦ? ከይትጸልእኒ ደኣ እምበር፣ ኣቦኺ ደኣ ሰራቒ፣ ሓሳዊ፣ በዳሊ ሰብ ምዃኑ ይፈልጦ። ባባ እዚ ኩሉ ዝበልካኒ እዩ? እወ፣ ግን ይቕረ ግበርለይ ኣቦ ምስላፈይ። ዳንኤል ነቦኺ ብዙሕ ጽቡቕ እዩ ገይርሉ። ዳዊት ግን ኣብ መወዳእታ ካብ ሰበይቱ ወሊዱ። ብዓብዩ ድማ ሓዳሩ ፋሕፋሕ ኣቢሉሉ። ክንዲ ዘኾለስኩ ኢደይ ተነኸስኩ ድዩ ዝበሃል? ሕጂ ንስኻን ዳንኤልን ኮንኩም ሕነ ትፈድዩ ኣለኹም ማለት ድዩ? ንሳሮን ኣብ ዘይኣበሳኣ ክትብድልዋ ትሓስቡ ኣለኹም? እቲ ሓቂ ንሱ ኣይኮነን። እቲ ሓቂ ባዕለይ ጥራይ ክነግረኪ ዝኽእል። ሴም ኣብ መንገዲ ኮፍ ኢሎም ዘዕልሉ ቦታ ክረክብ ናህሪ መኪንኡ ኣዝሒሉ የማን ጸጋም ጠመተ። መገዲ ጅንጃ መኪና ፓርክ ጌርካ ተዕርፈሉ ብዙሕ ቦታታት ስለ ዘለዎ፣ ኣብ ሓንቲ እንዳ ነዳዲ ዘለዋ ካፈ ኣላጊሱ መኪንኡ ደው ኣቢሉ ዝተሓተቶ ክምልስ ቅድሚ ምጅማሩ፣ ባዕሉ ወሪዱ ንኽልቲኦም ዝኸውን ቡን ኣምጺኡ ሓንቲ ንሳሮን ኣቐበላ። ያ፣ ሕጂ ከይሓሰኹ እቲ ሓቂ እየ ክነግረኪ። ዳዊት ከም ሰብ ጥዑይ ሰብ ዝመስል ዘይፍለጥ፣ ግን ከኣ ብጭካነ ዝተበልዐ ሰብ እዩ። እዚ ንዳንኤል ዝበደሎ ኣብነት እዩ ነጊረኪ እምበር፣ ንሓደ ዓርከይ እውን ኣዝዩ ዝፈትዋ ኣፍቃሪቱ መንጢሉ ኩሉ ህይወት ፋሕፋሕ ኣቢሉሉ እዩ። ዳዊት ገንዘብ ስለ ዘለዎ ክንደይ ሰብ እዩ በዲሉ ሳሮን። ሓቀኛ መንነት ኣቦኺ ትፈልጥዮ ኣይትመስልን ኢኺ። ሴም ይሕሱ ከም ዘሎ እንዳተረድኦ፣ ምስ ሕልንኡ ተቓሊሱ ካልእ ሓሶት ክውስኽ ዛንታ ምሂዙ ክነግራ ምስ ጀመረ፣ ሳሮን ግን ዝኾነ ክትሰምዕ ከም ዘይትደሊ ነጊራ ዘረብኡ ከለፈቶ። ኣብታ ሰዓት ብዙሕ ዘረባ ምስ በዝሓ፣ ኩሉ እኳ ዘይኮነ ዝበዝሐ ሓሶቱ ግን ኣብ ርእሳ ክሰፍር ክኢሉ እዩ። ሴም፣ ሓንቲ ሕቶ ክሓተካ። ትሓተኒ ትኽእሊ ኢኺ። ባባ ንዓይ ክቐትለኒ ሓሲቡ ድዩ? እዚ እሞ ሕቶ የድልዮን እዩ። ዳንኤል እውን ነጊሩኪ ክኸውን እዩ። እቲ ምስኡ ዝመጸ ዝሓዝናዮ ሰብ ኩሉ ነጊሩና። ዝሓዝናዮ ኢልካኒ? ንስኻ ንዓይ ተድሕነኒ ኣይኮንካን ዘለኻ ምሽ? ምስ ዳንኤል ኢኻ ትሰርሕ ሓቀይ? ኣይሕስወክን እየ። ኣነ ክሳብ ሎሚ ንግሆ ተለኣኣኺ ናይ ዳንኤል እየ ነይረ። ካብዛ ሕጂ ሰዓት ግን ኣነ ናቱ ክኸውን ኣይደልን እየ፣ ብሕጂ እውን ኣይከውንን እየ። እመንኒ፣ ኣነ ብድንጋጸ ናትኪ ጭካነይ ረጊጸ ህይወትኪ ከድሕን ዝተበገስኩ ሰብ እየ። ደይከውን? ንምንታይ ንስኻ ንዓይ ክትድንግጸለይ? እንታይ ኣይኮንካኒ? ኣቦይ ከማን ዘይደንገጸለይስ ንስኻ? ሳሮን፣ ንስኺ ገረ ሰብ ኢኺ። ሓንቲ እኮ ኣይትፈልጥን። ዳዊት ንስኺ መታን ኩሉ ታሪኹ ከይትፈልጢ ክቐትለኪ እዩ ሓሲቡ። ዳንኤል ድማ ሕነ ደቁን ሰበይቱን ክፈዲ ንዓኺ ዓሚጹ ነቦኺ ከጉሂ እዩ ተበጊሱ። እቲ ቀንዲ ንዓኺ ክሕግዘኪ ዝገበረኒ ግን ዳንኤል ተሰካሚ HIV ምዃኑ ስለ ዝፈልጥ እየ። እዋእ፣ እንታይ ንዓይ ክልክመኒ ሓሲቡ? እወ ክልክመኪ ሓሲቡ። እዋእ፣ እንታይ ገይረዮ ኣነ? ምኽንያቱ ዳዊት መታን ብኣኺ ክጉሂ። ሳሮን ኩሉ ናይ ሴም ዘረባ ሕውስውስ በላ። ዝእመን ዘረባ ኣይረኸበትን። ምስቲ ቀዲማ ዝሰምዐቶ ዘረባታት ደማሚራ ግን ዳርጋ መብዛሕትኡ ሓሶቱ ከም ሓቂ ተቐቢላቶ እያ። ሕጂ እስኻ ንዓይ እንታይ ኢኻ ክትገብረኒ ትሓስብ ዘለኻ? ኣነ ዋላ ሓንቲ ኣይገብረክን እየ። ኣብ ክንደይ ጭካነ ዝተሳተፍኩ ሰብ ምዃነይ ኣይሓባእልክን እየ። ኣባኺ ግን ከብደይ ኣይገበረለይን። ስለዚ ኣብ ሓደ ውሑስ ቦታ ከጽንሓኪ እየ። ኩሉ ነገር ምስ ተረጋግአ ባዕለይ ናብ ኣቦኺ ክወስደኪ እየ። ሕጂ ግን መጀመርታ ህይወትካ ኣውሕሲ። ሴም ሳሮን ርእሳ ነቕኒቓ ሓሳቡ ክትቅበሎ ምስ ረኣያ ሩፍታ ረኸበ። ሳሮን ካብ ኩሎም ክኽውላ እዩ ወሲኑ። ዋላ ንዳንኤል እውን ኣብታ ሰዓት ጠሊምዎ እዩ። ነታ ኣብ ሕልሙ ዝሓስባ ዝነበረ ጓል ምስኪንን ገረን ዝኾነት ሳሮን ባዕሉ ክረኽባን ክውንናን እዩ ዝሸባሸብ ነይሩ። መኪንኡ ምስ ኣበገሳ ግን ኣብ በይኑ ብዙሕ ስእልታት መጺኦሞ። እቲ ኩሉ ዝሕስዎ ነበረ ምስ ተጋለጸ፣ ንሱ ዝሕተቶ ዋጋ እውን በብሓደ ቅጅል በልዎ። ዳዊት ንሓቃን ሜላትን ገዲፉ መኪንኡ ኣልዒሉ ናብ ኤልሳ ተበገሰ። ኣብ ገዛ ኤልሳ ምስ በጽሐ ኤልሳ በይና ኣይኮነትን ጸኒሓቶ። ምስኣ ንሱ ዘይፈልጦም ክልተ ሰባት ነይሮም። እቲ ሓደ ኣብ መፋርቕ 30ታት ዝርከብ መንእሰይ ክኸውን ከሎ፣ እቲ ካልኣይ ድማ ኣብ 60ታት ዝርከብ ሰያብ ጨጉሩ ምዕሩግ ሰብኣይ ነይሩ። ንውሽጢ ገዛ ምስ ኣተወ ሴዳ ቀሪቦም ኮፍ ኣበልዎ። ኣሕዋት፣ ንዓይ ኣይትፈልጡንን ኢኹም። ኤልሳ ግን ዘኪርክኒ ትኾኒ ኢኺ። ምስ ሞጎስ መጺና ነይርና። እወ ሓቅኻ ዘኪረካ ኣለኹ። ደሃይ ሞጎስ ክትነግረኒ ተስፋ ይገብር። ደሓን ድዩ ሞጎስ? ያ፣ ደሓን እዩ። በይንና ዶ ክንከውን ኤልሳ? ይቕሬታ ኣሕዋት። ጸገም የለን ደሓን፣ ኣሕዋት እዮም፣ ኣብ ቅድሚኦም ንገረኒ። ዳዊት ንኽልቲኦም ኣዕንቱ በብሓደ ትኽ ኢሉ ኩነታቶም ከጽንዕ ፈቲኑ እዩ። ደስ ኣይበልዎን። ኤልሳ ግን ደሓን ንገረኒ ስለ ዝበለቶ ገዲዱ ከውጾም ኣይመረጸን። ንሳቶም እውን ዘረብኡን ስምዒቱን ሪኦም ክወጹ ኣይደለዩን። እሞ ኤልሳ፣ ሞጎስ ፖሊስ ሒዞሞ ኣለዉ። እቲ ጸገም ክሳብ ሕጂ ኣይተፈልጠን ኣሎ። ኣብ ዘይሕጋዊ ቦታ ረኺብናዮም ግን ኢሎም። ምስ ሞጎስ ዝተዘራረብናዮ ጉዳይ ግን ነይሩ። ሞጎስ ወይ ጽባሕ ወይ ሎሚ ይወጽእ ይኸውን እዩ። ንስኺ ግን ሕክምና ክትኣትዊ ኢኺ። መሐከሚ ዝኸውን ከኣ ኩሉ ባዕለይ ክኸፍለልኪ እየ። ኤልሳ እዚ ዘረባ ሰሚዓ ሕውስውስ ኢልዋ ቀባሕባሕ በለት። ካብ ዝነበረ ቃንዛ ዝተገላገለት ኮይኑ ተሰምዓ። ረዘነ እቲ ካብ ስዑዲ ዝመጸ ሰብኣይ እውን ነቲ ቅዱስ ሓሳብ ናይ ዳዊት ከም ዝደገፎ ዓቕሙ እውን ክሕግዛ ምዃኑ ቃል ኣተወ። ጆን በቲ ናይ ክልቲኦም ተበግሶ ተሓጒሱ፣ ንስኹም ኣብ መኪና ጽንሑኒ እሞ ኣነ ድማ ክዳውንቲ ኣቀያይረ ከምጽኣ እየ በሎም። ክልቲኦም ምስ ወጽሉ፣ ኤልሳ፣ እዚ ካብ ኣምላኽ ተላኢኹ ዝመጸና ሰብ እዩ። ንዕና በሊ ክዳውንቲ ቀያይሪ፣ ንበገስ። ኤልሳ ብኽልተ ኣዕንታ ንብዓት ኮረር ኣቢላ፣ ደሓን ጆን ሓወይ፣ ንስኻ እውን ኣብ ደገ ጽናሕ እሞ ክዳውንተይ ባዕለይ ክቕይር እየ። ክትቅይር እኮ ዓቕሚ የብላን። ኣቐዲማ እንዳበልዐት እንከላ ሽንቲ ከም ዝመጻ ንጆን ክትነግሮ ሓሲባ፣ ብስክፍታ ነታ ቃል ስለ ዘየውጸታ፣ ሽንቲ ስዒርዋ ዓራታ ተባላሽዩ ስለ ዝነበረ፣ በይና ነቲ ኣበሳ ክትኣልዮ ስለ ዝደለየት እያ ንጆን ክወጸላ ነጊራቶ። ጆን ኣይኣበያን። ካብቲ ገዛ ወጺኡ ማዕጾ ዓጸወላ። ብሓይሊ ምስ ቃንዛኣ ካብ ዝነበረቶ ሓፍ ኢላ ዝተበላሸወ ኣንሶላን ክዳውንታን ኣለየቶ። ከም ብሓድሽ ኮቦርታ ተኸዲና ንጆን ጸዊዓ ካብ ትሕቲ ዓራታ ካብ ሳንዱቕ ክዳውንቲ ኣውጺኡ ክሃባ ነገረቶ። ጆን ከም ዝተባህሎ ገበረ። ክዳውንታ ቀሪብላ ምስ ወጸ ባዕላ ክዳውንታ ቀይራ ጸዊዓቶ። ሰለስቲኦም ሓፍ ኣቢሎም ናብ መኪና ሰቐልዋ። ዋላ እኮ ኣበሳኣ ክትኣሊ ትፈትን እምበር እቲ ሽታን ዝተበላሸወ ፍርናሽን ግን ካብ ኣዒንቲ ሰለስቲኦም ከምልጥ ኣይከኣለን። ዳዊት መኪና ዘዊሩ ንሕክምና ወሰዳ። ኣብ ሕክምና ኣብጺሕዎም ንጆንን ዓቃን ሓደራ ኢልዎም ንሱ ከዕርፍ ንገዝኡ ከደ። ገዝኡ ኣትዩ መስተ ከፊቱ በይኑ ክሰቲ ኣምሰየ። ትካሉ ካብ ዝዕጾ መዓልታት ሓሊፉ ነይሩ። ክሳራን ውድቀትን ይጽበዮ ከም ዘሎ እውን ኣይጠፍኦን። ኩሉ ህይወቱ ብሓንሳብ ጽልምት ስለ ዝበሎ እቲ ትካል ክሸጦ ኣብ ሓንቲ ምሸት ብሓሳብ ውድእ ውድእ ኣበሎ። ንዕኡ ምንባር ድሮ ትርጉም ኣልቦ ኮይንዎ እዩ። ሰበይቱ ደርብያቶ፣ ጓሉ ስኢንዋ፣ ብዙሓት ድኻታት እውን ለኪሙ። እንታይ ዝኸውን ምንባር ክብል ናይ ግድን ኮይንዎ እዩ። መስተ ኣብዚሑ ውንኡ ምስ ኣጥፍአ ሞባይሉ ኣልዒሉ ናብ ዳንኤል ደወለ። ሃሎ ዳንኤል። ሄይ ኣቶ ዳዊት። ተሳዒረ ኣለኹ። ዳዊት ስዕረትካ ተቐቢልካ? እወ። ብህይወት ከለኹ ናይዛ ዓለም ጅግና ኢለካ ኣለኹ። ድሕሪ እዚኣ ሓንቲ ትተርፈኒ፣ ወይ ደመይ ወይ ደምካ ንመሬት ከክዖ፣ ወይ ህይወተይ ወይ ህይወትካ ኣብ ዓለም ክተርፋ ወይ ክኹለፋ። ክሳብ ሕጂ ትፍክር ኣለኻ ዳዊት? ሰብኣይ ፈካሪ ክኸውን የብሉን ኣታ ዳዊት። የስ፣ እዚኣ ሓቂ ተዛሪብካ። ንስኻ ፈካሪ ጥራይ ኣይኮንካን፣ ኣነ ግን ብላሽ እየ። ኣብዚ ጸወታ ንውድእ። ጸወታስ ኣይውዳእን እዩ። ሓንቲ ተሪፋትኒ ኣላ። ባዕልኻ ከማን ክትብላ ጸኒሕካ። ወይ ደመይ ወይ ደምካ ናብ መሬት ክፈስስ፣ ወይ ህይወተይ ወይ ህይወትካ ድማ ወይ ክቕጽላ ወይ ክኹለፋ። ሞባይል ተዓጽወት። ዳንኤል እዩ ዓጽይዋ። ዳዊት ብኬሪ ገይሩ ክሰትዮ ዝጸንሐ ዊስኪ ብጥርሙዙ ሒዙ ኣንቃዕሪሩ ናብ ኣፉ ገምጠሎ። ዳዊት ምስ ከደ ኩሎም ተኣኪቦም ኣብቲ ሆስፒታል ዝርከብ እንዳ ሻሂ ከይዶም ጆን ምስኣ ተረዘነ ንኤልሳ ይከታተልዋ። ዓቃን ሜላትን ድማ ንካቤል ጽበይዎ። ሜላት ምስ ልባ ኣይነበረትን። እቲ ብዓይነይ ክርእዮ እየ ዝበለቶ ካቤል ብዓይና ሪኣ ክትኣምን እኮ ዕድል እንተዘይረኸበት፣ ኣብ ኩሎም ሓካይም ግን ሽም ናይ ካቤል ይደጋገም ስለ ዝነበረ ከይፈተወት ተቐቢላቶ እያ። ከብዳ ሓቒፋ ድማ እንተስ ድሕነት እንተስ ምዕዋር ናይ ካቤል ትጽበ ነይራ። ክልተ የዕንቱ ክነቑራ ፈጺሙ ንዓኣ ከቢድ ነገር ስለ ዝኾነ፣ ክሓዊ እምበር ዓይነ ስውር ክኸውን ካብ ትጽቢታ ፈጺማ ኣርሓቐቶ። ዓቃ ኩሉ ነገራ ክዕዘብ ኣምስዩ ቁርብተይ ተረጋጊኣ ዝሒላ ምስ ረኣያ ግን ባዕሉ ዕላል ከፊቱ ከዘራርባ ከዘናግዓን ጀመረ። ሚሉ፣ ንዓይ ድማ ቁርብተይ እባ ተሸቐልለይ። እታ ትፈልጥያ ድኻ ወላዲተይ በይና ገዲፈያ። ትምህርተይ ገዲፈዮ። ኩሉ ሕልመይ ተቐቢሩ። ነብዚ ክመጽእ እውን ብዙሕ ሽግር ረኺበ። ብዘይ ቀልዓለም ኩሉ ህይወተይ ሂበኪ ሚሉ። ከመይ ኣለኻ እባ በልኒ። ክሳብ ሕጂ እኮ ኣይሓተትክንን። ከመይ ኣለኻ? ከመይ ኣለኻ እኮ ነጻ ህያብ ናይ ሰብ እዩ። ኣይትሓዘለይ፣ ኣብ ሽግር ጥራይ ኢና ክንራኸብ ጸኒሕና። ስለ ኩሉ ነገር ሕማቕ ይስምዓኒ። ኣነ ኣብ ርእሴኻ ዘውረድክዎ በደል ቀሊል ከም ዘይኮነ ጽቡቕ ገይረ እፈልጥ እየ። እንታይ ክገብር ኣየፍቀርኩኻን። ይርድኣኒ እዩ፣ ድንጋጸ ፍቕሪ ከም ዘይከውን ምስክርኪ ባዕለይ እየ። ኣነ ዝቆጻጸሮ ፍቕሪ እንተዝወሃበኒ ግን ኣይመፍቀርኩን። ሕሰብዮ እሞ፣ እቲ ከም ሰብ ንሓደ ሰብ ዝበሃል እየ እኮ ዘይረኸብክዎ። ምእንታኻ ክብል መስዋእቲ ዝመረጸ ብጻይካ ክትበኽየሉ እሞ ይትረፍ፣ ከም ንቡር ግን ዘላትካ ነጸላ ጌርካ ሬስኡ ክትሽፍኖ ጭዋ ሕብሪ ባህልና እዩ። ኣነ ድማ ንስለ ፍቕርኺ ክብል ኩሉ መጻኢየይ ዝወፈኹን ዝቐተልኩን ምሩኽ ናይ ፍቕርኺ እየ። ንዝመተ ኩሉ ሕልመይ፣ ንዝጸልመተ መጻኢየይ በቲኦም ጥዑማት ቃላትኪ ጌርኪ እንተትድብስኒ፣ ንዓይ ሓይሊ፣ ንዓኺ ድማ ጽድቂ እዩ ነይሩ። እዚ እውን ኣይተኻእለን። ብጃኻ ግደፈኒ፣ ሕጂ ኣነ ክጭነቕ ኣይደልን እየ፣ ካልእ ጭንቀተይ ይኣኽለኒ። ሚሉ፣ ብዛዕባይ ድማ ንእሽተይ ተጨነቒ። ኩሉ ሓሳብኪ ብካቤል እሞ ይኹን። ንእሽተይ ቦታ ግን ነቲ ውጹዕ ናይ ግዝኣትኪ ዝኾነ ፈቃር ሰብ ሃብዮ። ሓንቲ ሰከንድ ካብተን 24 ሰዓታት ትኾብለይ። ድሕሪ እዘን ቃላት ኣብ መንጎ ክልቲኦም ስቕታ እዩ ዝነገሰ። ኣብ ጥቕኦም ዝነበሩ ጆንን ኣቶ ረዘነን ግን ኣብ ዓሚቕ ዕላል እዮም ነይሮም። ዓቃ ዕላሎም ሰሚዑ ፍርቂ ልቡ ምስኦም ገይሩ ይሰምዕ ነይሩ። ብቐዳማይ ዝጀመርኩምለይ ዕላል እኮ ኣይወዳእኩምለይን። ሕጂ ግዜ ከለና ነዕልል እምበር እንታይ ደኣ። ጆን እዩ ኣብ ካፈ ሃንደበት ምስ ተራኸቡ ዝጀመርዎ ዕላል ክቕጽልሉ ንኣቶ ረዘነ በጊስዎም። ቴሌፎን ተቐያይሮም ስለ ዝተፈላለዩ ደዊሉ ናብ ገዛ ኤልሳ ክመጹ ምስ ነገሮም ኣቶ ረዘነ ድማ ናብቲ ገዛ መጺኦም። ምስ ኤልሳ ምስ ተራኸቡ ግን ኣጋጣሚ ተቐማጢ ስዑዲ ዓረብ ስለ ዝኾኑ ምስ ኤልሳ ዝፋለጡ ኮይኖም እዮም ጸኒሖም። ያ፣ ብሓቅኻ ብቐዳማይ ኣይወዳእናዮን። እቲ ዝበዝሕ እኮ ኣዕሊለካ እየ። እታ ዝበልኩኻ ዓርከይ ዝነበረት ጓል ሓደ ሓሳብ እያ ኣቕሪባትለይ። ኣነ ክወልድ ስለ ዘይክእል ካብተን ጥንሲ ዝሰዳ ኣዋልድ ኣራኽበኒ ትብለኒ እሞ ምስ ሓንቲ ቆልዓ ኣራኺበያ። እታ ዘራኸብኩዋ ውጽዕቲ ቆልዓ ቆልዓ ክተዕቢ ከም ዘይትኽእል ምስ ነገረትኒ ክልቲኤን ኣራኺበየን። እዛ ዝበልኩኻ ዓርከይ ዝነበረት ቆልዓ ንፍዕቲ እንድያ። ሒዛታ ናብ ባጽዕ ከይዳ ክሳብ ትሓርስ ብምስጢር ምስኣ ኣጽኒሓታ። ቆልዓ ምስ ዓኾኸ ድማ ገዲፋትላ ከም ትኸይድ ገይራ። ነቲ ቆልዓ ዘይርስዓኒ ብሕንቃቐ ኣብያቶ። ኣነ ከማን ብዙሕ ይሕግዛ ነይረ ሽዑ። ናብዚ ዓዲ ክትመጽእ እንከላ እውን ካብቶም ቀንዲ ዝሓገዝዋ ሰባት ኣነ እየ ነይረ። እምቧእ፣ እሞ ሕጂ ኣብዚ ዓዲ ኣላ ማለት ድዩ? ንሳ ከም ዝመተት ፈሊጠ እየ። እቲ ቆልዓ ግን ኣሎ። ንሳ ውላድ ስኢና እዚ ቆልዓ ምስ ረኸበቶ ካብ ኣምላኽ እዩ ተዋሂብኒ ኢላ ስለ ትኣምን ካቤል ኢላ ሽም ኣውጺኣትሉ ነይራ። እዛ ዘረባ ንጆን ተራ ዘረባ ኮይና ክትሓልፍ እንከላ፣ ነቲ ኣብ ጥቕኡ እዝኑ ጸልዩ ዝሰምዕ ዝነበረ ዓቃ ግን ልቡ ብስንባደ ዘንቀሳቐሰት ተራር ዘረባ እያ ነይራ። ዓቃ እታ ዘረባ ምስ ሰምዓ፣ ምሉእ ኣቓልቦኡ ናብ ጆንን ኣቶ ረዘነን ገይሩ ጸኒሑ፣ ሜላት ብስሙ ጸዊዓ ኣበራበረቶ። ዓቃ፣ ኣቤት ሜላተይ። ስሙ ብትሑት ድምጺ ሜላት ክትጽዋዕ ምስ ሰምዓ፣ እታ ንሱ ዝውንና ስሙ ክንድኡ መቐረት ጣዕሚ ከም ዘለዋ ሕልፊ ካልእ መዓልታት ሽዑ ኣስተውዒልላ። ሜላት ስሙ ጸዊዓ እምበር ገጻ ናብኡ ጠውያ ክትጥምቶ ድፍረት ኣይነበራን። ዓቃ እውን ምናልባት ናብኡ እንዳጠመተት ጸዊዓቶ ከይትኸውን እሞ ዓይኒ ንዓይኒ ከይራኸቡ ፈሪሑ ካብ ደኒንዎ ዝጸንሐ ክሳዱ ጥራይ ናብኣ ጠውዩ እምበር ርእሱ ኣቕኒዑ የዕንቱ ኣይለኣኾምን። ገና ኣብቶም ብሕብርታት ሰማያውን ቀይሕን ማዕሪጎም ዝነበሩ ማቴኔላ ናይቲ ሕክምና እዩ ዝጥምት ዝነበረ። ሜላት ድማ ክልተ ኣእዳዋ ብብርኪ ኣእዳዋ ኣብ ብርካ ደጊፋ፣ ኣጻብዕቲ ናይ ክልተ ጉንቦ ኣእዳዋ ጣሚራ ሒዛ፣ ጫማ ቀስ ጌራ ብማዕረ ብእግራ ሓይሊ ሂባ ንመሬት እንዳጠብጠበት የዕንታ ኣብ ፊታ ዝነበረት ሲኖታይዘር ናይቲ ሕክምና ተኺላተን ከላ ሽሙ ጸዊዓ ኣቤት ትብል ድምጺ ምስ ሰምዐት ድማ ናብቲ ክትዛረቦ ዝወጠነቶ ሓሳብ ሰገረት። ክሓተካ እንድየ ደልየ። ሕራይ ሜላተይ ሕተትኒ። ህንጡይነት ናይ ዓቃ ሰማይ ደይቡ። ሕቶኣ ምስ ፍቕሪ ዝተኣሳሰር ኮይኑ ክመጾ ድሌት ነይርዎ። ብድሕረይ ኣፍቂርካ ዶ ኢላ ክትሓቶ ባዕሉ ዝፈጠሮ እዩ ነይሩ። ኣየፍቀርኩን። ኣነ ግና ምሳኺ እየ ዘለኹ። ብየን ዓቕመይ እሞ ከፍቅር ክብላ ድማ ናቱ ባዕሉ ዝፈጠሮ መልሲ እዩ። ከማኻ ፈቃር ሰብ ግን ኣነ ኣይረኣኹን። ሕጂ እውን የፍቅረካ እየ። ናብ ካልእ ዓለም ገሸ። ተበራበር ዓቃ። ሕቶኻ ስማዕ። ንነብሱ ናብ ካልእ ዓለም ከይዳ ኣብ ህውተታ ከም ዘላ ዝተዓዘበ ዓቃ ካብ ዝጸንሖ ባዕላዊ ሓሳብ ክበራበር ባዕሉ ነብሱ ገንሐ። ሜላት ናብ ቀንዲ ሕቶ ኣተወት። መዓስ ዳ መጺኻ ናብዛ ዓዲ? ፈላሚት ሕቶ ሜላት ኣብ እዝኒ ዓቃ በጽሐት። ሕጂ ዳ ዳርጋ ዓመተይ ገይረ። ከመይ ዳ እሞ መጺኻ? ከመይ መጺኻ? ዓቃ እዛ ሕቶ ብዙሕ ሓሳባት ኣብ ርእሱ ምስ መቓቐለት፣ ነቶም ብዙሓት ሓሳባት ጠርኒፉ መታን ክገልጾም ክልተ ኣእዳዉ እንዳጋጨወ ድምጺ ጣቕዒት ኣስሚዑ። ገለ ካብቶም ሓሳባት ክዛረብ ንፈለማ ግዜ ገጻ እንዳጠመተ ዘረባ ጀመረ። ኣመጻጽኣይ ጽቡቕ ኣይነበረን ሚሉ ናተይ። ሜላት ሚሉ ናተይ ክብል ምስ ሰምዐቶ፣ ካብ ዘይተፍቅሮ ሰብ ከምኡ ዓይነት ቃል ምስማዓ ውሽጣ ናይ ጽልኢ ስምዒት ተሰምዓ። እታ ቃል ካብ ጋብኤል ክትሰምዓ እምበር ብዝኾነ ሰብ ክትመጻ ድሌት ኣይነበረን። ዘረብኡ ክቕጽል ግን ኣብ ገጻ ዝኾነ ምልክት ኣይረኣየቶን። ካብ ኤርትራ በይነይ ናብ ኢትዮጵያ ሰጊረ። እዋእ፣ መራሒ ዘይብልካ? ኣይነበረንን። ኣምላኽ ግን ምሳይ ነይሩ። ካብቲ ሽዑ ዝሓለፈ ሽግር ብህይወት ተሪፈ ክሳብ ሕጂ ምህላወይ፣ ኣምላኽ ኣብ ርእሰይ ዝገበሮ ሓልዮት መዳርግቲ ኣልቦ እዩ። እሂ፣ ሓደጋ ኣጋጢምካ ነይሩ ድዩ? ብዙሕ ሓደጋ ከኣ እምበር። ሓደ ኣብ ከተማ ዝዓበየ በረኻ ዘይፈልጥ ሰብ፣ በረኻታት ሰጊሩ ዶብ ክሓልፍ፣ ካብ እንስሳ በረኻ፣ ካብ ወተሃደር ዶብ እንታይ ጸገም ክወርዶ ከም ዝኽእል ባዕልኺ ገምትዮ። ብጃኻ ኣዕልለኒ፣ እንታይ ኣጋጢምካ? ድሓር መዓልቲ ይኹነልና። ንኻልኣይ ግዜ ብኸምዚ ኣጋጣሚ ክረኽበኪ ዕድል እንተ ገይረ፣ ብዙሕ ዘዕልለኪ ዕላል ኣለኒ ሚለይ። ደሓን ሕራይ፣ ሽዑኸ ናብዛ ዓዲ ብምንታይ መጺኻ? እዚ እውን ካልእ ምዕራፍ ናይ ህይወተይ እዩ። እዚ ኩሉ ጸገመይ ሓጋዚ ስለ ዘይነበረኒ እዩ። እሞ ሓጋዚ ዘይነበረካ ንምንታይ ካብ ገዛኻ ትወጽእ ዓቃ ሓወይ? ተጋጊኻ እኮ ኢኻ። ዓቃ ክልተ ኣእዳዉ ኣብ ብርኩ ቀርቂሩ፣ ነቲ ዝኣሳስሮ ዝነበረ ስምዒቱ ክቆጻጸር ጭብጥብጥ በለ። እቲ ሕቶን ርእይቶን ናይ ሜላት እዩ ከምኡ ገይርዎ። ሜላት ምስኡ ኣብ ዓለሙ ፈጺማ ከም ዘይነበረት ድማ ሽዑ እዩ ተሰቂርዎ። ገዛኻ ኮፍ ዘይትብል ኢላቶ። ሓወይ ትብል በላሕ ጥይት ቃል እውን ደርብያትሉ። ያ፣ ሓቅኺ ሚሉ፣ ገዛይሲ ኮፍ ክብል ነይሩኒ። ኣይበልኩን። ኩሉ ናተይ ሽግር ምእንታኺ እዩ ዝነበረ። ምእንቲ እቲ ምስ ኣፍቀርኩ መተካእታ ዘይረኸብኩሉ መሪር ፍቕርኺ። ኣነ እዚ መከራ ዝመረጽኩ፣ ወላዲተይ እውን ዝጠለምኩ፣ ንዓኺ ንምርካብ እዩ ሜላተይ። ከምኡ እዩ ሓቂ ውሽጠይ፣ እመንኒ። ሶሪ፣ እዚ ኩሉ ናባይ ንምምጻእ እዚ ረኺብካ ምሽ? እሞ ዓቃ፣ ኣነ ግን ኣብ ኣስመራ ከለና ከም ዘየፍቅረካ እኮ ነጊረካ እየ። ንምንታይ ግን ዘይትርድኣኒ? ስለምንታይ ነብስኻ ትሃሲ ኣለኻ? ደሓን፣ ነብሰይ ደኣ ትተሃሰ እምበር። እንታይ ክተምጽእ? ንሳ እንድያ ኣብዚ ኩሉ ሽግር ሸሚማትኒ ዘላ። እሳ ንዓኺ እንተዘይተፍቅር ዶ እዚ ኩሉ ምረኸብኪ? እቲ ቀደም ከየፍቀርኩ ምፍቃር ማለት እስሪ ቤት ማለት ምዃኑ እንተዝፈልጥ ነይረ፣ ብዘይ ቀልዓለም እየ ዝብለኪ ኣይመፍቀርኩን። ግን ኣፍቂረ። ተፍቂርካ ትውንና ነብሲ የብልካን። ኩሉ ግዜ ስዑር ኢኻ። መንፈስካ እዩ ዝሃድም። ውሽጥኻ ሰላም የብሉን ሚሉ። በቲ ሓደ ወገን ከፍቅር ኣይነበረንን እብል። በቲ ሓደ ወገን ድማ ነቲ ጥዑም ቃንዛ ፍቕርኺ እንዳስተማቐርኩ እንኳዕ እባ ኣፍቀርኩ ይብል። ንዓይ ግን ኩሉ ወየ እዩ። ሜላት ዓቃ ዘረባ ጀሚሩ ከጨንቓ ምስ ጀመረ፣ ካብ ቀደሙ ዘረባ ጀሚሩ እውን ስለ ዘየቋርጽ ንዓናይ በሊላ ሒዛቶ ናብቲ ካቢኤል ዝነበሮ ቦታ ከዱ። ኣቶ ሮዘነ ምስ ጆን ድማ ናብ ኤልሳ ሰጎሙ። ካቢኤል መጥባሕቲ ወዲኡ፣ ክልተ ኣዒንቱ ግን ከም ዝሰኣነን ብዶክተር ምስ ተነግሮም ክልቲኦም ተሓቋቒፎም ነብዑ። ኣቶ ዳዊት፣ እዚ ውሳነ ጽባሕ ንግሆ ከጣዕሰኩም ይኽእል እዩ። ደሓን ግበሮ ጥራይ። ሓሲበ ዝወሰንክዎ ውሳነ እዩ። ኣይጠዓስን እየ ድማ። ክትጠዓሱ ኢኹም። ብኽንደይ ግድን ተኸራኺርና ዝረኸብናዮ ትካል ብሓደ ግዜ ክሽየጥ፣ ብሓደ ግዜ ክተዕንውዎ። ኣቶ ዳዊት፣ ዳግማይ ክትሓስቡ ኣለኩም። ዝበልኩኻ ጥራይ ግበር። ናይ ቀረባ ኣማኻሪ ጠበቓን ዝኾነ ኣብ ኤርትራ ተወሊዱ ኣብ ዩጋንዳ ዝዓበየን ዝተምሃረን መንእሰይ እዩ ንዳዊት ካብቲ ሃንደበታዊ ሓደገኛ ውሳነ ክገላገል ዝመኽሮ ዝነበረ። ዳዊት ግን ኣብታ ሰዓት ትሰምዕ እዝንን ዝርዳእ ኣእምሮን ኣይነበሮን። በቃ ዝበልክዋ ጥራይ ትኹን ኢሉ እዩ ኣቕቢጹ። ብፍላይ ድማ ናይ ካቢኤል ክልተ ዓይኑ ከም ዝሰኣነ ምስ ሰምዐ ካብ ገዝኡ ከይወጸ ብዘይ ምቁራጽ ሰሙን ሙሉእ እዩ ሰትዩ። ካቢኤል ካብ ሕክምና ክወጽእ ምስ በልዎ ድማ ቅድሚ ሰበይቱን ጓሉን ክመጻ እንከለዋ ዝገዝኦ ሓድሽ ገዛ ነዊሕ ግዜ ዝተቐመጠሉ ገዝኡ መፍትሕ ሂቡ ካቢኤልን ዓቃን ኣብኡ ከም ዝነብሩ እዩ ገይርዎም። መሐከሚ ናይ ካቢኤልን ናይ ኤልሳን እውን ዝኣክል ገንዘብ ቀሪብሎም እዩ። እዚ ኩሉ ኣማሊኡ በይኑ ክኸውን ስለ ዝደለየ ዝኾነ ሰብ ከይመጾ ተላቢዎም እዩ። ንበይኑ ቀንዩ ድማ እዩ ኣብታ መዓልቲ ንጠበቕኡ ጸዊዑ ብዛዕባ ትካሉ ኣዘራሪብዎ። ኣቶ ዳዊት፣ እሞ ኣነ ክኸይድ፣ ከም ዝበልኩምኒ ክገብር እየ። ተዛሪቡ ከም ዘየስምዕ ዝተረድኦ ጠበቓ፣ ኣነ ደኣ መኽሰበይ ዘይገብር ዝብል ስምዒት ሒዝዎ ንዳዊት ተፋኒውዎ ክኸይድ ምስ ተበገሰ፣ ዳዊት ብሽሙ ጸዊዑ፣ ምሸት ባዕለይ ክድውለልካ እየ። ቅድሚ ምድዋለይ ግን ዝኾነ ስጉምቲ ትውሰድ ኢኻ። ጠበቓ ትእዛዝ ሰሚዑ ሓረራይ ኢሉ ካንሸሎ ከፊቱ ካብቲ ከባቢ ተዓዝረ። ዳዊት በይኑ ምስ ተረፈ ነታ ሃንደበት ዝመጸትሉ ሓሳብ ከተግብር ሞባይል ኣልዒሉ ናብ ዝደለዮ ሰብ ደዊሉ መልሲ ተጸበየ። ዳንኤል፣ ከመይ ውዒልካ? መልሲ ምስ ረኸበ ዘይከም ቀደሙ ብትሕትና እዩ ሕቶ ኣቕሪቡ። ኣምላኽ ይመስገን ኣቶ ዳዊት። ዳንኤል፣ ብቐዳማይ ከም ዝተሰዓርኩ ነጊረካ ነይረ። እወ ነጊርካኒ፣ ግን ብፍቓራ ኢና ተፈላሊና። ሎሚ ክንፈቓቐር ኣይደለኹን። በቃ ተሳዒረ ኣለኹ። ኣነ ድላይካ ክገብረልካ እየ። ንስኻ ድማ ጓለይ ሃበኒ። ያ፣ ጽቡቕ ሓሳብ እዩ። እሞ እንታይ ኢኻ ክትገብረለይ? ካብ ኣነ ዝውንኖ ሃፍቲ ድላይካ ምረጽ። ጓለይ ጥራይ ኣረክበኒ። ጽቡቕ፣ ደስ ዝብል ሓሳብ እዩ። ቀዳማይ ነገር ህይወትካ ምዝራጉ፣ ካልኣይ ድማ ስዕረትካ ምቕባልካ ኣነ ዕጉብ እየ። እታ ምሳይ ዘላ ጓልካ ክትረኽባ እንተኾንካ ግን ትካልካ ብሽመይ ቀይሮ። ጸገም የለን፣ ኩሉ ክገብረልካ እየ። ጓለይ ጥራይ ኣረክበኒ። ዳዊት ብዘይ ምውልዋል ትካሉ ንዳንኤል ክህቦ ከይሓሰበ ኣብታ ሰዓት ወሲኑ። እቲ ዝበሃል ዝነበረ ትካል ብሚልዮናት ዝልካዕ እኮ እንተኾነ፣ ብዋጋ ሳሮን ጓሉ ግን ፍጹም ኣይገመቶን። እኮ ደኣ ንሳ ተረኺቡ ዋላ ኩሉ ሃፍቱ ከረክብ እውን ድልው እዩ ዝነበረ። ፍቕሪ ናይ ሳሮን ጓሉ ኣብ ደሙ ተሰሪቱ እዩ። ገና ናፍቖቱ ከየውጽአ እዚ ኩሉ ሽግር ኣብ ዝባኑ ወሪዱ። ዳንኤል እውን ድላዩ ስለ ዝገበረ፣ ናይ ገንዘብ ሕማም እውን ስለ ዝነበረ እዩ ብዙሕ ሰብ ዘዛርብ ዝነበረ ትካል ዳዊት ተወሪሱ ንሳሮን ከረክባ ምዃኑ መደምደምታ ዝሃበ። ክልቲኦም ብስምሚዖም ተፈላልዮም። ዳዊት ሞባይሉ ምስ ዓጸዋ፣ ሓደ ካብቶም ዋርድያታት መጺኡ ጋሻ ከም ዘለዎ ሓበሮ። ዳዊት ኣብ ካሜራ ናይ ገዝኡ ነቲ ጋሻ ምስ ረኣዮ፣ ሰንቢዱ ሰንከልከል እንዳበለ ካብ ሳሎን ተሲኡ የእትውዎ ኢሉ ኣዘዘ። ኣብ ፊቱ ብዝሑል ስጉሚ ናብኡ ዝመጽእ ዝነበረ ዳንኤል ሒዝዎ ዝቐነየ ምስኪንን ድኻን ኢሉ ዝሓስቦ ሞጎስ ዓርኩ እዩ ነይሩ። ሜላት ንካብኤልን ንዓቃን ኣብ ገዝኦም እንዳኸደት መግቢ ትሰርሓሎም። ምሸት ድማ ገዝኣ ትምለስ። ዳዊት ሓንቲ መኪና ስለ ዝሃቦም ዓቃ ኩሉ ግዜ ገዝኣ የብጽሓ። ንሳ ድማ ከይሰልከየት መዓልታዊ መግቦም እንዳሰርሐት ትኣልዮም። ከም ኩሉ ግዜ ኣብታ መዓልቲ እውን ምስኦም ውዒላ ዓቃ ንገዝኣ ከብጽሓ መኪና ሒዝዋ እንዳኸደ እንከሎ እዮም ክልቲኦም ኣብ መኪና ኮይኖም ዕላል ከፊቶም። ኣታ ዓቃ፣ እዚ ዳዊት ዝበሃል ሰብሲ ከመይ ዓይነት ሕልና እዩ ዘለዎ ደስ ክብለካ? ይገርመኪ እዩ። ንሕና ነቶም ሕማቓት ሰባት ጥራይ ንዛረበሎም ኮይንና እምበር፣ ክንደይ ሰብ ሕልና ድዮም ዘለውና መሲልኪ? ዕላሎም እንዳቐጸሉ ሜላት ገዝኣ ምስ በጽሐት ንዓቃ ቻው ኢላቶ ገዛ ኣተወት። ገዝኣ ምስ ኣተወት ፋሕ ኢሉ ስለ ዝጸንሓ እቲ ዘኽፍአ ጥራይ ኣለዓዒላ ኣብ ዓራታ ወዲቓ ሞባይል ኣልዒላ ዳታ ከፊታ ኣብ ሜሰንጀር ኣትያ ሙሉእ መዓልቲ ኣብ ሓሳባ ዝወዓለት ሓሳብ ንሓፍታ ክተማኽራ ደዊላ ብሰላምታ ጀመረትላ። እንታይ ደኣ ጠፊኺ? እዛ ሓፍተይ ጠፊኣ ኢልኪ ከማን ኣይትድውልን? እቲ ናፍቖትስ ደሓን እሞ ይትረፍ? እዋይ ሓቅኺ እዚኣስ ሜሌ። ዓባይ ሓፍታ ንሜላት እውን በቲ ዝበለታ ጌጋ ተኣመነት። ሜላት መእተዊ ዘረባ ደልያቶ እምበር እቲ ምጥፋእ ዋላ ንዓኣ ከም ዝምልከታ ክሒድ ኣይኮነትን። ዓባይ ሓፍታ ግን ኩሉ ግዜ ዋላ ሜላት ተጋግያ ንሳ ብቕሬታ ዘረባ ትዓጽዎ። ኣንቲ ፍረ ሓፍተይ፣ ሓደ ነገር እንድየ ደኣ ከማኽረኪ ደልየ። ዋእ፣ እሞ እንታይ ትሓትኒ ደኣ ንገርኒ፣ እንታይ እዩ? እሞ ብልቢ ክትርድእኒ ዲኺ? ዋእ፣ ንገርኒ፣ እንታይ ኮይነ ዘይርድኣኪ? ቅድም እሞ ንገርኒ። ደሓን፣ እው ክርድኣኪ እየ እንዶ በልኒ። ኣነ ንስኺ ተረዲእኺ ንገዛና ክተረድእለይ እየ ዝደሊ። ሓራይ ሚሊ ሓፍተይ፣ ንገርኒ ጥራይ። ብዛዕባ ካቢኤል ዝበሃል ወዲ ምሽ ኣዕሊለኪ ነይረ? ዋእ፣ እወ፣ እቲ በጥራም ወዲ ጎረቤትኪ ድዩ? ፍረይ፣ ኣይትላገጺ እንዶ። እወ ንሱ። ሓቲተዮ ጥራይ ከይትብልኒ። ፍረይ፣ ስቕ ኢልኪ እንዶ ስምዕኒ። ይቕሬታ ሓራይ። ዓቕሊ ገይረ ክሰምዓኪ ሕጂ ንገርኒ። ንሱ ሓቲትንስ በቃ ሕራይ ኢለዮ። ፍቕሪ ድማ ጀሚርና ኢና ነይርና። ብሓቂ እስከ በሊ፣ ወይ እንኳዕ ሓጎሰኪ ሚሊ ሓፍተይ፣ ማራ ኢኺ ፈቲኽዮ ነይርኪ። ሓጎስ ኩልና ፍሬ። ሕጂ ከቢዱኒ ዘሎ ግን ካልእ እዩ። ዋእ፣ እንታይ እዩ? ሜላት ካብ ክሳድ ንላዕሊ እያ ሓጎስ ኩልና ኢላ እምበር ንዓኣ ዝኣክል ዝኾነ ይኹን ሓጎስ እውን ኣይነበራን። ንሓፍታ ክተእምና ስለ ዝደለየት ግን ግድን እያ ከምኡ ክትብላ ነይርዋ። ሓፍታ ካልእ ጉዳይ እየ ደልየ ምስ በለታ ኣብ ርእሳ ብዙሕ ሓሳባት እዮም መጺኦማ። ምናልባት ዶ እቲ ሰብ ገለ ጸገም ሃልይዎ፣ ስድራ ኣይቅበሉንን እዮም ኢላ ሓሲባ ትኸውን ዝብል ግምት ሒዛ እቲ ሓቂ ሜላት ባዕላ ክትነግራ ብሃንቀውታ ተጸበየታ። ፍረ ሓፍተይ፣ ኣነ ማራ እየ ዝፈትወኪ። ፍረየይ፣ ንካፒ ድማ ልዕሊ ዓቐን እየ ዘፍቅሮ። ብዘይክኡ ዝነብር ኣይመስለንን እዩ። ፍረየይ፣ ካፒ ግን ለንቅነ ክልተ ኣዒንቱ ስኢኑ። በቃ ዓለም ጸልሚታቶ እያ። ፍረየይ፣ ተትፈልጥዮ ምደንገጽክሉ። ካፒ ማራ ፈቃር ሰብ እዩ። ናይ ህይወቱ ዋጽዓ ዘይውዳእ ውጹዕ ሰብ እዩ። በጃኺ ክንሕግዞ ደልየ፣ በጃኺ ተረድእኒ። ዋእ ሜሉ፣ ኣይትብከይ እሞ። እንታይ ኢና ክንሕግዞ? እንታይ ኮይኑ ኢኺ ዓዊሩ? ገንዘብ ዲኺ ደሊኺ? ጸገም የለን፣ ድላይኪ ክሰድልኪ እየ፣ ንገርኒ ጥራይ። ኖ ፍሬ፣ ሕጂ ገንዘብ ኣይደልን እዩ ንሱ። ብገንዘብ እውን ክድሕን ኣይክእልን እዩ። ፍሬ፣ ተረድእኒ። ንሱ ክልተ ኣዒንቲ የብሉን፣ ኣነ ግን ክልተ ኣዒንቲ ኣለዋኒ። ብሓንቲ ዓይኒ ድማ ርእየ ክነብር ይኽእል እየ። እንታይ ኢልኪ? ተጸሊልኪ ዲኺ? ኣይተጸለልኩን ፍሬ፣ በጃኺ ተረድእኒ። ንገዛና ኣረድእዮም። ኣነ ሓንቲ ዓይነይ ክህቦ እየ። እዋእ! ኣቲ ተጸሊልኪ ዲኺ? እዚ ትብልዮ ዘለኺ ፊልም ጥራይ እዩ ዘሎ። እቶም ኣብ ፊልም ዝሰርሑ ድማ ሓሰውቲ እዮም። ዓይኑ ዝህብ ዝኾነ ይኹን ሰብ የለን። ዋላ ይሓስዉ ባዕሎም ፈልጡ። ኣነ ብፊልም ኣይኮንኩን ዝዛረበኪ ዘለኹ። ኣነ ብሓቀኛ ህይወት ዝነብር ዘለኹ ሰብ እየ። ልዕሊ ዓይነይ እውን ካልእ ህይወተይ ከወፍየሉ ድልውቲ እየ። ንስኺ ጥራይ በጃኺ ተረድእኒ። በሊ ስምዒ፣ ኣነ ሰሚዐኪ ኣለኹ። እዚ ግን ዝኾነ ሰብ እውን ከይሰምዕ። እንድሕር ሕጂ ኸኣ ንዓይ እዛ ቃል እዚኣ ከይትደግምለይ። ቴሌፎን ተዓጽወት። ሜላት ነታ ካቢኤል ብጥዑዩ ዝተሳእላ ስእሊ ሒዛ በይና ኣብ ዓራት ጠንከላላ በለት። ካቢኤል ምስኣ ከም ዘሎ እንዳሓሰበት ምስ ንብዓታ ኣዕለለቶ። ከመይ እዚ ቦታ? ፈቲኽዮ ዶ? ኣይጸላእኽዎን። ፋልማይኪ ኢኺ ሓቂ ኣብዚ ቦታ ትመጽእ ዘለኺ? እንዴ፣ ርእየዮ ኣይፈልጥን እየ። በዚ ከባቢ ግን ዝመጻኹ ይመስለኒ። እዋይ፣ እሞ ዳዊት ደኣ ብዙሕ ኣየዛውረክን እዩ ማለት እዩ። መዓስ እሞ ክዛወረኒ? ካብ ዝመጽእ እኮ ነዊሕ ኣይገበርኩን። ገና እግረይ ከይኣተኹ ዶ ኣይኮንኩምን ትኸትሩኒ ዘለኹም? ዋ፣ እሞ ንዓይ ባይ ትለክምኒ ትሳሪ? ኣነ እኮ ጽቡቕ እየ ገይረልኪ። ባዕልኻ እንዲኻ ምስኦም እየ ዝብልካኒ። ወይለኪ፣ ንዓኺ ምብዳል ንዓይ ከቢድ ስለ ዝኾነ ግን ካብ ኩሉ ድሒነ ንዓኺ ነጻ ኣውጺኤኪ ኣለኹ። ከመይ ገይረ ይኣምነካ? ኣቦይ እኮ ዘይኣመንኩስ ንዓኻ ጓና ክኣምነካ ትጽበ? ብዝኾነ ግን ሕማቓት ሰባት ኢኹም። ሳሮን ኣብ ርእሲ ስየም ዝኾነ ይኹን እምነት ከም ዘይብላ ነጺራ ነገረቶ። ስየም ግን ኣይገደሶን። ምስ ግዜ ከም ትቕየር ጽቡቕ ገይሩ ተረዲእዎ ነይሩ እዩ። ካልእ ይትረፍ ኣቦይ ኣደይ ዝብል ስምዒታ ድሮ ጠፊኡ እዩ። እንታይ ድዩ መሲልኪ ሳሮን? ኣብ ዓለም ሕማቕ ሰብ ነይርካ ምሕላፍ ዘሎ እዩ። እቲ ሓቂ ግን ከመይ ጌርካ ካብ ጌጋኻ ተረዲእካ ዝበለጽካ ሰብ ትኸውን እዩ። ንስኺ ድማ በቲ ዘይዕቀን ግርህናኺ ደንጊጸ ካብ ዝነበርክዎ ሕልምን ጥፍኣትን ከም ዝበራበር ጌርክኒ ኢኺ እሞ የመስግነኪ። ከመይ ዓይነት ሰብ ዲኻ ነይርካ? ምስ ዓቃ ንፈልጥ ኢና። ዓቃ ብዛዕባ ህይወት ካምፓላ ኣዕሊሉኪ እንተኾይኑ ዳርጋ ሓደ ዓይነት ህይወት እዩ ነይሩና። ምርጫ ዘይብላ ነብሲ ኣብ መጻብቦ ምስ ኣተወት ፈንጢስካ ተዘይወጺኻ ዝጽበየካ ሞት እዩ። ብገለ ክትፍንጥስ ኣለካ። ሳሪ፣ ስደት ናይ ገዛእ ርእሱ ጸቕጢ ኣለዎ። ከይፈተኻ ሕማቕ ሰራቒ፣ ሓሳዊ ትኸውን። ኩሉ ካብ ቁጽጽርካ ወጻኢ እዩ። ሰብ ነታ ውጽኢት ሕማቕ ምስ ኮንካ እዩ ሕማቕ ዝብለካ። ነቲ ሕማቕ ክትከውን ዘሕመቐካ ሽግር ግን ዝርድኦ ሰብ የለን። እሞ እንታይ ስለ ዝተሸገርካ ክትሕሱ፣ ክትሰርቕ፣ ክትከትር ኣለካ ትብለኒ ኣለኻ? ኣይወጸንን ሳሪ። እዚ ዝበልክዮ እውን ኣካል ናይ ሕመቐይ እዩ እብለኪ ኣለኹ። ናይ ትማሊ ህይወተይ ዘኪረ ናብታ መረበተይ ኤርትራ ተመሊሰ ዝነበርክዎ ሕሉፈይ ተዘዘንትወልኪ፣ ካብዚ ሕጂ ንስኺ ዘለኽዮ ግርህና ብዕጽፍታት ዝበልጽን ዝዓብን ግርህና ኣብ ህይወተይ ምረኸብኪ። እቲ ህይወት እዩ ከምኡ ዘፍቅደለይ ነይሩ። ስደት ምስ ወጻኹ ግን ናብራ ከቢዱኒ። እንታይ ክበልዕ፣ እንታይ ክሰቲ መጺኡ። ዝሕውሉለይ ዝነበሩ ኣሕዋተይ ኢድ ሓጺርዎም። ክልተ ኣሕዋተይ ኣብ ሊብያ ተኾሊፎም። እቲ ሓደ ኣብ መኽዘን ብሕማም ሞይቱ። እቲ ሓደ ድማ ኣብ ባሕሪ ዓሪቡ። ናይቲ ሓደ ሓወይስ ወረ ፍልይ ዝበለ እዩ። ካብ ሲናይ 30,000 ዶላር ከፊሉ ምስ ክላይ ወጺኡ እስራኤል ኣትዩ። ካብ እስራኤል ናብ ሱዳን ተመሊሱ ኤሮጳ ክኸይድ ሰለስተ ግዜ ተታሒዙ፣ ሰለስተ ግዜ ተኸፊሉሉ፣ ኣብ መወዳእታ ድማ ሞይቱ። ገዛና ብምሒር ሽግር ዝነበረና ኩሉ በቲኽና። ሕጂ ስድራይ ኣነ እየ ዝኣልዮም ዘለኹ። እንታይ ክሰርሕ ትጽበይኒ? ስድራኻ ዝበልዕዎ ስለ ዘይብሎም ሰሪቕካ ክትምግቦም ኣለካ? ሕጂ እውን ኣይተረዳእኽንን። ኣነ እኮ ኣይሰረቕኩን፣ ተላኢኸ ገንዘብ ዝረክብ ዘለኹ። ዳንኤል ነቲ ሓደ ሓወይ ካብ ሱዳን ናብ ሊብያ ብነጻ ሰዲድለይ። እንደገና ድማ ንዓኣቶም ክኸፍለሎም 20,000 ዶላር ኣለቂሕኒ። ነዚ ክሕዊ ኣብ ብዙሕ ሕማቕ ነገራት ምስኡ ተሳቲፈ እየ። ኣቲኻ ምውጻእ የለን። መዓት ሓጢኣት እዩ። ሕጂ ግን ኩሉ ተወዲኡኒ እዩ። ምእንታኺ ዋላ ህይወተይ እውን ክሓልፍ እየ። እቲ ዘሕዝነኒ ግን እዞም ኩለን ብዳንኤል ክብደላ ዝርእየን ዝነበርኩ ኣዋልድ ስቕ ይብል ምንባረይ እዩ። ዋእ፣ ምሽ ዶ ዳንኤል ጥዑይ ኢልካኒ? ወይለኪ፣ ግን ኣይኮነን። ሴም ካብ የዕንቱ ንብዓት ከውርድ ዝረኣየት ሳሮን ደንጊጻ ኢዳ ሰዲዳ ደረዘትሉ። ካምፓላ ካብ ትመጽእ ብዘይካ ተሸጊረ ናብራ ከቢድኒ ዝብላ ሕልኽላኽ ህይወት እውን ዘዕልላ ሰብ እንተዘይኮይኑ ጽቡቕ እየ ዝነብር ዘለኹ፣ ኣምላኽ ይመስገን ዝብል ሰብ ፈጺማ ኣይረኸበትን። እዚ ድማ ንዓኣ ዓብዪ ምዕራፍ ህይወት ከም ዝኾነ ባዕላ ደምዲማ እያ። እቲ ዝስምዓ ዝነበረ ባዶነት ግን ኣብታ ሰዓት ገለ ክፋሉ ዓሪፍላ እዩ። ብዳንኤል ጽቡቕ ክትዛረብ ዝቐነየ ሴም ሃንደበት ንዳንኤል ብሕማቕ ምልዓሉ ግን ገለ ጥርጣረ ፈጠረላ። ሴም ሞባይሉ ክትድወል ምስ ረኣያ ካብ ሳሎን ርሒቑ ተቐበላ። ሃሎ፣ ኣሎ ዳንኤል፣ ኣይፈለጥካንን ዲኻ? ፈሊጠካ እምበር ዳንኤል። ኣበይ ዳ ኣለኻ? ኣብ ሓደ ቦታ ኣለኹ። እሞ ሓደ ዓወት ተረኺቡ ኣሎ እሞ ሳሮን ምሳኻ እንተላስ ክተዳልዋ ኢለ። ምሳይ የላን ዳኒ። ክነግረካ እንዳበልኩ እየ። ትማሊ ለይቲ ካብ ገዛ ሃዲማ ወፂኣ ኣላ። እንታይ ኢልካ? ዳንኤል በግ ኢሉ ሰንበደ። ናይ ሚልዮናት ትካል ክረኽበላ ዝሓሰበት ሳሮን ሴም ጠፊኣ እዩ ዝብሎ ነይሩ። ደጊሙ እውን እቲ ዘረባ ነጊርዎ። ሴም፣ እዚ ጉዳይ ሓቂ እንተኾይኑ ብህይወትካ እየ ክመጸካ። ደሓን፣ ዳንኤል ኣብኡ ዘባጽሕ የብልናን። ክድውለልካ እየ። ዳንኤል ኣብ ደገ ናይ ሬስቶራንት ኮይኑ ክዛረብ ጸኒሑ ንውሽጢ ኣተወ። ኣብ ጣውልኡ ሮዛ ኮፍ ኢላ ትጽበዮ ነይራ። ንሳ ምስ ሶልያና ተማኺራ ብጥበብ ንካብኤል ካብ ዳንኤል ክተድሕኖ ገለ ሜላታት እንተረኸበት እያ ቆጸራ ጌራ ምስ ዳንኤል ተራኺባ። ዳንኤል ድማ ንሮዛ ዝሓሰረት ሰብ ምዃና ስለ ዝተረድአ ናይታ ለይቲ ታረኛ ናይ ዓራቱ ክትከውን እዩ ዝጽበያ ነይሩ። መጺኡ ኣብ ጎና ኮፍ ምስ በለ ድማ፣ ዳኒ፣ እንታይ ደኣ ኾንካ? ገጽካ ጽቡቕ የለን። ኖ፣ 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 ደሓን እየ። ምስ ሓደ ሰብ እየ ተሓራሪቐ ጸኒሐ። ደጊማ ቴሌፎኑ ተደወለት። ኣብ ቅድሚ ሮዛ ተቐቢሉ፣ እወ፣ እወ፣ ጽቡቕ ኣለኻ። ተረዲኤካ ኣለኹ። እንታይ ትዛረብ ኣለኻ? እወ፣ ዓይኑ ዓዊሩ። ዋይ፣ ኣታ እዚ ዳዊት ደኣ እሞ እዞም ቆልዑ ለኪምዎም እንድዩ። ኣየናይ ኢኸ? እወ፣ ዋይ፣ ነቲ ዓቃሲ ይገብረሉ ዝነበረ እንታ። እቲ ካቤል ዳይ ምስኪን ቆልዓ እንድዩ። ሮዛ ነብሳ ረድረድ ክብል ጀመረ። ዳንኤል ካቤልን ሮዛን ከም ዝፋለጡ ረሲዕዎ ኣብ ቅድሚያ ሽም ካቤል ጸውዐ። ገጻ ክቀያየር ምስ ረኣዮ እዩ ተረዲእዎ። ሮዛ ኣይተዛረበትን። ንሽቓቕ በጺሐ ክመጽእ ኢላ ቦርሳ ኣልዒላ ምስ ከደት ክትሃድም ከም ዝደለየት ተረዲእዎ ብሽቓቕ ወጺኣ ከይትኸይድ ንደገ ቀዲምዋ ወጸ። ኣብ ጸልማት ኮይኑ ተጸበያ። ክትሃድም ምስ ረኣያ ደድሕሪኣ ከይዱ ሽጉጥ ኣውጺኡ ኣብ ከብዳ ጸጊዑ ናብ መኪኑ ሰቐላ። ዳኒ፣ እንታይ ትገብር ኣለኻ? ሮዛ ኩሉ እቲ ዘጋጥማ ዝነበረ ኣብ ትጽቢታ ኣይነበረን እምበር፣ ገለ ክፋሉስ ናይ ዳንኤል ጠባይ ድሮ በጺሓቶ ነይራ እያ። ማዕረ ብሽጉጥ ኣፈራሪሑ ገዝኡ ወሲዱ ክዓጽዋ ግን ኣይተጸበየትን። ዳንኤል ገጹ ገለ መሲሉ፣ ሽጉጥ ኣብ የማነይቲ ኢዱ ሒዙ የማን ጸጋም እንዳበለ ሕርቃኑ ይገልጽ። ስምዒ፣ ደምኪ ኣብዚ መሬት ከይከዓኽዎ ከለኹ ሓቂ ተዛረቢ። መን ኢልኽኪ? ሰራቒ ኩሉ ግዜ ነብሱ ኣይኣምንን እዩ ከም ዝበሃል፣ ዳንኤል ንኹሉ ሰብ እዩ ዝጥርጥሮ። ነቶም ደሞም ክፈስስ ንሱ ኣሽሓት ዝእክበሎም ዝነበረ ኤርትራውያን ይኹኑ ካልእ ዜጋታት መንፈሶም ኩሉ ግዜ ይርብሾ። ቅሳነት ዝበሃል የብሉን። ሮዛ ከምኡ ኮይኑ ሪኣቶ ኣይትፈልጥን እያ። ዓይኑ በርበረ መሲሉ፣ ገጹ ብሓንሳብ ዓዝዒዙ ምስ ረኣየቶ ግን ኣይገድፈንን ኢላ ኩሉ መምጽያ ክትነግሮ ወሰነት። ነብሳ እውን ድሮ ብፍርሒ ርዒዱ ፈጥፈጥ ክብል ጀሚሩ እዩ። ዳኒ፣ እሞ ኣይትቕተለኒ ክነግረካ እየ። ጽቡቕ፣ ንገረኒ፣ መን ኢልኽኪ? ክነግረካ እየ ትብል ቃል ምስ ሰምዐ ዳንኤል ካብቲ ደው ኢሉሉ ዝጸንሐ ናብኣ ቀሪቡ 2 ሜትሮ ዝኸውን ርሕቕ ኢሉ ኮፍ በለ። ኣነ ዝለኣኸኒ ሰብ የብለይን፣ ግን ባዕለይ መጺአካ። ሓሳዊት ኮንኪ። ሓቂ ግን ሶልያና መሓዛይ ኣማኺራትኒ ነይራ። ሓቂ እየ ዝነግረካ ዘለኹ። ንዓይ ዝለኣኸኒ ሰብ የብለይን። ሶልያና? መን እያ ሶልያና? እዛ ሽም ልዕሊ እቲ ኩሉ ዝተዛረቦ ግዲ ኣገዲሳቶ፣ ኣብ ኣፉ ኣኳማስዓ። ሶልያና ትብል ቃል ደጋጊሙ ካብ ኣፉ ኣውፅኣ። መን ሶልያና? ይሓተኪ እየ ዘለኹ። ነዲሩ ዓይኑ ኣፍጢጡ ሓተታ። ሶልያና ደኣ እሞ መሓዛ እያ። እስከ ስእላ ኣርእይኒ። ሮዛ ሞባይላ ካብ ቦርሳ ኣውፂኣ ስእሊ ሶልያና ክትደሊ ጀመረት። ስም ናይ ሶልያና ደጋጊሙ ምጽውዑ ምናልባት ዝፈልጣ ከይከውን ፈሪሓ ናይ ካልእ ስእሊ ክተርእዮ ሓድሽ ሓሳብ ህሩግ ምስ በላ ናይ ሶልያና ስእሊ ዘይኮነስ ናይ ካልእ ሰብ ስእሊ ካብ ፌስቡክ ኣውሪዳ ክርእዮ ሞባይል ሃበቶ። ዳንኤል ድማ ነቲ ስእሊ ርእዩ ብሓንሳብ ስምዒቱ ተቐያየረ። እዚኣ ኣበይ ትፈልጥያ? ክዳንኪ ኣውፅእዮ። ደይቢ። መዕረፊ ሕርቃኑ ክኾኖ ኣብ ልዕሊኣ ከቢድ ጭካነ ከውርድ ክዳውንቲ በብሓደ ኣውፅኦ። እታ ሮዛ ክሪኣ ዝሃበቶ ስእሊ ናይ ጽቡቕ ገይሩ ዝፈልጣ ጓል ስእሊ እያ ነይራ። ዳዊት ማዕጾ ቅልቅል ኢሉ ንሞጎስ ምስ ረኣዮ ኣብ ኢዱ ዝነበረ ጥርሙዝ ዊስኪ ደርብዩ ሰንከልከል እንዳበለ ናብ ሞጎስ ቀሪቡ ክልቲኦም ተሓቋቆፉ። ሞጎስ ሓወይ ኣይትሓዘለይ፣ በጃኻ ይቕረ ግበረለይ ለኪመካ። ተሓቋቒፎም ከለዉ እዩ ዳዊት ተዛሪቡ። ጸገም የለን ዳዊት ሓወይ። ሞጎስ ደጊፉ ንውሽጢ ይተዎ። ክልቲኦም ኣብ ሳሎን ኮፍ በሉ። ኣዱንያ ትሪኣ ኣለኻ፣ ንምስኪን ሰብ ዘይትኸውን ሳንዱቕ እያ። ብእውነት ኣዱንያ ፍትሓዊት ኣይኮነትን። ሙሉእ ህይወቱ ኣብ ገበን ዝነብር ሰብ ዘይተበደለ እቲ ንጹህ ሰብ እዩ ዝብደል። ኣነ ንጹህ ሰብ እየ። ድሓን ድሓን፣ ከምኡ ኣይትበል ዳዊት፣ ኣምላኽ ርኢ እዩ። ኣይትጋገ እምበር ንስኻ። ንዓይ ኣምላኽ ኣይርእየንን እዩ። ክርእየኒ ሓሲቡ ስኢንኒ እዩ። ክቖጽረካ ዶ? ህይወተይ፣ ሰበይተይ፣ ጓለይ፣ ትካለይ፣ መሳርሕተይ፣ ፈተውተይ፣ ኩሉ ነገር እኮ እየ ብሓንሳብ ከሲረ። ክትመልሶ ኢኻ ዳዊት፣ ሞራልካ ጥራሕ ኣይተውድቕ። መጀመርታ ንስኻ እሞ እንኳዕ ወጻኻ፣ ሕጂ ሰኺረ ኣለኹ። ጽባሕ ግን ኩሉ ከዕልለካ እየ። ብሰበይትኻ ድማ ኣይትሕሰብ፣ ሕክምና እያ ዘላ። ጽባሕ ክንከዳ ኢና። ሞጎስ ዳዊት ዘረብኡ ክውድእ እሞ ብዛዕባ ሰበይቱ ክሓቶ እዩ ክጽበ ጸኒሑ። ሃንደበት ሰበይትኻ ሕክምና ኣላ ምስ በሎ ግን ምስቲ ጎረባብቲ ዝበልዎ ኣዛሚዱ ዳዊት ሕክምና ከም ዝወሰዳ ባዕሉ ገሚቱ ውሽጡ ሩፍታ ሃቦ። ንዳዊት ሰኺሩ ይሪኦ ስለ ዝነበረ ጫምኡ ኣውፂኡ ኣብ ሳሎን ኣደቂስዎ ኮፍ ኢሉ ናይ በይኑ ሓሳብ ከፈተ። ናይ ብሓቂ ዳዊት ንሰበይቱ ከም ቃሉ ንሕክምና ወሲዱ ይሕክማ እንተነይሩ ንጹህ ሰብ እዩ በለ። ንሱ ግን ኣይከም ቃሉን ንዳዊት ኣግዲዕዎን ጠሊምዎን እዩ። ዳንኤል ብዙሕ ዘረባ ምስ ተዛረቦ ተታሊሉ ንዳዊት ኣሕሊፉ ሂብዎ እዩ። ምስቲ ዳዊት ብኹሉ ተበዲለ ዓለም ፍትሓዊት ኣይኮነትን ዝበሎ ድማ ተሰማምዐ። ንሱ ንባዕሉ እውን ንዳዊት በዲልዎ እዩ። ኣብቲ ጥፍኣት ናይ ዳዊት ተሳቲፉ እዩ። ነዚ ዘኪሩ ንነብሱ ጸሊኡ ብተግባራ ንዕቕ ኣበላ። ካብ የዕንቱ ካብ ዝስእን ሓንቲ ቃል ኣየውፀን ቀንዩ። እቲ ዘጋጠሞ ሞራሉ ተንኪፍዎ እዩ። ህይወቱ ክቕጽል እውን ድሌቱ ኣይኮነን። ንምንታይ ንዓይ እዚ ኩሉ ሽግር ኢሉ ኣስተማሲሉ ከይደቀሰ ውዒሉ፣ ከይደቀሰ እውን ብቓንዛ እዩ ዝሓድር። ሰንበት ንግሆ ኮይኑ ሜላትን ዓቃን ኮይኖም ቡን ኣፍሊሖም ከዘናግዕዎ ሓሳብ ኣምጽኡ። ሜላት ቡን ክትቀሉ ክትጸንሕ፣ ዓቃ ድማ ዘድሊ ኣስቤዛ ካብ ከተማ ከምጽእ ተሰማምዑ። ሜላት ቀራሪባ ምስ ወደአት ክሳብ ዓቃ ዝምለስ ንካብኤል ካብ መደቀሲኡ መሪሓ ናብ ሳሎን ኣምጸቶ። ፍሉይ ፍቕርን ክንክንን እያ ተርእዮ። ኮፍ ኢሉ እንከሎ ትቕርበሉ ጠፊእዋ ሸበድበድ ትብል። ነተን ጻዕዳ ጨርቂ ተገይርወን ዝነበረ ኣዕንቱ እንዳጠመተት ድማ ድንግጽ ኣቢላ ትርእዮ። ካፔ ኣጆኻ ሕራይ፣ ኣነ ኣብ ጎንኻ ምህላወይ ሕጉስ ኩን። ምኽንያቱ ንዓኻ ኣብ ጎንኻ ምሽ ኣለኹ። ኣነ ዝደሊ ንስኻ ጥራይ ተሓጎሰለይ። የቐንየለይ ሚሉ ሓፍተይ። ሜላት ኣብ ጎኑ ኣብ መደገፊ ሳሎን ኮፍ ኢላ ርእሱ እንዳደረዘት ክትዛረቦ ጸኒሓ ሓፍተይ ምስ በላ ተጎዲኣ ዝመጽእ ንብረት ከም ዘለዋ ናብ ክሽነ ከይዳ ሓንሳብ ኣብኡ ዓወንወን ኢላ ናብ መደቀሲ ክፍሊ ሓሊፋ ኣብ ቅድሚኣ ሙሉእ ነብሳ ዘርኢ ቬትሮ እንዳረኣየት ንነብሳ ጥምት ኣበለታ። ተረጋጊኢ ሜላት። ትንፋሳ ካብ ውሽጣ ኣውፂኣ ካብ ዝነበረቶ ርቡሽ መንፈስ ክትዝሕል ንነብሳ ሞራል ሃበታ። ሜላት! ድምፂ ናይ ካቢኤል ሰሚዓ ብጉያ ንሳሎን ከደት። ኣቤት ካፒየይ፣ እንታይ ከምጻልካ? ደሓን ዲኻ? እንታይ ኮንካ? ደሓን እየ። ምሳይ ዘለኺ መሲሉንስ በይነይ ክዛረብ ጸኒሐ። እወይ ኖ፣ ኣይትሓዘለይ፣ ከይነገርኩኻ ከይደ ምሽ? እቲ ኣብ ቅድሚኣ ምሉእ ነብሳን ቅርጻን ዘስተማቕር ዝነበረ ካቤል፣ እቲ ንዓለም ምስ ምሉእ ብርሃና ዝፈልጣ ካቤል፣ ኣብ ጥቕኡ ዘሎ ሰብ ጥራይ ዘይኮነስ ባዕሉ ብዓይኑ ርእዩ ወፊሩ ዝኣቱ ዝነበረ ካቤል፣ እቲ ተወሳኺ ግርምኡ ዓይኒ ፍንጃል ዘብሎ ፍሩያት ኣዒንቲ ዝውንን ዝነበረ ካቤል ኣውሂሩ፣ ምስኡ ሰብ ኣሎ ድዩ የለን ክፈሊ ኣብ ዘይክእለሉ ደረጃ ምብጽሑ ምስ ፈለጠት፣ ካብ ኣዒንታ ናይ ድንጋጸ ንብዓት ኮረር ኣበለት። ሚሉ፣ ሕጂ ዓለም ንዓይ ጸልማት እያ ዘላ። ብኽልተ ኣዒንተይ ብርሃን ዝርእየሉ ዝነበርኩ እዋን፣ ንዓለም ነቢረ ዘይከኣልክዋ፣ ሕጂ ብጸልማት ተስፋ፣ ብጸልማት ዓይንን ከመይ ገይረ ንዓለም ክነብራ ትሓስቢ? ካቤል የእዳዉ ናብ ኣዒንቱ ሰደደ። ካብ ውሽጡ ዝነብዕ ዘሎ ስለ ዝመሰሎ እዩ ንብዓቱ ክደርስ ዝሓሰበ። ነቲ ኣብ ዓይኑ ዝነበረ ጻዕዳ ሻሽ ሓሊፉ ዝወጽእ ንብዓት ግን ኣይነበረን። የእዳዉ ሃሰስ ምስ በለ እዩ ክልተ ኣዒንቱ ተሸፊኑ ከም ዝነበረ ዝዘከረ። ርኢኺ፣ ዋላ እተን ከም ሰበይ ስቓይ ውሽጠይ ተሰኪመን ዝፈሳ ዝነበራ ንብዓተይ ከውጽእ ከማን እኮ ኣይፍቀደንን እዩ። ከምኡ ትብል ኣታ ካፒ፣ ሚላተይ ትብለኒ። ኣነ ድማ ካፒየ ይብለካ። ሽዑ ድማ ዓለም ዝመቀረት ኮይና ንነብራ። ምሽ ኣነ ኣለኹልካ? ቀደም ዘንበብክዋ ዛንታ እንታይ ትብል ነይራ መሲልኪ ሚሉ? ሓንቲ ጓል ንሓደ ዓይነ ስውር ምሳኻ ክነብር እየ፣ ከሕንቅቐካ እየ ኢላ ተመሪዓቶ። ድሓር ግን ትንዕቆ እያ ገዲፋቶ። ጎደሎ ሰብ ኩሉ ግዜ ኣብ ጥዑያት ሰባት ጎደሎ እዩ። ኣነ ግን ኣይገድፈካን እየ፣ ከምኡ ይትበል። ሚሉ፣ ሕጂ እዚ ዘረባ ንግደፎ፣ ግዜ ኣይኮነን። ኣነ ድማ ርእሰይ ከምኡ ኣይሓስብን ኣሎ። በቃ፣ እዛ ኣርእስቲ ኣይነልዕላ። ኣነ ሕጂ ብዝኾነት ጓል ክዛረብን ክሓስብን ኣይደልን እየ። ዝኾነት ጓል ንዓይ ትደሊ ከም ዘየላ ጽቡቕ ገይረ እፈልጥ እየ። ሕጂ ኣነ ጎደሎ ሰብ እየ። ኣይኮንካን። ንምንታይ ብሓንሳብ ኣተሓሳስባኻ ትድምስሶ? ንስኻ ምሉእ ሰብ ኢኻ። በጃኻ ከምኡ ይትበል። ኣብ መንጎ ዘረብኦም ዓቃ ብክልተ ኢዱ ኣስቤዛ ዝሓዘ ሳንጣ ሒዙ ህሩግ በሎም። ዕላሎም ተቋረጸ። ሜላት ንብዓታ ቀልጢፋ ደሪዛ ኣስቤዛ ተቐቢላቶ ንውሽጢ ክሽነ ምስ ኣተወት፣ ዓቃ ንካቤል ሰላም ኢልዎ ኮፍ በለ። ኤታ ካፒ፣ ሎሚ ለይቲ ቃንዛ ደሓን ሓዲርካ ምሽ? ኣምላኽ ይመስገን፣ ሕጂ ጽቡቕ ኣለኹ። ኣበይ ደኣ ጸኒሕካ? ሳክት ኣስቤዛ ገለ ከምጽእ ኢለስ ከተማ ከይደ ነይረ። ኣሃ፣ ጽቡቕ። ዳይ ሳሮንሲ ኣለካ ዶ? ሳሮን ደሓን እያ። ቀስ ኢለ ከዕልለካ እየ። ዓቃ ሜላት ከይትሰምዖም ተሰኪፉ ነታ ዘረባ ንካልእ መዓልቲ ክትከውን ኣሰጋገራ። ሜላት ኣብ ክሽነ ኮይና ጽን ክትብል ጸኒሓ፣ ሳሮን ትብል ሽም ካብ ካቢኤል ምስ ሰምዐት፣ ሳሮን መን እያ ብዘየገድስ ውሽጣ ተረበሸ። ሴም ንግሆ ቅድሚ ሳሮን ተሲኡ ቁርሲ ሰሪሑ ክሳብ ንሳ ትትስኣሉ ኣብ ካንሸሎ ናይቲ ዝነበርዎ ሆቴል ኮይኑ ናይ ታሕቲ ሓጺር ስረ ናይ ላዕሊ ድማ ብራቴለ ገይሩ ስፖርት ይሰርሕ ነይሩ። ሳሮን ደቂሳ ጸኒሓ ምስ ተሰአት ብፍኒስትራ ተቐልቂላ ንሴም ረኣየቶ። ሴም ቀላጽሙ ምሉእ ብምሉእ ብውቃጦ ዝመልኡ ኮይኖም ስሩዕ ቅርጺ ኣካላት ዘለዎ ጨጉሪ ርእሱ ለማሽ ኮይኑ ንግርምኡ ዝውስኽ ከደራይ ሕብሪ ዝውንን ወዲ እዩ። ሳሮን ኣቓልቦኣ ምሉእ ብምሉእ ናብ ሴም እዩ ነይሩ። ሴም ከምቲ ንሳ ዝተጸበየቶ ኣይኮነን። ኩሉ ህይወቱ ኣዕሊልዋ እዩ። ክነግራ እንከሎ ብቕኑዕ ልቡ ከም ዝነገራ ስለ ትፈልጥ ንሱ ንጹህ ሰብ ምዃኑ ብሰንኪ ስእነቱ ናብ ሕማቕ ስራሕ ከም ዝኣተወ ተረዲኣትሉ እያ። ካብታ ቀዳመይቲ መዓልቲ ኣብ ኦፊሳ ትሪኦ ኣትሒዛ ደስ ዝብላ ወዲ እዩ ነይሩ። ካብ ዳንኤል ካብ ጸላም ኣውጺኡ በይና ክቕምጣ ካብ ዝጅምር ካልኣይ ሰሙን ትሕዝ ነይራ። ብዘይካ ብልዐ ስተይ እንታይ ክእዘዘኪ ክብላ ዝኾነ ጸገም ኣየውረደላን። ከምቲ ኩሎም ኣወዳት ዝገብርዎ እውን ኣይደፈራን። እዚ ንስያም ኣብ ሳሮን ዓቢ ክብሪ ሂብዎ እዩ። ንሳ እያ ብቕኑዕ ልባ ትጥምቶ ነይራ እምበር፣ ሴምሲ ንዓኣ ክምስጥ ኢሉ ምስ ስምዒቱ ተቓሊሱ ዝገብሮ ዝነበረ ተግባራት እዩ። ሳሮን ግን ቀስ ብቐስ በቲ ዝገብረላ ዝነበረ ሓልዮትን ክብረትን ከም ሰብ ኣብ ልባ ቦታ ክትህቦ ጀሚራ እያ። እቲ ትህቦ ቦታ ናይ ፍቕሪ ድዩ ሕውነት ፈልያ ክትፈልጥ ኣይትኽኣል እምበር፣ ጽቡቕ ስምዒት ትስምዓ ነይሩ እዩ። እተን ምስኡ ተሕልፈን ግዜ፣ እቲ ምስኡ ትጻወቶን ተዕልሎን ኩሉ ከም ትናፍቖ ኮይና እያ። ብፍንስትራ ቅልቅል ኢላ ሽሙ ምስ ጸውዐቶ፣ ሴም ብጉያ ንላዕሊ ደይቡ ኣብ ጥቓኣ ምስ በጽሐ፣ "እንቋዕ ደሓን ተሳእኺ፣ እንታይ ክእዘዝ? ተሓጸቢ፣ ቁርሲ ኣሎ፣ ምሳሕ ኣሎ፣ ድሕሪ ቁርሲ ካርታ ክንጻወት ኢና፣ ፋዱስ ምስ ኮነ ክንሕምብስ ኢና፣ ናይ ምሸት ድማ ኣብ ሓንቲ ቦታ ወሲደ ከዘናግዓኪ እየ። ሴም ነታ መዓልቲ ክኾኖ ዝሰርዖ መደብ ኩሉ ዘርዚሩ ነገራ። ሳሮን ድማ ከምተን ዝሓለፋ መዓልታት ጽቡቕ ከም ትውዕል ርግጸኛ ኮይና ፍሽኽ እንዳበለት ናብ ሻወር ኣተወት። ነብሳ ክትሕጸብ ጀመረት። ሃንደበት ዳዊት ወላዲኣ፣ ዲና ወላዲታ ብሓሳብ ህሩግ በልዋ። ብሓይሊ ኣብታ ሰዓት ካብ ሓንጎላ ሓኺኻ ክትኣልዮም ፈተነት። ኣይኮነላን። ወለዳ እዮም። ከምቲ ሴም ዝገብረላ ዝነበረ ክብረትን ሓልዮትን ክገብሩላ ከም ዘይክእሉ ግን መደምደምታ ገይራ እያ። ምኽንያቱ በቲ ንሳ ትፈልጦ ክልቲኦም ስድራኣ ንዓኣ ደርብዮማ እዮም። ነብሳ ተሓጺባ ምስ ወደአት ናብ ሴም ከደት። ሴም ኩሉ ቁርሲ ቀራሪቡ ቀዳመይቲ ኩላሶ ንዓኣ ኣቐበላ። ኣብ ጽቡቕ ዕላል እንከለዉ ብፍኒስትራ ሓደ ፍጻመ ርእዩ ካብ ዝነበሮ ብድድ ኢሉ ተሲኡ ነቲ ብርሑቕ ዝረኣዮ ምስሊ ደጊሙ ደጋጊሙ ከረጋግጽ መጋረጃ ንእሽተይ ኣልዩ ጠመተ። ኣይተጋገየን። ሓደ ካብቶም ንዳንኤል ዝለኣኽዎ ከም ናቱ ብሰልዲ ተዓሲቦም ዝሰርሑ ዝነበሩ የዕሩኽቱ እዩ ኣብ ካንሸሎ ደው ኢሉ ነቲ ዋርድያ ዝሓቶ ዝነበረ። ሳሮን፣ ሳሮን፣ ውሽጢ እተዊ! ርቡሽ ኮይኑ እዩ ንሳሮን ብትእዛዝ ዘምስል ቃና ተዛሪብዋ። ሳሮን ሰንቢዳ ከም ዝበላ ቀልጢፋ ተሲኣ ንውሽጢ ገዛ ኣተወት። ሴም ሸበድበድ ክብል ጀመረ። ሞባይሉ ኣብ ጣውላ ኮይና መልእኽቲ ከም ዝመጾ ዘስምዕ ደወል ገበረትሉ። ከፊቱ ምስ ረኣያ ኣብ ዋትስኣፕ ናይ ዳንኤል መልእኽቲ ጸንሖ። ሴም፣ ኣብ ታሕቲ ንጽበየካ ኣለና። ሳሮን ሒዝካያ ውረድ። ትብል ንዕቀት ዝተመልአት ሓጻር ጽሕፍቲ እያ። ዋይ ሞት! ሴም ብውሽጡ ተመክሐ። ንሳሮን ክዳውንታ ክትለብስ ደጊሙ መልእኽቲ ኣመሓላሊፉ፣ ንሱ እውን ክዳውንቱ ለበሰ። ዳግማይ ሃንደበት ቴሌፎን ናይቲ ሆቴል ዓው ኢላ ጸውዐት። ሴም ልቡ ምሉቕ በለ። ንፈለማ ግዜ እውን ፍርሒ ተሰምዖ። ዲና ሰሙን ሙሉእ ከቢድ ጭንቀት እዩ ቀንይዋ። ኩሉ ሓሳባ ሳሮን ጓላ ወኒናቶ ነይራ። ንሳሮን ክትረኽባ ፈቲና ሓንሳብ ዳንኤል ዕድል ሂብዋ፣ ድሒሩ ግን ካልእ ዕድል ኣይረኸበትን። ንዳዊት ከራኽባ ኢላ ብዙሕ ግዜ ደዊላትሉ እውን ዳዊት ብሎክ ገይርዋ እዩ። ንኣሜሪካ ከም ዝኸደት ካብ ዝሰምዓላ መዓልቲ ኣትሒዙ ንዲና ካብ ልቡ ሓኺኹ ደርብይዋ እዩ። ሳሮን ጓሉ ጥራያ ኣብ ሓሳቡ ውዒላ ኣብ ሓሳቡ ትሓድር። ብዛዕባ ሳሮን ጥራይ ዝጭነቕን ዝሓስብን። መድሃኔ ንዲና ሰንበት ምዃኑ ካብ ዝነበረቶ ጭንቀት ክትገላገል ካብ ገዛ ሒዝዋ ወጸ። ዲና ብተደጋጋሚ ናበይ ኢና ኢላ ሓቲታቶ፣ ንሱ ግን ኣይመለሰላን። መኪንኡ ብናህሪ እንዳመርሐ ንሳ ናብ ዘይትፈልጦ ቦታ ወሰዳ። ዲና ኣሜሪካ ዋላ ነዊሕ ዓመታት ትግበር እምበር፣ እተን ተሓቢኣ ምስ መዳ ትወጸን ዝነበረት መዓልታት ተዘይኮይነን፣ በይና ወጺኣ ስለ ዘይትፈልጥ እቲ ቦታታት ኣይርዳእን እዩ። ስለ ዝኾነ ድማ ናብ ካልእ ሃገራት ዝወስዳ ኮይኑ እዩ ዝስምዓ ነይሩ። መዳ ነቲ ፍርስራስ ገዛውቲ እንዳመልከተት እያ ሓቲታቶ። መዳ ካብ ዝነበረቶ ጭንቀት ከገላግላ ናብቲ ቦታ ከም ዘምጽኣ ነጊሩ፣ ካብ መኪና ወሪዶም መሪሕዋ ብጸቢብ ጎደናታት ሓሊፎም ኣብ ሓደ ገዛ ኣተዉ። ምስቶም ኣብቲ ገዛ ዝጸንሑ የዕሩኽቲ እውን በብሓደ ኣላለያ። ዝኾነ ንዓኣ ዝመስል ሰብ ኣይረኣየትን። ኣብኡ ዝጸንሕዋ መብዛሕትኦም ኣፍሪቃውያን ኮይኖም፣ ከምኡውን ውሑዳት ጸዓዱ ኣብቲ ገዛ ከቢቦም ብዙሕ መስተ ኣውሪዶም ይሰትዩ። መዳ በብሓደ ንኹሎም ምስ ኣላለያ ኮፍ ክትብል ዓዲምዋ። ዲና ኩሉ ነገር ንዓኣ ሓድሽ እዩ ነይሩ። ከምኡ ህይወት ከም ዘሎ ኣብ ፊልም ተዘይኮይኑ ብኣካል ርእያ ስለ ዘይትፈልጥ ንፋልማያ እዩ። ኮፍ ምስ በለት እቲ ናይቲ ገዛ መንፈስን ሽታን ክርብሻ ጀሚሩ። መዳ መስተ ንኽልቲኦም ኣዚዙ። እቲ መስተ ምስ መጸ ባዕሉ እንዳቐድሐ ቀረበላ። ዲና ምስ መዳ ክትወጽእ ከላ ቁሩብ መስተ ስለ ትጥዕም ሽዑ ዝህባ ነበረ መስተ እውን ተቐቢላ ክትሰትዮ ጀመረት። ምስቲ ዝነበራ ጭንቀት እውን ዝተዋህባ ኣይተጽንሖን ነይራ። ቆቁሩብተይ ክትረስን ጀሚራ። ጭንቀታ ክእለ ኣብ መፈንጠራ ምስሉይ ሓጎስ ክትኣቱ ምስ ጀመረት እቲ ጸሊኣቶ ዝጸንሐት ህይወት በብቑሩብ ተወሃሃዳ። ኣብቲ ገዛ ንፉዓት ደረፍትን ሙዚቀኛታትን ስለ ዝነበሩ ብድምጾም ነቲ ሰብ የዘናግዕዎ። ዲና እውን በቲ ሙዚቃ ተዘናግዐት። ዘይትፈልጦ መስተ ኣብታ መዓልቲ ተኻፈለት። ብዙሕ መስተ ምስ ሰተየት ድማ መዳ ዝሃባ ክትቅበል ጀመረት። ኣብ ህይወታ ቀሪባቶ ዘይትፈልጥ፣ ክትቀርቦ እውን ዘይትደሊ ሓሽሽ እውን መዳ ፈትንዮ ኢሉ ብፍንጫ ገበረላ። ሽዑ እውን ንሳ ናብ ዘይትፈልጦ ህይወት ጌሻ። ኣብቲ ገዛ ኩሎም ክሳብ ዝጸልእዋ ተጻወተትን ሰሓቐትን። ኣነ እኮ ኣደ ሳሮን እየ ትብል ቃል ብተደጋጋሚ ተውጽኣ። ሳሮን ግን ኣብታ ሰዓት እቲኣ ኣዲኣ ዝነበረቶ ተትርኢ ነይራ፣ ይትረፍ ዶ ኣደይ ክትብላ ከም ሰብ እውን ምኸሓደታ። መዳ ዝተላእኾ እዩ ዝገብር ነይሩ። ሓሳብ ልቡ ከም ዝሰመረሉ ኣረጋጊጹ ሞባይሉ ኣውጺኡ ነቲ ዝነበሮ ፍጻሜ ንኹሉ ሰኣሎ። ዳዊት ሰትዩ ስለ ዝሓደረ ቀልጢፉ ኣይተስአን። ሞጎስ ግን ከይደቀሰ ስለ ዝሓደረ ሙሉእ ለይቲ ሓዲሩ ሙሉእ መዓልቲ እውን ውዒሉ እዩ። ከባቢ ሰዓት 4 ናይ ምሸት ምስ ኮነ ግን ባዕሉ ንዳዊት ኣተስኦ። ክልቲኦም ተሓጺቦም መኪና ኣልዒሎም ናብ ኤልሳ ዝነበረቶ ሕክምና ተበገሱ። ዳዊት ድማ መኪንኡ እንዳዘወረ ዕላል ከፈተ። ዝስድስ እምበኣር ሰዲድካ? እወ፣ ሰዲድኒ። ዝኾነ ግን ኣይበለካን? ኣይ፣ ኣይበለንን። ሞጎስ ሓሰወ። ዝኾነ ኣይበለንን ኢሉ፣ ግን ብዙሕ ኢልዎ። ንሱ እውን ብዙሕ እዩ ተዛሪቡ። እቲ ኩሉ ንዳዊት ተነጊርዎ፣ ንሰበይቱ እውን ከም ዘየራኽቦ ስለ ዝፈልጥ፣ ቀስ ገይሩ ግዜ ፈልዩ ክናሳሕ እዩ ዝደሊ ነይሩ። ዳዊት ብዘይ ዝኾነ ነገር ንሞጎስ ክሰዶ ከም ዘይክእል ስለ ዝተረድአ፣ ዝኾነ ውዲት ሓሲቦም ከይኮኑ፣ ገለ ጥርጣረ ክጥርጥር ናይ ግድነት ኮይኑ ተሰምዖ። ኣብ ሕክምና ምስ በጽሑ፣ ካብ መኪና ወሪዶም ንውሽጢ ኣተዉ። ሞጎስ ኩሉ ካብ ትጽቢቱ ወጻኢ፣ እታ ሎሚ ዶ ጽባሕ ክትመውት እያ ዝብላ ዝነበረ ኤልሳ ሰበይቱ ህይወት ዘሪኣ ጸኒሓቶ። ዕዉት መጥባሕቲ ከም ዝገበረት፣ ዝኾነ ጸገም እውን ከም ዘይብላ፣ ድሕሪ ክልተ መዓልቲ ካብ ሕክምና ክትወጽእ ምዃና ብጆን ዳዊትን ሞጎስን ተገለጸሎም። ጆን ማለት ናይ ሕልና ሰብ ኮይኑ፣ ሰሙን ሙሉእ ካብ ጎኒ ኤልሳ ከይተፈለየ ዝሓለዋን ዝኣለያን ሰብ እዩ። ዳዊት ኩሉ ኩነታት ኤልሳ ፈሊጡ፣ ቻው ኢልዎም ንደገ ክወጽእ እንከሎ፣ ኣብ ኮረድየ ናይቲ ሕክምና ዘሰንብድ ፍጻመ ጸንሖ። የዕንቱ ብሓቂ ድየን ነቲ ዝርእዮ ዝነበራ ተርጒመን ዘቕርባሉ ነይረን ከረጋግጽ፣ ክልተ ኣዕንቱ በእዳዉ ደረዘ። ዳንኤል እዩ ኣብቲ ኮረድየ ጸኒሕዎ። ሴም ምስ ካልኣዩ ድማ ናይ ኢመርጀንሲ ዓረባ ይደፍኡ። እቲ ኣብ ዓረብያ ዝነበረ ሰብ መን እዩ ግን ንዳዊት ርሑቕ ስለ ዝነበረ ስውር እዩ። እቶም ክልተ ደመኛታቱ ግን ብዓይኑ ጽቡቕ ገይሩ ከም ዝረኣዮም ኣረጋጊጹ እዩ። ሕርቃኑ ገንፊሉ ካብ ዕጥቁ ሽጉጥ ከውጽእ ኢዱ ምስ ሰደደ፣ ዳንኤል እውን ሽጉጡ ከውጽእ ዕጥቁ ሃሰስ በለ። ዳንኤል፣ ጓለይ ኣረክበኒ። ዳዊት ተቐዳዲሙ ሽጉጥ ኣብ ኢዱ ኣትሪሩ ሒዙ ንዳንኤል ብድምጹ ክደሎ ፈቲኑ። ዳንኤል ግን ጅቡኡ ሃሰስ ኢሉ እምበር ዝረኸቦ ሽጉጥ ይኹን ካልእ መሳርያ ኣይነበረን። ምስቲ ዘጋጠመ ተሃዊኹ ካብ ገዛ ስለ ዝወጸ ሽጉጥ ኣይነበሮን። ኣብ ዕጥቁ በጺሓ ዝነበረት ኢዱ ቀስ ገይሩ መሊሱ፣ ዳዊት፣ ሕጂ እውን ኣይትተሃወኽ። እዛ ዝረኣኻያ ሳሮን ኣይኮነትን። ኬድካ ርኢኻ ከተረጋግጽ ትኽእል ኢኻ። ንዓይ ቀቲልካ ዝርከብ ፍታሕ እንተሃልዩ ግን ጸገም የለን፣ ተኩስ። ጓልካ መጻወቲ ካልኦት ዓሌት ከም ትኸውን ግን ኣይትረስዕ። ከም ተረዳዳእናዮ እንተኸድና ንኽልቴና ዝሓሸ ክኸውን እዩ። እዛ ዘረባ ንዳዊት ስኽኽ ኣበለቶ። ኣትሪሩ ብኽልተ ኢዱ ሒዝዋ ዝጸንሐ ሽጉጡ ናብ ቦታኣ መሊሱ፣ ደድሕሪቶም ዓሬባ ደፊኦም ዝኣተዉ ክልተ መንእሰያት ሰዓበ። ኣብቲ ኮረድዮ ዝኾነ ዝረኣዮም ሰብ ኣይነበረን። ዳዊት ክልተ ኣንጎሎ ናይቲ ኮረድዮ ምስ ተጠወየ፣ ሴም ምስ ካልኣዩ ነታ ጓል ኣብጺሖም ንድሕሪት ክምለሱ ረኸቦም። ዳዊትን ሴምን ክልቲኦም ገጽ ንገጽ ተራኸቡ። ሴም ክሓልፍ ከሎ ናብ እዝኒ ዳዊት ቅርብ ኢሉ፣ "ኣየእትዉኻን እዮም፣ ሳሮን ጓልካ ግን ኣይኮነትን" ኢልዎ ሓለፈ። ዳዊት ስለ ዘይኣመነ ናብቲ ኢመርጀንሲ ሩም ቀሪቡ ብቬትሮ ተጻጊሙ ጓሉ ከም ዘይኮነት ምስ ኣረጋገጸ፣ ኣብ መንጎ ክልተ ስምዒታት ኣትዩ ተቐርቀረ። በቲ ሓደ እቲ ሓደጋ ኣብ ልዕሊ ጓሉ ዘይምዃኑ ተሓጒሱ፣ በቲ ካልእ ድማ ጓለይ ረኺበ ዝብል ዝነበረ ተስፍኡ ምስኣኑ ሕማቕ ተሰሚዕዎ። ጓሉ ከም ዘይኮነት ኣረጋጊጹ ንደገ ምስ ወጸ፣ ዳንኤል ኣይጸንሖን። ዋላ እውን እቲ ኣብ እዝኑ ጽግዕ ኢሉ ዝተዛረቦ ሴም ክረኽቦ ኣይከኣለን። ግደ ሓቂ ኩሉ ነገር ሕውስውስ ኢልዎ። ካብ ሳሮን ድያ ኣይኮነትን ከረጋግጽ ናብቲ ውሽጢ ዝኣቱ፣ ኣንፈት ሓገዝ ዘርኣዮ ሴም ናበይ ይኸይድ ከም ዘሎ ክከታተሎ ወይ እውን ንዕኡ ክላለዮ እቲ ዝሓሸ ምንባሩ ዘኪሩ ከቢድ ጣዕሳ ተሰምዖ። ደጊሙ ናብቲ ሕክምና ኣትዩ። ናብ ሞጎስን ሰበይቱን ዝነበርዋ ሩም ከይዱ ብሓደ ጸግዒ ኩርምይ ኢሉ ኮፍ በለ። ጆንን ሞጎስን ክልቲኦም ሰንቢዶም ናብኡ ቀሪቦም፣ "ደሓን ዲኻ ዳዊት?" ሞጎስ መንኩብ ዳዊት ሒዙ እዩ ሓቲቱ። "ረኺበዮ ጸኒሐ።" "ንመን ረኺብካዮ?" "ንሱ፣ እቲ ዳንኤል።" "ኣብዚ ሕክምና?" "እወ፣ ኣብዚ ሕክምና።" ሞጎስ ንደገ ክወጽእ ዝረኣየ ጆን እንታይ ምዃኑ ከይፈለጠ ደድሕሪኡ ቀጸለ። ዳዊት ከም ዘይረኽብዎም እንዳፈለጠ ተመለሱ ግን ኣይበሎምን። ምስኦም ኣይነበረን። ኣብ ውሽጡ ከቢድ ስምዒት ይስምዖ ነይሩ። ናይ ስዕረት ስምዒት ኮይኑ ኩሎም መዓናጡ ብትኽትኽ ከም ዝበሉ ከቢድ ቃንዛ ገበረሉ። ሓንቲ ኢዱ ንርእሱ ኣሕሊፉ ክሳዱ ክሕዝ ከሎ፣ እታ ሓንቲ ኢዱ ድማ ነቲ ዝቖርጾ ዝነበረ ከቢድ ቃንዛ ክተዝሕል ክትመስል ጸቒጣ ከብዱ ሒዛ ነይራ። ዳዊት ኣብታ ሰዓት ሞት ክትመጾ ብልቡ ገይሩ ጸለየ። ካቤል ሙሉእ ለይቲ ከይደቀሰ ስለ ዝሓደረ ቡን ሰትዮም ምስ ወድኡ፣ "ንዓቃ ንዓራተይ ውሰደኒ" ኢሉ ቃንዛ ዝሒልሉ ከሎ፣ ኣብ ዓራት ወዲቑ ድቃስ ክረክብ ነተን ዝጸልመታ ኣዒንቱ ከም ልሙድ ክዕምተን ፈተነ። ከይዓመተን ተዓሚተን ስለ ዝነበራ ግን ከም ንቡር ኣዒንቱ ኣቐዲሙ ኣይዓመተን። ኣዒንቱ ድሮ ብዕምቱ፣ ርእሱ ግን ከዕርፍ ኩሉ ዝነበሮ ጭንቀት ኣልዩ ንእሽተይ ዕርፍቲ ክረክብ ባዕሉ ንባዕሉ ንኹሉ ዘጋጠሞ ጸገም ክኣሊ መጸናንዒ ቃላት ኣዲኡ ዘኪሩ ንድቃስ ልምን ኣበላ። ዓቃ ንካቢኤል መደቀሲ ኣብጺሕዎ ምስ ተመልሰ ኣብ ሳሎን ኮፍ ኢሉ ኣብ ኢዱ ዝቐነየት መጽሓፍ ሒዙ ከንብብ ጀሚሩ። ሜላት ድማ ኣቑሑት ቡን ኣለዓዒላ ኣብ ፊቱ መጺኣ ኮፍ በለት። ብሓንሳብ ኮፍ ክብሉ እንከለዉ ኩሉ ግዜ ዕላል ዝጅምር ዓቃ እኮ እንተነበረ፣ ኣብታ ሰዓት ግን ሜላት እያ ባዕላ ዘረባ ዝጀመረት። "ዓቃ፣ ተንብብ ዲኻ ዘለኻ?" "እወ፣ ደሊኽኒ ዲኺ?" "ኮሚታት እዩ፣ ነጻ እንተኾንካ።" "ደሓን ጸገም የለን፣ ደሓር ከንብብ እኽእል እየ። እንታይ ክእዘዝ?" ዓቃ ሒዝዋ ዝጸንሐ መጽሓፍ ኣቐሚጡ ትብሎ ክሰምዕ ተዳለወ። ኩሉ ግዜ ስለ ትልእኾ ክትልእኸኒ እያ ትኸውን ኢሉ ከም ርዱእ ወሲዱ ተሲኡ ክኸይድ ጫምኡ እንዳመለሰ ዝረኣየት ሜላት፣ "ኖ ኖ ዓቃ፣ ክልእኸካ ኣይኮንኩን እኮ፣ ከዕልለካ እየ ደልየ።" ላቺ ናይ ጫምኡ ክኣስራ ተላኢኸን ዝጸንሓ ክልተ ኣእዳው ናይ ዓቃ ካብ ዝጸንሐኦ ቀስ ኢለን ተመልሳ። ዝደነነት ርእሱ ዝተዓጽፈ ሕቖኡ እውን ቀኒዑ። "ከዕልለካ ደልየ" ትብል ሓረግ ናይ ሜላት ኣብ ልቢ ዓቃ ፍሉይ ስምዒት ፈጠረት። ንፈለማ ግዜያ ጠለብ ዕላል ምስ ዓቃ ኣቕሪባ። ሜላት ንዓቃ ስውር እኳ ይንበር እምበር፣ ከምኡ ዓይነት ተስፋ ንሱ ክረክብ ዓለም ገጻ ክትመልሰለይ ጀሚራ ኣላ ዝብል ግምት ነይርዎ እዩ። ሜላት ኣብታ ሰዓት ጎሪሓ ተባሂላ ኣብ ክንዲ ትኽ ኢላ ዝደለየቶ ክትሓቶ መእተዊ ዕላል ክኾና ዝገበረት ጌራ ጠፊኡ ዝነበረ ስምዒታ መሊሳ ኣብ ገጻ ሃሳስ ፍሽኽታ ኣቐሚጣ ንዓቃ ክትዕልሎ ጀመረት። "እዛ ተንብባ ዘለኻ መጽሓፍ ደኣ ጽብቕቲ እያ ትመስል፣ ክተዕልለኒ ትኽእል ዶ?" "እዚ ቀሊል፣ ክገርመኪ ኣነ ኣንባቢ ኣይኮንኩን። እዛ መጽሓፍ ግን ከንብባ ዝገበረኒ ብዙሕ ምኽንያት ኣለኒ። ኣብ ውሽጢ እዛ መጽሓፍ ተዓቒሩ ዘሎ ትሕዝቶ ንዓቃ ይውክል እዩ።" "ኣበይ ዲኻ ገዚእኻያ?" "ኖ፣ ገዚኤያ ኣይኮንኩን። እዚኣ ሳሮን ትበሃል ሓፍተይ እያ ሂባትኒ።" ሜላት ቀስ ኢላ ክትኣትዋ ደልያ ዝነበረት ኣርእስቲ ባዕላ ብኢደ እግራ ስለ ዝመጸታ፣ ሳሮን መን እያ መንነታ ክትፈልጥ ንዓቃ ክትሓትት ነይርዋ። ግን መታን ታህዋኽ ከየውድቓ ፈሪሓ፣ ኣብ ክንዲ ጥር ኢላ መን እያ ሳሮን ትብሎ፣ ብዛዕባ እታ መጽሓፍ እሞ ቁሩብ ከዕልሉ ሓፍተይ ስለ ዝበላ፣ ብዛዕባ ሳሮን ዝያዳ ሓቲታ ንሳሮን መንነታ ክትፈልጥ ደለየት። "እንታይ ድዩ ትሕዝቶ ናይዛ መጽሓፍ ደኣ ማዕረ ክንድዚ ተገዲስካላ ዓቃ?" ትሕዝቶ ናይታ መጽሓፍ ዝኾነ ይኹን፣ ንዓቃ ይወክል ኣይወክል ክትሰምዕ ዘይኮነት ደልያ ሜላት፣ መእተዊ ዝደለየት መንገዲ ክትረክብ እያ ሕቶ ዘቕረበት። ዓቃ ድማ ተስፋ ረኺቡ ናይ ልቡ ክዛረብ ብዛዕባ እታ መጽሓፍ ዘረባ ጀመረ። "ኣብ ዓለም ጸሓፍቲ ክበሃሉ እንከለዉ፣ ብሓቂ ንሕብረተሰብ ኢሎም ዝተፈጥሩ እዮም። ምኽንያቱ ዘለኻዮ ኩሉ ኮፍ ኣቢሎም እዮም ዘምፁልካ። ኣነ እዚ ነዛ መፅሓፍ ዝፀሓፈ ሰብ ተዝረኽቦ ብዙሕ ነገር ምበልክዎ፣ ዓቕመይ ከዓ ምሸለምክዎ። በቲ ሓደ ንዓይ ዝመስል ጠባይ ፈጢሩ ኩሉ ህይወተይ ነቶም ደንገጽቲ ኣንበብቲ ዝነገረለይ፣ በቲ ካልእ ድማ ኣብ ዘይሰምዓኒ ደብሪ መለል ምህላው ዘፍለጠኒ። ዓቃዘን ዝተዛረበን ሓረጋት ኩለን ናይ ልቡ እየን ነይረን። ግና ናብ ትሕዝቶ ናይ መፅሓፍ ከይኣተወ እንከሎ ንሜላት ብዛዕባ እታ መፅሓፍ ገምጋም ክህልዋ ህይወቱ ስለ ትፈልጦ ነታ መፅሓፍ ዝያዳ ክትሰምዓ ህንጡይነት ክሓድራ ገበራ። ሜላት ኣብ ካልእ ሓሳብ ጸኒሓ ካብቲ ዝሃባ መግለጺ ግን ዓቃዲ ኾን ዕርፍቲ ይህባ ይኸውን ዝብል ተስፋኣ በሪኹ ክትሰምዖ ደለየት። በቲ ካልእ ወገን ድማ እቲ ረበሻ ናይ ዓቃ ክህሉ ትደልዮ እያ። እቲ ቀንዲ ምኽንያት ድማ ኣብ ዙርያኣ ብፍቕራ ዝቃጸል ወዲ ከም ዘሎ ክትፈልጥ ንዓኣ መዘናግዒ ፊልም ስለ ዝነበረ እዩ። ዓቃ ካብ ዝነበሮ ፍቕሪ ተገላጊሉ ነፃ ሰብ ኮይኑ ነፃ ክገብራ፣ ከምኡ እውን ካልእ ጓል ክሕዝ ብኣፋ ትብሎ እምበር ናይ ልባ ድልየት ዘይነበረ። ምስ መሓዙታን ምስ ካልእ ሰባትን ክትዕልል ከላ እታ እንኮ ትዕልለላ ዕላል ፈቃር ወዲ ንዓኣ ዓቃ እዩ ነይሩ። ዓቃ ማለት ሓቀኛ ፍቕሪ ዝውንን ሰብ ብሰንከይ ዝተጸለለ ወዲ ኣሎ ኢላ ክትዕልል ድማ እቲ ደስ ዝብላ ምዕራፍ ናይ ህይወታ እዩ ነይሩ። ብዝኾነ ሚሉ እዛ መፅሓፍ ብዛዕባ ሓደ ብፍቕሪ ሓንቲ ጓል ዝተጸለለ መንእሰይ እያ ትዝንቱ። ንስለ ፍቃሪቱ ክብል ክንደይ ባሕርን ጣሕርን ሓሊፉ ድሕሪ ናይ 8 ዓመት ጻዕሪ እታ ዘፍቅራ ጓል ይረኽባ እሞ ንሳ ድማ ገና ናቱ ፍቕሪ ኣብ ውሽጣ ክበቁል ኣይከኣለን። እቲ ዝገርም ናቱ ስቓይ ንዓ ዓብዪ መዘናግዒ ፊልም ምንባሩ እዩ። ወፅዕኡ እንዳፈለጠት ንሱ ክሳቐ ንሳ ድማ ክትዘናጋዕ ደስ ይብላ። እዚ ጸሓፋይ ከም ዝብሎ ድሌታ ዘይኮነስ እቲ ተፈጥሮኣ ከምኡ ስለ ዝኾነት እያ ኢሉ እዩ ገሊጽዋ። ዝኾነት ጓል ረበሻ ናይ ወዲ ከም ዘህድማ ከም ዘዘናግዓ ድማ ጽቡቕ ገይሩ ስፊርዎ ኣሎ። ብዘይ ቃል ዓለም እቲ ወዲ ኣደንጊጹኒ። ካብ ልበይ ምስ ናተይ ንብዓት ነቢዐሉ። ማዕረ ክንደይ ይርብሸክ ነይረ ድማ ኣብዚ መፅሓፍ ዝረኸብክዎ ካራክተር እዩ ግልጽልጽ ኣቢሉ ነጊርኒ። ማዕረ ክንደይ ከምታ ጓል ንስኺ ብስቓይ ትዘናግዕ ነይርክ ግን ኣነ ርግጸኛ ኣይኮንኩን። እቲ ሓቂ እውን ንስኺ ጥራይ ክትፈልጥዮ ትኽእሊ። ኣብዛ ዓለምና ብዙሓት ኣወዳት ንደቂ ኣንስትዮ ክጽበየክ እየ። ብዘይካኺ ምስ ካልእ ክነብር ኣይክእልን እየ። ህይወተይ ብዘይካኺ ትርጉም የብላን እንዳበሉ ነብሶም ይሃስዩ። ብዙሕ ክብረት እውን የርእይወን። እተን ደቂ ኣንስትዮ ድማ ነዚ ስቓይ እዚ ኣዝየን ከም ዘፍቅርኦ፣ ነቲ ዝያዳ ዘፍቅረንን ዘኽብረንን ወዲ ከፍቅራ ከም ዝጽገማ ድማ ኣብዚ መጽሓፍ ተቐሚጡ ረኺበዮ። ኖ፣ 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 ኖ። ኣነ ንስኻ ትብሎ ዘለኻ ይሰማማዓሉን እየ ዓቃ። ነዛ መጽሓፍ ዝጸሓፈ ሰብ ኣብ ርእሲ ደቂ ኣንስትዮ ጽልኢ ክህልዎ ይኽእል እዩ። ወይ ድማ እታ ንዕኡ ዝጠለመቶ ጓል ከምቲ ንሱ ዝገለጻ ክትከውን ትኽእል እያ። ንኻልኦት ኣዋልድ ግን ዝውክል ኣይመስለንን። ኣነ ብወገነይ ኣብ ስቓይካ ኣይተዘናጋዕኹን። እመነኒ፣ ዋላ ድማ ክምሕለልካ። ካብ ዓቃ ርሒቓ ስለ ዝነበረት እስከ መሓሊ ኢሉ ኢዱ ከም ዘይሰደላ ግዲ ፈሊጣ ክትምሕለሉ ኢዳ ዋጣወጠት። ሓቂ እቲ ዓቃ ዝበሎ ኮይኑ ኩሉ ከይፈተወት ኣብ ውሽጣ ተቐቢላቶ እንከላ፣ ንዓቃ ግን ንሳ ከም ትድንግጸሉ፣ ብኡ እውን ከም ትሓስብ ክተፍቅሮ ብዙሕ ግዜ ከም ዝፈተነት እያ ክተረድኦ ብዙሕ ደኺማ። ዓቃ ግን ኣብታ መዓልቲ ካልእ ዓቃ ክቕየር ይፈቲኑ። እመንኒ ሚሊ ሽኮር፣ ኣነ ብኣኻ ሓንቲ መዓልቲ ሕማቕ ሓሲበ ኣይፈልጥን። ዋላ እዚ ጽሑፍ ብኸምዚ ይግለጸክን እምበር፣ ኣነ ንዓኺ ካብተን ዝበለን ክፈልየኪ እየ ደስ ዝብለኒ። እቲ ንዓይ ዘተሓሳስበኒ ንነብሰይ ኩሉ ግዜ እንዳደንገጽኩ በቲ ዝሓለፈቶ ስቓይ ክድንግጸላን ክሓስበላን ከለኹ እዩ። በቃ ደሓን ንግደፎ ዝዘረባ ዓቃ ሓወይ። ኣምላኽ ይፈልጥ፣ ጽባሕ እንታይ ከም ንኸውን እኮ ንሕና ንፈልጦ ነገር የብልናን። ሳሮን ትበሃል ሓፍቲ ዳ ኣላትካ ድያ? ሜላት ናብ ተገድሳ ሕቶ ነጠረት። መርከብ ህይወት ጽቡቕ ኣንሳፊፋ ናብታ ናይ ሕልሚ ዓለም ክትወስዶ ዝጸንሐት ዓቃ ዕላል ናይ ፍቕሪ ተቋሪጹ ናብ ካልእ ኣርእስቲ ምስ ነጠረ እንዳስተማሰለ ነቲ ንሳ ዝሓተተቶ ክምልስ ስምዒቱ ረጊጹ ኣብ ናታ መንፈስ ኣትዩ ዝተሓተቶ ሕቶ ብቕኑዕ ልቢ ክምልስ ተዳለወ። ሳሮን ናይ ስጋ ሓፍተይ ኣይኮነትን፣ ግን ኩሉ ዝኾነት ሓፍተይ እያ ነይራ። ምሽቶ ኣበይ ደኣ ኣላ ሕጂ? ኣይፈልጥን እየ። ካብ ዘላቶ ጸልማት ከውጽኣ ብዘይምኽኣለይ ግን ንሕመቐይ ገሊጸ ኣይውድኦን። ስለምንታይ እሞ ዘይተውጽኣ? ዘፍቀረ ሰብ ዓሻ እዩ። ፍቕሪ ሙሽሙሽ እዩ ዝቕይረካ ሜላት። እታ ኣብ ጥቓይ ክትህሉ ዝሓልማ ጓል ምሳይ ስለ ዘላ እየ መስለኒ ንዓኣ ዝደሊ ልቢ ስኢነ። ሓቃ ተናዘዘ። ንሳሮን ብዙሕ ክደኽመላ ይኽእል ነይሩ እዩ። ዋላ እኮ ናይ ካቢኤል ጸገም ይተሓወሶ እምበር ንሜላት ምርካቡ ዓቢ ዕድል ሓሲቡ ንሳሮን ንምድሓን ዝኾነ ዝወሰዶ ስጉምቲ ኣይነበረን። እዚ ድማ ሓደ ፈቃር ክኾኖ ዝኽእል ስስዐ ምዃኑ ንሜላት ተኣመነላ። እዛ ሕቶ ከመይ ትሪኣ ኣይፈልጥን እየ። ምስ ካቢኤል ኮንኩምሲ ሳሮን ገለ ክትብሉ ሰሚዐኩም ነይረ። እሳ ድያ እዛ ሓፍተይ ዝበልካያ ድያ እታ ሳሮን? ሓቅኺ ኢኺ፣ ሰሚዕኽና ትኾኒ ኢኺ። ሳሮን ማለት ንኽልቴና ጽቡቕ ዝገበረትልና ሰብ እያ። ካቢኤል ድማ ምእንታኣ ክብል እዩ ዓዊሩ። ምእንታኣ ክብል ዓዊሩ? ከመይ ማለት? ንሳሮን ክነድሕን ኢልና ካብዚ ከተማ ንበረኻ ምስ ወጻና እዩ የዕንቱ ገረብ ሃሪምዎ። ዋእ፣ ሓቂ ሓወይ፣ እቲ ሓቂ ንገረኒ። እዛ ትብላ ዘለኻ ጓል ናብ ገዝኡ እውን መጺኣ ትፈልጥ እያ። ኣፍቃሪቱ ድያ ዋላ እንታይ? እዛ ኣነ ኣይፈልጦን እየ። ንሱ ከም ዘፍቅራ ግን ጥርጣረ ኣለኒ። ዋእ፣ ትጻወት ኣለኻ? የፍቅራ እዩ። ብዘይ ቀልዓለም የፍቅራ እዩ። ሜላት ነብሳ ብሓንሳብ በረድ ኮነ። ዓቃ እውን ኣብ ናታ ስምዒት ኣተወ። እቲ ዝተዛረቦ ዘረባ ሓሶት እዩ ነይሩ። ነታ ብፍቕሪ ትነድድ ዝነበረት ንሱ ዝውንና ልቡ ክብል ነቲ ዝፈትዎ ዓርኩ ኣሕሊፉ ሂብዎ። ዓቃ ምስ ሜላት ኣብ ዓሚቕ ዕላል ስለ ዝኣተዉ ቀስ ኢሎም እውን ኣይዛረቡን ነይሮም። ኩሉ ዕላሎም ክሰምዕ ዝጸንሐ ካቤል መንደቕ መንደቕ ተደጊፉ ናብኦም ገጹ ክመጽእ ረኣይዎ። ዓቃ ብዝተዛረቦ ተጣዒሱ ልቡ ጠፊእዎ ንካቢኤል ኮፍ ከብሎ ተሲኡ ኢዱ ምስ ሓዞ ካቢኤል ኢዱ ፈንጺግዎ ባዕሉ ሳሎን ደልዩ ኮፍ በለ። ሃሎ ዳዊት፣ ከመይ ውዒልካ? ሃይ ዳንኤል። ጓልካ ክራኽበካ እየ። ጓለይ? ኣብ ሳሎን ደቂሱ ዝጸንሐ ዳዊት ጓልካ ትብል ቃል ምስ ሰምዐ ብድድ ኢሉ ተሲኡ ኮፍ በለ። እወ ጓልካ። ዳንኤል ካብቲ ሕክምና ሃዲሙ ምስ ከደ ኣብ ገዝኡ ምስ ሳሮን ሒዝዋ ውዒሉ ምሸት ንዳዊት ከራኽበካ ኢሉ እዩ ደዊሉሉ። ዳዊት እውን ሃለው ዝብል ቀጢን ድምጺ ሳሮን ጓሉ ምስ ሰምዐ ካብ የዕንቱ ብዘይ ምቁራጽ ብዘይ ዕረፍቲ ንብዓት ወሓዘ። ሳሮን ጓለይ፣ ብሓቂ ንስኺ ኢኺ? እወ ኣነ። ከመይ ኣለኺ ሳሮን ጓለይ? ከመይ ኣለኺ ንገርኒ? ከመይ ኣለኺ? ከመይ ክህሉ ትጽበ ባባ? ጨካናት ስድራ ዘለዎ ቆልዓ ጽቡቕ ክህሉ ተጸቢኻ? ኣነ ጨካን ኣይኮንኩን ሳሮን ጓለይ። እመንኒ፣ ምእንታኺ ክብል ኣትየዮ ዘለኹ ሽግር እንተትፈልጢ ሳሮነይ፣ እመንኒ፣ ኣነ ወላዲ ክገብሮ ዝኽእል ኩሉ ይገብር ኣለኹ። ሕጂ እውን ክገብር ድሉው እየ። በጃኺ ትቀየምኒ። ዓቕሚ ስኢነ እምበር ኩሉ ነገር ፈቲነ እየ። ባባ፣ ንስኻ እኮ ንዓይ ቀቲልካኒ ኢኻ። ቅተልዋ ኢልካ ደይኮንካን ካልእ ሰብ ሰዲድካለይ? ንስኻን ማማን ጨካናት ኢኹም። ጨካን ኣይኮንኩን ሳሮን ጓለይ፣ ኣይትጋገይ። እዚ ሒዝኪ ዘሎ ሰብ ኣዝዩ ሓደገኛ ሰብ እዩ። ከየደናግረኪ ተጠንቀቒ። ኣነ ጨካን ኣይኮንኩን። ባባ፣ ሰበይቱን ደቁን ምሽ ፋሕ ኣቢልካሉ። ናትካ ሓጢኣት ግን ኣነ ተሰኪመዮ። ንስኻስ ወላዲ ዲኻ ክትበሃል? ኣይትጋገይ ሳሮን ጓለይ። ዓቃን ካቢኤልን ምእንታኺ ክብሉ ብዙሕ ሽግር ረኺቦም። ኣነ ጥራይ ኣይኮንኩን ንዓኺ ዝደኽመልኪ ዘለኹ። ካቢኤል ምእንታኺ ክብል ክልተ ኣዕንቱ ስኢኑ። እዚ ስለ መን? ስለኺ እዩ ሳሮን ጓለይ። ብሕጂ እውን ኣነ ህይወተይ ክሓልፈልኪ ድሉው እየ። ዳዊት ብዙሕ እዩ ተዛሪቡ። ሳሮን ንዳንኤል ደቁን ሰበይቱን ፋሕ ኣቢልካሉ ትብል ዘረባ ምስ ተዛረበት ሞባይል ብዳንኤል ተሓዲጋ እያ። እቲ ድሒሩ ዝነበረ ዘረባ ዳንኤል እምበር ሳሮን ኣይሰምዐቶን። ብዝኾነ ሰሚዐካ ኣለኹ ኣቶ ዳዊት። ካቢኤል ከኣ ንዓኻ እዩ ነቒሩልካ እምበር ንዓና ዝገብረልና ነገር የብሉን። እቲ ዝተባሃልናዮ ኣብ ሓጺር ግዜ እንተወዲእካዮ ጓልካ ኣብ ዝጥዕመካ መጺኻ ክትወስዳ ትኽእል ኢኻ። ዳንኤል ሞባይሉ ዓጸዋ። ንሳሮን መደቀሲ ክትኣቱ ኣዚዙ በይኑ ኣብ ሳሎን ኮፍ ኢሉ እንከሎ ሴም ደዊሉ ኩነታት ሮዛ ኣዕለሎ። ሮዛ ዳንኤል ምስ ዓመጻ ንግሆ ኣብ ገዝኡ ዓጺዋ ናብ ስያምን ሳሮንን ዝነበርዎ ቦታ ምስ ከደ ነብሰ ቅትለት ክትፍትን ክልተ ጅማውቲ ጉንቦ ኢዳ በቲኻ ጸኒሓቶ። እቲ ኣብ ርእሲኣ ዝወረደ ዓመጽ ክትቅበሎ ዘይከኣለት ሮዛ ንሞት መሪጻ፣ ሞት ግን ኣይኮነላን። ጽቡቕ ሕክምናዊ ረድኤት ተገይሩላ ኣብ ጽቡቕ ኩነታት ከም ዝነበረት እዩ ስየም ደዊሉ ንዳንኤል ነጊርዎ። ዳንኤል ንስየም እቲ ኩሉ ገበን ገይሩ እንከሎ ብሕማቕ ግን ክጥምቶ ኣይደለየን። ንስየም ብዝኾነ ምኽንያት ክኸስሮ ኣይደልን እዩ። ስየም ብዙሕ ምስጢራት ናቱ እዩ ዝፈልጥ። ዓበይቲ መደባት ስየም ከዕውተሉ ስለ ዝኽእል ንስየም ኣብ ክንዲ ክኸስሮ ሕድገት ገይሩ ምስኡ ክቕጽል እዩ ዝደልዮ ነይሩ። ዳንኤል ሓገዝቲ ሒዙ ከይዱ ምስ ሳሮን ምስ ረኸቦም ድማ እቲ ዳዊት ዝኣተወሎም ቃል ነጊሩ ስየም እውን ተረባሒ ክኸውን ንሳሮን ግን ብፍቕሪ ጽቡቕ ገይሩ ክሕዛ ስድራኣ ክሒዳ ምስኡ ክትነብር ከም ዘለዋ መኺሩ እዩ ምሕረት ገይሩ ናብ ስርሑ ክምለስ ገይርዎ። ዳንኤል ኣብ ሓሳብ እንከሎ ሞባይሉ ድምጺ ክትገብር ምስ ሰምዓ ኣልዒሉ እውን ምስ ከፈታ ኣብ ዋትስኣፕ መልእኽቲ ከም ዝመጾ ርእዩ ከፈቶ። እቲ መልእኽቲ ቪድዮ እዩ ነይሩ። ዲና ሰይቲ ዳዊት ኣደ ሳሮን ብዙሕ መስተ ሰትያ ተሰኒፋ ጸለለል ክትብል ከላ ዘርኢ ቪድዮ እዩ ነይሩ። ዳንኤል ተሓጒሱ ንመዳ ኣመስጊኑ፣ "ሳሮን! ሳሮን!" ሽም ሳሮን ደጋጊሙ ጸውዐ። ሳሮን ኣብ መደቀሲ ጸኒሓ ንሳሎን መጺኣቶ። "ኮፍ በሊ። ስለ ኩሉ ዝተፈጥረ ካብ ልቢ ይቕሬታ። እዚ ናይ ሕጂ ትርእዮ ዘለኺ ጭካነ ክመስለኪ ይኽእል እዩ። ኣብ መጻኢ ግን ብኣይ ሕጉስቲ ክትኮኒ ኢኺ። ክተመስግነኒ ኢኺ እውን። ስምዒ እንዶ ሳሮን፣ ረኣይኒ እሞ፣ ኣቦኺ በዲሉኒ ከሎ ክሳብ ሕጂ ግን ኣነ ኣብ ርእሴኺ ዘውረድክዎ ዋላ ሓደ በደል የለን። ምኽንያቱ ንዓይ ስድራኺ እዮም በዲሎምኒ። ኣነ ድማ ካብዞም ሕማቓት ስድራ ፈልየ ጽቡቕ ህይወት ከም ዝህልወኪ ክገብር እየ። ንስኺ ድማ ክትሕግዝኒ ኣለኪ። ኣይትሰንብዲ። እዚ ቪድዮ ጽቡቕ ጌርኪ ረኣይዮ።" ዳንኤል ንሳሮን ሞባይሉ ሃባ። ሳሮን እታ ቪድዮ ንሓደ ደቂቕ ዝኸውን የዕንታ ተኺላ ጠሚታታ። "ማማ" ትብል ሓንቲ ቃል ኣውጺኣ ነታ ሞባይል ደርብያታ። ነብሳ ብምሉኡ ከንፈጥፍጥ ጀሚሩ። ከምኡ ዓይነት ቪድዮ ክትርኢ ብትጽቢት ኣይነበረን። ኣዲኣ ወላዲታ ጸለለል ክትብል ብዕንሳርያ። ሰንበት ሓሊፉ ሶኒ ልክዕ ሰዓት 1 ድሕሪ ቀትሪ ምስ ኮነ፣ ዲና ተሲኣ ምስቲ ብዙሕ መስተ ዝሰተየቶ ግን የዕንታ እዮም ነቒሖም እምበር ርእሳ ገና ኣይተበራበረን ነይሩ። ሓደ ሰዓት ዝኸውን ኣብ ዓራታ ከይተስአት ጸኒሓ ቀስ ብቐስ ተበራቢራ ዝነበረቶ ገዛ የማን ጸጋም ጠሚታ ክተለሊ ፈቲና። ፍጹም ግን ኣይተረድኣን። ንሳ ኣብ ሳሎን እያ ደቂሳ ነይራ። ኣብ መሬት ድማ ሰለስተ ወዳት ሕማቕ ኣዳቕሳ ደቂሶም። ብዙሕ ጠራሙዝ ፋሕ ኢሉ። መዳ ኣብ ፊታ ኣብ ሳሎን ርእሱ ተዓጺፉ ደቂሱ ረኣየቶ። ሰንቢዳ ብድድ ኢላ ተስአት። ቀስ ኢላ ካብቲ ክፍሊ ንደገ ወጸት። ናብቲ ገዛ ተመሊሳ ክትዝክር ፈተነት። ኩሉ በሪህላ። ኣብ ጸላም ከም ዝኣተወት እውን ተረድኣ። ንሸነኽ ጸጋም ወጺኣ ኣብ ደገ ዝነበረ ሻወር ኣትያ ገጻ ኣብ መስትያት ረኣየቶ። ብርግጽ እታ ንሳ ትፈልጣ ገጻ ግን ኣብ መስትያት ኣይረኸበታን። የዕንታ ዘይሕብሮም ለቢሶም። ካብ መስትያት ርሒቓ ተመሊሳ እውን ነቲ መስትያት ደጋጊማ ረኣየቶ። ብርግጽ ዘይቅየር ገጻ እዩ ከምኡ ኮይኑ ነይሩ። ርእሳ ብቓንዛ ኣብ ክልተ ዝጭደድ ዘሎ ኮይኑ ተሰምዓ። ሰንከልከል ኢላ ንድሕሪት ትኸይድ፣ ተመሊሳ ኣብ መስትያት ትቐርብ። ገጻ ትርኢ። ገጻ ተሓጺባ፣ እቲ ለቢሳቶ ዝነበረት ሕብሪ ግን ምኻድ ኣበያ። ካብቲ ገዛ ወጺኣ ታክሲ ጸዊዓ፣ ካብቲ ከባቢ እውን ተሰወረት። ኣብቲ ትነብረሉ ገዛውቲ በጺሓ ካብ ታክሲ ምስ ወረደት፣ ገዛ ናይ መዳ ገዛ ስለ ዝኾነ፣ ገጽ መዳ እውን ክትርኢ ስለ ዘይደለየት፣ ታክሲ ተሰቒላ ደጊማ ናብ ካልእ ሆቴል ከደት። ኣጋጣሚ ኮይኑ ሪሰፕሽን ናይቲ ዝኸደቶ ሆቴል ኤርትራዊት ኮይና ምስ ጸንሐታ፣ ኩሉ ጸገማ ኣዕሊላ ገንዘብ ከም ዘይነበራ ነጊራ ክትሕግዛ ሓተተታ። ንሳ እውን ኤርትራዊት ሓፍታ ስለ ዝኾነት፣ ንዝነበራ ጸገም ተረዲኣ ወሲዳ ኣብ ሓደ ሩም እትያ ነብሳ ክትሕጸብ ዓደመታ። ዲና ነብሳ ምስ ተሓጸበት ብመጠኑ ፈኺስዋ ተረጋጊኣ ኩሉ እቲ ዘጋጠማ በብሓደ ክትዝክር ጀመረት። እቲ ኣትያቶ ዝነበረት ጸላም ከቢድ ምዃኑ፣ ክሳብ ክንድኡ ሕማቕ ሰብ ምዃና ንነብሳ ንዒቓ ኩሉ ዝገበረቶ ጌጋ እውን ተኣመነት። ዲና ምስ ተሓጻጸበት፣ እታ ዘእተወታ ጓል መጺኣ ሰዓታ ኣኺሉ ምስኣ ንገዛኣ ክትከይድ ሓተተታ። ዲና እውን ኣየዳገመትን። ካብቲ ሆቴል ወጺኣ ምስኣ ተበገሰት። ኣብ መኪና ክልቲአን እንዳኸዳ እንከለዋ እየን ዕላል ዝጀመራ። ሮዚና እየ ዝበሃል። ኣይተላለናን። እወ ሓቅኺ፣ ኣይተላለናን። ኣነ ድማ ዲና እየ ሽመይ። ጽቡቕ ሌላ። ኩሉ ዝገበርክለይ ከኣ ካብ ልበይ የመስግነኪ። ኣይ፣ ጸገም የለን። ደሓን ዲኺ ደኣ? ደሓን ኣይኮንኩን። ትርእይኒ እንዲኺ ዘለኺ። ሮዚና ሕቶ ኣይቀጸለትን። ዲና ብዙሕ ሽታ ስለ ዝሸተተታ ሓሽሽ ከም ዝወሰደት ጽቡቕ ገይሩ እዩ ተረዲእዋ። ደሓን ዲኺ ኢላ ምሕታታ እውን ጌጋ ምንባሩ ባዕላ ተኣመነት። መኪና ተጠውያ ኣብ ናታ ገዛ ምስ በጽሐት ካንሸሎ ኣትያ ክልቲአን ወሪደን ንውሽጢ ገዛ ኣተዋ። ሮዚና ውሽጢ ገዛ ምስ ኣተዋ በብሓደ ኩሎም ደቃ ኣላለየታ። እታ ዝዓበየት ጓል 18 ዓመት ኮይና በብደረጃኦም ኣርባዕተ ቆልዑ እዮም ዘለውዋ። እቶም ሰለስተ ምስ ተላለይዋ ሓንቲ ካብ ኩለን ዝነኣሰት ጓል መጺኣ ክትላለያ እንከላ ዲና ልባ ሞለቖት። እታ ቆልዓ ልክዕ ሳሮን ጓላ ኮይና እያ ተሰሚዓታ። ኣብ ሓሳባ ሳሮን ስለ ዝነበረት ከይትኸውን ኢላ እውን ጽቡቕ ጌራ ነታ ቆልዓ ጠመተታ። ግን ሳሮን ጓላ ልክዕ ብስእሊ ትሪኣ ዘላ ኮይኑ እዩ ተሰሚዕዋ። ሮዚና ንኹሎም ደቃ ምስ ኣላለየታ ኣብ ሻወር ነብሳ ክትሕጸብ ቦታ ሓቢራ ንኽሽነ ተመልሰት። ዲና ሻወር ክትገብር ካብ ሳሎን ምስ ተበገሰት ኣብ መንደቕ ናይቲ ገዛ ሓንቲ ዋንጫ ረኣየት። እታ ዋንጫ ናይ ምንታይ ሽልማት ምዃና ንጹር ዝሕብር ጽሑፍ ኣይነበረን። ሮዳና ዳዊት ዝብል ሽም ድማ ኣንበበት። ኣብ ሻወር ምስ ኣተወት ብዙሕ ሕቶታት ኣብ ርእሳ መጺእዋ። ናታ እውን ግምታት ሃበት። እታ ካብቶም ቆልዑ ፍልይ ዝበለ መልክዕ ዘለዋ ልክዕ ንሳሮን ጓላ ትመስል ቆልዓ እንዳዘከረት ነብሳ ምሕጻብ ጀመረት። ዲና ኣብ ሻወር ነብሳ እንዳተሓጽበት ከላ፣ እታ ዳዊት ዝወለደላ ሰበይቲ ኣበይ ዓዲ ከም ዘላ ትፈልጦ ዘይብላ ገለ ጥርጣረ ግን ነይርዋ። ምናልባት ዶ እዚኣ ትኸውን ኢላ እውን ሓሰበት። ኣነ ካብ ሓንቲ ሰበይቲ ወሊደ ኣለኹ ምስ በላ፣ መን እያ፣ ኣበይ ዓዲ ኸላ ዝብሉ ሕቶታት ኣይሓተተትን። ክትሓቶ ከም ዝነበራ እውን ነዚ ግድል ምምላስ ምስ ሰኣነት እዩ ተሰቂርዋ። ኣብ ዝባና ውዑይ ማይ እንዳፈሰሰ ኣእምሮኣ ኣብ ጥቓኣ ስለ ዘይነበረ ዝነድድ ዝነበረ ነብሳ ክርዳእ ኣይከኣለን። እቲ ትሕጸበሉ ዝነበረት ሻወር ድማ ምሉእ ብምሉእ ትኪ መሊኡ፣ ሃፋ ናይቲ ማይ ነቲ ኣብ ፊታ ምሉእ ነብሳ ትርእየሉ ዝነበረት መስትያት ክኽውሎ ስለ ዝጀመረ፣ ኣማዕድያ ክትሪኣ ዝጸንሐት ነብሳ ምስ ሃሰሰት፣ ውነኣ ተመሊሱ ምስ ነብሳ ተራኺባ፣ ካብ ኣዝዩ ዝወዓየ ማይ ኣገላገለታ። ገና ከይጸረየት ሽጎማኖ ጌራ፣ ማያ ደሪዛ፣ ክዳውንታ ለቢሳ ናብ ሳሎን ተመልሰት። ሮዚና ኣቑሑት ቡን ቀራሪባ፣ ድራር እውን ኣዳልያ ጸንሐታ። ብሓንሳብ ኮይነን መግቢ በሊዐን ምስ ወድኣ፣ ቡን ክሰትያ ፊት ንፊት ኮፍ በላ። ሮዚና ብዓይኒ ድንጋጸ ንዲና ጥምት ተብላ። የዕንቲ ዲና ምስ መጽኣ ድማ ናብ ቡና ትምለስ። ኣብ መንጎአን ድሙቕ ዕላል ኣይነበረን። እቲኣ ትሓትት፣ እቲኣ ሓጺር መልሲ መሊሳ ስቕ ትብል። ናይታ ሓንቲ ሕቶ እውን ብኸምኡ ይጠፍእ። ብኸምዚ ክሳብ ኣወል ትቕዳሕ ምስ ጸንሓ፣ ዕላለን ከድምቓ ስለ ዝነበረን፣ ሮዚና ኣብ ርእሳ ዝጸንሓ ሕቶ ናብ ዲና ኣቕረበታ። ዲና ነታ ጸጸኒሓ ናብቲ ሳሎን ትኣቱ ዝነበረት ቆልዓ ደጋጊማ ትሪኣ። ገጽ ናይ ሳሮን ኣብታ ቆልዓ ተኾሊዑ ከም ዘይተራእያ፣ መሊሳ ድማ እታ በኹሪ ጓላ ንሮዚና ናብቲ ዝነበርኦ ሳሎን ምስ መጸት ሳሮን ጓላ ኮይና ተሰምዐታ። ዲና ኩሉ ነገር ሕውስውስ በላ። ኣብዚ ዓዲ ነዊሕ ጌርኪ? ፈላሚት ብዛዕባ ነብሰን ሕቶ ዝጀመረት ሮዚና እያ ነይራ። ቅድሚ እዛ ሕቶ ዝነበረ ሕቶታት ኩሉ ሓፈሻዊ ሕቶታት ደኣ እምበር ንውልቃዊ ህይወተን ዝውክል ኣይኮነን። ያ፣ ዳርጋ 15 ዓመት ደኣ ገይረ። እዋእ፣ እዚ ደኣ እንታይ ውሑድ ክትብልዮ? ብዙሕ ኢኺ ጌርኪ። እወ፣ እንታይ ደኣ፣ ንስኺ ኸ? ኣነ እውን ዳርጋ 8 ዓመት መሊአ ኣለኹ። ብሓቂ? ግን ኣብዚ ዓዲ ነዊሕ ዝገበርኪ ኢኺ ትመስሊ። ዲና ነቲ ገዛ ብዓይና እንዳኾለለት እያ ተዛሪባ። ነዊሕ ዝገበርኪ ትመስሊ ማለታ ነቲ ትሪኦ ዝነበረት ውቁብ ገዛ ከም መዐቀኒ ተጠቂማ እያ። ሮዚና ስለምንታይ ከምኡ ትብላ ነይራ በተን ዝኾላ ዝነበራ የዕንታ ክትርዳእ ኣይተጸገመትን። ሓቅኺ፣ ብዙሕ ሰብ እዩ ከምኡ ዝብለኒ። ግን በዓል ቤተይ ኣብዚ ዓዲ ነዊሕ ስለ ዝገበረ ተደላዲሉ እዩ ጸኒሕኒ። ሰብኣይኪ ኣብዛ ዓዲ ድዩ ዝነብር? እወ። ሮዚና ሃንደበት ድምጽን ስምዒትን ናይ ዲና ክቀያየር ስለ ዝረኣየት ኣተኲራ ምጥማታ ቀጸለት። ብጥዕና ዲና እውን ቆቁሩብ ክትጠራጠር ጀሚራ። ኣቐዲማ ሕሳስ ልደ ናይቲ ገዛ ዝኾነት ቆልዓ ንጓላ መሲላ ተራእያታ። ደጊማ ድማ እታ በኹሪ ጓላ ልክዕ ንጓላ ኮይና ተሰሚዓታ። ሮዚና ሰብኣያ ኣብ ኣሜሪካ ከም ዝነብር እውን ነጊራታ። የዕንታ ኣብ ቲቪ ተተኺለን ከለዋ እውን ሓንቲ ደራፊት ትደርፍ፣ እታ ትዋሳእ ዝነበረት ጓል ድማ ንሳሮን ጓላ ትመስል። ዲና ሽዑ ተረዲእዋ። እሞ ይጽለል እየ ዘለኹ ኢላ ክትጠራጠር እውን ጀሚራ። ውሽጣ ሓይሊ ርእሰ ተኣማንነት ጎዲልዎ ድሁል ገጽ ከም ዝህልዋ ገይርዋ ነይሩ። ክሓተኪ እንዶ ሮዚና፣ ንስኺ ኸ ኣብዚ ዓዲ ዲኺ ነይርኪ? ኣነ ደኣ ቅድሚ ምምጻይ ኣብ ዩጋንዳ እየ ነይረ። ፕሮሰስ ገይረ እየ ናብዚ ዓዲ መጽየ። ዳግማይ ኣብ ከብዲ ዲና ካልእ ሓዊ ተኻዕወ። ንዝተወሰነ ደቓይቕ ኣብ መንጎ ክልቲኤን ስቕታ ነገሰ። በዓል ቤትኪ ዳዊት እዩ ሽሙ ሓቀይ? ሃንደበታዊ ሕቶ ካብ ዲና ተተኮሰ። ዳንኤል ሰዓት 10 ናይ ንግሆ ቆጸራ ስለ ዝነበሮ ክዳውንቱ ቀያይሩ ኣብ ሳሎን ኮፍ ኢሉ ቁርሲ እንዳበልዐ እንከሎ እዩ ሴም መጺኡ ኣብ ጎኑ ኮፍ ኢሉ። ዳንኤል፣ ምሳኻ ክኸይድ እየ? ኣይትኸይድን ኢኻ። እዋእ። ሴም ደስ ከም ዘይበሎ ኣብ ገጹ ተነበ። ምስ ዳንኤል ክኸይድ እዩ ተዳልዩ ሓዲሩ። እቲ ኣብታ መዓልቲ ዝነበረ ቆጸራ ልዕሊ ማንም ዘገድሶ ንዕኡ ምዃኑ እዩ ዝፈልጥ። ዳንኤል እቲ ካብ ዳዊት ዝረኽቦ ረብሓ ንኽልቲኦም ምዃኑ ቃላት የድልዩ። ንስኻ ክትተርፍ ኢኻ ምስ በሎ ግን ዝኾነ ጉርሒ ከም ዘለዎ ፈሊጡ በቲ ዳንኤል ዝብሎ ክሰማማዕ ከም ዘይክእል ምሉእ ብምሉእ ንዳንኤል ብገጹን ብሓንቲ ዘይተቐባልነት ተርኢ እዋእ ትብል ድምጺ ኣረጋጊጹሉ እዩ። ዳንኤል ድማ ነዚ ስለ ዝተረድአ፣ እሞ ደሓን ንስኻ ናብቲ ቆጸራ ኺድ፣ ኣነ ድማ ኣብዚ ገዛ ይጸንሕ። ከምኡ ማለተይ ኣይኮንኩን። ንምንታይ ክልቴና ክንከይድ ኣይደለኻን ግን ገሪሙኒ። ከምኡ ክትብል ነይሩካ ካብ መጀመርታ። ሳሮን ትማሊ ኣዲኣ ሰኺራ ከላ ዘርኢ ቪድዮ ስለ ዝረኣኹዋ ሕማቕ እያ ዘላ። ንስኻ ዘናግዓያ፣ ካብ ዘላቶ ጭንቀት ኣውጽኣያ። ልዕሊ ማንም ግዜ ሕጂ ሰብ ኩና። ሕጂ ሰብ እንተኾንካያ ኣብ ልባ ክትሰፍር ትኽእል ኢኻ። ዳንኤል ዘቕረቦ ሓሳብ ምሉእ ብምሉእ ንሴም ተረዲእዎ እዩ። ሴም ግን ተገሪሙ። ዳንኤል ንኽፋእ ግብሪ ጽቡቕ ገይሩ ከም ዝመልኮ ዝፈልጦ ሓቂ እኮ እንተኾነ፣ ኣብታ ግዜ ግን ልዕሊ ኩሉ ግዜ ካልእ ሰብ ተቐይሩ እዩ ተራእይዎ። ከምኡ ዓይነት ሕማቕ ሰብ ኣብ ጎኑ ክህሉ እውን ኣተሓሳሰቦ። ሕማቕ ሰብ ኣብ ጥቓኻ እንተሃልዩ፣ ንኻልእ ሰብ ክጎድእ ትርእዮ እንተሃሊኻ፣ ንዓኻ እውን ውዒሉ ሓዲሩ ከም ዝጎድኣካ ንሴም ስውር ኣይኮነን። ፈትዩ ጸሊኡ ንዕላማ ክብል ስለ ዝቐረቦ ግን ዕላምኡ ክሳብ ዘብጽሕ ንኹሉ ነገር ድሉው ክኸውን ነይርዎ። ከይፈተወ ምስ ሓሳብ ዳንኤል ተሰማሚዑ እዩ። ዳንኤል ሰዓቱ ኣኺላ ናብ ቆጸራ ተበጊሱ። ሴም ድማ ናብ ክፍሊ ናይ ሳሮን ከይዱ ንሳሮን ሒዝዋ ናብቲ ኣብ ካንሸሎ ዝነበረ መሐንበሲ ከዱ። ክልቲኦም ምሕንባስ ጀመሩ። ዳንኤል ኣብ ቦታ ቆጸራ ምስ በጽሐ ሰለስተ ሰባት እዮም ጸኒሖሞ። ዳዊት፣ ጠበቓ፣ ከምኡውን ዓቃ። ንሱ ግን በይኑ እዩ ናብቲ ቦታ በጺሑ። ነቲ ጠበቓ ሰላም ምስ በለ ንዓቃን ንዳንኤልን ግን ሰላም ኣይበሎምን። ጠበቓ ዳንኤል ኮፍ ከም ዝበለ ምስ ኣረጋገጸ ዘረባ ክጅምር ኣብ ቦርስኡ ዝነበረ ወረቓቕቲ ኣውጺኡ ኣብ ጣውላ ኣቐመጦ። ሕራይ እሞ ክንጅምር። ሓንሳብ ኣይትጅምርን ኢኻ። ሰብ ይመጸኒ ኣሎ። ዳንኤል ኣብ ዓይኑ ዝጸንሐት መነጽር ኣውጺኡ ሶፍት ገይሩ እንዳደረዘ የዕንቱ ሰሪቑ ናብ ዳዊት እንዳጠመተ እዩ ተዛሪቡ። ዳዊት የእጋሩ ኣመሳቒሉ ክልተ የዕንቱ በርበረ መሲሎም ገጹ ጸማልያ ተኸዲኑ ብዓይኒ ጽልኢ እዩ ዝጥምቶ ነይሩ። ዳንኤል ከምኡ ምስ ረኣየ ኣንበሳ ሳዕሪ ኮይነ ኢሉ ንነብሱ ኩርዒ ተሓበኒ ዝብላ ዘሎ ክመስል ንገጹ ናይ ትዕቢት ፍሽኽታ መለኦ። ዳዊት ነቲ ናይ ላግጺ ፍሽኽታ ርእዩ መሊሱ ተናደደ። ኣብ ዕጥቁ ሽጉጥ ነይርዎ እዩ። ኣውጺኡ ኣብታ ሰዓት ደም ዳንኤል ኣብ ቅድሚ ዓይኑ ኪዑ ሕርቃኑ ከርዊ ዘይሓሰበ ኣይኮነን። ግን ኣይከውንን እዩ። መሊሱ ነታ ዘፍቅራ ጓሉ ናብ ጸልማት እዩ ክድርብያ። ኣስታት 3 ደቓይቕ ዝኸውን ኣብ መንጎ ኣርባዕቲኦም ዋላ ሓንቲ ድምጺ ኣይነበረን። እቲ ዝጽበይዎ ዝነበሩ ሰብ ምስ መጸ ግን ጉዳዮም ጀሚሮም። እዚ ናተይ ጠበቓ እዩ። ጉዳይና በዞም ጠበቓ ይጻፈፍ። ዳንኤል ተሲኡ ክኸይድ ምስ በለ፣ ዳዊት ተማሳቒሉ ዝጸንሐ የእጋሩ ፈልዩ፣ ዳንኤል፣ ኣነ እውን ብወገነይ ወዲኤ ኣለኹ። ጓለይ ክተራኽበኒ ደልየ። እዋ፣ ዘይወዳእና እሞ ከመይ ገይረ ከራኽበካ? ምስ ወዳእና ጓለይ እየ ዝወስዳ። ሕጂ ግን ጓለይ ገጻ ክርእያ እየ ዝብለካ ዘለኹ። ሓሲበ ክድውለልካ እየ። ጓለይ እየ እኮ ዝሓተካ ዘለኹ። ነታ ፍረ ብርከይ ዝኾነት ጓለይሲ ሓሲብካ ክትነግረኒ? ዳዊት ብሕርቃን ካብ ዝነበሮ ሰድያ ሓፍ ኢሉ ተሲኡ ናብ ዳንኤል ክቐርብ ምስ በለ ዓቃን ጠበቓን ሒዞም ደው ኣበልዎ። ኣነ ብዛዕባ ጓልካ ክሓስብ፣ ንስኻ ብዛዕባ ደቀይን በዓልቲ ቤተይን ክትሓስብ ናይ ግድን ካብ ኮነ ክንሓስብ ኣለና። ኣባጨወሉ። ካብቲ ካፈ ወጺኡ መኪንኡ ኣልዒሉ ተሰወረ። ዳዊት ነብሱ ፈጥፈጥ ክብል ጀመረ። ደሙ ላዕሊ ደይባ ከይወድቕ፣ መሐጎሲ ዳንኤል ከይከውን ግን ንኹሉ ስምዒቱ ክስዕር ካልእ ቃልሲ ኣብ ውሽጡ ኣካየደ። ዓቃ ንዳዊት ሒዝዎ ምስ ሞጎስን ኤልሳን ቆጸራ ስለ ዝነበሮም ናብ ሕክምና ተበገሰ። ትማሊ ዘጋጠመ ዳንኤል ነጊሩኒ። ኣይትሓዝለይ። መጺአ ከጸናንዓኪ ብዘይምኽኣለይ ይቕሬታ ግበርለይ። ሴም ንሳሮን ሒዝዋ ክሕምብስ ጸኒሑ፣ ኣብ ገምገም ናይቲ መሐንበሲ ማይ ኮይኖም እዮም ዕላል ከፊቶም። ሳሮን ምስ ጭንቀታ እያ ሓዲራ። ሴም መጺኡ ኣብ ጎና ክኸውን ዘይደለየት ኣይኮነትን። ክሳብ ክንድኡ ክመጽኣ ከም ዝተጸበየት ክትነግሮ ግን ድሌታ ኣይኮነን። ደሓነይ፣ ጸገም የለን። ሕጂ መጺኻ ኣለኻ እንዶ። ሳሮን ሓፍተይ፣ ከቢድ እዩ። ስድራኻ ካብ ትጽቢትካ ወጻኢ ኮይኖም ክጸንሑ ዝከኣል ኣይኮነን። ያ፣ ይገርመካ እዩ። ግን ክሳብ ክንድዚ መንነት ስድራይ ክስወረኒ ኣይነበሮን። ኣቲ ሳሪ፣ ስድራና እቲ ሕማቖም ደቆም ክንርእዮ ኣይደልዩን እዮም። ኣነ ንባዕለይ ኣብዚ ጸላም ህይወት ዘእተወኒ ስድራይ ጥራይ እዮም። ንሳቶም ሕማቓት ስለ ዝኾኑ እየ ናብ ከምዚ ወዲቐ። ማማ ንባባ ጠሊማ ምስ ካልእ ሰብኣይ ተመርዕያ። ንሳ ምስ ተመርዓወት ባባ ድማ ካልእ ሰበይቲ ስለ ዝጸንሐቶ ሕጉስ ነይሩ። ኣይተገደሰላን ከማን። ኣብ መንጎ ኣነ ወዶም ተሃስየ። ስድራና ወሊዶምና ኮይኖም እምበር ጨካናት እዮም በጃኺ። ናቶም ሓጎስ ጥራይ እዩ ዘገድሶም። ሴም ናይ መጻኢ ከይሓሰበ ኣብታ ሰዓት ከመይ ገይሩ ሳሮን ኣብ ስድራኣ ዘለዋ ጽልኢ ከዕቢ እንዳሓሰበ ሓሶት ኣብ ርእሲ ሓሶት ወሲኹ ጽባሕ ይቕረ ዘይብለሉ ምስኡ ዘይከይድ ታሪኽ ህይወት ንሳሮን ኣዕለላ። እዋይ፣ እሞ ሓደ ዓይነት ጸገም እዩ ዘለና ኣታ ሴም። ንሱ እንዲ ደኣ ገሪምኒ ዘሎ። ግን ሳሮን ቃል እተውለይ። ኣቦኺ ምስ ረኸብኪ ንዓይ ከይትጠልምኒ። ኣየናይ ኣቦ ኢኻ ትብለኒ ዘለኻ? ኣነ ኣቦ የብለይ፣ ኣደ የብለይ። ባባ እኮ ንዓይ ክቐትል እዩ ሰባት ልኢኽለይ። ትፈልጥ? ንሱ ደኣ ሓቅኺ። ኣነ እውን ንስኺ ካብ ዳዊት ዲኺ ተወሊድኪ ሓደ ሓደ ግዜ ይጠራጠር እየ። ዳዊት እኮ ኣብዚ ዓዲ ዘይዓመጾ ዘይሰረቖ ሰብ የለን። ካብ ኩሉ ዝኾነት ጽብቕቲ ጓል እንተ ደኣ ርእዩ ብገንዘብ ኣታሊሉ ወይ ካብ ሓዳራ ወይ ድማ ካብ ዘፍቅራ ሰብ እዩ ዝፈልያ። ናይ ብሓቂ ስዲ ሰብ እዩ። ንዳዊት ክንደይ ሰብ ድዩ ኣብዚ ዓዲ ዝፍቅረሉ መሲልኪ? እወ፣ ሕጂ ደኣ ኩሉ ነገር በሪህለይ እንድዩ። ሴም ሓወይ፣ ሕጂ ግን ንስኻ ኣይትጥለመኒ። ኣነ ኣሕዋት ኣለዉኒ ይብል ነይረ። ንሳቶም እውን ካብ ጸላም ከድሕኑኒ ኣይከኣሉን። ንስኻ ግን ኣይትጥለመኒ። ኣነ ካቢኤልን ዓቃን ክጠልሙኒ ኢለ ፈጺመ ኣይሓሰብኩን። ራእዮም ግን ሓቲቶምለይ ከማን ኣይፈልጡን እዮም። በዓል ዓቃ ደኣ እሞ ኣነ ጽቡቅ ገይረ እንድየ ዝፈልጦም። ብጀካ ንረብሓ ካልእ ዘይሓስቡ። ኣነ ኣይጠልመክን እየ። ኩሉ ግዜ ኣብ ጎንኺ ኣለኹ። ጥራይ ንስኺ ኣይትጥለምኒ። ኖ፣ ኖ፣ ሴም ሓወይ፣ ኣነ እውን ኣይጠልመካን እየ። ሴም ሓወይ፣ ሓንቲ ግን ሓግዘኒ በጃኻ። ሕራይ ሕተትኒ፣ እንታይ እዩ? ሞባይልካ ክትህበኒ እሞ ንማማ ክድውለላ። እምባ፣ እንታይ እሞ ክትብልያ ኢኺ? ማለትስ ዳንኤል ክፈልጥ እዩ፣ ክባእሰና እዩ። ደሓን ጸገም የብሉን ምሽ ኢልካኒ። በቃ ሕራይ እንኪ። ሴም ከይፈተወ ሞባይሉ ኣውጺኡ ንሳሮን ሃባ። ቁጽሪ ናይ ኣዲኣ ዘኪራ ናብ ኣዲኣ ምስ ደወለት ኣዲኣ ተቐቢላታ። ሳሮን ኣዲኣ ምስ ረኸበት ንብዓት እንዳሰዓራ፣ ማማ፣ ኣቲ ጨካን ሓሳዊት ኢኺ ንስኺ። ካብ ሎሚ ንዓይ ጓለይ ከይትብልኒ። ኣነ ድማ ጓልኪ ኣይኮንኩን፣ ንስኺ ድማ ኣደይ ኣይኮንክን። ክትፈልጢ ድማ እቲ ሰቲኺ ትጽለልዮ ዝነበርኪ ቪድዮ ርእየ እየ። ንስኺ ኣደይ ምዃንኪ ግን ሓፊረ። እዘን ቃላት ተዛሪባ ቴሌፎን ምስ ዓጸወታ ዲና ተጸለለት። መዳ ናብ ዳንኤል ስእላ ከም ዝሰደዶ ተረዲእዋ ናብ ሽንቲ ቤት በይና ኸይዳ መስትያት እንዳረኣየት ነቲ ዝወርዳ ዝነበረ ጸገማት እንዳዘከረት መሪር ብኽያት በኸየት። ዓቃን ዳዊትን ጠበቓ ኣብ ገዝኡ ኣብጺሖም ንሕክምና ከይዶም ንኤልሳ ሰይቲ ሞጎስ ሒዞማ ናብ ገዛ ዳዊት ከዱ። ኤልሳ ዝተገብረላ መጥባሕቲ ዕዉት ኮይኑ ኩሉ ጥዕና ተመሊሱ ኣብ ጽቡቕ ኩነታት እያ ነይራ። ደጋጊማ ንዳዊት ተመስግን በቲ ዝተገብረላ ብኹሉ ንሳ ትኽእሎ ክሓታ ንሳ ክትሕግዝ ድልውቲ ከም ዝኾነት እውን ትዛረብ። ዳዊት ነቲ ካብ ኤልሳን ሞጎስን ተደጋጊሙ ዝመጾ ዝነበረ ምስገና ፈጺሙ ኣቓልቦ ይሃቦን። ኣፉ ይዛረብ፣ ርእሱ ግን ምስ ሳሮን ጓሉ ጥራይ ነይሩ። ንሳሮን ከመይ ገይሩ ካብቲ ጉሒላ ዳንኤል የውፃ ምስ ወፀት ድማ ሕክምና ወሲዱ ኣመርሚሩ ነፃ ተባሂሉ ኣብ ሓጎስ ይሰራሰር እምበር ካልእ ዝረኣዮ ኣይነበረን። ጸኒሑ ድማ ካልእ ሕማቕ ሓሳብ ይመጾ። ሳሮን ጓሉ ተሰካሚት HIV ኤድስ ክትበሃል እሞ ንሱ ንዳንኤል ተኩሱ ቀቲሉ ነታ ንሱ ዝውንና ህይወቱ እውን ከጥፍእ ይረኣዮ። እቲ ዳንኤል ዘርኣዮ ባጫ ኩሉ ዝበሎ ቃላት እውን ኣብ ሓንጎሉ ይመላለሶ። ዲና ዝበደለቶ እውን ህሩግ ይብሎ። እዚ ኩሉ ኣብ ርእሱ ተደራሪቡ እንከሎ ከመይ ኣቢሉ እሞ ንዘረባቶም ክልተ ድኻታት ዘድሓኖም መሳኪን ፍጡራት ሰሚዑ ናይ ልቡ መልሲ ክህብ? መኪና ዝዝውር ዝነበረ ዓቃ ኣብ ካንሸሎ እንዳ ዳዊት ምስ በጽሐ ሞተር ኣጥፊኡ መሪሕዎም ወረደ። ኩሎም ንውሽጢ ገዛ ኣትዮም ኣብ ሳሎን ኮፍ በሉ። ኤልሳ ገና ስለ ዘይደልደለት ሞጎስን ዓቃን እዮም መግቢ ክሰርሑ ናብ ክሽነ ሸበድበድ ዝብሉ ነይሮም። ዳዊት ብወገኑ እውን ነቲ ብመስተ ፋሕ ኣቢልዎ ዝቐነየ ውቁብ ገዝኡ ናብ ንቡር ክመልስ ዓቕሙ ይሕግዞም። ኩሎም ከቢቦም ኮፍ ምስ በሉ ናይ ሓባር ዕላል ከፈቱ። ጆን ምስ ኣተረዘነ እውን ደድሕሪኦም ስዒቦም ናብቲ ገዛ መጺኦም እዮም። ኩላቶም ክዕልሉን ክስሕቁን ከለዉ ዳዊት ግን ምስኦም ኣይነበረን። ሞባይል ተደዊላቶ ንደገ ወፂኡ ተቐቢልዋ። እቲ ፈለማ ዝሰምዖ ድምፂ ዝፈልጦ ድምፂ ኮይኑ ተሰሚዕዎ። ተሃዊኹ ኣብ ክንዲ ሽም ክጽውዕ መን ክብል ግድን ነይሩ። ሃሎ መን ክብል? ኣነ ዲና እየ ዳዊት። ዲና? ልቡ መለቆ። ንሳ ኣይኮነትን ኣብ ትጽቢቱ ጸኒሓ። ንምንታይ ትድውልለይ? ስለ ኩሉ ነገር ኣይተሓዘለይ። ሕጂ ግን ጓለይ ዳያ ክፈልጥ ኢለ እየ ደዊለልካ። ጓልኪ? ኣነ ደኣ ጓልኪ ዘይፈልጣ ዲና? ኣየነይቲ ጓልኪ? እታ ደርቢኽያ ዝኸድኪ ጓልኪ? ዳዊት፣ ህልኽ ጽናሓልና፣ ጓልና ነድሕን። ኣነ ሕማቕ ኣለኹ፣ ደዊላትለይ ጸኒሓ እያ። ሓደ ነገር ክነግረኪ ዲና፣ ንስኺ ሕማቕ ሰብ ኢኺ። ገዛይ ከዓ ሓዊ ዘሪእኽላ። መናታ? ኣነ? ኣይተሓፍርን ዲኻ ኸ? ጓለይ ናትካ ሓጢኣት ዘይኮነትን ተሰኪማ ዘላ። ክትፈልጥ ከዓ ኩሉ ምስጢርካ በጺሐ እየ። ንስኻ ንጓለይ ደርብያ፣ ኣነ ድማ ንጓልካ ክድርብያ እየ። እንታይ ክትብሊ ዘለኺ? እዛ ዝብለካ ዘለኹ ሮዚናኻ ድማ ረኺበ እየ። ኣነ ዲና ኣይኮንኩን፣ ክትርእየኒ ኢኻ ሕነይቲ ዝፈድየ። መን እያ ሮዚና? ዳዊት መን ሮዚና እያ ትብል ሕቶኡ መልሲ ከይረኸበት ቴሌፎን ድምፂ ቀየረት። ኣብ እዝኑ ከም ዝዓጸወቶ እውን ተረድኦ። ሮዚና ኣብ ህይወቱ ካብ ዝፈልጠን ሰባት ንፈለማ ግዜ ዝሰምዓ ሽም እያ ነይራ። ሮዚና እትበሃል ጓል ንሱ ኣይፈልጥን እዩ። ዲና ጓልካ ክድርብያ ኢላቶ። ንዕኡ ብዘይካ ሳሮን ካልእ ጓል የብሉን። ንሳሮን ድማ ክድርብያ ኣይትኽእልን እያ። ወሊደ ኢልዋ እምበር ጓል ድዩ ወዲ ወሊዱ ከይፈለጠት እያ ዲና ጓልካ ኢላ ተዛሪባቶ። ዲና ኩሉ ናይ ምምዛን ዓቕማ ስለ ዝጠፍአ ንኹሉ ብስምዒታ ክትከዶ ጀሚራ። እቲ ሓቂ ካብ ሮዚና ከይሰምዐት ባዕላ ብውሳኔኣ ንሳ እያ ትኸውን ሰበይቱ ኢላ ሞባይል ለሚና ደዊላትሉ። ናታ ትጽቢታ መን ክብል ዘይኮነስ መርሓባ ሮዚና ጓለይ ከመይ ቀንያ ክብላ እዩ ነይሩ። ሮዚና ኣይፈልጣን እየ ግን ኢልዋ። ኣይኣመነትን። ፈሊጡ እዩ ዝብል መደምደምታ እዩ ነይርዋ። ሕነ ጓላ ክትፈዲ ባዕላ ሸይጣናዊ ሓሳብ ኣብ ርእሳ ኣምጸት። ነታ ሰላም ገዛይ ዘሪጋትለይ ኢላ ተሓስባ ዝነበረት ሮዚና እትኸውን ዝብል ባዕላ ግምት ሂባ ኣብ ርእሲ ሮዚና ሕማቕ ውሳነ ክትወስድ ክትሓስብ ጀመረት። ዳዊት ቴሌፎን ወዲኡ ምስ ተመልሰ ዓቃ ኩነታት ዳዊት ርእዩ ኣብ ዕላል ከእትዎን ዳዊት ዝሕውስ ኣርእስቲ ከምጽእ ፈቲኑ። ዳዊት ግን ፈጺሙ ክረጋጋእ ኣይከኣለን። ተወሳኺ ዝጸንሖ ዲና ደዊላ ዝበለቶ መሊሱ ካልእ ጾር ኮይንዎ እዩ። መን እያ ሮዚና? መን እያ ኸ ጓለይ? ደጋጊሙ ሕቶ ንሱ ንባዕሉ ኣቕሪቡ መልሲ ክደሊ ድማ ኣብታ ንሱ ዝውንና ናይ ህይወቱ ማህደር ዝኾነት ማህደር ዝኽሩ ሃሰስ ይብል። ሮዚና ዝብል ሽም ከም ዘሎ እምበር ሮዚና እትበሃል ሰብ ከም ዘይፈልጥ ርግጸኛ ኾነ። እቲ ክበጽሖ ዝኽእል ሓቅታት ምስ ሰኣኖ ናብ ግምት ክኣቱ ናይ ግድን ነይሩ። ብዙሓት ግምታት ድማ ኣብ ርእሱ ህሩግ በሉ። ቀዳመይቲ ዝመጸቶ ግምት ምናልባት ዳንኤል ዝኾነት ጓል ሰዲዱ ሰበይቲ እበልያ ኢልዋ ይኸውን ትብል እያ ነይራ። ዳዊት በይኑ ክሓስብ ካብ ኩሎም ኣቓልቦ ይሰርቕ ስለ ዝነበረ ንሶም ነጻ ኮይኖም ክዕልሉ ተፋንይዎም ክድቅስ ኢሉ ናብ ዓራቱ ከደ። ክድቅስ ዘይኮነ ግን በይኑ ኮይኑ ነቲ ዝመጽእ ዝነበረ ሓሳባት ከሳስዩ ኣብ መደቀሲኡ ዝኣተወ። ንህይወት ብብዙሕ ማዕዝናት ጠሚቱ ሓቅታትን ቅንዕናን ክደልየላ ፈቲኑ። ፍትሒ ናይ ዓለም ግን ፈጺሙ ኣይተራእዮን። ነቲ ደም ሰብ ዝምገብ ዳንኤል ኩሉ ክፋእ ነገር ክሰምረሉ እንከሎ፣ ነቲ ቅኑዕ ዳዊት ግን ሓንቲ እኮ ኣይሰለጦን። ካብ መዓልቲ ናብ መዓልቲ እኮ ደኣ ሽግር ኣብ ርእሲ ሽግርን ፈተነን እዩ ዝፈሶ ነይሩ። እዚዩ ድማ ነታ ዝነብረላ ዝነበረ ዓለም ፍትሒ ከም ዘይብላ መደምደምታ ከም ዝበጽሕ ዝገበሮ። ናብታ ናይ ሓንቲ ግዜ ጌግኡ ብሓሳብ ተመልሰ። ምስ ዳንኤል ኣብ ጁባ እዮም ዝፋለጡ። ኣብ መጀመርታ ጁባ ክጅምር ከሎ ብሓንሳብ ዝኣተዉ ኮይኖም ኣብ ሓንቲ ገዛ ኣብ ሓንቲ ዓራት ዝድቅሱ ዝነበሩ ኣዝዮም ዝፋተዉን ዝተኣማመኑን ኣዕሩኽ እዮም ነይሮም። ዳዊት ኣብ ስራሕ ግዱስ ስለ ዝኾነ ኣተሓሕዛ ገንዘብ እውን ስለ ዝኽእል ቀልጢፉ ዕብየት ከርኢ እንከሎ፣ ዳንኤል ግን ካብ ዳዊት ሓገዝ እንዳሓተተ እዩ ዝጓዓዝን ዝኸይድን ነይሩ። ሃንደበት ግን ኣብ መንጎ ዳንኤልን ዳዊትን ገለ ክፍተት ኣጋጢሙ። እቲ ዘጋጠመ ክፍተት ብወገን ዳንኤል እኳ ይንበር እምበር ንክፈላለዩ ዝገበረን ዝወሰነን ግን ዳዊት እዩ ነይሩ። ኣብ 2009 ኣብ ሲናይ ብዙሕ ኩሊት ይሽየጠሉ ዝነበረ ግዜ ዳንኤል ካብቶም ቀንዲ ደለልቲ ኮይኑ ቅልጡፍ ለውጢ ክገብር ከሎ፣ ዳዊት ድማ እቲ ምስ ደለልቲ ዝገብሮ ዝነበረ ርክብ ጽቡቕ ከም ዘይኮነ ከም ዘሕትቶ ነጊሩ ከረድኦ ፈቲኑ። ዳንኤል ግን ሓንሳብ ገንዘብ ምስ ተቐበለ ሰብኣውነት ዝበሃል ረሲዑ በቲ ዝረኽቦ ዝነበረ ገንዘብ መንፈሱ ሃዲሙ ዝሓመቐ ሰብ ኮይኑ እዩ። ካብ ዳዊት ጥራይ ዘይኮነ ካብ ኩሎም ፈተውቱ እውን ርሒቑ እዩ። እቲ ዝኸፍአ ድማ ካብ ሰበይቱን ደቁን ክርሕቕ ምስ ጀመረ እዩ ነይሩ። በዓልቲ ቤቱ ንዳንኤል ሓደ ትፈልጦ ዓርኪ ሰብኣያ ዳዊት ስለ ዝኾነ መዓልታዊ ዘጋጥማ ኩሉ ንዳዊት ትነግሮ ነይራ። ዳዊት ድማ ብዙሕ ሓልዮትን ፍቕርን ይልግሰላ። ከም ሓዋ ኮይኑ ዝደለየቶ እንዳገበረ ንብዓታ እንዳደረዘ ነዊሕ ግዜ ኣሳልይዋ። ኣብ መወዳእታ ግን ዳንኤል ክልወጥ ከም ዘይክእል ምስ ፈለጠት ክትፈላለ ወሲና። ካብ ዩጋንዳ ፕሮሰስ ጌራ ክትወጽእ ንዳዊት ክሕግዛ ትልምኖ። ዳዊት ዋላ እኮ ትውጻዕ ከም ዝነበረት ይፍለጥ እምበር ኣብ መጀመርታ ዳንኤል ክፈልጥ ኣለዎ። ንሱ ከይፈለጠ ሓንቲ ክገብር ኣይክእልን ኢሉ ኣቕቢጽዋ ነይሩ እዩ። ኣብ ብርኩ ወዲቓ ለሚናቶ። ዳዊት ጨካን ኣይኮነን። ምስ ዳንኤል ባዕሉ ብመንገዱ ዝነበሮ ጽልእ ኣልዩ ክላዘብ ፈቲኑ። ዳንኤል ክረኽቦ ፍቓደኛ ኣይኮነን። እዚ ምስ ኮነ ዳዊት ናብ ውሳነ በጺሑ። ነታ ውጽዕቲ ሓጊዙ ክሰዳ እውን ወሲኑ። ኩሉ ዝሳለጥ ኣሳሊጡ ዝኽፈል ከፊሉ ክትከይድ ሰሙን ምስ ተረፋ መታን ዳንኤል ዝኾነ ኣብ ርእሲኣ ከይውስን ናብ ገዝኡ ኣምጺኡ ክትሕባእ ገይርዋ። ኣብዚ ግዜ እዚ ድማ እቲ ጸገም ዘጋጥም። ኣብ ዳዊት ዝነበራ ኣድናቖት ቀጻሊ ትገልጽ ዝነበረት ሰይቲ ዳንኤል ናይ ግድን ካብ ዳዊት ሓደ ውላድ ከትርፍ ኣለኒ ዝብል ሓሳብ ኣልዒላ። ኣብ ርእሲ ዳዊት ሽርሕታት እውን ክትሰርዕ ጀሚራ። ኩሉ ምንቅስቓስ ዳዊት ብቕንዕናን ንሰላም ናታን እዩ ዝነበረ። ንሳ ግን ስለምንታይ ካብኡ ክትወልድ ደልያ፣ ስለምንታይ ከ ክተጋግዮ ትሓስብ ነይራ? እቲ ዝነበራ ምኽንያት ንሳ ጥራይ እያ ትፈልጦ። ምብጋሳ ቀዳም ዝነበረ ሓሙስ መዓልቲ ዳዊት ስራሕ ውዒሉ ምሸት ምስ መጸ ኣብ ገዝኡ ካብ ንቡር ወጻኢ ብዙሕ ፍሉይ ነገር ተዓዘበ። ሰይቲ ዓርኩ ከምኡ ዓይነት ምድላው ምግባራ ከም መፋነዊ ሓሲባቶ ትኸውን ዝብል ግምት እኮ እንተሃቦ፣ እቲ ነቲ ገዛ ኣወቂቡ ዝነበረ ዝተፈላለየ መሸለሚ ገዛ ግን ንሓደ ትፈትዎ ሰብ ዘይኮነስ ንሓደ ተፍቅሮ በዓል ቤትካ ጥራይ ዝዳሎ እዩ። ዳዊት እዚ ኩሉ ኣብ ዓራቱ እንከሎ'ዩ ኩሉ ብድራማ ኣብ ኣዒንቱ ብዝኽሩ ተደሪሱ ልክዕ ብዓብዪ ምስሊ ክረኣዮ ጸኒሑ። ነተን ተዓሚተን እዚ ምስሊ ብውሽጢ ስምዒቱ ክርእዮ ዝጸንሓ የዕንቱ ከፊቱ ነቲ ብእዝኑ ዝሰምዖ ድምጺ ናይ ዓቃ ክርኢ የዕንቱ ቋሕ ኣበለን። ኣብ ፊቱ ዓቃ ደው ኢሉ ረኣዮ። "ኤሄ ዓቃ፣ ደሓን ዲኻ?" ኩነታት ዓቃ ክፈልጥ ሕቶ ንዓቃ ኣቕረበ። ሴምን ሳሮንን ክልቲኦም ሙሉእ መዓልቲ ከይተፈላለዩ እዮም ውዒሎም። ሴም ኩሉ ንሳሮን ከዘናግዓን ካብ ጭንቀት ነጻ ክገብራ ይኽእል እዩ ዝበሎ ዕላል እዩ ከውግዓ ውዒሉ። ኣጋ ምሸት ምስ ኮነ ድማ ካብ ገዛ ወጺኦም ኣብ ከባቢ ገዝኦም ኮለል ኢሎም ተመልሱ። ሳሮን ምስ ሴም ምንባራ ብብዙሕ ነገር ሕጉስቲ ነይራ። ሴም ኣተሓሕዛ ጓል ዝኽእል፣ ኩሉ ድሌታታ ክርዳእ ዝኽእል ምዃኑ ፈሊጣ፣ በተን ምስኡ ዘሕለፈተን ውሑዳት እዋናት እውን ደስታ ተሕልፍ ነይራ እያ። ብፍላይ ድማ ምእንታኣ ክብል ዝሓልፎ ዝነበረ መስዋእቲ ከም ቅኑዕ ሰብ ክትወስዶ ሓጊዝዋ እዩ። ሴም በቲ ዝብላ ዝነበረ እምበር ሓቀኛ መንነቱ ፈሊጣ ኣይኮነትን ምስኡ ክትከይድ ትውስን ዝነበረት። ብዙሕ ሓሲባ ክትሓቶን ክምለሰላን ዝኽእል ሓቅታት ነይሩ እዩ። ሳሮን ግን ብሰንኪ ተፈጥሮኣዊ ግርህናኣ ንኹሉ ተዓሚታ ክትሓልፎ ዝድርኽ ድኹም ትዕድልቲ ዘለዋ ሰብ እያ። ሴም ንምንታይ ምስ ዳንኤል ይራኸብ? ምሽቶ ንዳንኤል ጸላእየይ ኢልዋ። ካብኡ ጨዊኸ ናብኣ ተመሊሱ ብኸመይ ምስ ዳንኤል ይሰማማዕ? እንታይ ኸ እቲ ምስጢር? እዚ ኩሉ ሕቶታት ክትምልስ ዝግባኣ ነይሩ። ኣይሓተተትን። ከም ሕቶ ብርእሳ እንተመጺዋ እውን ባዕላ መመኽነይታ ጌራ መሊኣ ትሓልፎ ነይራ። ተዛዊሮም ምስ ተመልሱ ኣብ ካንሸሎ ገዛ ኣብ ሳዕሪ ብሕቖኦም ደቂሶም እዮም ዕላል ጀሚሮም። ሎሚ ምሸት እታ ዝመቀረት መዓልቲ ኣብ ህይወትና ከነሕልፍ ኮይኑ ይስምዓኒ ኣሎ። ኣብ ውሽጠይሲ ከም ገለ ሕጉስ ሕጉስ እብል ኣለኹ ትፈልጢ? ሴም ኣብቲ ሳዕሪ ብሕቖኡ ደቂሱ ንሰማይ እንዳጠመተ እዩ ተዛሪቡ። ኤዳ፣ ንምንታይ ከምኡ ይስምዓካ ኣሎ? ሳሮን እውን ሕቶ ኣቕረበት። ንሳ እውን ኣብ ናቱ ስምዒት ከም ዝነበረት ክተረጋግጸሉ ደልያ ፍሽኽ ኢላ ጠመተቶ። ኣብ ሰማያት ናይ ዩጋንዳ ዋላ ሓደ ዝረአ ኮኾብ ኣይነበረን። እታ ፍርቂ ወጺኣ ዝነበረት ወርሒ ዘማዕረግዋ ተፈጥሮኣዊ ግርማ ዝነበሮም ደበና ሓዊስካ ግን ነቲ ዝነበርዎ ኩነታትን ዕላልን ፍሉይ መቐረት ክህብዎ ክኢሎም እዮም። ሓጎሰይ ካበይ ምንጩ ክምልስ እውን ዓቕሚ የብለይን ሳሪተይ። ይውሕደኒ። እቲ ዝዓበየ ምንጪ ሓጎሰይ ግን ሓንቲ ኣምላኽ ዝባረኻ ናይ ንጽህና ቅናት ዝዓደላ ሳሮን ኣብ ጎነይ ምህላዋ ጥራይ ክኸውን ዝኽእል። ዋእ፣ ኣታ ኣነ ድየ እዛ ዝበልካያ ጓል? ሓንቲ ሳሮን እየ ዝፈልጥ። ንሳ ድማ እታ ካብ ጎነይ 30 ሰንቲሜትር ርሒቓ ትርከብ። ነቲ ኣምላኽ ዝዓደለና ግርማ ተፈጥሮ ዝኾነ ሰማያትና ምሳይ ተስተማቕር ዘላ ሳሮን እያ። ዋእ፣ ስለዚ መደምደምታ ክንገብርሲ እታ ጓል ኣነ እየ ማለት ድዩ ሴመይ? የስ። ሓደ ነገር ዝገርመኒ፣ እቶም ልስሉሳት ናትኪ ትግርኛ በቲ ጸያፍ ዝመስል ግን ድማ ብግቡእ ዝዛረብ ልሳንኪ፣ ጥዑም ቃላትኪ ዝስምዓኒ ሓጎስ ክነግረኪ ኣይክእልን እየ። ዋእ፣ ያ፣ ወላዲተይ ብዙሕ ሓጊዛትኒ እያ። ብቋንቋ ሃገረይ ክዛረብ እደሊ ነይረ። ብዙሕ ግዜ ኸኣ ፊልምታት፣ ደርፍታት ናይ ሃገርና ይርኢ። ሳሮን ሽኮር፣ እሞ ሕጂ ዶ ሕሉፍ ህይወትና ዘይነዕልል? እስከ ብኣኺ ንጀምር። ገለ ካብ ሕሉፍኪ እስከ ኣዕልልለይ። ዋእ፣ ኣታ ንዓይ ዝዕለል ዋላ ሓንቲ ሕሉፍ የብለይን። ሓንቲ እያ ዘላትኒ፣ ንሳ ድማ ፍቕራዊ ህይወተይ እያ። ኣብ ኣሜሪካ ሓደ ዓርኪ ነይሩኒ። ከምዚ ብዙሕ መሳጢ ወዲ ኣይኮነን። ንፍቕሪ ኣብ መጽሓፍን ፊልምን እምበር ብኣካል ኣይፈልጦን እዩ። ሓቂ ዘረባ፣ ክሳብ ናብዛ ዓዲ ዝመጽእ ኣዕሩኽ ኢና ነይርና። ኣብዚ ዓዲ ካብ ዝመጽእ ግን ደዊለሉ ኣይፈልጥን እየ። ዋእ፣ ስለምንታይ ዘይደወልክሉ? እንድዒ፣ እዚኣስ ዋላ ኣነ ኣይትርድኣንን እያ። ኣብቲ መጀመርታ ቁሩብ ንደዋወል ነይርና። ዳሕራይ ግን በቃ። ሓቂ ደኣ፣ ምስ መጻኽስ ዝኾነ ዓርኪ ኣይነበረክን ማለት ድዩ? መዓስ እሞ ረኺበሉ ታሲም? ኣነ ኣይሓዝኩን። ሓደ ዝመሰጠኒ ወዲ ግን ነይሩ። ዓቃ እዩ ሽሙ። ማራ እዩ ዝስሕበኒ። ኣብዚ ምስ ተኣሰርኩ ከውጽኣኒ ትጽቢት ነይሩኒ። ሕጂ ግን እንዴ፣ ኣነ ኸኣ ከምዚ ፈታዊ ነብሱ ወዲ ኣይፈቱን እየ። ከምዚ ከማኻ ህይወቱ ወፍዩ ጓል ዘድሕን ወዲ እየ ዝፈቱ። እቲ ሓደ ኸኣ ካቤል ዝበሃል መሳርሕትኻ ምሽ ነይርኪ? ያ፣ እሱ ከም ሓወይ እየ ዝርእዮ። ጥዑይ ሰብ እዩ። ነይብሎም ስም ኣይትዘክረለይ ሕጂ። ከም ባባ መታለልቲ ኮይኖም እዮም ዝስምዑኒ። ሕጂ ኸ ደኣ መን ኣብ ልብኺ ኣሎ? ፍሉጥ ኣነ ምሽ? ኪድ ደፋር። ሳሮን ጸጋመይቲ ኢዳ ሰዲዳ ቀስ ገይራ መንኩቡ ሃረመቶ። ኣብ ገጻ ፍሽኽታኣ በሪሁ ዝረኣየ ሴም ናይ መጥቃዕቲ ግዜ ከም ዝኣኸለትሉ ካብ ውሽጡ ደወል ምስ ሰምዐ ካብ ዝነበሮ ነብሱ ሓፍ ኣቢሉ ብብርኪ ሓንቲ ኢዱ ተደጊፉ ንጎኒ ናብኣ እንዳጠመተ፣ ናይ መወዳእታ ሓንቲ ሕቶ ክሓተኪ። ምስቲ ዓርክኺ ዝነበረ ኖርማል ዕርክነት እዩ ነይርኩም ማለት ድዩ? ማለተይሲ ከምዚ ዓሚቕ ፍቕሪ ኣይኮነን ምሽ? እወ፣ ከምኡታት እዩ። ብዙሕ እኮ ሻሂ ኣይሰትናን። ዝገርም እዩ። ንስኺ ትመስሊ ክሳብ ሕጂ ምስ ወዲ ኣይደቀስኩን ክትብልኒ ኣይተጸበኹን። ዋእ፣ መን ኣይደቀስኩን ኢልካ? ዋእ፣ ሕራይ ደቂስኪ ተኾንኪ ከኣ ንገርና። ወደይ ሓቅስ ምስ ዝኾነ ወዲ ደቂሰ ኣይፈልጥን እየ። መዓስ እሞ ኣርኪበሉ? ናትካ ክትነግረኒ ትኽእል? ኦይ፣ ኣነ ደኣ ብዙሕ፣ ብዙሕ፣ ብዙሕ። ሓንቲ ጓል ነይራ። ከናፍራ ክትፈትዎም መዓት እያ። ነቶም ትፈትዎም ከናፍራ ትህቦ ወዲ ድማ ጽቡቕ ጌራ ትፈልጦ ነይራ። እቲ ወዲ ሕጂ ምስኣ ኣሎ። ኣነ እየ እኮ እቲ ወዲ። እታ ጓል ድማ ንስኺ። ሴም ኣቕሪብዎ ዝጸንሐ ነብሱ ምሉእ ብምሉእ ድፋዕ ናይ ሳሮን ሰይሩ ክልተ ከናፍሩ ናብ ከናፍር ናይ ሳሮን ኣላገቦ። ሳሮን እቲ ኩሉ ዝነበረ ካብ ቁጽጽራ ወጻኢ እዩ። ኣብ ፈለማ ብሓይሊ ክትመልሶ እኮ እንተፈተነት ክልተ ግዜ ከናፍር ናይ ሴም ኣብ ከናፍራ ምስ ተጸግዑ ግን ዝነበረ ናይ ተጻራርነት ሓይላ ተሪፉ ዝውስኽ ዝነበረ ትርግታ ልባ ክትቆጻጸሮ ስለ ዘይከኣለት ነተን ክልተ ግዜ ዝደፈረኣ ከናፍር ናይ ሴም ባዕላ ተሳህለተን። መልሲ ናይ ሳሮን ኣብ ጽቡቕ ኩነታት ምንባሩ ዘስተውዓለ ሴም በእዳዉ ዝፋን ክብራ ዝዓቀበ ናይ ታሕቲ ክዳውንቲ ኣልዩ ብዙሕ ግዜ ዝዓቀበቶ ዘይተደፍረ ክፍሊ ኣካላታ ቀስ ኢሉ ክድህስስ ጀመረ። ካብዚ ንደሓር ዝነበረ ፍጻመ ፍጻመ ናይ ካልእ ዓለም ስለ ዝነበረ ሳሮን ድማ ካልእ ዓይነት ሰብ ተቐይራ ክትዋሳእ ጀመረት። ዓቃብ ገዛ ዳዊት ምስ ዳዊት እዩ ቀንዩ። ሜላት ድማ ካቢኤል ገዲፋቶ ክትከይድ ስለ ዘይትኽእል ምስኡ እያ ቀንያ። እቲ ዝነበረ ኣጋጣሚ ተጠቂማ ዝመቀረ ግዜ ምስ ካቢኤል ክተሕልፍ መደባት ናይታ ዝነበረታ ምሸት ሰሪዓ ንካቢኤል ክዳውንቱ ቀይራ ምሳኣ ክወጽእ ሕቶ ምስ ኣቕረበትሉ ካቢኤል ኣብ ሓሳባ ተሰማሚዑ። ሜላት ታክሲ ጸዊዓ ንካቢኤል ሒዛቶ ናብ ሓደ ጽቡቕ ሬስቶራንት ወሲዳ ቦታ መሪጻ ኮፍ ምስ በሉ ባዕላ ክተዕልሎ ጀመረት። ካፔ፣ እዚ ቦታ ፈቲኸዮ ዶ? እወ ፈትየዮ። ደስ ክብለካ ምሽ? ረኣዮ እሞ እዚ ብርሃን። ሜላት፣ ኣነ እኮ ይርእየን እየ። ኣይፈለጥክን ዲኺ? ክልተ ኣዕንተይ እኮ ስኢነ። እውይ፣ ሶሪ ካፔ፣ ብቻ ከይትሓዘለይ። ጸገም የለን። ሓደ መዓልቲ ነጊረኪ ነይረ። ክሳብ ሕጂ ኣብ ርእስኺ ብጥዑይ ኢኺ መዝጊብክኒ ዘለኺ። ክሳብ ጎደሎ ምዃነይ ትፈልጢ ጥራይ ኢኺ ድማ ምሳይ ክትህልዊ። ኣይትጋገ፣ ኣነ ኩሉ ግዜ ምሳኻ ክህሉ እየ ዝደሊ። ሜላ ሓፍተይ ግደፍዮ እሱ። ሓንቲ ዓባይ ነገር ክትገብርለይ ክልምነኪ። ሕራይ ጸገም የለን፣ ሕተተኒ። እዚ ዝሰምዖ ዘለኹ ሙዚቃ ላይፍ ድዩ ዝጻወት ዘሎ? እወ፣ ሓደ ሰብኣይ እዩ ዝጻወቶ ዘሎ። ኬድኪ እባ ኣፍቅድዮ፣ ሓንቲ ግዜ ክትጻወት ኣነ። ሜላት ኣየድገመቶን። ዘረብኡ ሰሚዓ ብድድ ኢላ ተሲኣ ናብቲ ማናጀር ደዊሉሉ ዝነበረ ቦታ ከይዳ ኩሉ ኣዕለለቶ። እቲ ማናጀር እውን ምስቲ ፒያኖ ዝጻወት ሰብኣይ ተረዳዲኡ ንካቢኤል ክጻወት ኣፍቀደሉ። ሜላት ተመሊሳ ሒዛቶ ናብቲ ፒያኖ ዝጻወት ዝነበረ ወዲ ወሲዳ ቦትኡ ኣትሓዘቶ። ካቢኤል ክጻወት ጀመረ። ዓይነ ስውር ምዃኑ ተመሪሑ ክኣቱን ክሕበርን ዝሰምዑ ኩሎም ኣብቲ ሬስቶራንት ዝነበሩ ሰባት በብሓደ እንዳተስኡ ገንዘብ ክጥቅዕሉ ጀመሩ። ካቢኤል ወዲኡ ክወርድ ከሎ ኣዝዩ ብዙሕ ገንዘብ ከም ዝተጠቅዖ ሜላት ነገረቶ። ጸልማት ኮይናቶ ዝነበረት ህይወቱ ክትበርህ ተፈለጦ። ተስፋ ቆሪጹ ዝነበረ ኣእምሮኡ ድማ ኣበራበሮ። ሰሪሑ ንነብሱ ክኢሉ ክነብር ከም ዝኽእል ድማ ባዕሉ ኣብታ ሰዓት ተረድአ። ኣምላኽ ኩሉ ግዜ ዘጻግመና ንረብሓና እዩ ትብል ቃል ወላዲቱ ደጋጊማ ኣብ ውሽጡ ኣድመጻ። መዓልታት ሓሊፉ ድሕሪ ክልተ ሰሙን ሮዛ ሓውያ ሶላና ሒዛታ ካብ ሕክምና ወፂአን ገዛ ምስ ከዳ ኩሉ ብዛዕባ ካብኤል ዘጋጠመ ሓደ ብሓደ ነገረታ። ሮዛ ንካብኤል ክትረኽቦ ደጋጊማ ቴሌፎን ደው ኢላ። ናይ ካብኤል ቴሌፎን ግን ኣይትሰርሕን ነይራ። ሮዛ ንካብኤል ክትረኽቦ ህንጥዩነት ከም ዝነበራ ዘስተውዓለት ሶልያና ሓቲታ ሓታቲታ ናይ ካብኤል ድሃይ ረኺባ ናብቲ ዝነበሮ ገዛ ወሰደታ። ኣብቲ ካብኤል ዝነበሮ ገዛ ምስ በጽሓ ማዕጾ ኳሕኳሓ። ሜላት ኣብ ካንሸሎ ሙዚቃ ወሊዓ ሃክቲ ክትጻወት ጸኒሓ ማዕጾ ክኳሕኳሕ ምስ ሰምዐት ከፊታ ክልተ ዘይትደልየን ሰባት ኣብ ቅድሚኣ ደው ኢለን ረኣየተን። ሮዛ ንሜላት ምስ ረኣየት ብሓንሳብ እዩ ደማ ፈሊሕዋ። ኣብ ፊታ ድማ ካብኤል ኮፍ ኢሉ ፒያኖ ክጻወት ኣማዕደወቶ። ስምዒታ ክትቆጻጸር ኣይከኣለትን። ክልቲኦም ተጠርኒፎም እዮም ኢላ ስለ ዝሓሰበት ሕርቃና ከይተቆጻጸረት ንሜላት ብኽሳዳ ሓኒቓ ሓዘታ። ሶላና ክትዓርቕ ፈቲና። ሮዛ ግን ብቐሊሉ ክትፍንዋ ኣይከኣለትን። ሜላት ሓንሳብ ኡይ ዝብል ድምፂ ምስ ኣውፀት ኣይቀጸለትን። ሶልያና ግን ደጋጊማ ኣወየት። ካብኤል ኣውያት ሰሚዑ ካብቲ ኮፍ ኢሉሉ ዝነበረ ሴዳ ተሲኡ ናብአን ክቐርብ ከሎ ናይቲ ዝነበሮ ብራንዳ ሓፂን ግንባሩ ሃሪሙ ኣውደቖ። ሮዛ ካብኤል ክወድቕ ምስ ረኣየት ንሜላት ፈንያ ብጉያ ናብ ካብኤል ከደት። ክሳዳ ተሓኒቓ ዝጸንሐት ሜላት ሮዛ ምስ ፈነወታ ብድሕሪት ርእሳ ኣብ ምድሪ ቤት ወደቐት። ሞገስን ኤልሳን ኣብ ካንሸሎ ገዛ ዳዊት ኮይኖም ኮፍ ኢሎም ኣብ ዓሚቕ ዕላል እዮም ነይሮም። ሞገስ እዩ ነቲ ዕላል ዝመርሖ። ኤልሳ ዓይነይ፣ ክትሓዊ ዘይትኽእሊ ዝነበርኪ ብምሕረት ኣምላኽን ብሓጎስ ዳዊትን ሓዊኺ። ዓለም ረኣያ። ግደፎ እባ፣ ኣብ ትሕቲ ኣምላኽ ከዓ ዳዊት ሓጊዝና ይበጃኻ። ናይ ብሓቂ ብዝሕለፍናዮ ጸገም ክዝክሮ ከለኹ ገርመኒ። ሕጂ ግን ኣጆኺ፣ እንኳዕ እሞ ሓወኺ፣ ሓቢርና ንዓለም ክንቃለሳ ኢና። ጸገም የለን። ሕጂ ዳ እንታይ ኸይንኸውን? ክልቴና ሰሪሕና እኮ ህይወትና ክንመርሕ ኢና። ኖ፣ ንስኺ ትሰርሕኒ ኢኺ። ኣነ ጥራይ እየ ዝሰርሕ። ኣነ ካባኺ ዝደልዮ በራውር ቆልዑ ጥራይ ክትወልድለ እየ ዝደሊ። ካልእ ኣይደልን እየ። ለይትን መዓልትን ባዕለይ ሰሪሐ ከኣልየኪ እየ። ኤልሳ እዛ ዘረባ ፈጺማ ኣይተዋሕጠትላን። ሞጎስ ኣብ ውላድ ዝነበሮ ህንጡይነት ሪኣ ውሽጣ ብፍርሒ ተበልዐ። ንሳ ኣይነገረቶን እምበር ክትወልድ ከም ዘይትኽእል ቀደም ዝተነግራ ሰብ እያ። ኣብ መንጎ ዕላሎም ዓቃ ዓው ኢሉ ሞጎስ ኢሉ ጸውዖ። ዳዊት ኩሉ ጉዳይ ክሳብ ዝውዳእ ኣብ ገዝኡ ተዓጺኡ ምስ መስተ ኮይኑ ክጽበ ቀኒዩ ኩሉ ጉዳይ ተፈራሪሙ ከም ዝተወድአ ምስ ፈለጠ ንዳንኤል ባዕሉ እዩ ደው ኢሉሉ። ዳንኤል ኣብ ዝጥዕሞ መጺኡ ጓሉ ክወስድ ከም ዝኽእል ንዳዊት ነገሮ። ዳዊት ጓሉ ምስ ተቐበለ ህይወት ዳንኤል ክሕልፍ ወሲኑ ሽጉጥ ሒዙ ንዓቃን ንሞጎስን ምስኡ ሒዝዎም ናብቲ ዳንኤል ዝሓበሮ ቦታ ተበገጸ። ኣብ መኪና እንዳኸዱ እንከለዉ ሞጎስ ክመጾ ዝኽእል ስለ ዝተረድኦ ንዳዊት ኣቐዲሙ እቲ ጌግኡ ዘይምንጋሩ ሕልንኡ ወቐሶ። ግን ሮማይ ዝግበር የለን። ኣብ ገዛ ዳንኤል ምስ በጽሑ ካብ መኪና ወሪዶም ንውሽጢ ኣተዉ። ዳዊት ነቲ ዝደለዮ ሰብ ኣይረኣዮን። ዳንኤል ኣብ ከባቢ ይጸንሖን ካልኦት ሰባት እዮም ነይሮም። ሴም ኣማዕድዩ ከም ዝመጹ ምስ ረኣዮም ከምቲ ዳንኤል ዝበሎ ገበረ። ሳሬቲ ኣለኺ ዶ? ንሳሮን ጸውዓ። ሳሮን ምስ መጸቶ ድማ ኣቦኣ ከም ዝመጸ ነገራ። ሳሮን ዋላ ትሰንብድ እምበር ኣቦኣ ናብኣ ምምጽኡ ዝተሰምዓ ዋላ ሓደ ነገር ኣይነበረን። ድሕሪታ ምስ ሴም ነብሳ ምልጋባ ኣብ ዘይትፈልጦ ዓለም ወሲዱ ካልእ ናይ ፍቕሪ ህይወት ኣርእዩ ሙሉእ ብሙሉእ ልባ ወኒን እዩ። ይትረፍ ዶ ካብ ሴም ተፈልያ ናብቲ ትጸልኦ ኣቦኣ ክትከይድ ዝመጸ ይምጻእ ዝሓየለ ይሓይል ካብ ሴም ክፈልያ ዝኽእል ሓይሊ ከም ዘየለ ባዕላ ደምዲማ እያ። ሴም ግድን ክትረኽብዮ የለኪ፣ ሽዑ ተደሊኺ ኣይደልዮን እየ ትብልዮ ኢሉ ሒዝዋ ንታሕቲ ወረደ። ዳዊት ጓሉ ብማዕዶ ክትመጽእ ምስ ረኣያ ካብቲ ኮፍ ኢሉሉ ዝነበረ ብድድ ኢሉ ተስዩ ናብ ሳሮን ጓሉ ጎየ። ሳሮን ግን ገጻ ጸዊጋ እያ ተጸበዮ ነይራ። ምስ ቀረባ ኣቦይ ኣይኮንካን ክትብሎ ተዳልያ ተጸበየቶ። ክቡራት ሰማዕቲ መበል 22 ዛንታይ መፍቀርኩን ኣብዚ ተዛዚማ ኣላ። ቀዳማይ ምዕራፍ ዛንታይ መፍቀርኩን እውን በዚ ተዛዚሙ ኣሎ። ካልኣይ ምዕራፍ ከ እንታይ ትሕዝቶኣ ካብ ዝመጽእ ዘሎ ቀዳም ድሕሪ ሰሙን ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ግምታትኩም ክትጽሕፉ ግን ክጽበ። ዳዊት ሳሮን ጓሉ ኣቦይ ኣይኮንካን ምስ በለቶ እንታይ ክብል? ጥልመት ናይ ሞጎስ ምስ ፈለጠኸ ንሞጎስ እንታይ ክፈርዶ? ሜላትን ካቢኤልንከ ብህይወት ይህልዉ ዶ? ዲናኸ ኣብ ልዕሊ ሮዚና ዝኾነ ውሳነ ክትወስድ ድያ? ዳንኤል ህይወቱ ከመይ ክቕጽል? ሮዛ ካብ ሕማም HIV ነጻ ዶ ትኸውን ወላስ ተለኪማ እያ? ሞጎስ ክቱር ናይ ውላድ ድሌት ኣለዎ። ኤልሳ ግን ክትወልድ ከም ዘይትኽእል ትፈልጥ እያ። እሱኸ እንታይ ክብላ? ህይወት ኤልሳን ሞጎስን እውን ከመይ ክቕጽል? እዝን ካልእን ኣብ ካልኣይ ምዕራፍ ክምለስ እዩ። ኩልና ግን ግምታትና ክንጽሕፍ ኣለና። ብሩኽ ቅነ፣ ጠጥዕሙ ንኹላትና።